ኦኬ፣ መርሓባ፣ መርሓባ፣ ሰላም፣ ሰላም፣ ሰላም ንኩልኹም። ክቡራት ኣጋይሽና፣ ከምኡ እውን ኩልኹም ኣብዚ ናይ ዙም ምሳና ዘለኹም ይኹን እቶም ብፌስቡክ ኩሉ ግዜ ትከታተሉና፣ እንኳዕ ብደሓን መጻእኩም። ሎሚ እውን ከምቲ ልሙድ እቲ ሰሙናዊ ሰሚናርና ክንጅምር ኢና ማለት እዩ። ብፍላይ ሎም መዓልቲ ነቲ ናይ 25 ሕዳር ዓለም ለኻዊ መዓልቲ ንምጥፋእ ዘቤታዊ ዓመፅ ካብ ልዕሊ ደቂ ኣንስትዮ ዝብል፣ ዓሚ እውን ከምዚ እዋን እዚ ኣጋይሽና ኮይነን ምሳና ነይረን ክልቲኤን ኣሓትና ዘውዲ ተስፋ ማርያም ከምኡ እውን ኣልጋነሽ ገብረ፣ እንኳዕ ብደሓን መጻእክን። ብዝያዳ ነዚ መዓልቲ እዚ ኣገዳስነቱ ብምርኣይ እቲ ዘተ ንሓባራዊ ንቕሓት እውን ምስቲ ነካይዶ ኩሉ ፖለቲካዊ እቲ ሕብረተሰብኣዊ ጉዳያት ከማን ብፍላይ ንደቂ ኣንስትዮ ተን ፍርቂ ኣካል ሕብረተሰብና ንዐን ዝምልከት መዓልቲ ስለ ዝኾነ ብዝድምቕ ዝበለ ነዚ ጉዳይ እዚ ከዓ ሎም መዓልቲ ክንዘራረበሉን ክንማየጠሉን ከነምሲ ኢና። تفضل أستاذ ناصر للترحيب. أهلا وسهلا فيكم، أيها الحضور الكريم اللي بتتابعونا بزوم وعن طريق الوسائل الأخرى كالفيسبوك، ونرحب بضيفاتنا اليوم الأخوات زودي وألقانش اللي راح يتكلموا عن العنف المنزلي وكيفية محاربة هذا العنف المنزلي. ولو تذكروا قبل سنة، اللي هو كل سنة يوم 25 نوفمبر، وأيضا كنا عزمناهم أو كنا خليناهم يشتركوا. فاليوم حيكون أيضا العنوان حول محاربة العنف المنزلي ضد النساء. تفضل. شكرا أستاذ ناصر. ኦኬ፣ እምበኣር ኣጋይሽና ሓፍትና ዘውዲ ከምኡ እውን ኣልጋነሽ፣ ዕድሜና ኣኽቢርክን ኣብዚ ናይ ሎሚ ምሸት ሰሚናር ምሳና ክተምስያ ፍቓደኛታት ምዃንክን ብሽመይን ብሽም ኩሎም እቶም ብጾተይ ኣብ ምምሕዳር ነመስግነክን። ብዙሕ ምልላይ እውን ዘድልየን ኮይኑ ኣይረኣየንን። ኣነ ቅድሚ ሕጂ ምሳና ተሳቲፈን ተላልየን ስለ ዝነበራ ብቐጥታ ኣብቲ ትሕዝቶ ናይቲ ሒዘንኦ ቀሪበን ዘለዋ ክንኣቱ ኢና። ኣቐዲመ ግን እንኳዕ ደሓን መጻእክን እብል። تفضل أبو ناصر. نرحب بالأخوات زودي وألقانش باسمي وباسم إدارة حوار لوعي مشترك. نرحب بكم بهذا المنبر. وأعتقد لأنه قبل كده برضو كان حضروا معانا الأخوات زودي وألقانش، ما يحتاج لتعريف كثير، فراح ندخل مباشرة في الموضوع. ቅድሚ እቲ ጉዳይ ምእታውና ኣሕዋት ዘውድን ኣልጋነሽን ብዓረብኛ ክትርጉሞ ስለ ዝኾንኩ ኣሕፅር ኣሕፅር ኣቢልክን ከርክበሉ። ኦኬ። ዕድል ትብሎ። እቲ ዕድል ናባኽን ክገድፎ እየ። መንክን ትጀምር፣ ብኸመይ ትገብርኦ ንስኻትክን በቲ ኣሬንጅ ጌርክንኦ ዘለኽን ብኡ መሰረት ትኸዳ። ከምዚ ዝበሎ ድማ ነቲ ናይ ምትርጓም ኣብ መንጎ ዕድል እናሃብክን ክንቅፅል። تفضلي ዘውዲ ወይ ከዓ ኣልጋነሽ ሓድር። ጀምሪ። Thank you። የቐንየለይ። ኣልጋ ጀምሪ። ሰላም ንኩልኻትኩም ኣብዚ ዘለኹም፣ ሰላም ንኩልኻትክን ኣብዚ ዘለኽን ብሓበራ ማለት እዩ። ብካልእ ከዓ ብፌስቡክን ብካልእን ትከታተሉ ዘለኹም ትከታተላ ዘላን፣ የቐንየልና። መጀመርታ የቐንየልና። ነዚ ጉዳይ ጉዳይና እዩ፣ ናይ ሓባራዊ ቃልስና እዩ፣ ናይ ሓባራዊ ሽግርና እዩ ብምባል ማሕበራዊ ሽግርና እውን ባዕልና ጥራሕ ኢና ተዘራሪብና ክንፈትሖ ኣለና ዝብል ተሲእኹም ንሓባራዊ ንቕሓት፣ ንቕሓት ናይ ሕብረተሰብ ኣገዳሲ ስለ ዝኾነ፣ ጽሩይ ፖለቲካ ንክህልወካ ወይ ድማ ሓደ ምዕቡል ፖለቲካ ንክህልወካ ንቑሕ ሕብረተሰብ ክህልወካ ኣለዎ። እዚ ከዓኒ ሓደ ካብቲ ንቕሓት ናይ ሕብረተሰብ ዘገድስ እዩ። ንመደብኩም የቐንየልና ይብል። ይከታተለኩም ኣነ ብዙሕ ግዜ። ንምትርጓም ከዓ የቐንየልና ክቡር ሓውና ማለት እዩ። እቲ ካልእ ኣካል ሕብረተሰብና ከማን ክሰምዖ ስለ ዘለዎ ብጣዕሚ ንሕጎስ። ናይ ሎም ምሸት كترجم معلش. الأخت ألقانش تقول: نرحب بالحضور الكريم اللي يتابعونا عن طريق الزوم أو عبر الوسائل الأخرى، وتشكر أيضا حوار لوعي مشترك لاستضافتهم لنا، وطبعا الموضوع اللي راح نتحدث فيه اليوم هو ما يهم الكل، المجتمع كله، ومحاربة هذه المسألة أو النضال ضدها إنه حيكون عمل مشترك. ቀጽሊ። ናይ ሎሚ ምሸት ሒዝና መፂና ዘለና ቀጥታ ኣብቲ ጉዳይና ክንኣቱ ምእንቲ እቲ ዘቤታዊ ፅቕጠት ዝብል እዩ። እቲ ዘቤታዊ ፅቕጠት ንኩላህና ዳርጋ ፍሉጥ እዩ ማለት እዩ። እቲ ከም ዓመፅ ክንብሎ ንኽእል፣ ከም ፅቕጠት፣ ከም ግፍዒ፣ ዝተፈላለየ ኣስማት ክንህቦ ንኽእል። ግን እቲ ዘቤታዊ ፅቕጠት ካበይ ይመፅእ እንተ ደኣ ኢልና፣ ኣብቲ ገዛኻ፣ ኣብ ውሽጢ ገዛኻ ዝመፅእ ጉዳይ እዩ። ኣብ ውሽጢ ሓንቲ መስኮት ዘለዋ ወይ ፊንስትራ ዘለዋ ገዛ፣ ማዕፆ ዘለዋ ገዛ ኣብኡ ዝርከብ እዩ። ሕጂ ብጌጋ ንኸይንርድኦ ኣብ መንጎ ሰብኣይን ሰበይትን ዝርከብ ሽግር ጥራሕ ጌርና ክንርድኦ የብልናን። እዚ ዘቤታዊ ፅቕጠት ካብ ንእሽቶኻ ኣትሒዙ ዝመፅእ ኣብ ርእሴኻ ፀኒሑ፣ ሕራይ ቁሉዕ ንኽትከውን ዕድላት ዝህበካ ወይ ድማ ነቲ ፅቕጠት ዕድል ንኽትህቦ ዝያዳ ቁሩብ ዝገብረካ ነገራት እዩ ማለት እዩ። እዚ ካብ ኣተዓባብያ ናይቲ ሕብረተሰብና ክርአ ዘለዎ እዩ። እቲ ህፃንነታ ማለት እዩ። ካብ ህፃንነታ ነታ ጓል ኣንስተይቲ ማለት እዩ። فالحديث اليوم راح يكون عن العنف المنزلي، أو قد نسميهم بتسميات كثيرة ومتعددة جدا، إنه مشاكل أسرية أو العنف الأسري، فهو متعدد. دائما الناس تعتقد إنه العنف المنزلي يعني المشكلة بين الزوج والزوجة أو بين الأب والأم في بيت اللي عايشين فيه، ولكن العنف هذا ليس فقط بين الأم والأب أو بين الرجل وامرأة، إنما متعدد جدا. وبالنسبة للنساء، هذا العنف أو هذه المشاكل تبدأ أيضا من خلال التربية، وهي صغيرة البنت تربى عليه، فتأخذ عليه معناتها. ቀጽሊ። ስለ ዝኾነ ከዓኒ ካብቲ ኣብቲ ሕብረተሰብና ዘሎ እቲ ድሑር ባህልታትና ንዕኡ እንወግደሉ ንምዕብልና ንማዕርነት ናይ ደቂ ኣንስትዮ ጥራሕ ዘይኮነሲ ማዕርነት ናይ ሕብረተሰብ፣ ንሰላም ናይ ሕብረተሰብ፣ ንህድኣት ናይ ሕብረተሰብ እንገብረሉ ወይ ድማ እንወስደሉ መንገድታት ንርኢ ኣለና ማለት እዩ። እዚ ስለ ዝኾነ እዛ ዕለት 25 ዓገብ ግፍዒ ኣብ ልዕሊ ደቂ ኣንስትዮ እያ ትብል። ሓፈሽኡ ግፍዒ ዓዲ ይብሉን፣ ቦታ ይብሉን፣ ሕብሪ ይብሉን፣ መልክዕ የብሉን፣ ሃይማኖት የብሉን፣ ገለ ይብሉን። ግፍዒ ግፍዒ እዩ፣ ኣብ ዝኾነ ቦታ ዝርከብ እዩ። ዓገብ ክንብል ከለና ሕጂ ናህና ጥራሕ ወይ ብዛዕባና ጥራሕ ንዛረብ ዘለና ከማን ክስማዕ የብሉን። እንታይ ደኣ እዚ ጉዳይ እዚ ኣብ ሙሉእ ሕብረተሰብ ናይ ዓለም ኣሸጊሩ ዘሎ እዩ። ኣብ ሙሉእ ዝኾነ ዝረኣኸያ፣ ኣብ ጎንኻ ዝረኣኸያ፣ ኣብ ጎረቤትካ ድዩ ኣብ ከባቢኻ ድዩ ገለ ዝሰማዕካያ ዝረዳእካያ፣ እዚ ዓገብ ክትብል ኣለካ፣ ክትተሓባበር ክትፍትን ኣለካ ማለት እዩ። ቀዳማይ ናይ ሓባር ቃልሲ ወይ ናይ ሓባር ህይወት ምዃኑ ክንርዳእ ኣለና ማለት እዩ። وأيضا من ضمن الأشياء اللي بتحكي عنها الأخت ألقانش هو هذا إنه مسألة محاربة العادات البالية والقديمة والمتأخرة من مهام كلنا، لأنه المشكلة اللي تتعرض لها النساء هي متعددة جدا يعني، وما عندها مثلا، ما بتفرق بين لون وبين دين وبين أيضا سن، فمتعددة من كل النواحي. ومحاربة هذه المسألة أو هذا العنف هو عمل مشترك للكل، ليس فقط متروك للنساء. فيوم 25 نوفمبر، اللي هو يوم لمحاربة العنف المنزلي أو العنف ضد النساء، يعني الكل، وليس فئة معينة في المجتمع. ቀጽሊ። ሕጂ ኣነ ከሕፅረ እየ፣ መቃቂልና ኣለና። ከመይ ጌርካ ትፈልጦ፣ እንታይ እቲ ሳዕቤናቱ፣ እንታይ ከመይ ጌርካ ከዓ ትፈትሖ፣ ከመይ ከን ሓደ ልስሉስ ማለት ሲ ሓደ ርቱብ ዝኾነ ናብራ ክትነብር ዝብል ሓደ ገለ መምርሒታት፣ ገለ ነጥብታት ሒዝና ኣለና። ቅድሚኡ ግን ንዘውዲ ሓፍተይ ገባኤ ክምልኣሉ። ዘውዲ ንዓኺ። ሰላም ሰላም ክቡራት ኣሓት፣ ክቡራት ኣሕዋት፣ ነዚ ዕድመ ዝገበርኩምና ንካልኣይ ግዜ ብጣዕሚ የመስግን። እቲ ሓንቲ ዝርድኣኒ ዘሎ እዚ መዓልቲ እዚ ወይ ጉዳይ ደቂ ኣንስትዮ ጉዳይ ሕብረተሰብ ከም ምዃኑ ኣልጋነሽ እውን ኣስሚራትሉ ነይራ። ብጣዕሚ እየ ዘመስግነኩም። እቲ ቀንዲ ኣነ ክብሎ ደልየ ዘለኹ ኣብቲ ናይ ደቂ ኣንስትዮ ኢልና ንወፆ ወይ ጉዳይ ደቂ ኣንስትዮ ኢልና ንወፆ ጉዳይ ሕብረተሰብ ኮይኑ ክኸይድ ወይ እቲ ተኣሽሙ እቲ ዕለት ኣኽቢርና ጥራሕ ምምፃእ ዘይኮነሲ እዚ ናይ መዓልታዊ ስራሕና ወይ ኣብ መዓልታዊ ህይወትና ኢንተግሬት ጌርና ወይ ኤክሰርሳይዝ ክንገብሮ ወይ ክነስተውዕለሉ ዘሎ ጉዳይ እዩ። ዝኾነ ፍትሒ ንኩላትና ዝቃዕ ዘድልየና እቲ ንኩላትና ማዕረ ኣብ ቅድሚ ሕጊ ኩላትና ማዕረ ኣብ ቅድሚ ፍትሒ ኩላትና ማዕረ ስለ ዝኾንና ናይ ሕብረተሰብ ተኣሽሙ ኢልና ኣለና። ሕጂ እዚ 25 ኖቬምበር ኣመፃፅኡ ቅድሚ ሕጂ እውን ገሊፅናዮ ነርና። ኣብቲ ናይ ኢንተርናሽናል ክስታያት እውን ኢንፎርሜሽን ኢንተርኔት ሕጂ ብቐሊሉ ተላልያ እታ ዕለት ከይድካ ዳይሬክት ምርኣዩ ሓድሽ ሓድሽ እውን ሓደሽቲ ዓመፃት እውን ይውስኾ ኣሎ። እዚ ሳይበር ክሪሚናሊቲ ይኹን ዝተፈላለየ ተኣሽሙታት ዝመፅእ ኣሎ። ንዓና ዳይሬክት ኮንሰርን ዝገብረና ከዓኒ ንስደተኛታት ደቂ ኣንስትዮ ከማን ኣሎ። ብዝያዳ ተኣሽሙ ዝተቃላዕና ስለ ዝኾንና ንሓደጋ፣ ንዓመፅ፣ ንጎንፂ እቲ ህይወት ኢኹም ዝገብሮ ማለት እቲ ናትና ሲትዌሽን ኢኹም ዝገብሮ እቲ ዘለናዮ ሃዋህው። ሕጂ ዕድል ሃብዮ ዘውዲ ከይነውሖ ናቱ። ሶሪ ሶሪ፣ ውይ ረሲዐዮ እንዴ። ተረዲእኒ፣ ችግር የለን። المهم الأخت زودي أيضا ترحب بالكل وتشكر حوار وعي مشترك لاستضافتهم لنا، وكالعادة وتشكر أيضا أنه هذه المرة الثانية قاعد يستضيفوهم. ويعني تؤكد على كلام القانش إنه مشكلة العنف المنزلي أو domestic violence بما يسمى ليس هو فقط موجه ضد النساء، إنما هي مشكلة اجتماعية، مشكلة المجتمع يعني. فالمفروض نحن المسألة هذه تكون زي ما قالت integrated في عملنا اليومي، في تفكيرنا اليومي، إنه كيف نقدر يعني كيف نقدر نطلع من المشكلة دي بحيث المجتمع يكون في أمان وسلام. وأيضا تقول إنه هذه المسألة اليوم عاوزة تشرح أكثر لأنه النساء اللاجئات يتعرضون أكثر وأكثر، لأنه قاعد نتابع وكل يوم يعني نكتشف إنه مشكلة جديدة. يعني مثلا زمان كان بالضرب، أنا قاعد أضيف فيها زيادة، إنه اليوم حتى السايبر فايلنس زي ما سمته، إنه المشاكل عن طريق الوسائل الاجتماعية هذه. فالمشكلة تعددت، الوسائل تعددت في كيفية إيصال العنف ضد النساء. ቀጽሊ يا حفنة. ዝረሳዕኩ። ሕጂ ኣብቲ ቀንዲ ንዓና ዘገድሰና እቲ ሓፈሻዊ ስእሊ እንድሕር ሒዝና ከይድና ሆምወርክ ሒዝና ኢና ክንኣቱ። ንምንታይ ዓመት ዓመት ከም በርስደይ ዝመፅእ ዕለታት ክኸውን የብሉን። ንኩላተን እንደገና ኣስሚረ ክስታይ ክገብሮ ዝደሊ 8 ማርች ኣሎ፣ ዝተፈላለየ መዓልትታት ኣሎ ንደቂ ኣንስትዮ ተባሂሉ ክስታይ ዝኸይድ። ግን እዚ ናይ ዓመታዊ ስራሕ እዩ። እቲ ማዕርነትካ ምስ ተረጋግፅ ወይ ሰላማዊ ህይወት ምስ ትነብር ወይ ናብኡ ገፅካ ንክትከይድ ዝሕግዘካ መስርሕ እዩ ማለት እዩ። ኤክሰርሳይዝ መዓልታዊ እናመዓራረና ክንከይድ። እዚኦም ካብ 50ታት ኣትሒዞም ኣንስቶር ዝገበርዎ ማለት ዘፅደቕዎ ሕግታት ስጋዕ ሕጂ 100 ካብ 100 ኣይተስተኻኸለን። ኣብ ስዊዘርላንድ ዝተፈላለየ ክስታያት ኣሎ። ኣብ ግብሪ ክስታይ ክንገብሮ ኢና። ጌና ዝቃለሳሉ ተኣሽሙታት ኣሎ፣ ነጥብታት ኣሎ። ወላ እቲ ዓንዲ ሕጊ ሰፊሩ ከሎ እቲ መሰል፣ እዚ ከዓኒ እቲ ንቕሓት ናይ ሕብረተሰብ እዩ ንብሎ። ብዙሕ ስዒሮሞ እንድዮም። ንዓና ከዓኒ ኣብዚ 30 ዓመት ብዙሕ ኣየጥረናን። እቲ ኮሚኒቲ ኢዞሌት ኮይኑ እዩ ዝነብር ዘሎ። ኣብ ሓደ ተኣሽሙ፣ ኣብ ሓደ ኢንተርፐራንት ቀፅል ተርጉማ እሞኒ ክምለሰካ። المهم، فنحن اللي يهمنا مش إنه يوم 25 سنة زي ما قالت كأنه عيد ميلاد سنوي نحتفل به، وإلا المفروض يكون العمل فيه بشكل يومي، لأنه التعرض للمشاكل هو يومي وليس سنوي. مثلا عندنا الاحتفالات السنوية ك8 مارس يوم النساء، جيد، لكن إذا رأينا حتى في بلد اللي هي بتعيش فيه، إنه ما زال في سويسرلاند مثلا إنه في تقدم، ولكن ما زال في أشياء المفروض يعملوا فيها. فخلال هال30 سنة نحن مثلا ما شاهدنا كثير تطور في قصة مسألة العنف المنزلي، إنه ما زال موجود وما زال يحتاج لعمل أكثر. قد سلم. ሕራይ፣ ያኒ እቲ ስቶፕ ቪዮለንስ ኤገንስት ውመን ዝብል ብኢንተርናሽናል ደረጃ ክስታይ ገይሩ ዘሎ መሰል ደቂ ኣንስትዮ ከም ምስ ሂውማን ራይት 25 ጀሚሩ ስጋዕ ዕለት 10 ስጋዕ ፅባሕ ሓደ ሓደ መዓልቲ ዝብዕል ተኣሽሙታት እዩ፣ ዝተፈላለየ ዕለታት። ሕጂ ብናይ ደቂ ኣንስትዮ ጀሚሩ ዕለት 25፣ እሱ እንታይ ክግበር ከሎ ኣብኡ ኣሎ ኣብቲ ዓንቀፃት፣ ዝተፈላለየ ዓመፅ ካብ ንእሽትለይ ስጋዕ ዓብዪ ማለት እዩ። እቲ ዓመፅ ኢሎም ፅሒፎሞ ዘለዉ እቲ ቀዳማይ ምህራም፣ ምድሃል፣ ስጋዕ ምቕታል ዝኸይድ እዩ ማለት እዩ። እቲ ካልኣይ ከዓኒ ከምዚ ብዘይ ድሌታ ሴክሹዋል ኣቢዩዝ ይኹን፣ ዘይደለየቶ ነገር ክትወላ ሰበይትኻ ትኹን ዝተፈላለየ ክስታያት ኣሎ፣ ከተረጋግፅ ኣለካ ብንፁር። እቲ ጓል ኣንስተይቲ ሕራይ ክትብል ኣለዋ ንዝኾነ ስቕ እንተኢላ ኖ ማለት እዩ፣ እምቢ ማለት እዩ፣ ኣይፈተወትን ማለት እዩ። ሕጂ ከተረጋግፅ ኣለካ። ሕጂ እዚ ዘይምርድዳእ ኣብቲ ሕጂ ሕብረተሰብና ዘሎ እቲ መሰልካ እቲ ግቡእካ ዝተፈላለየ ስቴፕ ክስታያት ስለ ዘሎ እቲ ሕጊ ናይቲ ትነብሮ ዘለካ ሃገር ወይ እቲ መሰል ክንፈልጦ ይግብኣና። ኩላትና ኣወዳትና ኣዋልድና ኣብ ሓደጋ ንካይንወድቕ ኣብቲ ንነብረሉ ዘለና ሃገራት፣ እተን ካልኦት ዓመፅ ከዓኒ ድሒረ ክስታይ ክገብረልካ እየ፣ ኣብ ምትርጓምካ እየ ከብደካ። أوكي، المهم، يعني، أوقفوا العنف ضد النساء، هو يوم عالمي يبدأ من يوم 25 نوفمبر، وممكن كل يحتفلوا فيه لمختلف الأشياء. من ضمن الأسباب اللي يعتبر اللي هو عنف ضد المرأة، ممكن اللي نعرفه أكثر الضرب المباشر، يعني، أو العنف الجسدي. ولكن أوجه العنف قد تتعدد، كثيرة هي جدا. من ضمنها مثلا ذكرت الأخت إنه العنف الجنسي، بما معناه حتى لو كانت المرأة زوجتك، إذا مثلا عندها إشكالية وقالت لك: "لا، اليوم ما أقدر أنام معك"، إنه ما تجبرها. فالمفروض نعرف نحن في البلدان اللي عايشين فيه شو هي القوانين اللي تصون هذه المسألة، شنو هي القوانين اللي موجودة، وشنو هي الحقوق. فمعرفة القوانين والحقوق قد تساعدنا حتى لا نرتكب هالأخطاء. قد سلم. እወ፣ ኣብቲ ካልኣይ፣ ኣብቲ ሳልሳይ ማለት እዩ፣ ብዘይ ድሌታ ከተስርሓ ኩን ብዘይ ድሌታ ዓፂኻ ስክሌቨሪ ማለት እዩ። ወላ እዚ ናይ ምንዝርና ብገንዘብ ክሳይ ጌርካ ከተስርሓ ኩን ብዘይ ድሌታ ዝግበር ኩሉ ነገራት ማለት እዩ። መሰል ኣለዎ እንዲ ሰብ ድላይ ክኸውን፣ ግን ኣብ ሓደ ሓደ ተኣሽሙታት እቲ መሰል ናይ ጓል ኣንስተይቲ ኣብ ብዙሕ ቦታታት ተጋሂሱ ስለ ዘሎ እዩ ተፃሒፉ ዘሎ ማለት እዩ። ከም ስክሌቭ፣ ከም ባርያ ማለት እዩ። ብዘይ ዓስቢ ዝኾነ ነገር ኣብ ልዕሊ እታ ጓል ኣንስተይቲ ወይ ብዘይ ድሌታ ወይ ከዓኒ ንረብሓ ንገንዘብ ኢልካ ደቂ ኣንስትዮ ምጭዋይ። እዚ ካብቲ ኣሽሙ ኣብቲ ሳልሳይ ፖይንት ክስታይ ገይሮሞ ዘለዉ። ካልኣይ ኣብሌሽን ናይ ተኣሽሙ ሚቲሌሽን ናይ ደቂ ኣንስትዮ እዚ ምኽንሻብ ኣብ ልዕሊ ጓል ኣንስተይቲ ገበን እዩ። እዚ ሓደ ካብቲ ኣብቲ ራብዓይ ፖዚሽን ገይሮሞ ዘለዉ እዩ። ካልኣይ ነገር ኣብቲ ሕጂ እትዮሞ ዘለዉ ኣብቲ ናይ መጨረሻ ከዓኒ እዚ ናይ ሳይበር ክሪሚናሊቲ፣ ምፍርራሕ ይኹን ወይ ሓደ ነገር ክስታይ ሒዝካላ ብዘይ ድሌታ ስእሊ ክትሕዘላ ከለኻ ወይ እቲ ዝተፈላለየ ዓይነት ኣብ ውሽጢ ገዛኣ፣ እዚ ሕጂ ንኩሉ እዚ ዓመፅ እዚ ኣብ ሓደ ትፈልጦ ሰብ እዩ ክሳይ ኣቢዩዝ ዝገብረካ፣ ኣብ ሓደ ዶሜስቲክ ቫዮለንስ ዝበሃል ዓንኬል ዝኣተወ ማለት እዩ። እቲ ካልእ ክስታይ ዘይኮነስ ኣብ ውሽጢ ገዛኻ ኣብቲ ብሰላም ክትነብረሉ ዝግብኣካ ቦታ፣ እንተ ብቴሌፎን ድዩ፣ እንተ ብሳይበር ድዩ፣ እንተ ብስድራኻ ድዩ፣ ብዝተፈላለየ ዓይነት ኣብ ልዕሊ ጓል ኣንስተይቲ ዝወርድ ዓመፅ ማለት እዩ። ብኡ ኢና ከዓኒ እዚ ዶሜስቲክ ቫዮለንስ ዝበሃል። يا، زي ما قلنا إنه العنف ضد النساء يتعدد كثير جدا يعني، ومن ضمن الأشياء مش فقط عملية استخدام العنف الجسدي، وأيضا عملية مثلا بدون ما تقبل هي، بدون رغبتها، إنه تخليها تعمل وتشتغل لساعات كثيرة جدا وبدون ما تدفع لها يعني. فمن ضمن الأشياء يعني استخدام النساء مثلا، مجواي بالعربي إيش حتكون عملية، أمينة؟ كيدنابينج. أوكي. كيدناب بالضبط. To kidnap the woman بدون ما هي تكون عايزة. بعدين عملية استخدام، شو اسمه أيضا، السايبر بروبلم اللي قالت له مثلا إنه صور بتاع النساء مثلا تعمله في السوشيال ميديا أو تهديد بالتلفون أو تهديد بطرق أخرى عن طريق السايبر أو عن طريق الوسائل الاجتماعية. هذا من الأشياء الجديدة اللي تعتبر أيضا هي عنف ضد النساء. وأيضا قصة، شو اسمه، ምኽንሻብ بالعربي أمينو؟ تطهير. تطهير. الختان. أو الختان. الختان، صح. بالضبط. الختان اليوم في كثير من الدول الأوروبية ختان النساء يعتبر جريمة قانونية. هذا أيضا يعتبر من ضمن المشاكل اللي تتعرض له النساء. فكثير من الأشياء ممكن في داخل بيتها تتعرض له المرأة، يعتبر أيضا من العنف، وهذا بدون رغبتها، بدون إرادتها. ቀጽሊ። ሕራይ፣ ሕጂ እዚ ኢዞሌሽን፣ እቲ ናይ ደቂ ኣንስትዮ ካብቲ ናይ ዝተፈላለየ ዓይነት፣ እንድሕር ደኣ ንበይነን ኮይነን፣ እቲ ኢዞሌሽን ከጥቅዓካ ዝኽእል እንድሕር ዘይትሰርሕ ኮንካ፣ ወይ ኣብ ትሕቲ ሰብኣይካ እንተኾንካ፣ ወይ ትሕቲ ስድራ እንተኾንካ፣ እዚ ናይ ኢዞሌሽን መዓስ ክስታይ ተኣሽሙ ኣቢልናሉ፣ ኣብ ናይ ኮቪድ ውሸባ ዝነበረሉ እዋን፣ ሕጂ ዳርጋ ብዕጽፊ እዩ ተኣሽሙ ኮይኑ፣ ተጋዲዱ። እቲ ቪዮለንስ፣ ናይ ዶሜስቲክ ቪዮለንስ ማለት እዩ። እቲ ሰብኣይን ሰበይትን፣ እቶም ቆልዓ ሰበይቲ፣ እዚ ከስምረሉ ዝደሊ ብኤርትራውያን ጥራሕ ኣይኮነን፣ ብዓለም ደረጃ እየ ዝብለካ ዘለኹ። ሕጂ ዝብለኩም ዘሎ ቅሬታ ንዓኻ ጥራሕ ገብር ስለ ዘለኹ፣ እቲ ቪዮለንስ ስለ ዝተባዝሐ፣ ንዕኡ ከመይ ጌርና ንኣልዮ ወይ ከመይ ጌርና ነለልዮ ዝብል፣ ማሕበር ደቂ ኣንስትዮ ስዊዘርላንድ ኣብ ዝነብረሉ ዘለና ሃገራት መለክዒ ናይቲ እንታይ እዩ፣ ከመይ ጌርና ነለልዮ፣ ወላ ባና እንተዘይወሪዱ፣ ከምኡ ዝወርዳ ጎረቤትካ ኹን ሓብትኻ ኹን ወይ ዘይንቡር ነገር ክትርኢ ከለኻ፣ እንድሕር ኩሉ ሰብ ከለልዮ ክኽእል ኣለዎ። ንሓደጋ ዘውድቐካ ነገር ናይ ሕብረተሰብ እንድሕር ደኣ ተፋሊጡ ጸኒሑ፣ ክብድሆ ክእል እዩ ኢልና ስለ ዝሓሰብና፣ ካብ ፈረንሳይ ናብ ትግርኛ ሓንቲ ንእሽለይ ፋሲኩል፣ ንእሽለይ ፕላምፍሌት ክስታይ ቀሪብና ኣለና። ኣብዚ ክስታይ ከነውፅኣልኩም ኢና። እቲ ዝተፈላለየ ምዕሩይ ርክብ ምስ ብፃይካ፣ ምስ በዓል ቤትካ ኹን ምስ ዓርክኻ፣ ወይ እንድሕር ደኣኒ ናይ ፀቓጥን ተፀቃጥን፣ ወይ እንድሕር ደኣኒ ናብ ሓደጋ ዝኸይድ ፅምዶ እንድሕር ርኢኻ፣ ካይገበለ ከሎ ከመይ ጌርካ ትፈትሖ ዝብል፣ እዚኣ ነልጋንሽ ሓፍተይ ክህባ እየ፣ ዝያዳ ክትገልፃ እቲ ተኣሽሙ ክወፅእ እዩ። የቐንየለይ። Yes. الأخت زودي بتزيد زيادة إنه مسألة عزل النساء أو انعزال النساء قد يكون عزلها من قبل زوجها أو بطرق أخرى. ومسألة عزل النساء أو انعزالهم يعني ظهر كثير أيام كان في كوفيد 19، فوقتها المشاكل اللي تتعرض له المرأة، بالذات العنف ضد المرأة، زاد بكثير جدا يعني، وهذا يعني ظهر في كثير من الحالات. وبالتالي مسألة كيف نتعرف على هذه المشاكل، كيف نساعد في عدم تعرض المرأة. ففي، أعتقد من فرنسا قالت إنه هم مجهزين زي كتيب صغير إنه يشرح مسائل كثيرة جدا بما يتعلق بالعنف المنزلي أو العنف ضد المرأة، حتى إنه العلاقة بين زوج وزوجة أو بين امرأة وصديقها كيف تكون يعني، فإيش هو الأحسن، كيف تتفادى استخدام العنف. فالأمور هذا مجهزينها وإن شاء الله حنوريكم لها، وتترك المجال للأخت ألقانيش أعتقد. ይስማዕ ክህሉ ተስፋ ገብር፣ ይስማዕ ክህሉ ተስፋ ገብር። የቐንየለይ፣ ኣድኪምናካ፣ ማይ ከኣ ስተ ኢኻ። ሎም መዓልቲ ኣጋጣሚ ኩኑ፣ ሎም መዓልቲ መዓልቲ ኣንቲ ኮረፕሽን እዩ፣ ኢንተርናሽናል። ኩለን እተን 16 መዓልትታት ኣስማት ሂቦመን እዮም። እቲ ዝያዳ ዘገደሰና፣ ብጣዕሚ ከማን የቐንየልና ንብለኩም፣ መደምደምታ ጽባሕ እዩ። ናይ ሰብኣዊ መሰል መዓልቲ እዩ ጽባሕ። እዚ ናይ ዝግበረሉ መጨረሽታ መዓልቲ እዩ። ኣብ ሙሉእ ዓለምና ከማን ብሰንኪ እዚ ናይ ኣምነስቲ ኢንተርናሽናል ዘብላ ሰላማዊ ሰልፍታት ይጽውዓ እየን ማለት እዩ። ንሕና ብዙሕ ስለ ዘይንከታተሎ ኣብ ሰላማዊ ሰልፍታት ኣይንጽንበርን። የቐንየልና ስዊዝ ግን ክጽንበርዎ እዮም። ሓደ ካብቲ ምልክታት እዩ። ንቅድሚት ገጽና ንኸይድ ከም ዘለና፣ ንርድኦ ከም ዘለና ነቲ ዓለምና ማለት እየ። እቲ ሕጂ ሒዝናዮ ዘለና፣ ኣነ እንተ ደኣ ሸር ክገብሮ ዕድል ሂብኒ ክገብሮ ክእል እየ። ስለምንታይ እናረኣናዮ እንተኸይድና እዩ ዝበለጸ ማለት እየ። ኦኬ፣ ኮሆስት ክገብረኪ እሞ። ኦኬ። ኣቡ ናስር፣ حطها ኮሆስት። ያ። ኦኬ፣ ዘውዲ ولا؟ ኣልጋነሽ። ኦኬ። الأخت ألقانش بشكل مختصر بتقول يعني من يوم 25 لحد اليوم ولحد الأيام الجاية إنه مقسمينه لعدة أيام احتفالا بعدة مسائل. فمثلا اليوم تقول هو يوم أنتي كورابشن داي يعني مثلا، وحيكون في هيومن رايتس داي بكرة أعتقد، وهذا شيء جميل يعني. ففي حاليا حاجة عايزة تشريك للناس كلها، فيساعدوها الأخوة في مشاركة اللي عايزة تشارككم فيه. ክልተኹም ኮሆስት ስኺና ዘውዲ። ሕራይ እሺ። ሸር ክትገብሪ ትኽእሊ ኢኺ። ተስፋ ገብረ ክህሉ። የስ፣ ስታርቲንግ ብላ ኣላ። ኦኬ፣ መፅያ ኣላ። መፅያ ምሽ? ጾታዊ ፀቕጢ፣ እወ፣ ትረአ ኣላ። እዚኣ ሕጂ ከም መእተዊ እቲ ንዓና ከም ሕብረተሰብ ንዓና ክንርእዮን ክንላለዮን ዘለና መንገድታት ኢልና ኢና ኣምፂእናያ ዘለና ማለት እዩ። እቲ ጾታዊ ፀቕጢ፣ ጾታዊ ዘቤታዊ ፀቕጢ ንብሎ ዘለና ብዝተፈላለየ ምዃኑ ኣብታ ውሽጢ ገዛኻ ሲ ካብ ዝተፈላለየ ብዙሓት እየን ብዲኤን ዝህረማ፣ ብዙሓት እየን ብሓማተን ብንዕልተን ዝህረማ፣ ብኣኩአን ብሓወቦአን ብሓወን ዝህረማ ዝቕፅዓን ደቂ ኣንስትዮ። ስለምንታይ? እቲ ድሌት ናይቲ ገዛ ስለ ዘየማልኣ፣ እቲ ክብሪ ናይቲ ገዛ ስለ ዘየማልኣ ተባሂለን ማለት እዩ። ስለዚ እዚኣስ ንኩሉ ስቕጠት ኣብ ኩሉ ከም ምዃኑ፣ ኣብ ሰብኣይን ሰበይትን ከም ዘይምዃኑ ጥራሕ እየ ዝያዳ ከብል ደልየ። بالنسبة للعنف اللي تتعرض له المرأة لأنها امرأة، لأنه جنسها امرأة، كثير جدا، يعني فقط مش من زوجها أو من الأقرب الناس لها، ولكن قد تتعرض للمشاكل من أهلها، من أمها، أبوها، عمها، وإلى ذلك. فالعنف المنزلي اللي تتعرض له المرأة يتعدد جدا، يعني، فما نأخذه فقط اللي هو المشكلة بين رجل وامرأة. ሕጂ እዚአን ኣብ ኣርባዕተ መቒልናየን ኣለና። ሓደ እቲ ልዙብ ናብራ፣ እቲ ተሰማሚዕካ ህይወትካ ንቕድሚት ምምራሕ ማለት እዩ። ቀዳመይቲ ማለት እዩ። እታ ካልኣይቲ ኣብቲ ልዙብ ናብራ ኣብ ዘይትህልወሉ፣ ኣብ ንቡር ናብራ ኣብ ዘይትህልወሉ ተስተውዕለሎምን ክትጥንቀቐሎምን ዘለካ ምልክታት እዚ ከዓ ካልኣይ፣ ሳልሳይ ውሕስነት ናይቲ ዝብደል ዘሎ ብፍላይ ናይታ ጓል ኣንስተይቲ። እዚ ዘቤታዊ ፅቕጠት ኣብ ደቂ ኣንስትዮ ኣይኮነን፣ ብዙሕ ኣብአን ስለ ዝኾነ እምበር ኣብ ደቂ ተባዕትዮ ዝመፅእ እውን ዝተራእየ ነገራት እዩ ማለት እዩ። ዋላ ንዑ ንደቂ ተባዕትዮ እውን ይምልከት እዩ ሓደ ሓደ ግዜ ማለት እየ። ድሕሪኡ እቲ ውሑስ ህይወት ከመይ ጌርካ ትለማመዶ፣ ምልምማድ ናይ ውሑስ ህይወት ከመይ ጌርካ ንዝብል ኣብ ኣርባዕተ መቒልና ኣለና። ነዚአን ሕጂ ፅለን ኢና ማለት እዩ። يا، فبالنسبة للعنف المنزلي أو العنف اللي تتعرض له المرأة، يعني مثلا مقسمين له على أربعة أشياء، شو هي الحاجات اللي ممكن تقيس فيها المسألة؟ فالمسألة الأولى هي لزوم ናብራ أو الحياة العادية، النورمال اللي الواحد يعيشها، وبعدين الأشياء اللي المفروض يعمل حسابها منه الواحد، شنو هي المؤشرات إذا في إشكالية، وبعدين إنه ضمان الحياة، ضمانها، إنه ضمان لحياتها، وبعدين كيف ንውሑስ ህይወት ምልምማድ أو كيف نحن إنه يكون عندنا رؤية، أعتقد إذا هترجمها صح، إنه يكون الحياة العادية كيف ممكن تستمر، يعني بدون إشكالية وبدون إشكال مشاكل. ቀጽሊ። ዘውዲ እትየያ ኣለኹ። ኣቲ ኣለኹ ዘውዲ ምሽ? መስለኒ እስከ። ኮሆስት ክልተኹም። ኦኬ። ሕጂ እቲ ልዙብ ናብራ ዝበሃል እቲ ናይ ሓባር ውሳኔታትን ናይ ሓባር ርእይቶታትን ተሓባቢርካ ትነብረሉ፣ ናትካ ኩን ናታ ተሓባቢርካ ይህን ምሂን ኢልካ ትነብረሉ ማለት እዩ። እታ ቀዳመይቲ። እታ ካልኣት ከዓ ድሌታት ናይቲ ካልኣይካ መፃምድትኻ ወይ መናብርትኻ ወይ ምሳኻ ዘሎ ሰብ ክትርዳእ ድማ ነቲ ፅቡቕ ነገራቱ ናቱ ትርድኦን ርእዮን ትዕዘቦን ማለት እዩ። ስድራኻን መሓዙትካን ከተኽብር ኣለካ ማለት እዩ፣ ወይ ከኽብረልካ ኣለዎ። ካብ ስድራኣ ዝኽልክላ ኮይኑ፣ ካብ መሓዙታ ዝኽልክል ኮይኑ ካልእ ክንሪኦ ኢና ማለት እዩ። ሕጉስ ክርእየካ ደስ ዝብሎ፣ ተሓጒስካ ወይ ተሓጒስኪ፣ ሰበይቱ ሲ በዓልቲ ቤቱ ድያ ሓፍቱ ድያ ገሊኡ ድያ ተሓጒሳ ክርኢ ኣለዋ ማለት እዩ። ተሓጒሳ ናታ ሓጎስ ናቱ ሓጎስ ምዃኑ ዝርእየሉ። ካብኡ ሓሊፉ እቲ ሓባራዊ ስምምዕ ማለት እዩ፣ ብሓባር ምግባር። እዚ ከዓኒ ከምዝን ከምዝን የድልየና ኣሎ፣ በብናትካ ተነፃፂልካ ምኻድ ዘይኮነሲ ኣብ ናይ ሓባር ነጥብታት በፂሕካ ኦኬ እዚኣን እዚኣን ክንገብራ ንኽእል፣ እዚኣን እዚኣን ከዓ ክንገብራ ኣይንኽእልን ትብለሉ ሓባር ምይይጣት እዩ። እቲ መጀመርታ ከዓ ኣብ ልዕሊ እታ ጓል ኣንስተይቲ ከዓ እምነት ዘለዎ፣ እዛ ኣብ ልዕሊኡ እምነት ክህልዋ ኣለዎ፣ እሱ እምነት ክህልዎ ኣለዎ። እዛ እምነት ተደኣ ዘየላ ተዘሪጋ እያ ማለት እዩ ኣብ ህይወት። እቲ ምትእምማን እቲ ቀዳማይ እዩ። ትርጉም መን ኢኻ? أوكي، ماذا نعني بالحياة العادية أو الحياة الجيدة مثلا بالنسبة للمرأة في بيتها؟ مقسمين على ستة أجزاء، اللي هو اللي يحترم مثلا لآرائك والحاجات اللي، شو اسمه، ውሳነ፣ قرارات. اللي بيحترم قراراتك وآرائك، اللي دائما يعني يفكر في ايش هو احتياجاتك، اللي يحترم أهلك وأصدقائك، وكل ما شافك أنت يعني مثلا مرتاحة، يعني اللي يرتاح لراحتك، اللي يحزن لحزنك بشكل مختصر. ودائما الاتفاق يكون بشكل مشترك، يعني إذا عاوزين تعملوا حاجات مثلا يكون بشكل مشترك تعملوه وتتفقوا عليه. وأخيرا اللي عنده مثلا، اللي يصدقك، وبعدين اللي ما عنده شكوك في نحوك. فمقسمينه لحتى أجزاء اللي ما يعنوه إنه هذه هي الحياة العادية، المفروض الحياة الجيدة. أستاذ ناصر، الحياة المتواضعة أو الحياة اللطيفة يسموها، اللزوب. الحياة، أوكي، نورمال، يعني الحياة العادية أو اللطيفة. شكرا. هلا. ኦኬ፣ ሕቶታት ዳሕራይ ክንገብሮ ኢለ እየ። ስለምንታይ ንኣብነት ሕጂ ሕጉስቲ ክርእየኪ እንከሎ ሕጎስ ዝብል ሲ እንታይ ማለት እዩ ዝብል ሕቶ ክመፅእ ይኽእል እዩ። ሕቶ እንተ ደኣ መፂኡ መብዛሕትኡ ግዜ እታ ጓል ኣንስተይቲ ተሓጒሳ ተራእያ፣ ሕጂ ከም ኣብነት እየ ዝወስዳ ዘለኹ፣ ከምዚ ምስ ካልኦት ክትስሕቕ፣ ክትፃወት፣ ክትስዕስዕ ከተብል ተሪእኻያ ኣብ ርእሲኣ ካልእ ተፅዕኖታት ተውርድ። ከምዚ ንካልእ ትጥምት ብላ ወይ ድማ ትዓብድ ብላ ወይ ድማ እንታይ እዩ ዝባኣና ከለበት ትብል ኣላ፣ ክብረት የብላን፣ ምስ ካልኦት ሰባት ከም ድሌታ ትስሕቕ፣ ኣብ ዓው ኢላ ትዛረብ ዝበሃል ነገራት ኣሎ። እዚ ዓይነት ነገራት ኣብ ርእሲኣ ከየውርድ ምእንቲ ሓጒሳ ትዕልለሉን ትዛረበሉን ዘላሲ ሓጎስ ናታስ ሓጎስ ናቱ ምዃኑ፣ ስለምንታይ ሕጉስ ህይወት ኣለዋ ምዃኑ ኣብነት እየ። ግን ዳሕራይ ሕቶታት ተደኣልዩ ኣብኡ ክንምልሶ ኢና። እንታይ ማለት ግን እዩ ንዝብል ክንምልሶ ኢና። الناس قد يكون عندها تساؤل، ماذا تعنوا بهالست أشياء؟ مثلا قصة إنه إذا شافك أنت فرحانة إنه يفرح معاك، ماذا نعني بالمسألة هذه؟ إنه يفرح معاك أو يحزن معاك اللي قلناه. مثلا إذا شاف زوجته أو أخته أو صديقته إنه مثلا فلنقل في زواج، إنه قاعد ترقص مع إنسان آخر مثلا ما معاك، فما يخش في مثلا شكوك إنه ليش رقصتي معاه وليش عملتي كده وليش سويتي كده، إنما يعني كل شيء يفرحك إنه يفرحه، وكل شيء أنت اللي يخليك تكون فرحانة إنه يفرح معاك بدون شكوك. لكن بعدين إن شاء الله عبر الأسئلة راح نوضح أكثر يعني. ቀጽሊ። ኦኬ። ኦኬ፣ ዘውድ ሓፍተይ ንዓኺ ክህበኪ። እዚኣ ክንጥንቀቐሎም ዘለና ታሽሙ እዚ ኣብቲ ክስታይ ይረኣይ ኣለኹ ናብቲ ስክሪን ደሓነይ ግን። ደሓን እሞ ከም ኣነ ክቕጽሎ ዳሕራይ ንስኺ ትምልእሉ። ኣብ ስክሪን ይረኣይ ኣለኹም ግን ደሓን ክስታይ ጸገም ኣይኮነን። ኣብዚ ትርእዮ ኣለኺ ነቲ ንሳ ሸር ዝገበረቶ ምሽ? እየ ኣለኽ እንዲኸ እየ ገባኪ እዩ። ክንጥንቀቐሎም ዘለና ምልክታታት በፂሓ ኣላ። ትርእዮ ኣለኺ? ኣሎ፣ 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 እርእዮ ኣለኹ። ኣሎ፣ ያ። እወ፣ ኣሎ። ሕጂ እዚኦም ክንጥንቀቐሎም ዘለና ምልክታት ሓደ፣ ክልተ፣ ሰለስተ ኢልና ዘርዚርናዮም ዘለና ከምዚ ትርእይዎም፣ እቲ ምልክታት ናይ ዘይልዙብ ናብራ ክጅምር ከሎ ማለት ሲ ሓደ ሓደ ጸገማት ክመጽእ ከሎ እዚ ካይሰዓረረ ከሎ ሓደ ሓደ ምልክታት ኣሎ። እቲ ምልክታት ከመይ ጌርካ ተለልዮ? ኣብዚ ሓደ፣ ክልተ፣ ሰለስተ ኢልና ተኣሽሙ ጌርናዮ ዘለና፣ ብንኣሽቱ ነገራት እዩ ዝጅምር። ቀዳምነት እንድሕር ደኣ ክትፈርሕ ጀሚርካ ወይ ትደሃሃል እንድሕር ጀሚርካ ወይ ዝተፈላለየ ዓይነት ምልክታት፣ ንኣሽቱ ምልክታት ኣሎ። ኣብዚ ኩሉ ሕብረተሰብ እንደገና ክምለሰኩም እየ። እዚ ብኡ ኢና ከዓኒ ጉዳይ ጓል ኣንስተይቲ ጉዳይ ሕብረተሰብ እዩ ንብሎ። እዚታት ብደገ ዘሎ ሰብ እውን ከስተውዕለሉ ይኽእል እዩ። ባዕላ ወላ ደሓን ደይ ደኺሙ እዩ፣ ደይ ክስታይ ኮይና እያ፣ ደይ ምስ ቆልዑት ውዒላ እያ፣ ደይ እንድሕር ደኣ ዘይተሓጒስካ ተርእዮ ምልክታት ኣሎ። ሕጂ እቲ ኣነ ንስኹም ኩሉ ሕብረተሰብ እዚኣ እስከ ከምዚኣ ጌርኩም ረኣይዋ፣ እዚ ማለት ዘይልዙብ ቃላት ይኹን ምድሃል ይኹን ዝተፈላለየ ጠንቅታት ኣብቲ ክስታይ ይረኣየና እዩ፣ ኣብቲ እቲ ምልክታት ማለት እዩ። እዚ ሕጂ ኩሉ ሰብ ክሪኦ ዝኽእል እዩ። እንድሕር ተላሊናዮ ጸኒሕና ዋላ ሓንቲ ሽግር ካይመጸና ከሎ ነዚኣ ፋሲኩል ኣንቢብና እንድሕር ደኣኒ ክንዛተ ክኢልና ዋላ ቡን እንዳሰተና እንዳዕለልና እንድሕር ከም ዘሎ እንድሕር ፈሊጥናዮ ንሓንቲ ሓፍትና ወይ ንሓደ ሓውና ካብ ሕማቕ ከነድሕኖ ንኽእል ኢና። ወይ ሕጉስ ናብራ ንኸብሉ እውን ኣፍልጦ ናበይ ከይዶም ሓደ ሽግር እንተረኺቡካ ከመይ ጌርካ ኣፈታትሓ ናይ ሓደ ሓደ ጸገማት ኣብዚታት እዩ። እቲ ምልክት ምልላይ ፈውስኻ ምርካብ ማለት እዩ ኢልና ስለ ንኣምን ከምዚ ጌርና ዝርዝር ክስታይ ሂብናዮ ኣለና። ይቕሬታ ነጥቦም ኣይረስዕ። ኣነ ከንብቦ እየ። ኣነ ከንብቦ እየ። ደሓን፣ ደሓን፣ ኣነ ከንብቦ። ችግር የለም። أوكي، الأخت شرحت شوية بشكل مفصل المؤشرات أو الأشياء اللي المفروض يعني نتعرف عليها ونعمل حسابنا منها. ودي هي مؤشرات عندما تتعرض المرأة أو الزوجة للأشياء اللي حتذكر حاليا، معناتها في إشكالية. فإذا لكن نحن مسبقا تعرفنا على هالمؤشرات وعلى هذه الأسباب، نستطيع أن نعمل حسابنا حتى ما تتعرض الامرأة أو الزوجة للأشياء اللي تذكر حاليا. فهي المؤشرات كمؤشرات أساسية، 10 مؤشرات راح يشرحوها حاليا. تفضل يا القناش. ኦኬ፣ ኣነ እተን ምልክታት ብሓፂር ክገልፀን እየ። ምፍርራሕ እንተ ደኣ ኣልዩ፣ ምፍርራሕ ጀሚሩ ማለት እዩ፣ ብዘየገድስ መን እዩ። እንተ ደኣ ምንሻው መፅዩ ኣብ ርእይቶ ካብ ሓሳብካ፣ ንስኻ እንታይ ፍለጥ ኢሎም ገለመለታት መፅዩ። ካልእ ልጋፅ እንተ ደኣ መፅዩ፣ ኣይ ኣንስትስ ኣብ ቦትአን ኣለዋ፣ ንስኺ ግዴታ ኮንኪ በዓል ሰይቲ ክስቶስ፣ ኣንስቲ ዝበሃላስ በዓል ሰይቲ ክስቶ እየን ገለመለታት ኢሉ ምውድዳር ንዓኣ እንተ ደኣ መፅዩ፣ ኣብቲ ህይወት እውን ምቕናእ እንተ ደኣ ኣምፂእካ፣ ኣቐንኡ ጀሚሩ፣ ንስኺ ጥራሕ ዲኺ ከምዚ ትረኽቢ፣ ኣነ ከይረክብ እንድየ ዝብል ምድንጋር፣ ኣብዚ ናይ ብዙሕ ነገር እዩ ምድንጋር። ሕጂ ዋላ ምጣኔ ሃብቲ ከማን ትኸይድ ማለት እዩ። ምድንጋር ኣብ ብዙሕ ነገራት እዩ። እዚ ኣለካ በለካ ወይ ድማኒ ምትሕስሳው እንተ ተጀሚሩ፣ ንኢሜይልን ቴሌፎን፣ ምቁፅፃር ቴሌፎን ምስ በዓል መን ኢኺ ትደዋወሊ፣ እንታይ ኢኺ ትርኢ ገለ ደኣ መፅዩ። ስእልታት፣ ምስጢራዊ ስእልታት ትሰደሉ ዘገድደካ እንተ ደኣ ኮይኑ፣ እዛ ስእሊ እዚኣ እሞ ናባይ ስደድያ ኢኺ፣ ከምዚ እሞ ተሰኣሊ ኢኻ ዝብለካ እንተ ደኣ ኮይኑ፣ ካብ ስድራ ቤትካ ዝፈላለየካ ወይ ካብ ኣዕሩኽትካ ዝፈላለየካ ዝርሕቐካ እንተ ደኣ ኮይኑ፣ ዘይትደልዮ ፊልማት፣ ብፍላይ ብዙሕ ግዜ ኣብዚኣ ነባደልና ምስዚ ሓድሽ፣ እዚአን ክልተ ምስዚ ሓድሽ ዓመፅ ተባሂሉ ዘሎ ምስኡ ይመፀን። እዚ ስእሊ ስደድለይ ኢልካ ዳሕራይ ኣብ ሜድያ ምዝርጋሕ ወይ ድማ መፈራርሒ ወይ ናይ ተፅዕኖ ምጥቃም ኣሎ። ካልኣይቲ እዚ ፊልም፣ እዚ ናይ ፖርኖ ፊልማት ርኣይ ምግዳድ፣ ንሕና ከማን ከምዚ ክንገብር ኣለና እናበልካ ንዓኣ ገዲድካ ንክትርኢ እንተ ደኣ ተገድዳ ወይ ዘገድዳ እንተ ደኣ ኮይኑ፣ እዚ እቲ ሓደ ሓደገኛ ካብቶም ሓደሽቲ መፂኦም ዘለዎ ማለት እዩ። ንክዘራረብ ወይ ክረዳዳእ ከዓኒ ቀልጢፉ ዝቁጣዕን ወይ ድማ ትዕግስቲ ዘይብሉን እናቱ ጥራሕ ክስማዕ ዝደሊ ኣካል እንተ ደኣ ኮይኑ ማለት እዩ። ግን ሕጂ ብሓፂረን ትሪአን ስለ ዘለኻ ሓፂር ሓፂር ጌርካ ትርጉመን። እዋ። أمين، إن شاء الله إذا نقصت في شيء برضو ساعدني فيها. من المؤشرات اللي قلناها ممكن تظهر لنا، لأنه في تعرض المرأة للعنف، هي من ضمن المؤشرات هذه، ما كلها، لكن من ضمن المؤشرات. ممكن ትምለስያ ዶ ነታ ቅድሚያ ዝነበረት? ያ፣ ተመለስ። ናንበበ። ያ፣ እዚኣ። مثلا نمرة 1، إذا ما يعني عملت المرأة الحاجات اللي عاوزها الرجل، يعني كله هو طلباته لازم ينفذ. إذا ما نفذت كل طلباته، دائما يدخلها في حالة خوف ورهبة، يعني يخوفها وإلى ذلك. واثنين، إنه يعني كل آرائها وأفكارها وإلى ذلك يشوفوا حاجات بايخة كده، يعني مش آراء، يعني ما عندها أي معنى، إنه يقلل من آرائك وأفكارك. وقدام الناس دائما يعرضك لمثلا إنه وكأنك أنت ما تسوي شيء، يعني مثلا للمرأة. بعدين إذا الرجل دائما ዝቐንእ፣ غيرة، يغير. يغير منك ومن حياتك، يعني عنده غيرة، غيرة طبعا غيرة غير إيجابية. الغيرة قد تكون إيجابية، لكن غيرة سلبية هنا ممكن ندخلها. اللي دائما يعمل كنترول في الإيميل، في تلفونك، اتصلت لمنو، إيش في هذا، رقم مين، هذا صور مين، وإلى ذلك. بعدين اللي يجبر المرأة إنه ترسل له مثلا صور خاصة بيكم انتم، صور خاصة، أكيد فاهميننا، اللي يجبرها ترسل مثل هذه الصور. بعدين اللي يخليها تقطع الصلة بأهلها وبأصدقائها، إنه ما يكون عندها أي كونتاكت لا مع أهلها، لا مع صديقاتها أو أصدقائها. اللي يجبرك إنه مثلا تشوفوا الأفلام الإباحية معاه. بعدين الإنسان اللي ما يتفاهم معاك، إنه بمجرد أي كلمة إنه يزعل وما يسمع كلامك ويوقفك وإلى ذلك. فإذا في شيء أمينو ممكن تزيد فيها في الأسباب اللي ذكرناها. تقريبا كل النقاط المهمة هذه يعني. وأستاذ هذه هي مؤشرات لأنه في تعرض للعنف للمرأة من قبل الرجل يعني. ቀጽሊ ኣልጋነሽ። Yes. ኦኬ፣ ሕጂ ንውሕስነት ድሌት የለዎ ዶ? ስለምንታይ እዚአን ጉድለታት እዚኣተን ርኢናያን እንዳ ዝሓለፈ ክንጥንቀቕ ኣለና ማለት እዩ። ኣብ ህይወታ ንፈልጣ ዘለና፣ ኣብ ህይወታ ኩላና ኣስተውዒልና ኣለና። እዚአን ንሪአን ዘለና ከዓኒ ኣብቲ ዓዓ ንህይወታ ሲ ኣድላይ ዝኾነ ነገራት ክትጥቀመሎም ክትብሎም ዘለዋ ማለት እዩ። ስለምንታይ ኣብ ሓደጋ ዘይምውዳቕ፣ ንሓደጋ ሲ ንክልቴኻ ኣንፂፍካ ዘይምቕባሉ ካብ ዝብል እዩ ማለት እዩ። ኢኻ ካብኡ እንተ ደኣ ድሒንካ፣ እቲ ሓደ እንተ ደኣ ድሒኑ ሲ ሓደ እውን ይድሕን ኣሎ ካብ ዝብል እዩ። ሕጂ እዚአን ከዓኒ ነተን ዜጋታት ዝፃረፍ፣ ዘጉባዕብዕ፣ ዘንፀርፅረላ እንተ ደኣ ኮይኑ፣ ብሰንኪኺ ሕነቐ፣ ነብሲ ህይወተይ ከጥፍእ እየ፣ ንስኺ ንዓይ ብዙሕ ኣዋሪድክኒ፣ ኣናሺኽኒ፣ ኣስሪፍክኒ፣ ወይ ድማ ኣብ ሕብረተሰብ ኣባላሺኽኒ ዝብል እንተ ደኣ ኮይኑ፣ ካልእ እቲ ምስጢራዊ ስእልታት ከቃልዖ እየ፣ ንስኺ ምሳይ ከምዚ ዝተሰኣልክዮ ድዩ፣ ዋላ ተሳኢልኪ ምስ ካልኦት ዝሃብክኒ ናይ ቅድም ኣዕሩኽትኺ ድዩ፣ ወይ ትፈትውዮ ነገራት ንስኺ ዝፈትዮ ኢልኪ ዝሃብክኒ ከቃልዖ እየ ዝብላ እንተ ደኣ ኮይኑ፣ ዝስሕብ፣ ዝደፍእ፣ ዝሃርም እንተ ደኣ ኮይኑ ማለት እዩ። እዚ ኩሉ ነገራት እዚ ብዘይ ፍቓዳ ከዓ ዝኾነ ኣካላታ ዝትንክፍ ማለት እዩ። ኣምፂኡ ኢሉ ስቕ ኢሉ ንኣካላታ ዝሕዛ፣ ብገባ ድዩ ክሕዛ፣ ብማዕኮራ ድዩ ክሕዛ፣ ዋላ ብጨጉራ ድዩ ክሕዛ፣ ገለመሌታት መፂኡ ብዘይ ፍቓዳ ማለት እዩ። ስለምንታይ ኣብ ናይ ተጠንቀቕ ግዜ ስለ ዘለዉ፣ ጎንፅሎ ማለት እዩ። ድሮ ጎንፅሎ ሕጂ መፂኡ እንተ ደኣ ክትሓሕዛ ጀሚሩ፣ ወይ ድማኒ ኣብ ናህና ሕብረተሰብ ብፍላይ ሕጂ ኣብ ናህና ጥራሕ ኣይኮነን፣ ኣብ ኩላቶም ከምዚ እናሓቆፍካ ኣምፂእኻ ከማን ብሓይሊ ኣብ ዓራት ምውዳቕ ኣሎ ማለት እዩ። ኣብ ብዘይ ፍቓዳ እውን ፆታዊ ርክክብ ክገብር ዝፍትን ማለት እዩ። ኣብ ዓራት ኣውዲቕካ ድዩ ዋላ ብገለ ኣውዲቕካ ድዩ ንዓኣ ብዘይ ፍቓዳ ካልእ እቲ መብዛሕትኡ ግዜ ብካራ ብሓዊ፣ መብዛሕትኡ ግዜ እዚ ናይ ሽጋራ መወልዒ በዚ ገይረ ጨጉርኺ ከንድደኪ እየ፣ ክዳውንቲ ከቃፅሎ እየ፣ በዚ ገይረ ክሓርደኪ እየ፣ ከምዚ ገይረ ክቆራርፀኪ እየ ኢልካ ስእልታት ምርኣይ ድዩ ዋላ ብኣፍካ ምባል ድዩ ዋላ እቲ መሳርሒ ከማን ምርኣይ፣ መሳርሒታት ከማን ምርኣይ፣ እዚ ኣብ ኢደይ እያ ደላ ህይወት እናልካ ምፍርራሕ እንተ ደኣ ኣልዩ ኮይኑ፣ እዞም ነገራት እዚኣቶም ሕጂ ብጣዕሚ ሓደገኛታት እዮም። ካብቶም ላዕሊ ዘለዉ ሓደገኛታት ስለ ዝኾኑ ውሕስነት የድልያ ኣሎ፣ ንነብሳ ክትጥንቀቕ ኣለዋ እታ ጓል ኣንስተይቲ ማለት እዩ። ومن ضمن المؤشرات أيضا الخطيرة اللي مثلا تدخل ضمان حياة المرأة للخطر، مثلا الرجل، يعني، إذا زوجتك مثلا قالت لك: "يا أخي، في الأشياء هذا مثلا كان في خطأ في المسألة الفلانية"، إنه يبدأ يستخدم العنف اللفظي ويزعل، ينبذها بالسودان أو يستخدم العنف اللفظي ضدها. من ضمن الأشياء تعتبر أيضا هذه يعني من violence أو ጎንፂ هو هذا. وممكن يعني ما بالضرورة إنه يكون يضربها ويستخدم العنف ضدها، إنه يقول لها: "بسببك أنا يعني، حتى ممكن يعني حاخذ حياتي أو أشنق نفسي" وإلى ذلك. فهذا يعرضها لمشاكل نفسية، ويخوفها بأنه الصور الخاصة تبعك اللي عندي، مثلا أنا حأنشرها. فتهديد أيضا نفسي هو هيدا. هذا التهديدات النفسية ممكن نستخدمها، لكن في أيضا التهديد الجسدي، إنه يدفها، أو إنه وكأنه يعني مؤشرات لأنه عاوز يضربها، يعني يستخدم العنف الجسدي ضدها، وبدون رضاها ممكن يعني يلمسها أو يلمس جزء من جسمها، أو بدون رغبتها هي إنه عاوز يمارس الجنس معاها. يخوفها مثلا بالسكين. فالأشياء الكثيرة دي اللي ذكرناها حاليا ما بالضرورة تكون عنف جسدي مباشر، إنما هذه هي العنف النفسي اللي تتعرض له المرأة. فده أيضا يعني يشكل مشكلة في حياة المرأة. تفضل. ዘውዲ ዓፅየክ እንደ ኣለኹ ድሓነ። ኣዕፀኹን ኣነ ክሳይ ግን ኣይመፅእን ኣሎ እቲ ታሽሙ። ኦኬ፣ ኣነ ሕጂ እዚ መቐረት ናብራ ኢልናዮ ዘለና ሲ ምእንቲ ክተለልዮ፣ ፀቢቓ ከተለልዮ እታ ጓል ኣንስተይቲ እታ ትብድል ደላ ምእንቲ ዝያዳ ከተለልዮ እዩ። እቲ ዘለካ ታሽሙ ኣብዚ ኩነታት እዚ ምስ በፃሕካ ከዓ ከመይ ጌርካ ተረዲእካ ሽግርካ ክትፈትሓሉ ትኽእል ማለት እዩ። ናይ ግዜ ትፈሊ ማለት እዩ። ምክብባር ምስማዕ ዝብል ኣሎ። እስከ እዚኣ ጌጋ እያ ፅሑፍ እዚኣ ምስጋር ወጥሪ እያ ትኸውን። ኦኬ፣ ኣብዚ ጥንቁቕ ኣስጋኢ ግዜ ኢና ንብሎ እዚ ማለት እዩ። ጥንቁቕ ኣስጋኢ ግዜ ዝበሃል እዚ ካብ ናህሪ ምጥንቃቕ የድልየካ ማለት እዩ። ከይትንህር፣ ንስኻ እውን ማዕረቲ ኣንፃርካ ደሎ ንህር የብልካን፣ ህድእ ክትብል ኣለካ ማለት እዩ። ድኹም ጎንታት ከዓ ከተርኢ የብልካን ማለት እዩ። ድኹም ጎንታታ ኣነ ፈራሕ እየ፣ ኣነ ሰበይትኻ እንድየ፣ ኣነ ጓል ኣንስተይቲ እንድየ፣ ኣነ ኮፍ ኢለ ድሸይን እንድየ፣ ኣነ ሕማቕ እንድየ፣ ገለ መሌታት፣ ጓል ሄዋን እየ፣ እንታይ ኣለና ኣነ ገንሳት ዝብል ከተርኢ የብልካን። ነብሲ ምትእምማን ከማን ከተርኢ ኣለዋ። እዝን እዝን እዩ ህይወትና። ኣብዚ ህይወትና እዚ ብሓባር ኮይንና ክንነብር ኣለና። ብሓባር ክንነብር ተዘይንኽእል ኮይንና ከዓ ፍታሕ ብሓባር ኮይንና ክነምፅእ ኣለና ኢላ ከማን ክትነግሮ ኣለዋ ማለት እዩ። መማኽርቲ ድማ ምምራፅ፣ መማኽርትኻ ድማ ክትመረፅ ኣለዋ። ንዝኾነ ሰብ ምስጢርካ ብቃልዕ ኣይተውፅኦን ኢኻ። ምሳኻ ክረዳእ ዝኽእል፣ ምሳኻ ምስጢርካ ሰሚዑ፣ ፅን ኢሉ ሰሚዑ ሲ ንዓኻ ከማን ሓሳባት ዝህበካ ሰብ የድልየካ እዩ። ውሳኔኻ ከዓ ደጊምካ ምምዛን የድሊ። ምናልባት ሓደ ሓደ ግዜ ብታህዲድ ብፅርፅሮት ቀልጢፍካ ክትውስን ትኽእል ኢኻ። ግን ነቲ ዝወሰንካዮ ውሳኔ ከማን ደጊምካ ምርኣዩ፣ ምናልባት ኮን ኣነ ዝተጋገኽዎ ህሉ ክኸውን ዝክውስን ኣይነበረንን ትብለሉ እዩ። ኣብ ልዕሊኡ ምሕላው ውሕስነትካ ምንዳይ፣ ብፍላይ እተን ደቂ ኣንስትዮ ናይ ውሕስነተን መንገዲ ከናድያ ኣለወን። እዚ ሕጂ ዘናድያሉ እንታይ እዩ? ኦኬ፣ እንተ ደኣ ፀገም መፂኡ ሲ ኣበይ ክእለ ይኽእል? ኣበይ ከብል ይኽእል? ካብ ሓደጋ ዝቃላዕ፣ ንኩላትና ኣብ ሓደጋ ንኣቱ፣ ኣበይ ተኣልየ እንተኾንኩ ወይ ድማ ኣብ ከይ እንተበልኩ እዚ እንታይ ክውል በል ካብ ሸይጣን ዝበሃል ኩታት ከመይ ገይረ ከምዚ ይገብር ንዝብል እዩ። እዚ መንገዲ እዚ ምንዳይ ብትሕትና ማለት እዩ። ስልካ ንኩሉ ሰብ እናነገርካ ዘይኮነ፣ ሕጋዊ መንገድታት ከዓ ምውሳድ፣ ሕጋዊ መንገድታት ምውሳድ ክንብል ከለና እንተ ደኣ ብርቱዕ በደል ኣብ ልዕሊኣ ዝበፅሕ ኮይኑ፣ ብሕጋዊ መንገዲ ተመልክተሎም ዘለዋ ነገራት፣ ኣብነት ሕጂ እንተ ደኣ ብዙሕ ግዜ ትህረም ኮይና፣ ኣብ ክንዲ ተናጒፀ እየ ትብል፣ ኣብ ክንዲ ማዕፆ ሃሪምኒ፣ ቆልዓ ሃሪምኒ። መብዛሕትኡ ግዜ ደቂ ኣንስትዮ ከምኡ ኢና ንብል። ሰብኡት ምስ ሃረሙና ድዩ ስድራና ምስ ሃረሙና፣ ተናጒፀ፣ ቆልዓ ሃሪምኒ፣ ወዲቐ ገለ ኢና ንብል። ኣብ ክንዲ ከምኡ ምባል ብሓቂ እቲ ኣጋጢምዋ ዘሎ ሓደጋ ናብ ሓኪም ከይዳ ብሓኪም ክፍወስ ዘለዎ ብሕጊ ንዕኡ ክትነግሮ፣ ብኣገባብ ንዕኡ ክትነግሮ፣ ወይ ድማ ናይ ሕጊ መንግስቲ ሕጊ ከማን ንዕኡ ክትነግር ማለት እዩ ንፖሊስ። እዚ ንኩልኻ ውሕስነት እዩ። ነቲ ንኩልኻ ዋላ ንዕኡ ካብ ሓደጋ እዩ ዘድሕኖ ዘሎ ነቲ ክዕምፅ ዘሎ። ጥራይ ከዓ ኣብ ሓደጋ ዘውድቕ ነገራት ከማን ካብ ከባቢኻ ምርሓቕ ንብል ማለት እዩ። እዚ ከዓኒ ብዙሕ ኣለዎ ማተርያላት እዚኦም ነገራት ንሓደጋ ዝያዳ ዕድል ዝህቦ። ኣብነት እንተ ደኣ ዘንፀርፅር ምዃኑ ፈሊጠዮ ኣለኹ እቲ ግዜ ጥዑይ እዩ ገለ እንዲና ንብል ንሕና፣ ህውኽ እዩ ኢዱ ከዓ ወስያ ትብል ገለ ኢና ንብል ማለት እዩ። እቲ ኣብ ቅድሜኻ ዘሎ እንታይ ዝብሉና እዞም ደቅና መስለኩም ንዓና ሓበሻ ክላግፁና ከለዉ ኣደይሲ ብጫማ ገይራ እያ ትሃርመኒ ይብሉና ኖ። እዚ ከምዚታት ዝኣመሰለ ነገራት ሕጂ ጫማ ናይ እግረን ከውፅኣ ከለዋ ኣዴታትናስ ክንሕባእ ኣለና እዮም ዝብሉ ደቅና። ናይ ብሓቂ እዚ ሓደ ካብ ሽግርና እዩ። እዚ እቲ እምኒ ድዩ ካራ ድዩ ገለ ድዩ ኣብ ግዜ ዕግርግርሲ ኣብ ቅድሚኡ ንዕኡ ዝያዳ ዝደፋፍኦ ናባኻ ገፁ ክስጉ መፋትሕ ንኣብነት መፍትሕ ሕጂ ኖርማል እዩ ዝመስል ብመፍትሕ ገይሩ እንተ ደኣ ሃሪሙ ኣብ ገፃ ገለ ነገራት ክትረም ዓይና ክትረም ትኽእል ገለ ክትረም ትኽእል ሓደጋ ካብዚታት ክትድሕን ኣለዋ ነዚታት ክትኣልዮ ኣለዋ ኣብ ውሱን ኣብ ውሑስ ዝኾነ ቦታታት ዝያዳ ምጥንቃቕ የድሊ። ብፍላይ ኣብዚኣ ከስምረላ ዝደሊ መፍትሕ ናይ ማዕፆ ክእለ ኣለዎ። መፍትሕ ናይ ማዕፆ ክእለ ኣለዎ። ስለምንታይ? መብዛሕትኡ ግዜ ዓፅዮመን ስለ ዝኾኑ፣ ብዙሓት ዓፅዮመን ኣብ ውሽጢ ይኸዱ ማለት እዩ። ኣይክእላን እየን፣ ዝኾነ ነገር ኣይክእላን እየን። ቴሌፎን ተበላሽዩ ኣሎ፣ ተበቲኹ ኣሎ፣ መፍትሕ ከዓ ገዛ ተዓፅዩ ኣሎ። እዚታት ነገራት ምጥንቃቕ የድሊ። ሰብኣይካ እንተ ደኣ ቀልጢፉ መፍትሕ ክወስድ ኮይኑ ዓፅወካ ኮይኑ ጥንቀቕ ኣለካ ማለት እዩ። وحاليا ذكرت إنه الأشياء المفروض المرأة تفكر فيها أكثر من مرة لضمان حياتها. مثلا في أشياء حتى لا تتعرض للعنف. ومن ضمن الأشياء مثلا إنه لا، ما تكون اندفاعية أو تبتعد عن الاندفاع الشديد، ويعني استخدام الآراء المختصرة مثلا. بعدين يعني ما تظهر جوانبها الضعيفة، يعني إنه الجوانب الضعيفة تبعها كل ما أظهرته كل ما أيضا تتعرض لمشاكل أكثر. ولازم يكون عندها ثقة في نفسها، يعني نفس الاطمئنان أو ثقة بالنفس ضروري جدا. ولازم تختار يعني مع مين مثلا إنه تتكلم، مين يكون شريكة في أمور كثيرة جدا يعني اللي عاوز تعمله. قبل اتخاذ القرارات دائما التفكير في شو هي القرارات تنفعني والمهمة. وبعد اتخاذ القرارات إنه الواحد يثبت في قرارات اللي اتخذتها. ودائما التفتيش عن ضماناتها في، يعني لازم يكون عندها ضمانة، ونعني هنا ضمانات، ضمان الحياة. وإذا في إشكالية دائما اتباع الطرق القانونية وليس الفوضى. ودائما إنه تفكر في أشياء اللي ممكن تسبب لها إشكالات أو الحاجات اللي ممكن تسبب لها مشكلة في نفسها، اللي هي مثلا الرجل إذا شاف قدامه مثلا سكين أو مفتاح زي ما قالت وإلى ذلك، فإبعاد الأشياء، الحاجات اللي ممكن تتعرض بسببها أو ممكن الرجل أو واحد تاني يستخدمها ضدها يعني. فمرات بتقول هي مثلا كمثال تأخذ نحن الأمهات، أبنائنا إذا شافوا مثلا وقت الزعل إنه أخذت الحذاء تبعها، يقولوا لازم الواحد يتخبى من أمه لأنه حتضربك بالحذاء. بنفس القدر إنه المرأة لازم في أشياء اللي ممكن هي بسببها تتعرض للعنف إنه تبعدها تماما يعني. فأمور كثيرة جدا هي في البيت يعني، زي ما ذكرت مفتاح من ضمن الأشياء الرئيسية في جيبه موجود الرجل، ممكن ياخذه ويضربها في وشها وممكن تتعرض لإشكالية. بشكل عام ده هو ሚሞን ድሕር ገለ ጉዲለ ኣለኹ ወስኸላ። لا، ممتاز جدا. وأستاذ عبد العزيز صالح موجود معانا عشان يتعاون معاك. بارك الله فيك. إذا ممكن إن شاء الله. آخذ باوس أنا، ممكن إذا يخش هو موجود؟ موجود أستاذ عبد العزيز؟ أيوة، موجود، موجود. دقيقة. السلام عليكم. أنا موجود، أيوة. يا أهلا. طيب، أخي عبد العزيز، ممكن آخذ أنا شوية باوس، تخش أنت بدلي؟ شور، شور، شكرا. طيب، شكرا. شكرا أستاذ ناصر، شكرا للتعاون. شكرا لكم. إن شاء الله نتعاون إن شاء الله. السلام عليكم. تفضل. مرحبا، ከመይ ኣምሲኹም ኩሉ? መርሓባ ዓብደልዓዚዝ፣ ከመይ ትኸውን? መርሓባ ኣልጋነሽ። ከመይ ኣለኻ? ከመይ ኣለኺ? ጽቡቕ። ኣብ ሓደ ዓዲ ኮልናስ ከመይ ኣለኻ? ከመይ፣ ከምኡ እዩ ግዜ። ያ፣ ኦኬ። ኮይኑ ተጣፊእና እንዲና። ያ። ኦኬ። ኣብዚ በፂሕና ኣለና። እቲኣ ሕጂ እታ ድሕሪኣ ትመፅእ ማለት እዩ። እዛ ምስግጋር ወጥርታት ትብል እያ። እቲ ኣብ ወጥርታት ምስ በፃሕካ ከመይ ጌርካ ነቲ ወጥርታት ትሰግሮ ክትምህዝ ኣለካ። ኩሉ ግዜ ስቕ ኢልካ ኣይትፅበዮን ኢኻ። ክትሰግሮ ዘለካ ነገራት እዩ። ነቲ ዝኾነ ነገራት ግዜ ክትህብ ኣለካ። ግዜ ክወሃቦ ኣለዎ። ስቕ ኢልካ ብሃንደበት ብመፆሲ ውሳኔታት ኣምፂእካ ወይ ድማ ቀቀልጢፍካ ወሲንካ ካብቲ ታሽሙ ተማዕብሎ የብልካን። ኔጋቲቭ ወይ ድማ ንሓደጋ ዘጋልፅ ከተማዕብሎ የብልካን እዩ። ምህላው ከማን ክህሉ ኣለዎ። ሕድገታት ከማን ምግባር፣ እቲ ሕድገት ክትገብር እንከለካ እንታይ እዩ ፅቡቅ ነገራት ናይቲ ካልኣይካ ክትርኢ እንከለካ፣ እቲ ሕማቅ ነገራት ጥራሕ ዘይኮነሲ እቲ ፅቡቅ ነገራት ከማን ኣውፂእካ ስሒብካ ክትሪኦ እንተ ተደሊኻ ማለት እዩ። መንገዲ ናይ ዕርክነት ምፍጣር፣ ኣብ ክንዲ ተፃረርቲ ጥራሕ ኮይንካ ትኸይድ፣ ከመይ ጌርካ ኣዕሩኽ ኮይንካ ክትከደሉ ትኽእል መንገድታት ማለት እዩ። ህይወት ሓባር ምስታፍ ወይ ድማ ምትሕልላይ ከማን ከተርኢ ኣለካ ማለት እዩ። እቲ ሶሪ፣ ቀፅሊ ድሓን። ኦኬ፣ እቲ ናይ ሓባር ህይወት ሱታፌታት ወይ ብሓባር ናይ ምስራሕ ምትሕልላይ እንተ ደኣ ርኢኻ፣ ኣሃ፣ ኣነንካ እየ ኢሉ ዝሃድኣሉ መንገድታት ኣንፃርካ ዘሎ ሓደ ብዘየገድስ እቲ ናዕቢ ዘምፀ፣ ኣነንካ እየ ዝህወኽ ዘለኹ፣ ኣነንካ እየ ዝብድል ዘለኹ፣ ኣነንካ ተጋጊ እየ፣ ይቕሬታ። እዞም ሰባት ብዙሕ ግዜ ይቕሬታ ኣብ መዓልቲ ሲ፣ ሙሉእ መዓልቲ ይቕሬታ ክሓቱ ዝውዕሉ፣ ተሃዊኾም ገለ ነገራት ይገብሩ እሞ ይቕሬታ ክብሉ ዝውዕሉ። ግን ነዚ ንኸተረድኦ ግዜ እዩ ዘድልየካ፣ ብዙሕ ግዜ የድልየካ። እቲ ፅቡቅ ነገራት ክትሓልየሉ ምስ ረኣየካ ድሕሪኡ ክቁጠብ እዩ፣ ክሓልየልካ እውን ክፍትን ማለት እዩ። እቲ ናይ ቁጠባ ኣገዳሲ እዩ። ቁጠባ ካብቲ ዝለዓለ እዩ ውሽጢ ማሕበራዊ ህይወትና። እቲ ቁጠባ ናይ ሓባር ምዃኑ ሚዛን ክትወስድ፣ ንስኻ ዛሕዛሕ ከተብል ንሱ ዛሕዛሕ ከብል ዘይኮነሲ ናይ ሓባር ጌርካ ናይ መፃኢ ዕድልካ ትርእየሉ ወይ ድማ ንህይወትካ ብሰላም ትነብረሉ፣ ትመዛዝነሉ ሚዛን ክህልወካ ኣለዎ። መኣዲ ናይ ዘተ ከማን ምፍጣር። መኣዲ ናይ ዘተ ኣብ ገዛ እያ ትፍጠር። ኣብ መንጎ ተፃመድቲ ወይ ኣብ መንጎ ስድራ ቤት እያ፣ ኣብ ውሽጢ ስድራ ቤት እያ ክትፍጠር ዘለዋ ቀዳመይቲ ማለት እዩ። ስለምንታይ ኣብኣ ጥራሕ ኢኻ እናቆረስካ ድዩ፣ እናተመሳሕካ ድዩ፣ እናተደረርካ ድዩ፣ ምግቢ ንባዕሉ ኣገዳሲ እዩ። ናይ ሓባር ምግቢ ምውሳድ፣ ምብላዕ፣ ምስታይ ኣገዳሲ እዩ። ስለምንታይ ኣብኡ ዘይዕላዊ፣ ኮንፍሊክት ዘይብሉ ብዙሕ ነገራት ከተምፅእ ትኽእል ኢኻ። ክትስሕቕ ትኽእል፣ ክትቃቐፍ ትኽእል፣ ክትሓሚ ትኽእል፣ ክትንእድ ትኽእል፣ ከተብል ትኽእል፣ ግጭት እውን ከተምፅእ ትኽእል። ግን መኣዲ ኣገዳሲ እዩ። መኣዲ ብሓባር ምብላዕ፣ መኣዲ ናይ ዘተ ምፍጣር ማለት እዩ። ምስጢርካ ከዓ ንሰባት ኣሕሊፍካ ዘይምሃብ ማለት እዩ። ንዘይዕቅቡልካ ሰባት፣ ንደገ ዘውፅኡልካ ከዓ ምስጢርካ ዘይምሃብ፣ እዚ እቲ ዝኸፍአ እዩ። ስለምንታይ ርኢናዮ ኢና፣ ከምዝን ከምዝን ኣጋጢሙና ክብላ እንከለዋ፣ እቲኣ ደኣ ከምዚ እንድያ፣ እቲኦም ደኣ ከምዚ እንድዩ፣ እቲ ደኣ ከምዚ እንድዩ እናተባህለ ንደገ ይወፅእ ማለት እዩ። ንደገ እንተ ደኣ ወፂኡ፣ ንፋስ እንተ ደኣ ሂብካዮ፣ ሓንቲ ውፅኢቱ እንታይ እዩ ዝኸውን? ናይ ወረ ጥራሕ ኮንካ ነብስኻ ኢኻ ትኩሳን ተናሽዋን ዘለኻ ማለት እዩ። እቲ ጉዳይ ከዓ እናኸፍአ እዩ ዝኸይድ ማለት እዩ። ብሰንኪ ኣብ መንገዲ መዕለሊ ሰብ ኮይነ እንተ ደኣ ተባሂልካ፣ ሕማቕ እዩ ማለት እዩ። ሓራይ ናይ ሓበሬታ ምቅይያር ከማን፣ ሓበሬታ ምቅይያር ክንብል ከለና ሕጂ ምስ ካልኦት ሰባት ናይ ኣሎ እዩ ብዙሕ፣ ሳላ ዕድልና ኣብዚ ዘለና፣ ኣብ ወፃኢ ዘለና ዕድላት ብዙሕ ኣለና። ኢልካ ምኽርታት ካብ ካልኦት ሰባት፣ ካብቶም ኣማኸርቲ፣ ካብቶም ናይ ምኽሪ ሰባት ዝበሃሉ፣ ካብኣቶም ከድካ ምኽርታት ምውሳድን ሓበሬታ ምውሳድን፣ ሓበሬታ ነንሕድሕድካ እንኮላይ ከምዚ ትእዛዝ ዘይኮነሲ ዕላል ኣምሲልካ ከማን ነንሕድሕድካ ምሃብ፣ ብዕላል መንገዲ፣ ብገለ መንገዲ ጌርካ እቲ ሓበሬታታት፣ እቲ ፅቡቕ ነገራቱ ናይቲ ሓበሬታ ምሃብ። ሕጂ እስኻ ንባዕልኻ እቲ ሓበሬታ ወሲድካ ኣለኻ፣ ነቲ ካልኣይካ እውን ሂብካ ኣለኻ። ኣብ ናይ ጥንቃቐ ግዜ ከመይ ጌርና ነዚ ጉዳይ እዚ ንሰብሮ ዝብል መኣዲ በፂሕካ ኣለኻ ማለት እዩ። እቲ ክስገር ዘለዎ ነገራት ብጥንቃቐ እዩ ክስገር ዘሎ፣ ካብ መጠን ንላዕሊ ብጥንቃቐ። ስለምንታይ ናብራ ፋሕ ከተብል ከለኻ ናይ ክልተ ሰብ ናብራ ጥራሕ ኣይኮነን፣ ወይ ናይ ሓደ ሰብ ናብራ ጥራሕ ኣይኮነን፣ እንታይ ደኣኒ ናይ ብዙሓት እዩ ኣብ ማእከሉ ፋሕ ዝብል፣ ናይ ብዙሓት ሽግር እዩ ዝኸውን። ናይ ምልእቲ ስድራ ቤት፣ ናይ ክልተ ስድራ፣ ናይ ክልተ ዓዲ እውን ክኸውን ይኽእል እዩ ማለት እዩ። ስለዚ ነዚ ምኽንያት እዚ ብዙሕ ጥንቃቐ የድልየካ። ነቲ ወጥሪ ክትሰግሮ ከለኻ ኣገደስቲ ዝኾኑ ነጥብታት ሒዝካ ኬድካ ነብስኻ ክትኣልያ ይግባእ። ዓብደልዓዚዝ፣ ንዓኻ እያ እዚኣ ሕጂ። ሓፂር ኣብቲ ፅሑፍ ተርጉሞ ብዓረብ ፅሑፍ ዘሎ ምስቲ ናትካ ሓሳብ ተርጉሞ። فتح ኣለኻ ዓብደልዓዚዝ፣ ሚት ኣለኻ። افتح المايك عزيز. ما في صوت. صوت ما عندك عبد العزيز. لا، لا. ኦድዮ ተዓፅዩ ኣሎ ዓብዱልዓዚዝ። ኣሚኖ ባዕልኻ ዶ ተርጉሞ ድሓን ስጋብ ዓብደልዓዚዝ ትረኽባ። ትኽእላ ኢኻ፣ ነዚአን ሲ ትኽእለን ኢኻ፣ ተርጉመን ድሓን እያ ጸቢቕካ ትኽእለን ኢኻ። طيب، يعني ምስጋር ወጥርታት، يعني حتى ما يجي الإشكاليات، كيف ممكن احنا نتجنبه؟ فهذه هي النقاط الثمانية اللي هم حاطينها هنا. رقم 1 تقول إنه نعطي وقت كافي لكي تسمع أو تستمع، تستمع أو تسمع برضو أنت إيش تبغى تقول. يعني أعطي وقت كافي يكون في التفاهم بين الاثنين، وهذا يجنب الإشكاليات الكثيرة. كل واحد لازم يكون مستعد إنه يسمع للجانب الثاني. برضو التنازلات، يعني التنازلات عند اللزوم ضروري جدا من الجهتين، يكون في تنازلات وحتى ما يكون في عناد ما بين الاثنين. يعني في بعض الأشياء أنت تشوف الموضوع ما يحتاج أي تعقيد ولا أي شيء، ممكن تتنازل، وكذلك الطرف الثاني بنفس الطريقة إذا حيسوي تنازلات أنت تقدر تتجنب الإشكاليات. وإنه يكون في طريقة، يعني كيف ممكن تخلق زي الصحوبية أو صداقة ما بين الطرفين، يكون عندك مثل الصداقة، ما يكون مثلا شغلة رسمية، مثلا زوج وزوجة وكل شيء، يكونوا زي أصحاب، زي أصدقاء، وبالطريقة هذه ممكن يخلقوا جو كذا مريح واحترام متبادل بيناتهم. ንሓበራዊ ህይወት ሱታፌ ስራሕ ብምትሕልላይ، وحتى بالنسبة للعمل، يعني حتى الرجال مثلا إنه يحس بتعب الحرمة وفي البيت إنه يتعاون معها ويساعدها، أو أقل شيء إنه يعرف إنه قد إيش إنها تتعب وكل حاجة، ونفس الوقت إنه المرأة كمان إنه تعرف له لساعات طويلة هو برا البيت عشان برضو يجي بالاحتياجات الأسرة وقد إيش إنه يتعب وكل حاجة. أنا طبعا فهمت እዚ ሕጂ ተረዲኤ ዘለኹ ኣብ ጎነጽ ወይ ከኣ ኣብቲ ወጥርታት ንኸይእቶ ክግበር ዘለዎ ነገር እዩ ተጻሒፉ። فرقم 5 ቁጠባዊ ብሓባር ምምዛን، وحتى يكون في الميزانية حق البيت، يعني إنه ما يكون مثلا الرجل خلاص هو اللي يحدد وهو اللي يعاني من الميزانية وكيف يسوي كل شيء، لا، إنه يكون يعني اثنينهم مع بعض، إنهم يشوفوا إيش هي الميزانية وإيش بيحتاجوا وكيف يشاركوا فيها، وهذه كانت برضو نقطة مهمة جدا. وفي نفس الوقت يعني إنه يكون في حوار بيناتهم، وحتى يعني من ضمن الأشياء الكويسة اللي هي ذكرتها ما مكتوبة هنا، تقول الموائد، الغداء ولا العشاء، الفطور، لما كلك تأكل في مائدة واحدة مع بعض، ووقت المائدة، وقت الأكل، تقدر تدردش، تتفاهم، تتكلم. فلذلك هذه مهمة جدا وتساعد للحوار المفتوح ما بين الأطراف. برضو إنك تكون حريص جدا مع مين تتكلم، مين الناس اللي أنت ممكن تبوح الأسرار حقك، لأنه أسرارك هذه ممكن تسبب إشكالية كبيرة إذا أنت بتطلعها للناس ما بيستحقوها، أو ناس مثلا ما بيحافظوا عليها. إذا ممكن حتطلع الأسرار هذه قد تتسبب لهدم العلاقة اللي ما بينك وبين الطرف الثاني. وأي معلومات، إذا في معلومات من ناحية الرجال هو لازم يشيرها أو يعطيها للحرمة، والحرمة نفس الشيء، أي معلومات هي توصلت إليها أو أي معلومات عندها برضو تعطيه. بالطريقة هذه يكون في تفاهم والتجاوز عن كل الإشكاليات اللي ممكن تصادف الأسرة أو العلاقة ما بين الرجال والمرأة. I think እዚኣ ወዲኣ። ዓብዱልዓዚዝ፣ እስኪ ተመሊስካ ኣቲኻ ኣለኻ፣ ጀርባ ሕጂ። What happened? ሃሎ? ኦኬ፣ ድሓን ቀጽሊ። እንተ ደኣኒ ሓውያ ክኣቱ እዩ ንሱ፣ ከምኡ እንተኾነ ኣነ ቅጽል እየ ምሳኹም። ኦኬ። እዚ ስለምንታይ እዩ እዚ ኩሉ ዘድልየካ ኣሎ? መቐረት ናይቲ ናብራ ደኣ ፈሊጥካዮ፣ ደኣ ተረዲእካዮ፣ ሓደ ካብታት እዩ ማለት እዩ። መሰረት ናይቲ ናብራ እንተ ደኣ ፈሊጥካዮ ነቲ ጎንፅታት እውን ንክትኣልዮ ቅሩብ ኢኻ ወይ ድማ ድልው ኢኻ ማለት እዩ። እሱ ከዓኒ ነቲ ርክክብ ግዜ እንተሂብካዮ፣ ምትብባር ናይ ምፅማድ፣ ምትሕግጋዝ፣ መፃምድትኻ ከም ዓርክኻ ምርኣይ፣ መፃምድትኻ ከም ዘለዎ ምቕባሉ ማለት ሕጂ ንሓደ ሰብሲ ቅይሮ ኢልካ ዘይምሕሳብ፣ ከማኻ ከምቲ ንስኻ ትደልዮ ትሰርሖ ኢልካ ዘይምሕሳብ፣ ማተርያል ጥራሕ ከምቲ ንስኻ ትደልዮ ትሰርሖ እምበረይ ሰብ ከምቲ ንስኻ ትደልዮ ኣይትሰርሖን ኢኻ። ብመልክዑ ድዩ፣ ብቁመቱ ድዩ፣ ብውፍሩ ድዩ፣ ብቕጥኑ ድዩ፣ ብኣዘራርብኡ ድዩ፣ ገለ ድዩ ከተብሎ ይትኽእል ኢኻ። እቲ ክትገብሮ ትኽእል እቲ ኣተሓሳስባ ናይ ሓባር ብሓባር ሰላም ዝኾነ ናብራ ከተምፅእ ሰብ ዘለዎ ክርዳእ ማለት እዩ። ኣዎንታዊ ሸነኻት እውን ምንዳይ፣ ንምሕዝነትካ ከዓ ምስራሕ፣ ንሰላም፣ ንፍቕሪ፣ ነቲ ናተ ፍቕሪ፣ ነታ ናብራኻ ከዓኒ ብዙሕ ከተወፍየላ ኣለካ። ብዙሕ ነገራት ኢኻ ተወፍየላ፣ ብዙሕ ኢኻ ተወፍየላ። እንተ ስራሕ ይኹን፣ ብትና ይኹን፣ እንተ ብቆልዑት ምዕባይ ይኹን፣ እንተ ብስድራ ቤታት ይኹን፣ ብዙሕ ነገራት ኣብ ውሽጡ ዝኣቱ ኣሎ። ስለምንታይ ኣብ ናብራ እቶም ክልተ ጥራሕ ኣይኮንካ፣ ብዙሓት ምሳኻ ተኣሳሲሮም ዝነብሩ ስለ ዘለዉ፣ ነቶም ብዙሓት ብዙሕ ግዜ የድልየካ፣ ብዙሕ እውን ኣዎንታዊ ነገራት ከተምፅእ ኣለካ። ምትእምማን ግሉፅነትን እንተ ደኣ ምትእምማን ዘይሃልዩ ኮይኑ፣ ሰርቀንያ፣ ትሕስወንያ፣ ሕስወካ፣ ወይ ድማ ንሳ ንስድራኣ ጥራሕ እያ ትብል፣ ንሱ ንስድርኡ ጥራሕ እዩ ዝብል፣ ናህና እዩ እዚ ሕጂ፣ ከምዚታት ዝብል ነገራት እንተ ደኣ መፂኡ፣ ኣብኡ ዓቢ ሽግር ከምፃልና ስለ ዝኽእል ምትእምማን ክህልዎ። ስድራኻ ንስድርኡ እንተገይሩሲ ግቡኡ ምዃኑ፣ ናቱ ሓላፍነት ምዃኑ፣ ንስድራ እንተገይራ ከዓ ግቡኣ ምዃኑ፣ ናታ ሓላፍነት ምዃኑ፣ ሓባር ከዓ ክትርእዮ ከም ዘለካ፣ መን እዩ ተወፂዑ ዘሎ፣ ንመን ከነገል ዝያዳ ክንገብር ኣለና ንዝብል፣ ወይ ድማ ንኣሊ ኣለና ንዝብል ከተብል ኣለካ። ሎሚ ብዛዕባ ገንዘብ ኢና ንዛረብ ዘለና፣ ፅባሕ ንግሆ ብዛዕባ ናይ ምእላይ ናይ ሰባት፣ ሕሙም ኣቦ፣ ሕምምቲ ኣደ፣ ሕምምቲ ገለ ክርከቡና እዮም ማለት እዩ። ሓብቲ፣ ሓዉ ክርከቡና እዮም። ክንኣልዮም ኢና፣ ኣብ ገዛና ኣምፂና ድዩ፣ ኣብ መእለይ ቦታ ኮይኑ ድዩ ክንኣልዮም ኢና። ሕጂ እዚ ጉዳት እዚ እናሰዓበ ኣብቲ ናብራ እውን ብዙሕ ዕግርግር ከእትወልና ስለ ዝኽእል፣ እዚታት ኩሉ ነገር ትዘራረበሉ ኣለካ፣ ምትእምማን ክህልወካ ኣለዎ ብግልፂ ከዓ። ኦኬ፣ ሎሚ ክስቶ ከምዝን ከምዝን ኣጋጢምዎ ኣሎ፣ እዚኣ ከምዚኣ ክንገብረሉ ኣለና፣ እዚኣ እዚኣ ናይ ዓቕምና፣ እዚኣ ዓቕምና ኣይኮነትን ኢልካ ብግልፅነት እናተዘራረብካ፣ ብምስጢር ዘይኮነ እንተ ደኣ ክትሰርሕ ጀሚርካ፣ ነቲ ናብራ ዝያዳ መቐረት ሂቦ ወይ ድማ ዝያዳ የኽብሮ ማለት እዩ። ኣብ ሽግር ንኸይትኣቱ ከዓኒ ይከላኸለልካ። እቲ ሽግራት ብላዕሊ ዝረኣናዮ ንዕኡ ንኸይመፅእ ይነፅገልካ ዝያዳ ማለት እዩ። ሲዲ ዓብደልዓዚዝ። ደሓነይ፣ ኣነ ቅፅላ ደሓን፣ ምክንያቱ ተፃሒፉ ስለ ዘሎ እውን ሕግዝ እዩ ናብ ትርጓም። ቅሬታ፣ ቅሬታ፣ ቅሬታ መለስ። أوكي. أوكي، طبعًا الفترة هذه نحن هنتكلم عن حلاوة الحياة كيف حتكون. رقم 1 مثلًا بالنسبة للعلاقات اللي ما بين زوجين، إنها تكون معروفة وتحددها مثلًا متى وكيف تكون، هذه مهمة جدًا. والشيء الثاني لازم يكون في احترام الطرف للآخر. الاحترام هذه بتساعد كثير، يعني حتى رغم ضعف شخصيتها أو عندها إشكالية ولا حاجة، لا، برضو تحترمها، ونفس الشيء هي برضو لازم تحترمه. يكون في تعاون ما بين الاثنين. التعاون مهم جدًا، يعني في كل الأشياء أنهم يتعاونوا مع بعض. መዛምድኻ ከም ዘለዎ ምቕባል። ሰብ ሲ ናቱ ክትቅይሮ ኢልካ፣ መጻምድትኻ ሲ ከም ዘለዎ ምቕባል፣ ክትቅይሮ ኢልካ ዘይምሕሳብ። وإنك تقبل مثلًا بالطرف الثاني كما هو، يعني في بعض مرات إنك تحاول تغير الشخص هذا، قد يكون عنده طبع ما يتغير، وأنت إنك تحاول تغيره، فلذلك يعني إنك تتقبله كما هو، وهذا كمان بيساعد. يعني أنت عارف نقطة ضعفه أو نقطة قوة حقه، الأشياء اللي ممكن أنت ما تعجبك، بس تحاول تتقبلها من أجل الأشياء المهمة الثانية اللي تربط ما بينكم يعني. وإيش هي الإيجابيات اللي عند الطرف الثاني، لازم تعرفها وتدور عليها. يعني هذه مهمة جدا. أنت ما تدور على الأشياء مثلا اللي ما تعجبك أو أشياء ما مقبولة منه، لا بالعكس، حاول أنك تدور على الأشياء الإيجابية اللي موجودة عند الشخص الآخر، وعلى أساس يطور العلاقة اللي ما بينك برضو لازم تعمل فيه، يعني حتى يكون في علاقة طيبة ويكون في تفاهم وتقارب وكل شيء، وهذه ما تجي لحالها، فلذلك لازم تعمل بها وتطورها ما بين الطرفين. وأهم حاجة طبعا الوضوح والشفافية، وفي نفس الوقت الثقة ما بين الاثنين. إذا أنت ما بتثق في زوجتك ولا هي ما تثق فيك، هنا يكون الكارثة يعني دائما. فلذلك اللي هي الثقة ما بين الاثنين والشفافية في كل الأمور، هذه من الأشياء المهمة اللي ممكن تساعد لخلق جو صحي في البيت، أو هذه من ضمن حلاوة الحياة اللي ممكن تكون ما بين زوجين أو بين طرفين يعني. السلام عليكم. الآن مسموع أنا أمينو؟ أيوة، دحين ሓዊኻ መፂኻ። مصيبة دي يا أخي. خذلتني والله. طيب، ኣነ تقريبا ሓጊዘካ ኣለኹ፣ ሕጂ ግን ታብዕ እሞ إن شاء الله. أوكي، شكرا. ማለት ሕጂ እዚአን እየን ሓፈሽኡ ንዘውዲ ጉባኤ ሓባራዊ መግለፂ ንኩሉ ክትበሉ ስለ ትፈልጦ እያ ማለት እየ። ሓባራዊ መግለፂ ንኩላተን ክትበለን እያ። እዚአን ግን እተን ሎሚ ንሕና ኣብዚ ዘቤታዊ ዓመፅ ዝያዳ ዘሳቅያና ነገራት ክንሪአን ዘለና፣ እቲ ሓድሽ ኣብዚ ዘእተናዮ ዘለና እዚ ናይ ሜድያ ናይ ሰርበ ማለት ሕጂ እቲ ዝበዝሐ ንሪኦ ዘለና እንድዩ፣ ብስእልታት እናወሰድካ ናይ ደቂ ኣንስትዮ ስእሊ ናይ ካልኦት ጌርካ መልክዐን ጌርካ እናቀያየርካ እዚ እኮ እያ ክስቲ ትገብሪ እናበልካ ዝግበር ዘሎ ናይ ቃዕቲ እዚታት ኣሎ ማለት እዩ። ግን ኣብ ውሽጢ ናብራ ከምዚ ብዙሕ ከምዚኣ እንተ ደኣ ተራእያሲ ሓንቲ ካብቲ ንናብራ ፋሕ ተብል ነገራት እያ ማለት እዩ። ሓደ ግዜ እንተ ደኣ ከምኡ ተራእዩስ ነቲ ናብራኻ ምትእምማን ኣየምፅኣሉን እዩ። እቲ ቀንዲ ኣገዳሲ ጓል ኣንስተይቲ ሓገዝ ዘድልያ እንተ ደኣ ኮይኑ ኣብ ሓገዝ ክትከይድ ኣለዋ። ኣብቲ ናይ ሓገዝ ሰዓታት ማለት እዩ። እንታይ ከዓ እሱ እንዳ ክስቶ ክኸይድ እየ፣ እንዳ ክስቶ ክኸይድ እየ ዘይኮነሲ ሓገዝ ዝህብዋ ሓደ ኣማኸርቲ ናይ ስድራ ቤታት ኣለዉ ብሕጊ ማለት እዩ። ካልእ ኣብ ክምልከቶ ዘለዎ እንተ ደኣ ሓደጋ ናብ ህይወታ ወይ ሓደጋ ናብ ገዛ ክመፅእ ክዝንቢ ትርእዮ ኣላ ኮይና ንፖሊስ ክምልከት ኣለዎ፣ ብግቡእ ከዓ ክኸውን ኣለዎ። ንምጥቃዕ ንካልኣይካ ዘይኮነሲ ብሓቂ ንምድሓን ንዓኻን ንምድሓን ናይ ካልኣይካን ማለት እዩ። እንታይ ብቐሊል መቕፃዕቲ ክትሓልፍ ትኽእል ኢኻ ወይ ድማ ክትፈላለ ትኽእል ኢኻ፣ ብግቡእ ክትፈላለ ትኽእል ኢኻ። እዚ መንገድታት እዚ እውን ነተን ደቂ ኣንስትዮ ዝያዳ ክሕብርኦ። ምፍልላይ ማለት ምጥፋእ ማለት ኣይኮነን፣ ወይ ድማ ነብስኻ ምቕባር ማለት ኣይኮነን፣ ወይ ምብሻው ማለት ኣይኮነን። ከዓኒ ብሰላም ኣብ ዘዘለኻዮ ነናትካ ፀግዕኻ ሒዝካ ምንባር ማለት ምዃኑ ክንሕብር ንፈቱ። ቀንዲ ግን ኣብቲ ሓገዝ ዘድልያ ግዜ ኣብቲ ሕጋዊ ዝኾነ ናይ ሓገዝ ቦታታት ደኣ ክትረኽቦ ይኽእል እያ። ስለምንታይ ኣብዚ ሜድያታት ንሰምዖ ኣለና፣ ሓግዙኒ ገለ እናተባሃለ ኣብ ሜድያ ክትሕገዝ ኣይትኽእልን ኢኻ። ትነብረላ ዘለኻ ቦታ ኣብኣ ጥራሕ ኢኻ ክትሕገዝ ትኽእል። ኣብቲ ትነብረሉ ዘለኻ ኮሚኒቲ ንሱ ጥራሕ እዩ ክሕግዘካ ትኽእል። እቲ ቤተሰብ ኣብኡ ዘሎ ጥራሕ እዩ ክሕግዘካ ዝኽእል። እቲ ሕጊ ብኡ ዘሎ ጥራሕ እዩ ክሕግዘካ ዝኽእል። ነብስኻ ስቕ ኢልካ ንቓልዕ ኣውፂእካ ስለ ዘውፃእካ ግን ትሕገዝ ኣለኻ ወይ ድማ ብሉፅ ኣርኣያ ትኸውን ኣለኻ ማለት ኣይኮነን። ሓብኦ ፅቡቕ ኣይኮነን። ብሕጋዊ መንገዲ ክትገብሮ ግን ኣገዳሲ እዩ። ብፍላይ ከዓኒ ናይ ስድራ ቤታት ኣማኸርቲ ኣለዉ። እዞም ናይ ስድራ ቤታት ኣማኸርቲ ምሁራት እዮም፣ ንዕኡ ዝኸድቶም እዮም፣ ብኡ ዝኸዱ እዮም፣ ነፃ ካብ እዮም። ማእከል ናብ ዝኾነ ፀግዒ ዝኸዱ ይኮኑ። ናብኦም ከድና እቲ ምክርታት እንተወሲድና ዋላ ወዲ ተባዕታይ እውን ክጅምር ይኽእል እዩ። ኣብኡ ከይዱ ምክርታት ክወስድ፣ ሒዝዋ ከይዱ ንዓ ምክርታት ክወስድ፣ ናይ ስድራ ቤት ምክርታት ክወስድ ይኽእል እዩ። እዚ እናበልኩ ኣነ ዘውዲ ክህባ እየ። ዘውዲ ንዓ። ሕራይ፣ እሺ፣ ቴንክ ዩ ኣልጋ። ኣነ ወላ ብኢሜጅ ዘውዲ። ቅድም ዶ ክትርጉሞ እቲ ኣልጋነሽ ዝበለቶ? ሕራይ ተርጉም። باختصار، أعتقد هو إعادة، لكن بس تطرقت على طرق، أيوة، طرق تجاوز المشاكل. ኣይትቐይርያ። ኦኬ ኦኬ ኦኬ። تجاوز المشاكل اللي هي، يعني إذا كانت حصلت مشاكل بينها وبين شريك حياتها، وشايفة إنه خطورة عنف، يستحسن إنها تذهب إلى الأجهزة اللي بتعينها، أو هي، أو الشكوى للحكومة أو للشرطة، حتى لا تتعرض للعنف. وهذا ما يعني إنها حتضر زوجها أو شريك حياتها، بل هي حتضمن إنه هو كمان ما يعمل أخطاء كبيرة وحتى تكون المشكلة أكبر مما كانت يعني. فبطريقة الشكوى معناها، يعني هي حتى تفيد نفسها وتفيد زوجها. وإذا احتاجت للشورى، تشوف ما يعني، أو مساعدة، تشوفها في ضواحيها، في مكان معيشتها، ومش كما نراه في الآونة الأخيرة، إنه الناس تطلع للإعلام في الميديا، في الشبكة الحديثة وتتكلم فيه، لأنه هذا بيكبر الموضوع ولا يحله. إذا هي حتلقى حل، تفتش الحلول في مكان ما هي ساكنة فيه، وممكن وتشوف لها أشخاص أو منظمات اللي هي بتساعد في حلول المشكلة، وتكون أشخاص وخبراء ينصحوها أو يساعدوها في حلول المشكلة، ومش بعشوائية تفتحها على الشارع وتفضح، يعني مش فضيحة، لكن تكون كبرت المسألة لطرق ما تنجب حل يعني. وأعتقد أكتفي بذلك، الموضوع كان هو توضيح أكثر، وشكرا. طيب. ዘውዲ። ኦኬ፣ ኣነ እቲ ኩሉ ኣብ ላዕሊ ዝተተንተነ እንድሕር ደኣኒ ጽሙቕ ኣቢልና እንታይ ክንገብሮ ኮይንና፣ እቲ ቀዳማይ ምዕሩይ ናብራ ኢልናዮ ኣለና። ቀጺልና እቲ ምልክታት ክንሪኦ ክንጅምር ከለና፣ ሽዑኡ፣ ኣብ ሽዑ እዋን ኢና ካብ መጀመርያ፣ ማለት ምጽእ ኢሉ ሓደ ሰብ ኣይሃርመካን ወይ ምጽእ ኢሉ ኣይቀትለካን ወይ ምጽእ ኢሉ ናብቲ ዓቢ ክሳይ ኣይሓልፍን እዩ። ምልክታት ኣሎ። መጀመርያ ዝመጽእ ብዙሕ ነገራት፣ ሕድገታት ወይ እንዳገደፍካ እንዳበልካ ክትመጽእ ከለኻ፣ ከምዚ እንዳወሰኸ ናብ ሕማቕ ክኸይድ ከሎ ናብ ሕማቕ እንዳማዕበለ እዩ ዝኸይድ፣ ናብ ጽቡቕ ክኸይድ ከሎ ከዓኒ እንዳጸበቐ ኸይድ። እቲ ሕማቕ ከዓኒ ጎኒ ጎኑ እንድሕር ደኣኒ ዘይተኣልዩ ናብ ሕማቕ ክስታይ ይወስደና ማለት እዩ። ሕጂ ኣብኡ ብዙሕ ክስታያት ክንሰርሓሉ ዝግብኣና፣ ማለትሲ እዘን ማሕበራት ደቂ ኣንስትዮ ኮና፣ ዝተፈላለያ ማሕበራት ይኹና፣ ዝተፈላለዩ ሓገዝቲ ከምቲ ዓንተቦይ ኣልጋ ክትብሎ ዝጸንሐት ኣማኸርቲ ኣለዉ፣ ብቑዓት ኣማኸርቲ ማለት እዩ። ብትምህርቲ ዝምልከት ድዩ፣ ብክስታይ መልክዕ ድዩ ክትወስዶ ትኽእል ኢኻ። ብተራፒ ሓካይም ኣለዉ፣ ናይ ፋሚሊ ተራፒ ማለት እዩ። ነታ ጓል ጥራሕ ዘይኮነ ነቲ ወዲ ጸገማት እውን ክህልዎ ይኽእል እዩ። ኣብቲ ጀነራል ኢሉ ክሳይ ዝወፀ ኣሎ። ንሕና ብግቡእ እንድሕር ፈሊጥናዮ ካብዚ ዘለናዮ ዝሓሸ ናብራ ክንነብር ንኽእል ኢና። ኣብ ጸገም ጎንፂሲ ብፍርቂ ክንቅንሶ ንኽእል ኢና። ድሕር ቀልጢፍና ኣለሊናዮም፣ እስካዕ ኣይትበፅሕን ኢኻ፣ ኣቐዲምካ ትፈትሖ ኢኻ ብሓገዝ ማለት እዩ። ኩላትና ፍልጠት ኣፍልጦ ክህልወና ኣይክእልን እዩ ብዛዕባ እቲ ጸገም። ኣብ ውሽጡ እንድሕር ኣለኻ፣ ኣብ ሓንቲ ጉድጓድ እንድሕር ኣለኻ፣ ኣይትሪኦን ኢኻ እቲ ሆሪዞን፣ እቲ ከባቢኻ። ካብኡ ውፅእ ኢልካ ብርኽ ኢልካ ክትሪኦ ከለካ ግን ዋይ እዚኣ ዳ ትሕርቀኒ ነይራ፣ ዋይ እዚኣ ሰኣን ከምዚ ድየ ኣብዚ ከምዚ በፂሕና ኢልካ ክተብለሉ ትኽእል፣ ማለትሲ ክትምለሰሉ ትኽእል መንገዲ ኣሎ። ሕጂ ኣብቲ ካልኣይ ሳልሳይ ስቴጅ ምስ በፃሕና ግን ዳሜጅ ኣሎ፣ ክዕረ ክእል እዩ፣ ግን ዳሜጅ ኦረዲ ተፈጢሩ እዩ ኣብቲ ፋሚሊ ይኹን ወይ ኣብቲ ጥርናፈ ይኹን ወይ ኣብቲ ሪሌሽንሽፕ ኦረዲ ክሳይ ዳሜጅ ኮይኑ ኣሎ። ኣብቲ ናይ መጨረሻ ስቴጅ ግን ነብሳ ከተድሕን ስለ ዘለዋ እቲ ውሳኔታታ ንፁር ክኸውን ኣለዎ። ድሓር ከዓኒ ኣብ ብቑዓት ሰባት ክትከይድ ኣለዋ። ብቑዕ ወይ ከዓኒ ንዕኡ መዝነት ዘለዎም ክፈትሕዎ። እዚ ብጎረቤት ኣይኮነ፣ ብቐሺ ኣይኮነ፣ ብገለ ኣይኮነን። እዚ ናይ መሰል ወይ ናይ ድሕነት ህይወታ ክሳይ ስለ ዝኾነ ኣብዚኣ ከስመረላ ዝደሊ፣ ድሓን ኣዴታትክን ከምዚአን ነይረን፣ ዋ ከምዚ ከምኡ እኳ ኢና ኣብራ ገለ ኢልካ ነታ ጓል ተኣሽሙ ትገብራ ማለት እዩ፣ መደንዘዚ ትወግኣ። እዚ ኣይከውንን እዩ፣ ክኸውን ኣይክእልን፣ ንሓደጋ እዩ ዘጋልፃ ማለት እዩ፣ ወይ ኣብ ሓደጋ እዩ ዘውድቓ። ብዝተኻእለ መጠን ብቑዕ ኢንፎርሜሽን ክህልወና፣ ኣፍልጦ ክህልወና ኩሉ ከም ሕብረተሰብ ማለት እዩ። እዛ ናይ ሎሚ ዓመት ቴማ ብኢንተርናሽናል ደረጃ ዓሚ ሶሊዳሪቲ እዩ ነይሩ። ሎሚ ዓመት ከዓኒ ኩላትና ብሓባር ነዚ ጎንፂ ይኹን ነዚ ዓመፅ፣ ነዚ ቪዮሌሽን ኤገንስት ወመን ክንኣልዮ ዘሎ ሙሉእ ሕብረተሰብ እዩ ኢንክሉድ ገይሩ ዘሎ ማለት እዩ። ኣለሊና ኩላትና እቲ ዝዕምፅ ወዲ ይኹን ጓል ብዘየገድስ ብኸመይ ገይሩ ደው የብሎ፣ ንምንታይ ነቲ ካልኣዩ ወይ ነቲ ካልእ ሰብ ይሃስስ ከም ስለ ዘሎ። እዚኣ ከተተርጉማ ክስታይ ገድፈካ እየ፣ ክቐፅለልካ እየ ብድሕሪኡ። እወ፣ ኣይተንውሕለይ ደኣ። እሺ፣ እሺ። ዓቕመይ ድሩት ስለ ዝኾነ ናይ ምምዝጋብ ዓቕምታት። أوكي، بتقول، أنا حأرجع للموضوع إنه إذا كانت حصلت مؤشرات للعنف المبكرة، الناس يعني حقه المرأة، الامرأة ما تنتظر حتى تسوء الأوضاع. يعني في بدايات المؤشرات في البداية، يعني ما بتحصل، يعني العنف ما يحصل من يوم لعشيتها، بل بتأخذ وقت، يعني تكون في مؤشرات مقدما، ولما تحصل المؤشرات هذه لازم تأخذ، تخلي بالها فيه وتتعامل معه بالواجب، يعني إنه يكون في حلول، تأخذ استشارات عائلية، مش من هب ودب، بل تمشي لخبراء، يعني خبراء اليوم في إمكانيات في العالم، يعني في عالمنا اليوم، خبراء في قضايا عائلية ومشاكل عائلية، حتى في أطباء يعني يساعدوا في حلحلة مشاكل زوجية ومشاكل عائلية عامة، إذا كان في خلافات، وإذا في طبايع يعني ما تؤدي للحلول. فمقدما الناس تمشي للحلول هذه. بعدين إذا حصلت كمان وصلت، يعني إذا كان بدأت فيها في بدايتها، يكون الحلول أسهل. وإذا اتخطت البدايات، وصلت الدرجة الأولى والثانية والثالثة، ففي الحالة هذه تكون أصعب حلها، لكن برضو فيها حلول. وما، يعني طبعا تكون في حصلت ضرر في العلاقة البينية، لكن ممكن حلحلتها إذا كان ما سمتت عنها. ولما تمشي لحلول، يعني نحن في تقاليدنا وعاداتنا، يقال إنه أمهاتكم اتحملن كثير من العبء المشابهة، وكانت تعيش يعني، وكبرتنا وكبرت إخوانك وأبهاتك وإلى آخره. هذا لا يعقل يقال اليوم يعني. لأنه الحلول، يعني كانت طبعا في مظالم تحصل والناس كانت تسكت عنها، وهذه حتى لو كانت طبيعية وكان كثير منها، ما معناها إنها كانت جيدة يعني. فعشان كده الآن نحن في العصر هذا ما ممكن نتحمل أشياء زي هذه، ونحن نشوفها بوعي حديث، يعني على حسب الزمن، مش على حسب الزمن، يعني بوعي كلنا كمجتمع نكون واعين في المسائل دي، ونأخذها بجدية ونشوف طريقة حلحلتها، وما نصمت عنها يعني. هذا هو الكلام. أنا إذا نقصت ساعدوني، حجزوني ኢኹም ተጉዲለ ብሶት ኣሕዋት። ወዲአ ኣለኹ። ኦኬ፣ እሺ። ሕጂ እቲ ቀንዲ ንሕና ክንብሎ ደሊና ዘለና ኣብዚ ዕለት እዚ፣ ኣብዚ ዓመፅ ኣብ ልዕሊ ደቂ ኣንስትዮ ወይ ዘቤታዊ ዓመፅ ደው ይበል ዝብል መዓልቲ፣ ኩላትና ሒዝናዮ ክንወፅእ ዘለና ካብዚ ገዛ ዝብል ኣነ ወይ እቶም ዝሰምዑና ዘለዉ ብፌስቡክ ድዩ ብዝተፈላለየ ብዛዕባኡ ኣብቲ ከባቢኦም እንታይ ይበሃል ኣሎ ወይ እንታይ ይግበር ኣሎ ክፈልጡ ወይ ከንብቡ ወይ ክሰምዑ፣ ንእሽተይ መበሊት ኢና ጌርና ዘለና፣ ዝኽሪ ኢና ንገብር ዘለና። ንምንታይ ቀፃሊ ዝምዕብል ተኣሽሙታት እዩ። ኣብዚ ዝተመሓየሸ ነገር ብዙሕ ኣሎ። ግን ጌና እቲ ቅትለት ኣብ ልዕሊ ደቂ ኣንስትዮ ወይ ኣብ ኣዋልድ ወይ እቲ ዓመፅ እቲ ዘይተዛረብናሉ ክሳያት ኣሎ። ናይ ምኽንሻብ ዝተፈላለየ ቴማ ኣሎ። በብእዋኑ ዝመፅእ ኩሉ ምስ ዓመፅ ስለ ዝተሓሓዝ ማለት እዩ፣ ወይ ምስ ነታ ጓል ኣንስተይቲ ሲ ከምቲ ተፈጠረቶ ወይ ከምቲ ሓዋ ወይ ከም ምልእቲ ኣካልቲ ሕብረተሰብ ኮይና ንኸይትንቀሳቐስ ዘሎ ማሕለኻታት፣ እሾኻት ወይ ፀገእቲ ማሕለኻታት ክንኣልዮ ክንብጥሶ ስለ ዝሕግዝ ማለት እዩ። እዚኣ ናይ ኩላትና ስራሕ እያ ኢለ ክሳይ ከብለኩም ደሊ። እንተዘይሎ ኩለን ዳርጋ ዳህሲስናየን ኢና። በዚ ናይ ዘቤታዊ ዓመፅ ዝምልከት ኢለ እየ ዝኣምን። እንድሕር ክትምላኣሉ ትደሊ ነገራት ኣሎ ከዓኒ ንኣልጋ ክሕልፋ እየ ማለት እዩ። የቐኒየለይ። እቶም ተተርጉሙ ዘለኹም ከዓኒ ናይ ብሓቂ ዓቢ ስራሕ እዩ። ኣልጋ ደድሕረይ ትዛረቢ። Thank you. ኦኬ፣ ዓብዱልዓዚዝ፣ تفضل. ما نود قوله اليوم بمناسبة يعني يوم ضد العنف المنزلي ضد المرأة، هو إنه يعني نرفع وعد، يعني هو رفع وعي المجتمع كعامة، وهو نحن اليوم علينا إنه يعني تنبيه أو تذكير المجتمع إنه هذا يعني العنف ما يكون مقبول في مجتمعنا، وكل واحد فينا مسؤول فيما حوله في مجتمعه، إنه يقاوم، يعني يقاوم العنف ضد المرأة، ويكون متابعه. وطبعا هي العنف ضد المرأة يكون أنواعه متنوع، فيه تنوعات كثيرة. واليوم احتمال في ناس متابعانا هنا عبر الفيسبوك. فما نوده، ما نريد القول عنه هو إنه الناس تنتبه وتتابع زي هذه وما تتحملها، يعني تعمل ضدها وتكون واعية ضد اضطهاد المرأة والعنف ضدها، وما هي مثلًا هي متنوعة، كسبيل المثال الختان، ختان البنت أو المرأة، ومحوه من المجتمع، ده لازم نشتغل فيه. فحتكون في مناسبات عدة، وكل مرة حنتكلم أو نشوف أنواع العنف ضد المرأة، ونتكلم فيه في مناسبات مختلفة. يعني إرادتنا من هذا أو ما نريده من هذا الاجتماع أو العمل هو توعية أو تذكير مجتمعنا والحضور بالنقاط اللي كانت ذكرناها. أعتقد كل النقاط اليوم ذكرت تقريبًا أو لمسناها. فعلينا بأعمال متعددة حتى الناس تعمل ضده. وأعتقد أنا أكتفي بذلك وأخلي القانيش تتكلم، تضيف إذا كان في مواضيع. ኦኬ፣ የቐንየለይ፣ የቐንየልና ንኩልኻትኩም። እቶም ትርጉም ዘለኹም ቀንዲ ጻዕሪ እዩ። እዚ ማሕበራዊ ህይወትና ማለት ጾታዊ ዓመፅ ኣብ ማሕበራዊ ሽግራትና እዩ ዝኣቱ ማለት እዩ። ኣብ ምዕሩይ ዝኾነ ማሕበራዊ ህይወት ሃልዩና፣ ምዕሩይ ዝኾነ ማሕበራዊ ህይወት ሃልዩና፣ ምዕቡል ዝኾነ ከዓ ምጣነ ሃብቲ ክህልወና እዩ። እኩል ዝኾነ ከዓ ንፖለቲካዊ ምሕደራ ክህልወና እዩ ማለት እዩ። ንምንታይ ሓደ ጥዑይ ሕብረተሰብ ጥዑይ ምዕቡል ምጣነ ሃብቲ ዘምፅእ፣ ምዕቡል ከዓ ወይ ድማ ጥዑይ ዝኾነ ምሕደራ ከዓ ክፈጥር ዝኽእል። ስለዚ ኣብ ገዛውትና እያ ትጅመር ማለት እዩ። ኣብታ ገዛውትና፣ ኣብታ ህይወትና፣ ኣብታ ንእሽተይ ንብላ ህይወትና ንእሽተይ ኮይና ትረኣየና፣ ኣብኣ እያ ትጅምር። ኣብዚ ተሲእና ከዓኒ ናይቲ ሕብረተሰብ ስራሕ እዩ፣ ናይ ህዝቢ፣ ናይ ኩላህና ማለት እዩ። ንሕና ኤርትራውያን ስለ ዝኾንና ብዛዕባ ኤርትራውያን ጥራሕ ዝዝረብ ነገር ኣይኮነን። እዚ መዓልቲ እዚ ብዛዕባ ዓለም ለኸ ዝዝረብ መዓልቲ እዩ። ኣብ ዓለምና ሓደ ካብቲ ኣሰቃቂ ኣስጋእን ኮይኑ ዝርከብ ዘሎ እዩ። ስለምንታይ ቅትለታት፣ ካብ ኣርባዕተ ደቂ ኣንስትዮስ ሓንቲ ደኣ ትቕተል ኮይና፣ እንታይ እዩ ፀገምና ንዝብል ንዓለም የሰቅቆ ስለ ዘሎ እዩ። መብዛሕትኡ ከዓኒ እተን ብደገ ዝቕተላ ዘይኮና ዕቀን ዘሎ እዚ እተን ኣብ ውሽጢ ገዝአን፣ ኣብ ውሽጢ እታ ገዛና ቤትና እያ ዝብላኣ፣ ናህና እያ ዝብላኣ ኣብኣ ዝቕተላ እዩ ዝዕቀን ዝፅናዕ ዘሎ ማለት እዩ። ስለዚ ኣብዚ ክንድሕን፣ ካብ ሽግር ክንድሕን፣ ነሽግራትና ከነቃልል የለና። በዚ ኣጋጣሚ እዚ ንኩላተን ደቂ ኣንስትዮ ናይ ሕጊ ምሁራት፣ ናይ ስድራ ቤታት ኣማኸርቲ ምሁራት ዕድመን ንሕና ኣብዚ ዘለውኦ ቦታ ድዩ ወይ ድማ ሓደ ናይ ኔትወርክ ገይረን ብዛዕባ ጉዳይ ናይ ኤርትራ ደቂ ኣንስትዮ ከፅንዓ ይደሊ ማለት እዩ። ንሕና ንዛረብ ኢና ዘለና እምበር ንሕና ክሳብ ክንደይ ኣብ ስታቲስቲክስ ኣቲና ከምዘይ ኣለና ይርድኣና እዩ። እቲ ናይ ዓድና ግደፍዎ፣ ኣብዚ ዘለና ኣብ ደገሲ እንታይ እቲ ፀገምና ከማን ኣይከኣልናን ኣለና ማለት እዩ። ነዚ ንክገብራ ከዓኒ ንኩላተን ነተን ደቂ ኣንስትዮ ምዕቡል ዝኾነ ስለ ማሕበር ዘይኮነሲ ምዕቡል ዝኾነ ክሰርሕ ዝኽእል ተንቀሳቐሲ ማሕበራት ናይ ደቂ ኣንስትዮ፣ ብፍላይ ከዓኒ እተን ጠበቃታት ናይ ሕጊ ክኢላታትን እተን ናይ ስድራ ቤታት ኣማኸርትን ከምኡውን እቶም ደቂ ተባዕትዮ ናተን ስራሕ ጥራሕ ስለ ዘይኮነ ብሓባር ኮይንካ ሓደ ኔትወርክ ጌርካሲ ብዛዕባ ኣብ ልዕሌና ዘሎ እንተ ደኣ ኣፅኒዕና፣ እንተ ደኣ ተፀኒዑ እቲ ሽግራትና ፍታሕ ከማን ክንረኽበሉ ንኽእል። ፍታሕ ዘይብሉ ሽግር የለን። ኩሉ ሽግር ምስ ፍታሕ እዩ ዝኸይድ። ዓርዩ ኣለዎ ፍታሕ። ስለዚ መፅናዕቲ ጥራሕ እዩ ዘድልዮ። ነዚ ንክንተሓባበር ዝያዳ የስምረሉ ወይ ነስምረሉ ሎም ምሸት ንሕና ንክስራሓሉ። ስለምንታይ የገድሰና ስለ ዝኾነ ናይ መፃኢ ዕድል ናይ ሃገርና ድዩ ናይ ህዝብና ድዩ ሕብረተሰብና ድዩ ንርኢ ስለ ዘለና ብኡ ንትምነ ስለ ዘለና ከምዚ ጌርና እንተሰራሕና ጥራሕ እዩ ክንዕወተሉ ንኽእል ዝብል እምነት ኣለኒ። أوكي. الأخت القانش تقول، العائلة أو البيت اللي، أو الحياة الجيدة أو المعيشة الزوجية الجيدة هي أساس المجتمع عامة. فيهم إنه الحياة الزوجية أو العلاقات البينية في العائلة تكون ساكنة أو هادئة وجيدة، فيكون مجتمعنا عموما بالتالي أحسن يعني، وأحسن وأحسن، وممكن يتبع الازدهار يعني، يسبق ازدهار المجتمع عامة. فهذه المشكلة اللي نحن نتكلم عنها ما هي خاصة بالإريتريين فقط، هي مشكلة عالمية، وهو موضوع عالمي عام يعني، ونحن جزء من المجتمع العالمي، فعلينا بالاجتهاد في إيجاد حلول وتوعية المجتمع ولعب دور في حلحلة المشاكل العائلية، واللي نحن خاصة اللي عندنا الإمكانيات، إنه في إمكانيات المعلومات في العالم وإلى آخره، ولازم يعني نكون واعين فيه. وأنا بهذه المناسبة أناشد المثقفات الإريتريات اللي متعلمين، يعني أصحاب العلم في شؤون الاجتماعية والإدارة والمستشارين وإلى آخره، بكل مهناتهم، عشان يدرسوا قضايا المشاكل العائلية بيننا، لأنه نحن شغالين في العمل ده بمجرد اجتهاد، وما عندنا دراسات عملناها اجتماعيا، لكن يعني ما عندنا إحصاءات وإلى آخره، بس هي مجرد اجتهاد مننا. فيا ريت، يعني أنا أتمنى أو ناشد الإريتريين والإريتريات يعملوا دراسات في المواضيع هذه ويقدموا دراساتهم ويعملوا في تنشيط أو يعني تقديم دراسات لنا حتى نشوفها بطريقة علمية ونحللها بطريقة علمية، وأكتفي بذلك وشكرا. أيوة. ኪ ኣልጋነሽ? እወ፣ የቐንየልና። እዚ ከብሎ እየ፣ ኣብ እንዲና ተዛሪብና፣ ሕጂ ኣብ ናይ ምይይጥ ኣቱ ማለት እዩ። ናይ ምይይጥ ናቱ የቐንየልና። ዝኩልኹም ክብረት ይሃበለይ ይብል። የቐንየልና ናይ ብሓቂ ክቡራት ኣጋይሽና ኣልጋነሽ ከምኡውን ዘውዲ። እቲ ሒዝክንኦ ዝቐረብክን ልክዕ እቲ ከም ኣርእስቱ ወይ ከዓኒ ከምቲ መዓልቲ ናይ ንምጥፋእ ዘቤታዊ ዓመፅ ናይ ደቂ ኣንስትዮ ዝብል፣ ብኸመይ ጓል ኣንስተይቲ ካብዚ ዓመፅ እዚ፣ ካብዚ ፀገም እዚ ትገላገል ጥራይ ዘተኮረ ዘይኮነ፣ ንባዕሉ ሓደ ምቁር ሰላማዊ ናብራ ክንነብረሉ ዘኽእለና ክንገብሮ ዝግብኣና፣ ኣብ ነንሕድሕድና እውን ብጣዕሚ ብፅፉፍ ጌርክን ክትትንትንኦ ፀኒሕክን ብጣዕሚ የመስግነክን ማለት እዩ። ወላ እውን ኣብቲ ዘረባኽን ይኹን ወይ ክኸውን ዘለዎ እውን እቲ ወዲ ተባዕታይ ነዚ ፀገማት ናይዛ ጓል ኣንስተይቲ እዚኣ ናቱ ጉዳይ ገይሩ እውን ክርድኦን ክሰርሓሉን ይግባእ ዝተባህለ ካብ ዚሮ ዝነቐለ ኣይኮነን። ጓል ኣንስተይቲ ክትበሃል ከላ መን እያ? ጓል ኣንስተይቲ ማለት ኣዴኻ፣ ሓፍትኻ፣ ሰበይትኻ፣ ጓልካ፣ ብፀይትኻ፣ ነዚ ኩሉ ዘጠቓለለ እዩ ማለት እዩ። ማንም ካባና ኣብ ልዕሊ ዘን ክጠቕሰን ዝፀናሕኩ ዝኾነ ይኹን በደል ክፍፀም ዝደሊ የለን። በደላት ክፍጸም ከሎ፣ ብፍላይ ናይ ደቂ ኣንስትዮ ክንዛረበሉ ኣለና ደኣ እምበረይ፣ ኣብ ልዕሊ ደቂ ኣንስትዮን ደቂ ተባዕትዮን በደላት ዝፍጽሙ ኣካላት ኣለዉ። ብሓቂ ብዝለዓለ ደረጃ ናብታ ጓል ኣንስተይቲ ወርድ ኸውን ደኣ እምበረይ፣ ጨሪሶም ርህራሀ ናይ ሰብ ወይ ከዓ ብስነ ስርዓት ዘይዓበዩ ወይ እቲ ዝኸድዎ ዘለዎ መንገዲ ዘይሕግዞም ሰባት ነዚ ወፅዓ እዚ ስለ ዝፍጽምዎ፣ ንሕና እውን ኣብ ጎኒ እተን ደቂ ኣንስትዮ ኮይንና ነዚ ጉዳይ እዚ ጠጠው ንክብል ፃዕርን ድኻምን ክነካይድ ብጣዕሚ ኣገዳሲ እዩ በሃላይ እየ። ቀፂለ ክብሎ ዝደሊ ናይ ብሓቂ እቲ ድሑር ሕብረተሰብ ብፍላይ ኣብቲ ድንቁርና ዝነበረሉ እዋን ከም ባህሊ ገይሩ ተወሲዱ ዝኸይድ ዝነበረ ነገራት ተደኣ ክንሪኦ ኮይንና፣ ነታ ጓል ኣንስተይቲ ብዝያዳ ዝወፅዐ ክኸውን ይኽእል፣ ግን ሓደ ተረድኦ ንባዕሉ ገለገለ ክጠቅስ ካብኡ እንተ ደኣ ኮይነሲ፣ ሰብኣይ ክሽነ ክኣቱ የብሉን ዝብል፣ ኣንታ ምሽታይ፣ ኣንታ ሰበይታይ፣ ኣንታ ገለ ዝበሃል ኣበሃላታት ንባዕሉ ነቲ ወዲ ተባዕታይ ኣነ ሰብኣየ ዝብል ብተረድኦ ናይቲ ኣተዓባብያ ከማነ ክገብሮ ዝደሊ ነገራት ከማን ከም ነውሪ ገይሩ ዝወስዶ፣ ወላ እውን ኣብቲ ልዕሊ ጓል ኣንስተይቲ ብዙሕ ካብቲ ትገልጾ ዝነበርክን፣ ብዙሕ ነገራት ነይሩ። ንኣብነት ኢሉ ይሰምዓን፣ ምስትንዓቕ ዓይነት ወይ ምንእኣስ፣ ምኽንያቱ ሰበይቲ እያ ተባሂላ ስለ ትግለጽን ብኸምኡ ተረድኦ ስለ ዘሎ ኩሉ ግዜ ማለት እዩ። ስለዚ እዚ ኩሉ እዚ ገለ ካብቲ ድንቁርና ዝፈጠሮ ወይ ምዕባለ ስለ ዘይነበረ ዝግባእ ኣፍልጦ ስለ ዘይነበረ ክበሃል ይከኣል። ኣነ ቁሩብ ሕጂ ከተብርሃ ዝደልሲ ኣብዚ ምዕቡል ግዜ እዚ ኣብቲ ዘለናዮ ኣብ ኣውሮጳን ኣብቲ ምዕቡል ሃገራት ጥራይ ዘይኮነ፣ ወላ ንባዕሉ ሃገርና ከማን ምስቲ ቀደም ዝነበረ ድንቁርናታት ኣረኣኢና ኣብ ዝሓሸ ህይወት ወይ ኩነታት ንርከበሉ ብዙሕ ለውጥታት ዝተገብረሉ ነገር ኣሎ ማለት እዩ። እቲ ወፅዓ ናይ ጓል ኣንስተይቲ እውን ምስዚ ምቅያር እዚ ምዕብልናታት እዚ ዝጎደለ ብዙሕ ክኸውን እንከሎ፣ ብኣንጻሩ ግን እቲ ምዕብልና ዝፈጠሮ ዘምፅኦ ከዓኒ ካልእ ወፅዓታት ኣሎ። እስኪ ብናታትክን ሚዛን ኣብዚ እዋን እዚ እቲ ብድንቁርና ወይ ከም ባህሊ ተወሲዱ ኣብ ልዕሊ ደቂ ኣንስትዮ ብፍላይ ዝወርድ ዝነበረ ጸገማት ክብደት ናቱ ምስዚ ሕጂ ምዕብልናታት ኣምፂእዎ ዝበሃል ዘሎ ኣብ ክንዲ ብምዕብልና ደረጃ ነቲ ሽግራት ናይ ጓል ኣንስተይቲ ኣብ ምፍታሕን ምእላይን ዝዓበየ ተራ ዝህልወና ካልእ ብዙሕ ነገራት እውን ጠቒስክን ነርክን ካብቲ ኣብዚ እዋን እዚ ኣብ ዝተፈላለየ ዓለም ዝረአ ዘሎ ዝፍጠር ዘሎ ጸገማት ምስቲ ነጻእኺ ከም ድላይ ክኹን ዝብል ነታ ጓል ኣንስተይቲ እውን ኣብ ዘየድሊ መንገዲ ክወስዳ ዝኽእል ነገራት ነዚ ኣዛሚድክን እስኪ ብዛዕባ እዚ ቁሩብ እንታይ ክትብላ ትኽእላ? Thank you. የቐንየልና። ክጅምር ዳ ኣነ ኣልጋ? እሺ፣ እሺ። ሕራይ፣ እሺ። ኣብዘን ሕጂ ጠቒስካየን ዝጸናሕካ ነጥብታት ብጣዕሚ ኣገደስቲ ክስታያት ኣሎ። ሓደ ብሓደ እውን ክንርእየን ንኽእል ኢና። ጓል ኣንስተይቲ ኣብዚ ምዕቡል ሃገር መጽያ ንብል፣ ግን እቲ ካብ መጀመርታ ካብ ብንእሽቶ ኣትሒዛ እንዳተባህለቶ ዝዓበየት ወላ ኣብዚ መጽያ ከምዚ ዘይግባኣ ወይ ናይ ጓል ኣንስተይቲ ንኽትበሃል ወይ ነብሳ ኣሕሊፋ ትህብ እያ። ንምንታይ ኣይተምሃረቶን? ተማሂራ ክሓልፈላ ከም ዝኽእል ወይ እንድሕር ተማሂራ ወይ እንድሕር ነቲ ሰብኣይ እንድሕር በሊጻቶ ናይ ዝተፈላለየ ዓይነት ኣብቲ ስነ ኣእምሮና ኣሎ። ደቂ ኣንስትዮ ከማን ባዕልና ክንወቕሳ እንድሕር ኮይንና ብደቂ ኣንስትዮ ዝመጻና ክስታያት እውን ኣሎ ማለት እዩ። ባዕልና ንባዕልና ክሳይ ንገብሮ ነናእሶ ንቕድሚት ኣይንኸይድን ኢና። ትሕት ክትብል ኣለዋ ጓል ኣንስተይቲ፣ ንሰብኣያ ከምዚ ክትገብረሉ ኣለዋ። ጓል ንክትበሃል ወይ ሰብኣይ እንተተማሂሩ ንስድራ ይኣሊ፣ ገለ ኣሊ፣ በቃ ብዙሕ ነገራት ኣሎ። ካብቲ ንኣሽቱና ተኾስኪስናሉ ዝዓበና ወይ እቲ ኣድልዎ ኣብ መንጎ ጓልን ወድን ነቲ ኣእምሮና ንኣሽቱ ከለና ኦረዲ ድሩት ተኣሽሙ ገይሩ ደረት ባዕልና ክስታይ ጌርና ንመጽእ። ወላ እቲ ሓጹር ከነትርፎ እንዳከኣልና ከለና ኣብዚ ሒዝናዮ ዝመጻና እውን ኣለና። እቲ በቲ ናይ ተኣሽሙ ማለት እዩ፣ በቲ ናይ መዐቀኒ ናይቲ ሕብረተሰብና ወላ ኣብ ዓዲ ተሪፉ ወይ ኣብዚ ንነብረሉ ዘለና ሃገራት ጓል ኣንስተይትስ ካብ ብንእሽቶ ኣትሒዛ ክትስንክት፣ ክተብል፣ ደርሆ ቆራሪፃ ምኽኣል ኣብ 12 ዘይከውን ነገራት እዮም ዘምህሩኻ። ግን ደሞዝ እንደሞ ኣይትህልዋን ነይራ። ደሞዝ ክህልዎ ከሎ እቶም ዝዓበዩ ኮኮታት ኣሰብኡት እዮም። ደሞዝ ክህልዋ ከሎ ናይ ሰብኣይ ስራሕ ክትከውን ትኽእለሉ እያ እዛ ክሽነ ምእታው ምውፃእ ዝበሃል። እቶም ዝዓበዩ ኮኮታት ንሳቶም እዮም ማለት እዩ። ሕጂ እቲ ንነብረሉ ዘለና ናብራ ዋላ ኣብዚ ከማን ነፃ ኢኺ ኢሎማ እቲ ክተዕብሎ ዝግባኣ ብግቡእ እቲ ክስታይ ክትጥቀመሉ ትኽእል ኢና። ንምንታይ እቲ ኣብቲ ትዓብየሉ ዝነበረት እዋን ኦረዲ ተሓፂራ እያ ዓብያ። ናይ ክንደይ ፐርሰንት እየን ንትምህርቲ ዝደፋፍእወን? ባዕላ ክስታይ ገይራ እንተዘይከይዳ ድሕር ጓል ሓሚቓ ትምህርቲ ደይ ክትምርዖ እያ ኢሎም ወይ ነቲ ወዲኦም ደኣ ዝደፍእሉ እምበር ማለት ካብቲ ኣድልዎ ካብ ንኣሽቱና ዝመፃና ማለት እዩ። ወላ ኣብዚ ብዙሕ ዘየሰጎመና እቲ ናትና ደረጃ ንቕሓትና ወይ ትምህርትና ንሱ እውን ይድረተና እዩ ክብለካ ደሊ። ቀፂሉ ድማኒ እቲ ባህሊ ናይ ምውቃዕ ባህሊ ክብል ከለኹ እቲ ዝመፅእ ክንመሃር ኣይኮናን ኣብዚ መፂእና። ብዘይ ፕሮግራም እዩ መፂኡ። ኣብዚ መፂኡ ዘሎ ሕብረተሰብ ነቲ ብኣጋባብ ክጥቀመሉ ኣይክእልን እዩ። ነቲ ምዕቡል ሕብረተሰብ ወይ ኣጠቃቅማ ወይ ቋንቋ እንድሕር ዘይትፈልጥ ወይ ባህሊ እንድሕር ዘይትፈልጥ ኮንካ ነቲ ብስኮላርሺፕ ዝመፀ ብፍሉይ ቀልጢፉ ኣዳፕት ክገብሮ ይኽእል እዩ። ኣብዚ ግን ንሕና እቲ ዝበዝሐ ሕብረተሰብና ስደተኛ እዩ። ብዘይ ፕሮግራም ብዘይ ክስታይ ሃፅ ኢሉ ካብ ዓዲ ዝወፀ ስለ ዝኾነ ኣብተን ደቂ ኣንስትዮ ከዓኒ ብዝያዳ እቲ ደረት ኣባና ኣሎ፣ ኣብ ሕብረተሰብና ኣሎ። እቲ ዓቕሚ እውን ኣብ ግምት ከነእትዎ፣ እቲ ናይ ገንዘብ ኣክሰስ ናይቲ ኢኮኖሚ እውን ኣሎ ማለት እዩ። ብዙሕ ነገራት እዩ እዚ ሕጂ ዝበልካዮ ጥራሕሲ ኩሉ እዚ ሕብረተሰብና ክስታይ ክገብሮ ዝኽእል ሓደ ጀነሬሽን ክንፅበ ኣለና። ምስዚ ናይዚ ዓዲ ከነወዳድሮም ማለት እዩ። ኣብዚ እንድሕር ተወሊዶም ሓደ ቻንስ ኣለዎም ጓልን ወድን ኣብኡ ኢና ንሪኦ። ኣብ ትምህርቲ ሕጂ እተን ዝነፍዓ ደቂ ኣንስትዮ ኮይነን ንረኽበን ኣለና ኣብ ደቅና ማለት እዩ። እዚ ክስታይ ከብል ኢልና ወዳት ከብል ኢለ ኣይኮንኩን፣ ግን እንተዘይበሊፀን ኣይሓምቃን እየን ካብ ኣሕዋተን ኣወዳት በሃሊት እየ። እዚኣ ነተርጓማይ ካይትነሖ ደው ከብላ። ኦኬ፣ የቐንየልና ዘውዲ። تفضل عبد العزيز، السؤال باختصار. أيوة. السؤال باختصار، الأخ أمينو بعد ما وضح إنه اضطهاد المرأة هو أصلا من رواسب تخلف المجتمع، ممكن نقول يعني. وطبعا المرأة هي الأم والأخت وكل شيء يعني لنا، يعني، وزوجة وشريكة حياة وإلى آخره. لكن وعلينا يعني نحن نكون واعيين، لازم نعارض، يعني كل واحد مسؤول في العمل لمحوه يعني. لكن أنا عندي سؤال اللي هو إنه طبعا اضطهاد المرأة هو رواسب من أو نتيجة لتخلف المجتمع. لكن اليوم ممكن نقول، هل يعني ممكن نقول اليوم حتى في كل العالم وفي مجتمعنا أيضا إنه في تحسن الأوضاع للمرأة، خاصة ما يهم الاضطهاد وكده، وفي تخفيف يعني، وتخفيض من العنف وإلى آخره. لكن هل، ويعني لسبب التطور الاجتماعي وإلى آخره، لكن هل تفتكروا، أنا عايز أسمع رأيكم، هل في يعني اضطهاد أو عنف ضد المرأة، أو اضطهاد، أنواع اضطهاد جات مع تطور المجتمع؟ هل ممكن تفسروا في ذلك؟ فرد الأخت زودي كان يعني طبعا قالت إنه، أعتقد هي ربطته بالوضع في أوروبا، ونحن كنساء في مجتمع، لما جينا للدول الأوروبية والتطورات اللي شفناها هنا، إنه عندنا طبعًا كمرأة عندنا دور، أو كنساء عندنا دور في الاضطهاد أيضًا، لأنه في تفكير في ذهننا إنه المرأة لازم تكون تحترم زوجها أو تحترم الرجل، وهي لازم ما ترفع راسها قدامه، وعليها الواجبات كده وكده. وهذه كابرة معاها. حتى في التعليم مثلًا تكون الأولوية للرجل ومش للبنت. وأشياء مثلًا واجبات منزلية زي الطبخ وإلى آخره تكون للمرأة، يعني محجوزة للمرأة، وتتوقع المجتمع منها إنها تعمل الأعمال دي حتى الآن. مع إنه يعني حتى يعني الطبيخ مثلًا، إذا كان الرجل، إذا كان فيها فلوس، يعني إذا كانت تدفع، يعني يقدم أو يأخذ أولًا الرجل. هو الطباخين الكبار في العالم هم الرجال. أما في العمل المنزلي المرأة تطبخ وتعمل كل شيء كأنه الرجل ما يقدر عليه. أما لما تكون فيها فلوس يكون الرجل هو السابق فيها يعني. فهذه عدم معادلتنا، وطبعًا حتى نحن في رأسنا موجود هذا، إنه المرأة، يعني حتى المرأة لها دور يعني في تفكيرها، إنه من الطبيعي إنها تخدم الرجل، هي تجي في النهاية وفي البداية يعني الأولوية للرجل وإلى آخره. ده لنا دور فيها، وتحتاج لأجيال حتى تكون في تغيير. ده كلام، مش كده؟ شكرًا، شكرًا أستاذ عبد الله. ممكن أضيف له بس حاجات بسيطة، أمين. أخ عبد العزيز. أخ عبد العزيز، ترجمت خالص بشكل جيد. فقط قصة التربية، البنت من هي صغيرة تربى على أساس إنه يعني بشكل مختصر إنه الولد أفضل من البنت، يعني فهذه المسألة ترسخ في ذهنها إنه دائمًا الولد أحسن منها. فحتى عندما تلجأ للدول المتقدمة، هذه الأفكار ما زالت معششة في رأسها. وحتى كما ذكرت يعني في الدراسة مثلًا، البنت إذا فشلت دراسيًا إنه ما تعطى المساعدة المناسبة، إنما يقول إنه ما بكرة حتتزوج خلاص يعني. ولكن إذا الولد بدأ يعني يظهر فشل، إنه يساعد بكل الإمكانيات، وبالتالي التربية عندها دور كبير حتى عندما تلجأ للغرب، إلا الذين لجأوا مثلًا زي كسكولارشيب، إنه يقدروا يندمجوا مع المجتمع ويمكن يستفيدوا من القوانين والحقوق الموجودة. لكن معظم النساء إنه يجوا لأوروبا أو للغرب بشكل كلاجئات يعني. وما زال الأفكار هذه معششة عندهم وهم أسر يعني. وبالتالي الاضطهاد يتواصل معهم. فهذه إضافة فقط. شكرًا. شكرًا، شكرًا أستاذ ناصر. يا ريت. أيوة حبيبي. أستاذ ناصر، ممكن تواصل شوية؟ أنا شوية حنشغل الآن. تواصل. موجود إن شاء الله أستاذ ناصر. أنا حكون مساعد. ما عندك مشكلة، ما عندك مشكلة. ممتاز، بارك الله. ያ ኣነ ብኻልእ ሸነኽ እውን ከቕርቦ ደስ ዝብለኒ፣ እቲ ክቡር ባህልናን ልምድናን ምስቲ ኩሉ ዝተገለጸ ጸቕጥታት ኣብ ልዕሊ እታ ጓል ኣንስተይቲ ነይሩ ዝበሃል፣ ገለ ጽቡቕ ነገራት ናቱ ነይርዎ። ምክብባር፣ ከም ንበዓል ቤታ ምኽባር ይኹን ገለ መለታት ጽቡቕ ህይወት ብሓንሳብ ዝነብሩሉ እውን ይረአ ነይሩ ማለት እዩ። ገለ ካብቲ ዘጋጠመ እሞ ከዓ ኣገዳሲ እዩ። ኣነ ምክንያቱ እቲ ነፃነት ምባል መሰል ገለ ዝብል ናይታ ጓል ኣንስተይቲ ሓደ ሓደ ግዜ እውን ግቡእ ተረድኦ ኣብ ክንዲ ዝህልዎ በታ ጓል ኣንስተይቲ ኣብ ካልእ መንገዲ ክወስዳ ይረአ። ውፅኢት ናቱ ከዓ ብጣዕሚ ሕማቕ ይኸውን ማለት እዩ። ብፍላይ ብዙሓት እዮም። ካብ ስዑድያ ንኣብነት ወይ ካብ ኣፍሪቃ ድዩ ካብ ሱዳን ንኣውሮጳ ኣብ ዝኣትውሉ ግዜ እቲ ቅድሚ ኣብ ኣውሮጳ ምእታዎም ዝነብርዎ ዝነበሩ ህይወት ባህርያዊ እቲ ከም ናይ ሃገርና ህይወት ክኸውን እንከሎ ኣብኡ ምስ ከደ ግን እቲ ጓል ኣንስተይቲ ዝለዓለ ስልጣን ካብቲ ሰብኣይ ዝወሃባ ሃገራት ናይ ኣውሮጳ ገለ ብዙሕ ናይ ገዛውቲ ናይ ሓዳር ምብትታን የስዕብ። ምኽንያቱ እዚ ኩሉ ንብሎ ዘለና ውፅዕቲ እያ ነይራ ወላ እንታይ ወላተን ኣቐዲመን ኣብኡ ዝፀንሓ ደቂ ኣንስትዮ እውን መሰልኪ እዩ ከይትሰምዕዮ፣ ንሱ ወላ ሓንቲ ብልዕሊኺ ዝኾነ ነገር ፀብለልትነት የብሉን፣ እንተደይ ዓጂብዎ ከማን ሻንጥኡ ሒዙ ካብ ገዛ ወፅእ ወይ ገለ ገለ ዝብል ሕማቕ ዝኾነ ምኽርታትን ገለን ውፅኢቱ ናይ ብሓቂ ብጣዕሚ ዘሕዝን ብዙሕ ስድራ ቤታት ክበታተኑ። ካልኣይ እውን ንኣብነት ምስቲ ምዕብልና ኣብ ኣውሮጳ 18 ዓመት ዕድመ ገይራ እያ ነፃ እያ ድላያ ክትገብር ዝበሃል ገለገለ ወለዲ ካብ ንደቆም ክርእሎም ኣብ ዝኸዱ ግዜ እታ ጓል ኣንስተይቲ ልክዕ ከምቲ ኣብቲ ዓዲ ዘሎ ምስቲ ዘሎ ምዕብልና ብቐጥታ ምስኡ ስለ ትኸይድ ንገዛ ወዲ ተባዕታይ ቦይፍሬንድ ናተይ ኢላ ሒዛቶ ትመፅእ ኣብ መደቀሲኣ ክተእትዎ ኣቦኣ ደስ ኣይብሎን ይቃወም። ምስቲ ሕግታት ኣብቲ ኣውሮጳ ዘሎ ድማኒ እዚኣ እኽልቲ ጓል እያ ኣፍካ ክትከፍት የብልካን ተባሂሉ ክሳብ ዝተኣሰሩን ብዙሕ ሽግራትን ዝወደቖም እውን ኣሎ። ሕጂ ሓደ ሓደ ግዜ እቲ ግቡእ ምዕቡል ዝኾነ ስልጣነ ናይ ሓንጎል ንቕሓት እንተ ደኣ ዘየለ ድማኒ ከስዕቦ ዝኽእል ጉድኣት ኣብቲ ሕብረተሰብ እቲ ምብትታን ናይታ ስድራ ኹን እቲ ካልእ ገለገለ ከም ኣብነት እየ ዝገልፆ ዘለኹ፣ ካልእ እውን ብሰፊሕ ክህሉ ይኽእል። እዚ እውን ከስዕብ ይረአ። ስለዚ ክኸውን ዝግብኦስ እንታይ እዩ? እቲ ግቡእ ያዕኒ እታ ጓል ኣንስተይቲ ብግቡእ ብደረጃ ንቕሓት ነዚ ጉዳይ እዚ ተረዲኣ ንገዝኣን ንሓዳራን እውን ክትኣልየሉ ትኽእል ነብሳ ዘይትውፅዓሉ ኣመዛዚና ክትከይድ ድዩ ዝግባእሲ ወይስ መሰለይ ብዝብል ኣብ ከምዚ ዓይነት ደረጃ ክትወድቕ? أمينو، كثيرة، ممكن تترجمها بشكل مختصر؟ ባዕሉ ይተርጉማ፣ ባዕሉ ይተርጉማ ግደፉ። أنا أقصد طبعا يعني من ناحية، خاصة يعني لما يكون بعض الأسر اللي راحت من أفريقيا أو من العالم الثالث إلى أوروبا، فهناك تطور في قوانين غير اللي احنا عشنا فيها. فقد تكون الأسرة كانت موحدة وعايشة مع بعضها بكل أمان، بالرغم كل اللي ذكرناه، يعني قد يكون في بعض ضغوطات على المرأة، لكن برضو الحياة كانت تمشي كويس. لكن خاصة يعني لما الحرمة توصل للبلاد هذه، وخاصة الناس اللي بيستشيروها أو بيشجعوها إنها مثلا تعصي زوجها، إنها ما تقبل أي أوامر منه، وغير كده يقولوا لها إن عندك سلطة أكثر منه ولا تسمعي كلامه، إذا ما عجبه ممكن ياخذ الشنطة ويطلع من البيت. فأمور زي هذه أثرت كثير، وبيوت كثيرة اتفرتكت وحصل مشاكل كثير. ومن ناحية تانية، في بعض القوانين في أوروبا يقول مثلا إذا البنت يعني صار عمرها 18 سنة ما تقدر تجبرها ولا تمنعها من أي شيء، وهذه كان لها أثر كبير جدا. كمثل ممكن أجيب لكم أنا، إذا بنتك أنت وجابت البوي فريند حقها في البيت وعايزة تدخل معاه الغرفة، طبعا أنت كرجل ما حتسمح، وفي نظرك وفي تربيتك وفي كل شيء إنه الشيء هذا غلط وحتمنعها. وإذا منعتها برضو القانون ما بيوقف في صفك، بالعكس يوقف في صفها، وللدرجة في ناس اتسجنوا وتبهدلوا وحتى وصلت معاهم للدرجة الجنان أو الموت يعني. فلذلك الإشكالية وين موجودة؟ هل إنه المرأة حتى لما تيجي تتطور وتطالب بحقوقها يكون بوعي عالي جدا، ولا مسألة إنه خلاص عندها حقوق ولازم تتصرف بالطريقة اللي أنا ذكرتها؟ فهذه هي السؤال حقي. تفضلي ألقانيش ولا؟ ኦኬ፣ ኣብቲ ሕቶ ኣቲ ኮላ እንታይ ኢላ ዘውዱሲ ዘዕበየናስ ብትሑት ንቕሓት ኢና ዓቢና። ንቕሓት ዘይብልና፣ ንዓለም ከይረኣናያ፣ ንዓለም ከይፈለጥናያ ማለት ሲ፣ ካብ ገዛና ወፃእ ከይፈለጥና ኢና ናብ ስደት መፂና ማለት ሲ፣ ወይ ተመርዒና ዲና ከይተመርዓና ዲና ብዘየገድስ ናብ ስደት ገፅና መፂና ማለት እዩ። እቲ ዓቕምና ብዝወሓደ እዩ። ብፍላይ ደቂ ኣንስትዮ ከዓኒ ኣብ ናህና ሕብረተሰብ ዝወሓደ ናይ ኣፍልጦ ዓቕምታት። ስለምንታይ ትብል ነይራ ሲ፣ ክንደይ ፐርሰንት እየን ተማሂረን ዝኾና ኣብ ኤርትራ? ኣነ ዝሓለፈ ግዜ ምስ ሓብተይ የዕልል ነይረ ሲ፣ ክትነግረኒ እንከላስ ክንድዚ ሓሙሽተ ደቂ ኣንስትዮ ነይርና ኣብቲ ሃይ ስኩል ትብለኒ ማለት እዩ። ሓሙሽተ ደቂ ኣንስትዮ ነይርና። ሕሰብዎ እሞኒ፣ ሓሙሽተ ኤርትራውያን ደቂ ኣንስትዮስ ቃዝ ምስ ተኸፍተስ ሓሙሽተ ነይረን ማለት እዩ። እቲ ከምዚታት ነገራት ክሳብ ክንደይ ኢና ተማሂርና? እንታይ እቲ ንዓና ሕጂ ቀንዲ እዚ ናይ ስምዒት ጉዳይ ወይ ድማ ብዘይግቡእ ተረድኦ ዝመጽእ እዩ። እዚ ብዘይግቡእ ተረድኦ ንዝመጽእ ናይ ኣዴታት፣ ኣነ ኣደ እየ፣ ከረድእ እንተ ደኣ ኮይነ ንደቀይ ነዛ ስድራ እንተ ደኣ ክሕልዋ ኮይነ እንታይ እየ ክገብር ዘለኒ? ሓደ ናተይ ግደ ጥራሕ ኣይኮነን፣ ናተይን ናይ በዓል ቤተይን ግደ እዩ ማለት እዩ። ናይ ክልቴና ግደ እዩ። ክልቴና ሕጊ ናይቲ ገዛ ክህልወና ኣለዎ። ሕጊ ናይቲ ገዛ ክህልወና ኣለዎ ክብል ከለኹ ብሓይሊ ወይ ብምህራም ወይ ብምንፅርፃር ወይ ብምስጓግ ብካልእ ኣይኮነን። እንታይ ደኣ ኣብ ናይ ምርዳእን ዘለካ ናትካ ንስኻ ከም ሰብ እንታይ ትፅበ ካብ ውላድካ ክትገብሮ ዘለካ ኣስተምህሮታት ባዕልኻ ክትህብ ኣለካ። ሓቂ እዩ፣ እንተ ደኣ 18 መሊኣ ነፃ ሰብ እያ ትበሃል፣ ነፃ ሰብ እዩ ዝበሃል። እንተ ደኣ ሕጊ ናይቲ ሕብረተሰብ ፈሊጣቶ፣ ሕጊ ናይቲ ባህሊ ፈሊጣቶ፣ ሕጊ ናይቲ ስድራ ቤት ፈሊጣቶ፣ ናይ ምርድዳእ መሰል ሃልዩ ኮይኑ ምስኣ ክትዛረበሉ ዘይትኽእል ምኽንያታት የለን። ብመሰረቱ እንተ ደኣ 18 ኮይና ሲ ዝያዳ ዕድል ኣለዋ ንክትፈልጥ፣ ዝያዳ ክትመሃር ኣለዋ፣ ዝያዳ ክትቀስም ኣለዋ። እንተዘይኮይኑ ከዓ ክትወፅእ ኣለዋ፣ ክትሰርሕ ኣለዋ ማለት እዩ፣ ገዝኣ ክትሕዝ። ሕጂ ሓቂ ምስ ባህልና ኣይሰማማዕን እዩ፣ ብዘየገድስ፣ ምናልባት ንዓይ ቀሊል ኮይኑ ክረኣየኒ ይኽእል ይኸውን፣ ብካልእ መንገዲ ስለ ዝሓለፍኩ፣ ሸተት ኢለ ብካልእ መንገዲ ስለ ዝሓለፍኩ። ግን ከም ሓደ ኣብ ባህሊ ዝዓበየ ሕብረተሰብ ብዙሕ ሽግር ከም ዝነበረ ሕጂ እኳ ይሓይሽ እምበር ኣብ ዝሓለፈ ዓመታት ነይሩ እዩ። እንታይ እሱ ከዓኒ እቲ ኣቦ ይንህር ማለት እዩ። እታ ኣደ ከዓኒ ፀጊዕ ናይታ ጓላ ክትከውን ትደሊ ወይ ዓዲ ነፃነት እዩ እዚ ገልመይታት ክትብል ትደሊ። ዓዲ ነፃነት ማለት ግን ከም ድሌትካ ምኻድ ማለት ኣይኮነን። ዓዲ ነፃነት ማለት ሕግታት ኣሎ፣ ብሕጊ እያ ክትከይድ። እታ ጓል ዓርኪ ትሓዝ ኣይኮና ንብል ዘለና። እንተ ደኣ ዓርካ ክትሕዝ ኮይና እሞ ነብሳ ክኢላ እንተ ደኣ ኮይና ነብሳ ትኽእለሉ መንገድታት ከማን ክትሰርዕ ኣለዋ፣ ከተርኢ ኣለካ ማለት እዩ። ኦኬ፣ ንሕና ከማን ንኣሽቱ ከለና ኢና ናብራ ጌርና ክብልዋ ክእሉ እዮም ስድራ። መን እያ እሞ ጓል 18 ዝበፅሐት ኣብ ኤርትራ ዝተመርዓት? ትሕቲኡ ከላ እያ ተመሪዓ ኩላ ናብራ ሰሪዓ። እዚ ከማን ናይ ምርዳእ ክእሎ ክህሉ ኣለዎ ማለት እዩ። ካልኣይ እቲ ነቲ ወዲ ተባዕታይ እንታይ እዩ እቲ ድሑር ባህሊ ጥራሕ እዩ ኣብ ምንፅርፃር ዘብፅሖ ክብል ዝደሊ። ስለምንታይ ጓሉስ ኣብ ገዝኡ ከምዚ ኢላ ትኣቱ፣ ምስ ካልእ ትዘውር፣ ምስ ካልእ ተብል ኢልካ ስለ ዝዝረብ፣ እቲ ኣብ ደገ ዝዝረብ ብጣዕሚ የሕፍረና ንሕና። እንዲ እታ ገዛና ከም ገዛና ንርዳእ። ገዛና ገዛና እያ። ሰላም ናይታ ፍቕሪ ናይታ ስድራይ ክንዲ ዝደሊ፣ እቲ ብደገ ዝዝረብ ኣነ ከም ክብሪ፣ ክብሪ ዝበልና ዓንቶ ክብሪ ናይ ስድራ ቤታት ዝበሃል ነገር ኣሎ። ክብርና ተጋሂሱ ገለ ኢልካ ኣብ ምንፅርፃር ንበፅሕ ማለት እዩ። ኣብነት ኣነ ሕጂ ኣብዚ ክነግሮ ዝደሊ እንታይ ኣነ ጓል ኣላትኒ፣ ክልቲ ጓል ኣላትኒ ማለት እዩ። ወይ ስድራኺ ይፈልጡ ዶ ገልመይታት እንተ ደኣ ኢሎማ፣ ቅድሚ ንስኻትኩም ምፍላጥኩም ኣነ ምፍላጠይ ንስድራይ ምስ ስድራይ ተመያይጠ እየ ዝገብሮ ኢላ ትዛረቦም ነይራ ማለት እዩ። ብዙሕ ግዜ ሰብ ከይደወለለይ ከሎ፣ "ኦ፣ ከምዚ ዝኣመሰለ ሰበይቲ፣ ከምዚ ዝኣመሰለ ሰብኣይ ረኺቡኒ፣ ኣብ ከምዚ፣ ከምዝን ከምዝን ኢልኒ" ኢላ ትነግረና ንዓና ማለት እዩ። ሕጂ እቲ ክትርድኦ ዘለካ ሲ፣ እቶም ቆልዑት ከማን ብንጽህና ምሳኻ ከም ዝዘራረቡ ኩሉ ኣይነግሩኻን እዮም፣ ሓቂ እዩ። ክትነግረና ማለት ኣይኮነን። ግን ብውሑዱ ሲ እቲ ኣገዳሲ ነገር ናብ ሕብረተሰብ ዘሎ ምሳኻ ኣብ ናይ ዲያሎግ ከም ትኣቱ ከምዚታት ኢኻ ከተብሎም ዘለካ። ዋላ ብፀወታ ምሲልካ እውን ባህልኻ ክትነግሮም ትኽእል ኢኻ። ብገለ ክትነግሮም ትኽእል ኢኻ። እዚ ጌርካ፣ ነቲ ቆልዓ ንሕና ግን፣ ከምቲ ዝዓበናዮ ክኾነልና ኣይንድለ ባህና ማለት እዩ። እሱ እቲ ሽግርና። እዚ ክብሪ ናይ ስድራ ቤት ኢልና ከዓኒ እንተ ደኣ፣ ኣብ ስመይ ተባላሽዩ፣ ወረይ ተባላሽዩ፣ ኣነ ከም ሰብኣይ ሓሲረ፣ ኣነ ሰብኣይ ኣብ ገዛ ከለኹ ሰብኣይ ኣትዩ ገዛ መሊሱ ካልእ ገለ እንተ ደኣ ክንብል ጀሚርና ግን፣ ከነብል ኢና፣ መሊስና ንሃስስ ኢና። እቲ ግዜ ንዕኡ ዝዕድም ኣይኮነን። ንሕና ኢና ምስቲ ግዜ ክንከይድ ዘለና። ንሕና ኢና ነቲ ግዜ ክንስዕቦ ዘለና። ግዜ ንዓና ኣይስዕበናን እዩ። ስለምንታይ? ኣልጋነሽ ቁሩብ ዶ፣ ሕራይ። ሓንቲ ጥራሕ በሎ ኢኻ። ንሕና ይሓይሽ ምሽ ኢሉ፣ ካብ ናይ በዓል ዓባያታትና ናህና ግዜ ይሓይሽ ምዕብልና ተገይሩ እዩ ምሽ ኢሉ። እቲ ምዕብልና ደድሕሪኡ ዳይና ክንከይድ እምበረ፣ እቲ ምዕብልና ንዓና ኣይኮነን ክጽበየና ማለት እየ። ስለዚ ኣብኡ ታሹ ገበርና፣ ኣብ ናይ ዲያሎግ መኣዲ እንተኣተና ስድራ ቤት እቲ ኣገዳሲ እዩ። يا، أنا بشكل مختصر حأترجم لأنه كلام كثير، وأمينة إذا في شيء تساعدني فيه. يعني، إجابة لسؤال الأخ أمينو، بتقول فعلًا، يعني، عندما الأسرة مثلًا تأتي، نقول من بلداننا أو من الشرق الأوسط، الأمور قد تتغير تمامًا في البلد الجديد، لأنه قوانين جديدة، تطور جديد، وقد الواحد بسبب عدم الوعي وعدم الفهم وعدم التعليم ممكن يدخل في إشكالات كثيرة جدًا، يعني، يعتقد هذا هو الصح، يعني. فالواحد ما يماشي مع الوضع الجديد ومع حفاظًا على الأسرة. فالوعي هي من أكبر المشاكل، يعني. وكما ذكرت إنه مسألة التعليم في بلداننا مثلًا، يعني، نسبة المتعلمات قليلات جدًا، يعني، نسبة اللي يدخلوا البنات، على الأقل زمان، يعني، في المدرسة، إذا أخذنا، يعني، جيل أمهاتنا قليل جدًا، يعني، ممكن بأصابع اليد الواحد يقدر يعدهم. فالقصة هي قصة الوعي وقصة التفاهم والفهم. وبالنسبة لمسألة عندما البنات يصلوا في عمر 18 سنة، عملية فهم الحرية بطريقة خاطئة، الحرية الشخصية فهمها بطريقة خاطئة ممكن يؤدي لأخطاء جسيمة وكبيرة جدًا، يعني. ما معناتها إنه مثلًا في الغرب وصلت عمرك 18 سنة إنه خلاص مفكوك تمشي. ما معناتها الحرية إنك تتفكى وتعمل اللي في رأسك فقط. لازم يكون في ضوابط، لازم يكون في قوانين، لكن القوانين والضوابط هذه تبدأ دائمًا في البيت. فمثلًا إذا في تفاهم في داخل الأسرة، إذا في، يعني، أبنائنا ربيناهم على إنه نتكلم معاهم، نوجههم، نضع لهم الحدود المناسبة مع العمر المناسب، أكيد ما حيخشوا في إشكالات دي. فالقضية إذا طلبنا منهم نحن إنه يلتزموا ويمشوا بقوانيننا بعد ما يكبروا وما كان في أي تفاهم بيناتنا، ده هو اللي يؤدي إلى إشكالية. وبعدين ما ننسى إنه نحن جينا لمجتمعات مثلًا في الغرب متطورة، فالمجتمعات دي ما حتمشي وفق عاداتنا وتقاليدنا وفهمنا ووعينا نحن. بالعكس، نحن المفروض اللي نتطور مع المجتمع، ونحاول نطور من نفسنا، ونتماشى إنه القصة قصة اندماج، ما بالضرورة إنه كل شيء اللي في الغرب أنت تعمله، لكن لازم تندمج ويا المجتمع اللي أنت قاعد تعيش فيه. كمثال، تذكر مثلًا عندها بنت بالغة، مرات وكثير هي وبنتها يتفاهموا في كثير من الأمور. فيعني حتى لو حصل لها شيء بنتها خارج البيت، إنه أول واحدة اللي تتصل فيها هي أمها وتكلمها، لأنه مثلًا بتلاقي أصدقاء الأسرة أو فلنقل إنه قرايب الأسرة ويتكلموا معاها في حاجات، فتتصل لأمها تقول لها: "يا أخي فلان الفلانية أو فلان اليوم لاقاني في السوق وقال لي كده"، حتى تكوني عارفة يعني. فالقصة هي عايز ترجعها لإيش؟ مسألة الكوميونيكيشن، التفاهم، العلاقة الأسرية كيف هي، ده ممكن يساعد في حلحلة أمور كثيرة جدًا. هذا بشكل مختصر اللي فهمته، إذا في، أمينة ممكن تزيد فيه يعني. ممتاز أستاذ ناصر. أمينو. طيب، ندي الفرصة للأستاذ عقبي فسهي. أستاذ عقبي. شكرًا ኣቡ ናስር። የቐንየለይ። ዝኸበርክን ኣሕዋት ዘውድን ኣልጋነሽን፣ ብጣዕሚ የመስግነክን ነዚ ዝሃብክንኦ ኣስተምህሮ። እስኽን ንባዕልኽን ውፅዓት ኢኽን ኢለ ኣይግምትን ኣነ፣ ግን ወፅዓ ናይ ጓል ኣንስተይቲ፣ ናይ ደቂ ኣንስትዮ፣ ወፅዓ ናይ ደቂ ኣንስትዮ ኣሎ ኢልክን ብቐዳምነት ተበጊስክን መፂኽን ክትምህራ ምድላይክን፣ እዚ ናታትክን ልዑል ተገዳስነትን ልዑል ሓልዮትን እዩ እሞ፣ ፀቢቐ ክብሪ ኣለኒ ኣብ ልዕሌኽን፣ ብጣዕሚ የመስግነክን። እዞም ኣብዚ ገዛ ዘለና ኣብ ሕዋር ዘለና ትፈልጣና ኢኹም፣ መብዛሕትና ንፋለጥ ብዙሓት ሰባት ኢና። I don't know፣ ኣነ ዓመፅቲ ንኸውን ኢና ኢለ እኳ ኣይግምትን። እንድሕር ዓመፅቲ ኮይንና ካባይ ጀሚሩ ማለት እዩ ክንጥንቀቕ ከም ዘለና ኣስተምሂርክና ኣለኽን ማለት እዩ። ኩሉ ግዜ ከዓ ምምሃርሲ ፅቡቕ እዩ። ዋላ ሶ ፕሮፌሽናል ኮንካ ኣድቫንስድ ኮንካ ከማንሲ ኣብ ስራሕ ድዩ ዋላ ኣብ ትምህርትስ ኮንቲኒዊንግ ኤጁኬሽን ዝበሃል ኣሎ። እዚ ዝገበርክንኦ ከዓ ናይ ብሓቂ ንዓና መምሃሪን መዘኻኸሪ ስለ ዝኾነ ንሕና ከዓ ንካልኦት ክንምህር ከም ምዃንና ይርዳእኒ። ሓደ እንታይ ዝስከፍ ኣለኒ፣ ክቡራት ኣሕዋተይ፣ ኣነ ምናልባት ኣፀቢቕክን ትፈልጦ ኢኽን ዋላ፣ ግን ኩላህና ክንምልሶ ከማን ደለና። እዚ ዝወሃብ ዘሎ ኣስተምህሮ ስኒ እቲ ዝብደል ደሎስ ዝሰምዖ ድኾን ይህሉ ዝብል ስክፍታ እዩ ዘለኒ ኩሉ ግዜ። እተን ዝብደላ ዘለዋ መብዛሕተን ደቂ ኣንስትዮ ሕጂ ኣብዚ ገዛ እዚ ዘለዋ ደቂ ኣንስትዮ ክሪአን ከለኹ፣ ዳሕራይ እቲ ዝብደል መብዛሕትኡ ግዜ እቲ ምኽሪ ክሰምዖ ዘሎ ኣይሰምዖን እዩ ባህላይ። Most of the time እንታይ ኮይኑ ይስምዓኒ፣ እቲ ዳርጋ ሓውሲ ነፃ ዝኾነ ሕብረተሰብ እዩ መሊሱ ንደገ ዝወፅእ ኤክስፖዝድ ኮይኑ ክሰምዕ ዝደሊ ኮይኑ ይስምዓኒ። እሞ ከመይ ጌርና ክነብፅሖ ንኽእል ነተን ክውፅዓ ይኽእላ እየን ወይ ከማን ውፅዓት እየን ክንብለን ንኽእል ሲ ነዚ ኣስተምህሮ ብሉፅ ዝኾነ ኣስተምህሮ ሰብሲ ነብሱ ክኢሉ ክኸይድ ከም ዘለዎ ዝገብር ኣስተምህሮ ስለ ዝኾነ። እታ ካልኣይቲ ዘለኒ እንታይ ኣለኒ ስኒ፣ እዚ ዓመፅ ናይ ደቂ ኣንስትዮ ክንብል ከለና ካብ ድሑር ባህሊ ዶ ድንቁርና ዶ ካልእን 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 ኢልና ኩሉ ክንትንትን ከለና ስኒ፣ እታ ኸይዳ ኸይዳስ እታ ፅብቕቲ ዝገለፅክናስ ልዙብ ናብራ ንምፍጣር እዩ እንድያ። እታ ልዙብ ናብራ ኣነ ናይ ብሓቂ እየ ፈትያ፣ ዋላ ትገላልፃ ልዙብ ናብራ። ሕጂ ልዙብ ናብራ ክህሉ ስኒ ካብ መፃምድቲ ምጅማር እንድዩ። ሶ እቲ ባላንስን ኢኩሊብሪየም ወይ ከማንሲ፣ እቲ ማእከላይ ዓንኬል ኮይኑ ንክልቲኡ ሰሰይ ከብሎ ዝኽእል ንክልተ መፃምድቲ ስኒ ብኸመይ ትግምቶ? እስኪ መጀመርያስ ትምህርቲ ድዩ ወይስ እቶት ድዩ ወይስ ምልምማድ እዩ ክኸውን ዘለዎ? ይስምዓኒ። ነታ ጓል ኣንስተይቲ ኣነ ብመጀመርያ ነብሳ ነፃ ክትከውን ኣለዋ ባህላይ እንዲ። ነፃ ክትከውን ከዓ እንድሕር ኮይና ክትመሃር ኣለዋ ባህላይ። ተማሂራ ነብሳ ምስ እትኽእል ከም ዕቑባይ ደኣ መሰለ ወዲ ተባዕታይ ካልእን ገፋዒ ገፊዕዋ ከይዳ ወፅያ ነብሳ ክትክእል ከም ምዃና ስለ ትፈልጥ ኣይክገፍዓን እየ ማለት እዩ። እሞ እዚአን እየን እተን ክልቲአን ዘለዋኒ። ክብረት ኣለኒ። የቐንየለይ፣ የቐንየለይ። شكرا أستاذ عقبة. أستاذ ناصر. بشكل مختصر، كان نصف محاضرة هذه أيضا. فالأخ عقبة يشكر الأخوات، ومحاضرة كثير مهمة وطيبة وجيدة جدا، يشكرهم كثير. فالأخ عقباي يتحدث في إنه في مسائل تشغله كثير، واللي هو إنه مسألة، أولا يقول إن شاء الله يعني اللي موجودين في المنصة هذه ما نكون من مستخدمي العنف ضد زوجاتنا أو ضد أولادنا، وما أعتقد ذلك، ولكن أتمنى أن لا نكون ذلك. فكثير من المرات يقول إنه اللي يتعرضوا لهذا العنف ما نشوفهم مثلا من المستمعين أو من المستمعات. يعني إذا شفنا فقط نحن في اليوم، مش كتار اللي موجودات النساء اللي قاعد فعلا يتعرضوا للمشاكل دي. فكيف نقدر نوصل لهم المعلومات هذه بطريقة جيدة حتى يوعوا للمسألة؟ وثانيا قصة، ركز أعتقد إذا أتذكر إنه في تعليم المرأة، إنه المتعلمة دائما ممكن تقدر تصون نفسها بطريقة جيدة، فتوعية المرأة وتعليم المرأة من المهم. وهذا بشكل مختصر اللي فهمته، إذا في نقص الأخ أمينو ممكن يزيد فيها. شكرا، شكرا أستاذ ناصر. ኦኬ፣ እሞ ካልኣይ ሰብ ክወስደልክን ወላ ሓደ ሓደ? ኣነ ደሓን እየ፣ ኣብታ ናይ ዓዋይ ናሹ፣ ኦኬ። ሓቂ እዩ። መሰረቱ ጓል ኣንስተይቲ እንተ ደኣ ነብሳ ትኽእል ኮይና፣ ማለትሲ እንታይ እዩ ደረጃ ናይ ትምህርታ ኣብ ዘየገድስ ነብሳ ትኽእሎ ኣሎ። ንሳ ሰሪሓ ትኣትወሉ ትኽእል፣ ብኢኮኖሚ ነብሳ ትኽእለሉ እንተ ኮይና፣ ሓደ ነቲ ናብራ ጽቡቕ እዩ። ኩላህና ሎሚ ክልቴኻ ሰሪሕካ ከማን ኣይከኣልን እዩ። ካልኣይ ከዓኒ ንሳ ኣብ ጸገም ኣብ ትኣትወሉ ግዜ ተጓዕጺጻ ኣይትነብርን። ምናልባት ናይ በዓል ዓባየይ ናይ በዓል ኣደይ እንተርኢናዮ፣ እንተ ደኣ ተፋቲሐን ስድረን ክቕልቦን ስለ ዘይክእሉ ኣብኣ እናተጨፍለቓ ክነብራ ምርጫ እዩ ነይሩ ማለት እዩ። እቲ ካብዚ ትወፅእ እታ ዝበልካያ እዚኣ ቅንዕቲ እያ፣ ነብሳ ክትክእል ኣለዋ። እታ ኣገዳሲት ነጥቢ ግን ከመይ ገይሩ እዚ ይበፅሕ? ኣብዚ ዘለኹም ኩልኻትኩም ዓበይቲ ኢኹም፣ ኩልኻትኩም መዛኖ ኢኹም ማለት እዩ። ኣያታተይ መዛኖ ኢኹም። ርዳእኒ፣ እቲ ኩሉ ዝኸይድ ትሰምዑ ኣለኹም። ክሳብ ክንድኡ ተዝህልወኩም ነይሩ ከዓ ኣይመበልኩምን። ተስፋ ገብር ደቂ ኣንስትዮ ኣብ ገገዛኹም ዘለዋ ዝሰምዓ ክህልዋ ተስፋ ገብር። እዚአን እንተ ደኣ ሰምዓልየን ኮይነን፣ እቲ ቀንዲ ኣገዳሲ ካብ ኣፍ ናብ ኣፍ ዝመሓላለፍ ፕሮፓጋንዳ ወይ ወረ እዩ። እዚ ከምዚ ኣሎ ንዝብል፣ ብፍላይ ከዓ ደቂ ኣንስትዮ ካብ ኣፍ ናብ ኣፍ ዝያዳ ኢና ማለት እዩ። ኣብኡ ምዕቡላት ኢና፣ ኣክቲቭ ኢና እቲ ወሬታት ከነመሓላልፍ። ስለዚ እተን ኩለን ምሳኹም ዘለዋ ኣብዚኣ ዘለኹም 30 ደቂ ኣንስትዮ እንተ ደኣ ሰምዓልየን ኮይነን፣ ንሳተን ኣብቲ ዝረኸብኦ ማሕበራዊ ነብራታት፣ እንተ ሕርሲ ድዩ፣ እንተ ጥንሲ ድዩ፣ እንተ ምብጻሕ ድዩ፣ እንተ ገለ ድዩ፣ እንተ ገለ ድዩ፣ ኣብ ኩሉ ሸነኻት እዚ ከብጽሖኦ፣ እዚ ክሪኦኦ፣ እዚ ዝርግሖኦ ይፈቱ ማለት እዩ። ዋላ እንተዘይሃለዋ እውን ንስኻትኩም ትማሊ ከምዚ ነይሩ ኢልኩም ትሕብርዎን። ምናልባት ካልእ ስራሕ ይህልወን ይኸውን፣ ኣብ ካልእ ይህልዋ ኮና፣ ከምዝን ከምዝን ነይሩ ትማሊ ምሸት ኢልኩም ክትሕብርዎን ደስ ይብለኒ ማለት እዩ። 30 ተዘይኮነ 15 ተሓቢረን እኩል እዩ፣ ፍርቂ በፂሕና ኣለና ማለት እዩ። ካልእ እንታይ እዩ? ሎሚ ሳላ ቴክኖሎጂ ብዙሕ እየን እዚ ዩቱብ ዝሰምዓ ዝውዕላ ብምሉኡ ርእዮ እየ። ኣብ ዩቱብ ይስማዕ እዩ። እንተ ደኣ ተዛሪብናሉ፣ እንተ ደኣ ንሕና ኣብዚ ዲያሎግ ጌርናሉ፣ እንተ ደኣ ተኻቲዕና፣ እንተ ደኣ ንቕሓትና ከነማዕብሎ ጀሚርና፣ ኩሉ ግዜ ኣብ ዩቱብ እንተ ደኣ ተመሊኡ፣ ዋላ ክሓልፋ ክሰምዖ እየን፣ ወይ ካልኦት ሰባት ሸር እናገበሩለን ክሰምዖ እየን። ንሕና እውን ደጋጊምና እንተ ደኣ ንዘራረበሉ ኣለና፣ ኩሉ ሰብ ማለት እየ፣ ንሕና ዘይኮንኩ ኣነን ዘውዱን ወይ ንስኻትኩም ዘይኮናሲ፣ ኩሉ ሰብ፣ ብዙሕ ሰብ እቲ ነዚ ጉዳይ እዚ ክዛረበሉ ዝደሊ ንምዕብልና ደጋጊሙ እንተ ደኣ ዝዛረበሉ ልዩ ኮይኑ፣ እሱ እቲ ሕብረተሰብ ሓባር እዩ ክነቅሕ ዘሎ። እዚኣ ገዛሲ ንሓባራዊ ንቕሓት እያ ትብልና። ኣገዳሲ እዩ እቲ በዓል ተፃሒፉ ዘሎ። ስለምንታይ? ሓባር ንቕሓት እንተሃሊና ጥራሕ ኢና ሓደ ማእከላይ ዝኾነ ናብራ ክንነብር ንኽእል። ዘይኮይኑ ስቕ ኢልና ዘባል መባል ኢና ክንነብር። ስለዚ ኩላህና ንዛረበሉ፣ እቲ ንዛረቦ ዘለና ከዓ ተመሊኡ ብዩቱብ ድዩ ብገለ ድዩ ክኸይድ ይኽእል። ሎሚ ዩቱብ ዘይትሰምዕ የብልናን፣ ቲክቶክ ዘይትርኢ የብልናን። ምናልባት ኣብቲ ካልእ ፖለቲካዊ ሸነኻት ገለ ጥራሕ እየን ክኣትዋ ብዙሓት ዘይደልያ እምበር፣ እዚታት ዘይሰምዕኦን ዘይርእዮኦን የለን። ካባይ ንላዕሊ ዩቱብ ይርእያ ኢለኩም ሕሶት ኣይኮነን ማለት እዩ። ኩሉ ይሰምዖ እየን። ስለዚ ብከምዚ ጌርና ክንዝርግሖ ኣለና። ብኡ መሰረት ከዓ እቶም እዚ ኣፍልጦ ዘለዎም ናይ ሕግን ናይ ስድራ ቤት ምሁራትን ንሳቶም ሓደ እንታሽሙ ፈጢሮም ሲ ብዛዕባ እዚ ጉዳያት እዚ ብዙሕ ኣስተምህሮታት ክህቡ፣ ብዙሕ ሕጋዊ ሸነኻት፣ ማሕበራዊ ሸነኻት እናበሉ ምህሩን ከስተምህሩን ዝደሊ ዘለኹ ማለት እዩ። ለበዋይ ነዚኣ ብከምዚ ጌርና ኢና ከነብፅሖ ንኽእል። እንተዘይተዛሪብናሉ ግን ክበፅሕ ኣይክእልን እዩ ማለት እዩ። ዘይተዛሪብናሉ ዝጅምር ክህሉ ኣለዎ። ጀሚሩ ኣሎ። ንሕና ዘይኮናስ ካልኦት ጀሚሮም ኣለዋ። ምእንቲ ነብሰን ኢለን፣ ምእንቲ እቲ ሽግሮም ኢሎም ኣውሮጳውያን ጀሚሮሞ። ሕጂ ነዚ ከመይ ጌርና ነብፅሖ? ብጥዑይ ኣገባብ ክመሓላለፍ ከዓ ኣብ ክንዲ ብክፉእ። ስለምንታይ ርኢናዮ ናብ ዝሓለፈ ዓመት ክንደይ ህይወት ከም ዝሓለፈ። እዚ ዓመት እዚ ዝሓሸ ነይሩ፣ ካልእ ሸነኻት ከማን ነይርዎ። ናይ ስነ ኣእምራዊ ከዓ ዝበርትዐ ኣብዚ ዓመት እዚ ነይሩ። ስለዚ ክንእዶ ዘይኮንና ዘለና፣ ስለ ዘይሞትና ክንእዶ ዘይኮንና ዘለና ሲ ችግርና ክንፈትሕ ንደሊ ስለ ዘለና፣ ዝሓለፈ ዓመት ክፉእ ነይሩ፣ ዝመፅእ ዘሎ ዓመት ፅቡቅ እዩ ካብ ምባል፣ እቲ ኣስተምህሮ ዝያዳ ብዝተፈላለየ መንገዲ ጌርና ነብፅሓዮ። ብዙሕ ግዜ ከዓ ንዛረበሉ፣ ናተይ ናትና ህይወት እዩ ኢልና መግቢ ወሲድናዮ፣ ካልእ ህይወትና ርኢናዮ፣ ንዛረበሉ፣ እንተ ተዛሪብናሉ፣ እተን ዝብድላ ዘለዋ ክበፅሐን እዩ፣ እተን ጌጋ ንበደለን ተረዲአንኦ ዘለዋ ከዓ ክበፅሐን እዩ፣ ክዕርይኦ ክኽእላ እየን ማለት እዩ። ከመይ ጌርካ ተዕርዮ፣ ከመይ ጌርካ ተብሎ ከዓኒ፣ ካብኡ ካባይ ንላዕሊ፣ ካብዚ ሎሚ ዘቕረብናዮ ንላዕሊ፣ ካብኡ ንላዕሊ ዘቕርባን ዘቕርቡን ክርከቡ እዮም፣ ክበፅሖም እዩ ማለት እዩ። ስለዚ ድሉው ናይቲ ሕብረተሰብ ግን ናይ ምዝርጋሕ ዕድል ክህልወና ኣለዎ፣ ምዝራብ ዕድል ክህልወና ኣለዎ እብል ኣነ። يا، بشكل مختصر هحاول إن شاء الله الأخ عبد العزيز يكون رجع. المهم بشكل مختصر قصة إيصال المعلومات للنساء، فهي يعني مسؤولية الكل، مش فقط هم كنساء. فحتى لو ما موجودين مثلا نساء كثر اليوم في منصتنا هذه، أتمنى إنه كل واحد من الأخوة الرجال اللي قاعد المشارك فينا، إذا عنده أسرة، إنه زوجته قاعد تستمع للكلام اللي قاعد يقال. زيادة على ذلك اليوم إنه المنصات الاجتماعية كاليوتيوب وتيك توك وإلى ذلك، يعني كثير من الناس بغض النظر عن مستوى تعليمهم بيتابعوا. فالكلام هذا إذا نشر، وأكيد نشر أكثر منه، فاللي يستمعوا للمحاضرات الزي دي هم كتار، فما نقدر نلوم إنه المعلومة اليوم ما قاعد تصل. فكثير من الأحيان المعلومة قاعد تصل بطرق مختلفة. وأيضا قصة إنه اللي عندهم إلمام أو معرفة بالقوانين الأسرية، القوانين المجتمعية، ممكن يشاركوا في نشر الوعي والمعلومات بشكل أكبر وأفضل، لأنه كل ما اللي عندهم علم بالأشياء، يعني، تكلموا في المواضيع ده ممكن تصل بطريقة جيدة. فبتقول اللي هم بيعملوه كثير جيد هو، ولكن ما كفاية. ففي النهاية ترجع المسألة هي للعمل العام، العمل المشترك، إنه كل واحد فينا يشارك في إيصال المعلومة الجيدة والحقيقية لتوعية كل الناس، يعني. فمثلا السنة اللي فاتت كان مسألة العنف ضد النساء كثير جدا، السنة دي بيقال إنه شوية خف. يعني نحن ما نكون ناس إنه الإحصائيات والاستاتستيكس، إنما عاوزين المسألة هذه حتى تنتهي بشكل كلي، وده مسؤولية مشتركة للكل. أمين، إذا في شيء تزيد فيه؟ شكرا، شكرا، ممتاز جدا حقيقي. أوكي، بنعطي فرصة للأستاذة شريفة، تفضلي. عبد العزيز رجع ولا لسه أخ أمين؟ عبد العزيز، عبد العزيز إذا موجود بالله رد علينا. واصل، ما في مشكلة. طيب. أنا بس 3، 5 دقايق أنا حكون معك. يا، يا. يلا، دحين أستاذة شريفة، أنا ممكن أترجم كلامها يا، وبعد ትግርኛ ባኻ ኣሚኖ። يلا، أوكي. تفضل أستاذة شريفة. السلام عليكم. عليكم السلام ورحمة الله. تحياتي وتقديري للأخوات على محاضرتهم القيمة. طبعا، يعني قضية العنف ضد المرأة دي هي يعني قضية عويصة، ما خاصة يعني زي ما قالوا الأخوات يعني بمجتمعاتنا نحن الإريترية. لا، وإن كان يعني طبعا بتختلف من مكان لآخر يعني. مثلا من مجتمع لآخر، مثلا من الدول الأوروبية لأفريقيا وخلافه، لكن العنف موجود في كل العالم، في الدول المتقدمة والفقيرة. حتى في السويد يعني بنلقى إنه في عنف ضد المرأة يعني. ولكن الأسباب بتتباين يعني، مختلفة من مجتمع للتاني. بنلقى إنه ذاته العنف لما دايرين ندرسه حنلقاه إنه زي ما ذكرن إنه بينقسم لاثنين، عنف جسدي وعنف نفسي. وخلال هذا النوعين بنلقى إنه الأنواع بتاعت العنف يعني هي أكثر من 12 نوع على حسب الكاتيجوري بتاعت الأمم المتحدة، يعني مصنفة العنف ل12 يعني ضد المرأة. أنا في الحقيقة يعني بس حاجات بسيطة داير أضيفها وأشملها بقضايانا نحن يعني كإريتريين. يعني مثلا منو هو الشخص اللي بيعنف والمعنف؟ اللي بيعنف أساسا ده هو زول يعني في بيته يعني كان يشوف ممارسة العنف سواء من الأب أو الأم، أو الأب يعني بيكون عنيف مع الأم، وبالتالي من خلال التربية بيتولد لنا شخص عنيف. ده هو أساسا من الحلول، يعني مثلا البعض يعني في المجتمع يعني يخبي ويعمل، والمرأة تخاف من إنه الناس يعني تتكلم عليها، لكن دي أصلا حتى هنا في أوروبا يعني من الأشياء يعني الحلول إنه هو الشخص ده مريض ومدمن على، عنده مشكلة نفسية ومدمن على العنف، ولا بد من إنه يعالج في طبيب نفسي يعني. نجي نلقى إنه وده من شكل التربية زي ما قلنا، وحتى من تفرقة التربية بين إنه ده ولد وده بنت وكده، هو ده الإنسان اللي بيكون مشبع يعني بالعنف. البنت غالبا على حسب ما هي الجزء الضعيف في الأسرة، هي يعني اللي بتحرم من التعليم لأنه مثلا أسرة فقيرة وكده، ولازم هي تضحي عشان أخوها لأنه هو اللي حينفع الأسرة وإلى آخره. ده بيؤدي لنا إنه البنت دايما بتكون كده، وبالتالي هي ذاتها، الأسرة يعني لما هي تتضرب من الزوج تمشي لأسرتها عشان تحتمي بها، نلقى إنه الأسرة بترجعها عشان يعني السترة والخوف من كلام الناس وكده. فبالتالي هي بتعرف إنه هي ما عندها مفر تاني غير إنها هي تكون يعني راضية بالعنف دي وتستر عليه. يعني بالعكس هي تغطي على زوجها من إنه هو عنده عادات غريبة، إنه هو بيضربها وحاجات زي كده يعني. طيب، دايرين نشوف المجتمع. المجتمع عنده دور في هنا ده كبير، إنه يعني قلنا الفضيحة والخوف، وبرضه كمان يعني مثلا بالنسبة للإساءات الجنسية، نلقى إنه القوانين، ما في قوانين بتحمي المرأة، ما في، حتى الناس اللي بينفذوا القانون هم عندهم نظرة دونية للمرأة، والمرأة دايما هي في محل اتهام. إذا حصل اغتصاب يعني في مكان ما، هي ينظر لها إنها إنسانة يعني هي محفز للمغتصب. برضو ده النظرة الدونية لها، وإضافة لكمان يعني القضاء نفسهم عندهم نفس النظرة دي يعني بالنسبة للمرأة. لما نجي نشوف الحتة اللي تناولها الأخوات بتاعت إنه البنات اللي بيجوا هنا أو الأسر اللي بتجي هنا في أوروبا، يعني مثلا هم بيكونوا جايين هنا وعندهم في راسهم يعني أفكار تانية. لما يجوا هنا طبعا بيصطدموا بالواقع الموجود هنا، وهم ما بيشوفوا حقيقة المجتمع، بس بينظروا، بتجيهم يعني زي صدمة حضارية، لأنه هم المشاكل دي يعني ما في وعي وما في تعليم وما في إعلام كان يعني بيشرح المسألة دي. يعني في مجتمعات بنشوفها مجتمعات هي يعني برضو مستوى الوعي فيها ما كده، وحتى التعليم ما كده، لكن عندهم وعي من خلال الإعلام. لكن نحن مجتمعنا ما بيتناول الحاجات دي. يعني عندك بس الانتهاك الجسدي لصغار الإناث اللي هو الختان، هو المسألة الوحيدة اللي كانت هناك في إريتريا على طول في وسائل الإعلام، يعني هي تثار. لكن مشاكل تانية أخرى زي العنف الزواجي وزي العنف ضد المرأة في الشارع، اغتصابات، حاجات زي كده ما قاعد تتناول. أسباب المشاكل دي إنه مثلا حسي في أوروبا. أستاذة شريفة، عشان ترجمة برضو أنا قاعدة أتوه، يعني ما قاعد. معلش بعدين بساعدك، بس حاجة بسيطة وأديك فرصة. أنا دايرة أقول هنا حتى في أوروبا في العنف الأسري. يعني إحنا كان في دورة كده دخلناها هنا في السويد، يعني وكنا بنشوف، يعني بيجيبوا لنا أفلام بتشرح المشاكل عندهم، العنف الأسري ومشاكله دايما في شنو؟ في سوء التربية. يعني مثلا الأب والأم يعني ما مهتمين بتربية الأطفال وحاجات زي دي، الطفل يطلع يعني زول عنيف وكده، يعني عايز ياخد حقه بذراعه من المجتمع. الحاجة الثانية مشاكل نفسية للزوج أو الزوجة، دي بتؤدي برضو للعنف الجسدي هنا في أوروبا. ثالثا معاقرة الخمر والمخدرات، دي من الحاجات، لكن نحن عشان منبهرين بالمجتمع جينا فيه جديد، ما قاعدين نلاحظ إنه برضو الدول دي فيها نفس الأشياء. نقطة أخيرة ومهمة، أن إحنا في بلادنا ما بس عندنا العنف في الأسرة، يعني بشكل بسيط، بشكل كبير. وإضافة له كمان في عنف من الإرهاب دولة. عندنا إرهاب الدولة بالنسبة لدولة هي يعني موقعة في اتفاقية حقوق الطفل وحقوق المرأة، ولكن نلقى إنه ما مهتمين بمراعاة التعليم بسبب الخدمة الوطنية. وأنا يعني في بحث قبل كده كنت كتبت عن، قلت عبارة إنه المرأة في إريتريا واقعة بين مطرقة الدولة وسندان المجتمع. يعني مثلًا الخدمة، المرأة بتحرم، المجتمع بقى يعمل شنو عشان يقاوم قرار الخدمة الوطنية؟ بتطلع المرأة من البيت، من المدرسة، وبتقعد في البيت، ويحصل لنا شنو؟ زواج القاصرات. والقاصرات ديل دايمًا يزوجوهم لرجال كبار السن. ده برضو عنف مجتمعي ضد المرأة. ثانيًا، العنف شنو؟ مثلًا البنات اللي بيشيلوهم يمشوا الخدمة، هم بنات قاصرات، يعني أقل من 18 سنة، بيمشوا الخدمة الوطنية. هناك بيحصل لهم اغتصاب من زملائهم أو من الجنرالات أو الكولونيلات اللي هم مسؤولين منه. ده عنف برضو، ومدانة فيه الدولة وممارسة فيه إرهاب دولة، لأنها هي تجبر المجتمع وتجبر الأسرة والفتاة. وشكرًا جزيلًا. أستاذة شريفة، طيب، تفضل بالትግርኛ برضه إن شاء الله. ተርጉም ያ ባዕልኺ። ተርጉም ያ ባዕልኺ። ኣነ ክጅምረልኪ እሞ ንክትጅምሪ يا أستاذة شريفة إن شاء الله. لو ما ذكرت لو في حاجة، معلش، أساعدك، أقول لك يعني الحتة دي نسيتها، لكن ما حأتكلم بالتجرينية طبعًا. لا، بالتجرينية إن شاء الله، لأنه طولتي وأنا برضو سجلت بعض النقاط، لكن أوكي. ብሓፈሽኡ እቲ ጉዳይ ወፅዓ ናይ ደቂ ኣንስትዮ ፍሉይ ናትና ስለ ዝኾነ ብዛዕባ ናትና ኣይኮንና ንዛረበሉ። እዚ ዓለም ለኻዊ ኣብ ኩሉ ሃገራት፣ ኣብ ምዕቡል ድዩ ወላ ኣብቲ ድሑር ሃገራት፣ ኣብ ኩሉ ዝፍፀም እዩ። ዓይነታቱ ክፈላለ ክእል። ኣብቲ ኣዝዩ ድሑር ዝኾነ ሃገራት እንታይ ዓይነት ወፅዓ እዩ ዝፍፀም፣ ኣብቲ ከዓኒ እንታይ ዓይነት ወፅዓ እዩ ዝፍፀም፣ እዚ ፍልልያት ክህልዎ ክእል ደኣ እምበር እቲ ወፅዓ ናይ ጓል ኣንስተይቲ ግን ኣብ ኩሉ ዝርከብ እዩ ማለት እዩ። ኣብ ሰብኣውነት ዝወርድ ወፅዓ ብፍላይ ኣብቲ ናይ ዩናይትድ ኔሽን ክሳብ ናብ ጓል ኣንስተይቲ ካብ ዝወርድ ወፅዓታት ተባሂሉ ክሳብ 12 ዝኸውን ዓይነታት ናይ ወፅዓ ኣብ ልዕሊ ጓል ኣንስተይቲ ኣብ ሰውነታ ዝወርድ ወፅዓ ድዩ ወይ ከዓኒ ኣብ ኣእምሮኣ ዝወርድ ወፅዓ፣ እዚ ኩሉ እዚ እውን ተተንቲኑ ኣሎ ትብል። ተመሊስና ክንርኢ እንከለናስ መን እዩ እቲ ዝውፅዕ ኢልና ምሕታት እውን ብጣዕሚ ኣገዳሲ እዩ። እቲ ወፅዓቲ ካብ ኣቦኣ ወይ እቲ ዝውፅዕ ሰብሲ ካብ ኣቦኡ ዝወረሶ ወይ ከዓ ካብ ኣቦኡ ዝተማሃሮ ወይ ካብ ኣዲኡ ኣብ ገዛ ኣብ ኣተዓባብይኡ ዝወርሶ ነገራት ኣሎ። ንባዕሉ እንተ ደኣ ኣቦኡ ኣብ ልዕሊ ኣዲኡ ድዩ ወላ ዝኾነ ዝገብሮ ተግባራትን ገለን ጭሪስካ ብዙሕ ወፅዓታት ዝፍፅም እንተ ደኣ ኮይኑ፣ እቲ ቆልዓ እውን ከምኡ ዓይነት ኣእምሮ ገይሩ ስለ ዝኸይድ፣ በዚ መሰረት ከዓኒ ተመሳሳሊ ይኹን ወፅዓ ክፍፅም ይኽእል። ስለዚ እዚ ሰብ እዚ ሓደ ሕሙም ናይ ኣእምሮ ጌርና ክንወስዶ ኣለና። ብፍላይ ኣብቲ ምዕቡል ሃገራት ግቡእ ሕክምና ክንክን ይግበረሉ። ብከምዚ እውን እቲ ጉዳይ ክፍታሕ ይግባእ። ኣብ ድኻ ስድራ ቤት እቶቶም ትሑት ስለ ዝኾነ፣ ብፍላይ ነቲ ትምህርቲ ዝምልከት እቲ ዓቕሚ ስለ ዘይሕግዞም፣ ደሓን እታ ጓል ኮፍ ትበል፣ ነቲ ወዲ ዕድል ክረክብ መታን ወድና ይመሃር፣ ንሳ ጽባሕ ንጎ ደይ ሓዳራ ክትገብር እያ ገለመታት ተባሂሉ እውን ክውሰድ ዝጸንሐ ንባዕሉ እቲ ናይ እቶት ጸገማት ዘምጽኦ ኮይኑ፣ ግን ነታ ጓል ኣንስተይቲ ካብቲ ወዲ ተባዕታይ ኣትሒትካ ምርኣይ ኣብቲ ድሑር ባህልታት ካብ ዝጸንሐ ነቲ ወጽዓታት ናይታ ጓል ኣንስተይቲ ዝዛየደሉ መንገዲ እዩ ነይሩ። ብዙሓት ደቂ ኣንስትዮ እቲ ናተን ብኩሉ ሸነኻቱ፣ ንኣብነት ሕጂ ኣብ ዓድና እንተ ደኣ ክንዛረብ ኮይንና ስኒ፣ ብፍላይ ጽቡቕ ገይሩ ኣብቲ ናይ ዜና ማዕከናት ዝተጋነነን ዝተገለጸን ኣሎ እንተ ደኣ ኮይኑ፣ ብፍላይ እታ ናይ ምኽንሻብ ብዙሕ ተዘሪቡላን ብዙሕ ኣስተምህሮ ተገይሩላ ክኸውን ይኽእል። ግን ካልእ ብዙሕ በደላት ወይ ጸገማት ናይ ጓል ኣንስተይቲ ብልክዕ ብኸምኡ ኣገባብ ጌርካ ክግለጽን ክትንተንን ዝግብኦ ግቡእ ሓቁ ኣይወሰደን። እዚ እውን ኣብቲ ምንቕቓሕ ነቲ ሕብረተሰብ ይኹን ንምክልኻል ነቲ መሰላት ናይታ ጓል ኣንስተይቲ ክሕግዝ ዝኽእል ግን በኺሩ ዘሎ ነገራት እዩ። ንባዕሉ እታ መንግስቲ እውን ካብ ክትገብሮ ዝግብኣ ነገራት፣ እታ ጓል ኣንስተይቲ እቲኣ ስድራኣ ኣገዲዶም ካብ ትምህርቲ ጠጠው ኣቢሎማ ጥራይ ዘይኮነ፣ ኣብ ንኡስ ዕድሜኣ ንመርዓ እውን ዘይበቕዐትሉ ኣገዲዶም፣ ብፍላይ ንኣዝዮም ዓበይቲ ብዕድመ ዝኾኑ ሰባት ከመርዕውዋ ከለዉ፣ ንባዕሉ እቲ ሕግታት ኣብቲ ዓዲ እውን ነዝን ወዲ ከምዝን ክከላኸል ዝኽእል፣ ነታ ጓል ኣንስተይቲ ክከላኸለላ ዝኽእል ሕግታት ዘይምህላው፣ እዚ እውን ዓብዪ ሽግር ካብቲ ጓል ኣንስተይቲ ዘጋጥማ እዩ። ብተወሳኺ ትብል ንባዕሉ ምስቲ ኣብ ሃገርና ዘሎ ስርዓት፣ እቲ ዝኸዶ ዘሎ ኣገባብ፣ እቲ ኣስገዳድ ናይ ኣገልግሎት ተባሂሉ ነታ ጓል ኣንስተይቲ ኣብ ንኡስ ዕድሜኣ ናብቲ ናይ ውትህድርና ኣገልግሎት ኣብ ትኸደሉ ግዜ፣ በቶም ብጾታ ወይ ኣሕዋታ ብኣቶም እውን ኣብ ልዕሊኣ ወጽዓ ይፍጸም። ነዚ ወጽዓታት እዚ ብልዕሊኣ ንኸይፍጸም እውን ዝግበር ምክንኻን ይኹን ወይ ከዓኒ ጥንቃቄታት ስለ ዘየለ፣ እዚ እውን ሓደ ካብቲ ኣዝዩ ኣሸጋሪ ነገራት እዩ ትብል። ስለዚ እቲ ጸገማት ኣብታ ጓል ኣንስተይቲ ክወርድ ዝኽእል ብዙሕ ዓይነት እዩ። ጸገማት ናይ ኣእምሮ ሽግራት ዝፈጥሮ ክኸውን ይኽእል እዩ። ንባዕሉ እቲ ወዲ ተባዕታይ ከምዚ ዓይነት ወጽዓ ብልዕሊ ጓል ኣንስተይቲ ክፍጽም ከሎ፣ ናይ ሓንጎል ጸገም፣ ናይ ኣተሓሳስባ ጸገማትን ሽግራትን ዘለዎ ክኸውን ይኽእል። ንባዕሉ እውን ናይ መስተ ይኹን ናይ ድራግ ታእሲር ወይ ከዓኒ ከስዕቦ ዝኽእል እውን፣ እቲ ወዲ ተባዕታይ ኣብ ከምዚ ዓይነት ናይ ድራግን ናይ መስተን ዝጠለቐ ሰብ እንተ ደኣ ኮይኑ ከማነይ፣ ነቲ ሓንጎሉ ብግቡእ ክቆጻጸሮ ስለ ዘይክእል፣ እቲ ወጽዓታት ንኽፍጽሞ ካብ ዝድርኽ ነገራት ክኸውን ይኽእል እዩ። እዚ ወዲ ከምዚ ኩሉ ተኣኪቡ ነቲ ወጽዓ ጓል ኣንስተይቲ ብስፍሕ ዝበለ እያ ገሊጻቶ፣ ግን ኣነ እተን ክሕዘን ዝኸኣልኩ እዩ ብዝያዳ ከትርጉመን ክኢለ። ባጋ ናባኽን ክምለስ ወላ? ዝያዳ ርእይቶታት እዩ ነይሩ እምበር ሕቶ ኣይነበረን። እወ፣ እታ ብዝያዳ ንምዕማቑ ነቲ ሒዝክንኦ ዝነበርክን ዝያዳ መብርሂ እያ ትህብ ነይራ። የቐንየልና። ኣነ ቆቁርኮይ ስለ ዝርዳእ ዝነበርኩ፣ ሰምዖ ስለ ዝነበርኩ፣ የቐንየልና። ባዕላ ተርጒማታ ተትኸውን ብጣዕሚ ጽቡቕ ነይሩ። ከምኡ ኢና ንብል ዘለና እኮ፣ ብሓባር ኮይንና ሲ ንቃለሶ ነብሎ። ስለምንታይ? ሓደ ጥዑይ ሕብረተሰብ ምእንቲ ክህሉ። ዘገድሰና ጥዑይ ሕብረተሰብ ክህልወና እዩ እምበር፣ ሓደ ወጻዒ፣ ሓደ ዓማጺ፣ ዓማጺ ባህርያት ኣብ ኣእምሮኡ ስለ ዘለዎ ጥራሕ እዩ እምበር ክዕምጽ ዝኽእል፣ ሓደ ጥዑይ ሰብ ክዕምጽ ኣይክእልን። ጥዑይ ሰብ ጥዑይ እዩ። ስለዚ ከኣ ኣብ ሕክምና ክኸይድ ኣሎ። ኣብ ሕክምና ክኸይድ ግን ንሕና ክንተሓባበሮ ኣለና፣ ከነለልዮ ኣለና። ንኣብነት ሕጂ ሰሚዕኩም ኣለኹም፣ እዘን ክልተ ቆልዑ ዝሃረመ መንእሰይ ወዲ 27 ዓመት ብጣዕሚ እዩ ኣሕዚንና፣ ኣሕዚነና። ናተን ቆልዑ ንኣሽቱ እየን፣ ትሕቲ ዕድመ እየን። ንሱ ከኣ ሙሉእ ህይወቱ ሕማቕ ኩነታት ክኣቱ እዩ። ቅድም ሕክምና ገይሩ ተዝኾን ግን እዚ ገበን እዚ ኣብ ልዕሊ እዘን ቆልዑት እዚአን ኣይምፈጸመን ነይሩ። እቶም ምስኡ ዝነበሩ ርእይዎ ነይሮም፣ ንኻልኦት ኣማኺሮም። እዚ እኮ እዩ እቲ ዘብለና፣ ንኻልኦት ኣማኺርካ እዚ ሰብ እዚስ ኣይጠዓየን እዩ፣ ሕማቕ እዩ ዘሎ፣ ኣብ ህይወቱ ሕማቕ እዩ ዘሎ እንተትብል ነይርካ፣ ሕክምናታት ምተገብረሉ እሞ ኣብዚ ከምዚ ዝኣመሰለ ሓደጋ ንእሽተይ ቆልዓ ህይወታ ኣጥፊኣ፣ እቲ ሓንቲ ምሕረት የውርደላ ማለት እዩ። ብጣዕሚ እዩ ዘሕዝነካ ከምዚ ከጋጥም እንከሎ። እዚ ሕጂ ኣብነት እየ ዘምፅኦ ዘለኹ እምበር መዓልታዊ እዩ፣ ኣሽሓት እዩ ከምኡ ብዓለምና ዘጋጥም። ናህና ጥራሕ ኣይኮነን፣ ሙሉእ ዓለም ኣሽሓት እዩ ከምኡ ዘጋጥም። ስለ ዘይንርእዮም፣ ዓይንና ቋሕ ኣቢልና ስለ ዘይንርእዮም፣ ክሕግዞም ከማን ስለ ንስኻ ጽሉል እዩ፣ ስቕ ኢሉ እዩ፣ በቃ ዕቡድ እዩ ገለ፣ ኣበይ ከይበጽሕ እዩ ገለ መሌታት፣ ዳሕራይ ከኣ ስሕና ገለ እናበልና ንኸይድ ማለት እዩ። ግን ዘምጽዎ ሓደጋ ዓብዪ እዩ። ስለዚስ ዓይንና ቋሕ ነብል፣ ንጠምቶ፣ ሕክምና ክግበረሎም፣ ክንክን ክግበረሎም፣ ነቶም ዓመጽቲ፣ ተባዕታይ ይኹን ኣንስታይ ብዘየገድስ ንዓመጽ ዝብግስ ዘሎ ሕክምና ክግበረሉ፣ ደቂ ኣንስትዮ እውን ኣለዋ እንድየን ከምኡ። ነዚታት ንርኣዮ፣ እቲ ቀንዲ ሓገዝ ንግበር ኣብቲ ጎረቤትናን ከባቢናን ንርእዮ ዘለና። የቐንየልና ክብርቲ ሓፍቲ። يا، أنا حترجم حسن إن شاء الله، بعد يتداخل الأخ عبد العزيز. شكرا الأخت شريفة للمداخلة القيمة والطيبة، وده اللي احنا اللي قاعد نقوله ونقصده، إنه نتعاون كلنا مع بعض. ولو كنت استطعت تترجمي كلامي كان أفضل، لكن المهم وصلت الرسالة. وأنا معاك إنه المستخدم أو مرتدي العنف أكيد عندهم مشاكل، ومن ضمن المشاكل قد تكون مشاكل نفسية. فنحن كيف نقدر نساعد هؤلاء المعنفين إنه في وقته، يعني في وقت مبكر قبل ارتكابهم الجرائم هذه، إذا احتاجوا لمساعدات طبية أو مساعدات أخرى، مساعدتهم في الحالة دي؟ لأنه ذكرت مثال إنه مثلا ابن 27 سنة أعتقد في ألمانيا هو اللي ارتكب جريمة قتل أختين، ولا يا أعتقد الواحدة توفت والواحدة يمكن يعني في حالة سيئة. فالشخص هذا دمر حياة بنتين ودمر حياته في نفس الوقت، لأنه لو كان هو يعني تحصل على مساعدة في وقت مبكر من الناس اللي حواليه، ممكن ما كان حيوصل إنه يرتكب الجريمة هذه. ففي النهاية إنه دي مسؤولية الكل، هي كلنا لازم نتعاون. إذا في يعني لشخص عنده المشاكل هذه يعني يحتاج لمساعدة، نحاول نساعده بقدر الإمكان. ففي النهاية ترجع المسألة لمسألة مشتركة هي، وليس مسألة أحادية فقط تتعلق بالنساء. إذا في هناي الأمين زيد فيها يعني. لا، شكرا أستاذ حسن. ሓፍትና ዘውዲ ላኪን ዳርጋ ነዊሕ ኮይኑ ዕድል ኣይሃብናያን። ምናልባት ዓዚዝ ተመሊሱ ዶ ማሽን? ዓብድልዓዚዝ ኣሎ መስለኒ እውን። ዓብድልዓዚዝ፣ عبدالعزيز، حتى عشان تتابع بس. يا، أوكي، واصل، واصل. ኦኬ፣ ኣኽልዎ ኢኹም፣ ኣኺልኩሞ ኣለኹም። ዘውዲ፣ ዕድል ክበኪ ቁሩብ ኩሉ ተባህለ። እቶም ክስታይ ሳማራይዝ ገይረ ክስታይ ከብለኩም እየ። ኦኬ፣ ታንክ ዩ፣ የቐንየለይ። እዚ ሓፍትና ዘቕረበቶ ሰፊሕ እዩ። ኩላትና ከዓኒ በብወገንና ክስታይ ከነብል ኢና መፂና ነርና። ኣብታ ናይ ዕቑባይ ሓውና፣ ኣብታ ናይ ኣሚን ክስታይ ዝገበርካዮ ጥርንፍ ኣቢለ ክስታይ ከሕልፍ እየ። ንኣሽቱ ኤግዛምፕላት ምትርጓም እንታን ክቐልል። ሕጂ መጀመርያ ንስኻ ዓንተበይ ኣሚን ዘሕለፍካያ ተኣሽሙ ነይራ። ኣብቲ ካብ ስዑድያ ይኹን ካብ ዓድና መፂኦም ኣብዚ ፀገም ዘጓንፎም ገለ ኢልካ ክስታይ ጌርካያ ነርካ። ሕጂ ኣነ ንእሽለይ ንዓ ከስመረላ ዝደሊ፣ ኣብ ዓድና ይኹን ኣብ ስዑድያ እተን ብሕጊ ዝማዕበላ ኣይኮናን። ንጓል ኣንስተይቲ ዝምልከት እየ ዝነግር ዘለኹ። ማለት ከም ረፌራንስ ከተቕምጦም ሲ ቁሩብ ክብድ ይብል እዩ። እቲ ኣስተምህሮ ኹን ኣዳብት ወይ ሕጊ ናይቲ ትነብረሉ ዘለኻ ሃገር ምፍላጥ ከዓኒ ኣገዳሲ እዩ። ሕጂ እቲ ሕጊ ሓደ ፋሚሊ ናይ ገዛ ሕጊ ትብል ነይራ ኣልጋነሽ፣ ናይ ኮሚኒቲ ናይ ባህላዊ ሕጊ ኣሎ፣ ማለት ናይ ኩላትካ ጥርንፍ፣ ናይ ሃገር ከ ኣሎ፣ ናይ ትነብረሉ ዘለኻ ሃገር። እቲ ባህሊ እውን ኣብ ክሳይ ከሎ፣ ኣብ ቦትኡ ከሎ። ሕጂ ነቲ ቀንዲ ክሳይ ትገብር ዘለኻ ኣብቲ ገዛኻ እቲ ወዲ ኹን እታ ጓል ማዕረ መሰል። ንሕና ነቶም ኣወዳት ቀንጢ፣ ነቶም ኣወዳት ሕዲግና ኣይኮነን ነታ ጓል መሰል ክንህባ ንደሊ ዘለና። ማዕረ ንኹን ኢና ንብል ዘለና። እንድሕር ወድኻ ጓል ሒዙ ገዛ ክመፅእ ኣሎ፣ እታ ጓል ከዓ ወዲ ሒዛ ክትመፅእ ኖርማል ክኸውን ኣሎ። ኣብቲ ገዛኻ እንድሕር ደኣ ንክልቲኦም ከምቲ ሕጊ ናይ ፋሚሊ ውፅኢካ፣ ኣብዚ ገዛና እዩ፣ ደቅና ኢኹም። እንድሕር ደኣ ካልእ ካብዚ ገዛ ሕጊ ወፃኢ ክትነብሩ እንድሕር ትደልዩ ኮንኩም፣ ርእስኹም ትኽእሉ፣ ገዛኹም ትሕዙ ኢኻ ትብሎም። እምበር 18 ዝኣኸለ ሰብ ዘዋፅኣን ዘእትዋን ዘውፅኣን ትፈልጥ እያ። ቆልዓ ኣይኮነትን ክሳይ ክትገብሮም። ደቅና ኣብዚ ነዕብዮም ኣለና። እንድሕር ደኣኒ ከምቲ ንደልዮም እንድሕር ዘይዓብዮምና ሒዝናዮም ኢና ካብቲ ዝመፃናዮ ንምለስ። ናይ ዓድና ባህሊ ክነብሩ ተኮይኖም ንዓድና ሒዝናዮም ኢና ንኸይድ። ከም ናይ ስዑድያ ባህሊ ክነብሩ ተኮይኖም ኣብ ስዑድያ ኢና። ማስ ኣብ ስዑድያ ኮይዳ ከም ናይ ኤሮጳ ክነብር እየ እንተኢላ እኮ ክትእሰር እያ። የቕፅዓ እዩ። ግን ኣብዚ ምስ ትህሉ ኣብቲ ትነብረሉ ዘለኻ ሃገር መሲልካ ምኻድ፣ እንድሕር ዘይተሰማማዓካ ከዓኒ ገዲፍካዮ ምኻድ እዩ። ኣብዚ ንፁር ክሳይ ክኸውን ዘለዎ። ካብ ዓድና እንድሕር ደኣ ኣነ ካብቲ ሕብረተሰብ ወፃኢ ዝኾነ ነገራት ተነፅሎ እዩ ዘጋጥመኒ። ዘይንቡር እንድሕር ገብር ኮይነ ኣብቲ ገዛ ብስድራይ ይኹን በቲ ኮሚኒቲ ይኹን በቲ ናይ ተኣሽሙ የነፅለኒ እዩ ካብቲ ሕብረተሰብ። ሕጂ እቲ ክሳይ ክንገብር ከለና ዘይከውን ኢሮጳ ንወዲ ተባዕታይ ፀቒጡ ንጓል ኣንስተይቲ ሓፍ ዘብል ወይ ባልጁብ ኣብ ደገ፣ እዚ ፎልስ እዩ። እዚ ኣብ ልዕሊ ደቂ ኣንስትዮ ወይ ማሕበር ደቂ ኣንስትዮ ዘይከውን፣ ዘይንቡር ክሳይ ዝግበር እዩ። ማለት ቀሊል ኣቋራጭ ሒዝና ንዛረቦ ዘረባ እዩ። ብዙሕ ዝተሓስበሉ ኮይኑ ኣይስምዓንን። ብናተይ ክሳይ ክሪኦ ከለኹ ንሕና ንሓትት ዘለና ጓል ኣንስተይቲ ምልእቲ ሰብ እያ፣ መሰላት ተሓሎ፣ ግቡኣ ከዓ ተማልእ። ኣብኡ ኢና ነቶም ቆልዑት ተኣሽሙ ክንገብሮም። ኣነ ኣደ ክልተ ቆልዑት እየ፣ ጓል 28 ወዲ 24 ቆልዑት ኣለውኒ። ነታ ጓለይ ብፍሉይ እገዳታት ኣይገብረላን እዩ ገዛ። ንሳ እያ ቀዳመይቲ፣ ንሳ ዘይትገብሮ እቲ ንሳ ተኸልከለቶ እቲ ወዲ ዝገብሮ ክሳያት የለን። ኣብ ሽግር ኢና ክንቃላዕ እንድሕር ደኣኒ ከም ናይ ዓድና እዩ። ከምዚ ግበሪ፣ ዘይደለየቶ ሰብኣይ ከመርዕዋ ወይ ዝደለየቶ ክሳይ ኣነ ክውስነላ ሲ መሰል የብለይን። ካልኣይ ነገር ከዓኒ ኣብታ ናይ ስደተኛ ምዃን እንዲ ዘሎ ኣብዚ እንድሕር መፂና እንድሕር የመሓድሩና ኣለዉ ብገንዘቦም ይኹኑ ወይ ኣብቲ ትሕቲ እንተኣሽሙ እንድሕር ኣለኻ ሓደ ዓይነት መሰል እዩ ዘለካ። እቲ ሰብኣይን እታ ሰበይትን ካብ ሶሻል እንድሕር ነብሩ ኮይኖም እቲ ሰብኣይ እውን እቲ ሞራሉ ዝተሓተ እዩ ኣብ ኤሮጳ። ንምንታይ ናይ ኣቦታቱ ክሳይ የማልእ የለን። እንድሕር ኣብ መንግስቲ ንኩሉኻ ማዕረ ቀሪበካ ኣሎ ሲ ንስኻ ሲ ሰብኣይ ስለ ዝኾንካ ዲኻ ከተሕድጋ እቲ ናታ ዝተዋሃባ እጃማ? እዚ ኣብዚ እውን ክረአ ዘለዎ ጉዳይ እዩ። ሕጂ ክንሓስበሉ ኣለና። እዚ ኣቋራጭ ወሲድና እንድሕር ደኣ ክሳይ ሂብናዮ፣ መልክዕ ሂብናዮ፣ ፅቡቅ ኣይመፅእን እዩ። ብኡ ኢና ከዓኒ መሰልናን ሕግናን ንክንፈልጥ ኣብዚ መፂና ዘለና ከዓኒ እቶም ደሓን ኢና ወይ እቶም ነፃ ኢና ዝበልና ሰባት ነቲ ኣብ ሓደጋ ክኣቱ ዝኽእል ሕብረተሰብ ኣብ ምእላይ ይኹን ኣብ እቲ ፀገማት ኣብ ምልላይ ክንሕግዞም ንኽእል ኢለ ዝግምት ኣነ። እዚ ናይ ኩላትና ስራሕ እዩ። ኣብዚ ኤሮጳ ኮይንና ንማዕርነት ኢና ንቃለስ ዘለና እምበር ንወዳት ክጭቁኑልና ኣሕዋትና እዮም፣ ደቅና እዮም። ኣነ ንጓለይ ክሳይ ገይሮም ስዲ ሰዲዶም ነቲ ወዲ ከም ድላይ ክኸውን ክፈቅድሉ ኣይፈቅድን እዩ ማለት እየ። Thank you. Thank you. بشكل مختصر الأخت زودي، أول تشكر الأخت، شو اسمه، اللي شاركتنا، شريفة. شريفة عثمان. أستاذة شريفة، شكرا لمداخلتك، ومداخلة طيبة وقيمة جدا. وزي ما قلنا نحن إنه نكمل بعد، تكملة بعد هو. لكن شوية عندي وجهة نظر فيما الأسئلة اللي جات مثلا من الأخ أمين والأخ عقباي. فأرجع أقول، نحن مثلا اللي عايشين في أوروبا، لازم يكون عندنا يعني مثلا قوانين تسري علينا. قد تكون القوانين والحاجات في مجتمعنا الصغير، وأيضا قانون البلد اللي عايشين فيه. فعندنا واجبات وعندنا حقوق في نفس الوقت. فقصة مثلا النساء يجوا من بلداننا، من سعودية، ويفتروا على رجالهم هنا وإلى ذلك، شوية أنا شايف فيها قصر يعني في المسألة، لأنه يعني مش كلها كده، يعني قد تكون أقلية. لكن نرجع نقول مثلا، أنت إذا عشت في السعودية ولا في إريتريا يسري عليك القانون بتاع البلد، يعني إذا خالفتها قانون بلدك تعاقب عليه. مثلا يعني اللي يمشي من أوروبا وعاوز يعمل بنفس الطريقة في السعودية ما يستطيع يفعل، يعني لأنه القانون البلد يسري عليه بنفس الطريقة. وقت نجي نحن مثلا لأوروبا، لازم نحاول نندمج في المجتمع مع المحافظة على حقوقنا، لكن الواجبات أيضا موجودة. أنا ما قاعد أقول إنه كل شيء يكون فوضى. مثلا يعني كيف نظرتنا لوضع الحدود، نظرتنا يعني مثلا قوانين البيت، لازم اللي يسري على الولد يسري على البنت وبالعكس يعني. وإلا إذا ميزنا في إنه مثلا نعطي الولد الحرية الكاملة ونقيد البنت وهي عايشة في هذا المجتمع، القصة ما حتزبط يعني. يعني مثلًا هي بتقول: "أنا عندي بنت عمرها 28 سنة وعندي ولد 24 ساعة، فما أميز بيناتهم في حقوقهم." يعني عندهم حقوق الاثنين، حقوق يعني متساوية بالنسبة لها. ففي النهاية اللي فهمته أنا وبشكل مختصر هو يعني كلنا لازم نساعد في المسألة هذه، وبالذات مسألة الحقوق والواجبات، ونكيف نفسنا في المجتمعات اللي عايشين. هذا اللي ممكن يطورنا، وإلا حنخش في إشكاليات يعني. إذا نقصت أمينة ممكن تقدر تزيد فيها. لا، شكرًا لك يعني. ፈኣነ እውን እቲ ተዛረብኩሉ ሲ ብፍላይ እቲ ናይ ደቂ ኣንስትዮ ዝዘከርክዎ፣ ብዛዕባ ደቂ ኣንስትዮ ንዛረብ ስለ ዘለና ደኣ እምበር፣ ኣብቲ መንጎ እቲ ወድን ጓል ኣንስተይትን ዘይተመጣጠነ ዓይነት ስጉምትታት ምውሳድ፣ እዚ ቅኑዕ ክኸውን ኣይኮነን። ኣብቲ ተርብያ ንብሎ፣ ኣብቲ ኣተዓባብያ ከማን፣ እቲ ሕጊ ናይቲ ዓዲ ዘይተኽብር ትኾንካ፣ ወይ ዓዶም ወይ ዝበሉኻ ግበረሎም፣ ወይ ዓዶም ግደፈሎም ዝበሃል ነገር እውን ኣሎ። ከምቲ ዝበልክዮ ዘውዲ፣ ጽቡቕ ኣለኺ። ግን እንታይ ኢና ንብል ዘለና ንሕና ሕጂ? ኣብ ስዑድያ እቲ ሰብኣይ እንተ ደኣ ዝቕመጥ ኮይኑ፣ ሰሪሑ ንዕኦም ኣብቲ ጽቡቕ ዓዲ ኣብጺሕዎም፣ ደቁ ክርኢ ኢሉ ኣብ ዝኸደሉ ግዜ ካብ ዘጓንፎ ጸገማት፣ እቲ ናይቲ ሰቓፋ ወይ ከኣ እቲ ባህላዊ ልምዳዊ ኣተዓባብያ ነቲ ዝነበረ ብኸመይ ንሳቶም ብቕልጡፍ እሞ ኸኣ ብዘይ እኹል ንቕሓት፣ ብዘይ እኹል ኣፍልጦ፣ ብገለ ገለ ደቂ ኣንስትዮ እውን ሓንጎላ ንዓኣ ከበላሽዋኣ ዝኽእላ፣ ነቲ ገዝኣ ኣብ ምብታንን ኣብ ሕማቕ ደረጃ ንክወድቕ ካብ ዘስዕቡ ጠንቅታት ኢለ ዝዘከርክዎ ደኣ እምበር፣ እቲ ዝበልክዮ ኩሉ ኣብ ቦትኡ ኣሎ። ቴንክ ዩ ዘውዲ። Welcome. ያ። እስኪ عنتبوي محمد، محمد ناصر، كنت رافع يدك، موجود ولا طلع؟ ኣለኹ፣ ኣለኹ። يا، تفضل. ሽክረን። መጀመርያ የቐንየልና፣ እዚ ገዛ ኩሉ ግዜ እቶም ምስትምህሮ ተምፁልና ብጣዕሚ ዘሐጉስ እዩ። ካልኣይ ድማ ንብፆተይን ኣሕዋተይን ኣሓተይን ዘውድን ኣልጋነሽን ብጣዕሚ ደስ ዝብለኒ ዘቕረብክሞ መሲጡና ኣምስዩ። ኣነ ሕቶ ከይኮነስ ኮመንት እየ ክብል ወይ በቲ ዘውዲ ዝበለቶን በቲ ናይ ኣሚኖ ሓወይ ዘቕረቦ ኣብኡ እየ ኮመንት ክገብር ደልየ። መጀመርያ ኣብቲ ደቂ ኣንስትዮ ክንዛረብ ተኮይና፣ ኣብቲ ቃልሲ ኤርትራ ክንዛረብ፣ ሕጂ ደቂ ኣንስትዮና ኣብ ኤርትራ ዘሎ one step forward, 100 step backward ኢና ዘለና። ብደቂ ኣንስትዮ ይኹን ዋላ በቲ ኩሉ ሕብረተሰብ። ግና ግዜ ሰውራ፣ ዋላ ኣብ ሰውራ ጀብሃ ይኹን ዋላ ህዝባዊ ግንባር ዋላ ህዝባዊ ሓይልታት፣ ንደቂ ኣንስትዮ ብጣዕሚ ስልጡናት ነይረን፣ ብጣዕሚ ገስጊሰን ነይረን፣ ተሳዊአን፣ ሰዊአን ምስ ብፆተን ላዕልን ታሕትን ዝበሎ ግዜ ነይሩ እያ። ከምኡ ሕጂ በፂሕናዮ ዘለና፣ ኣነ ንዓይ ኣልኻኹም ከብርሃልኩም ኣይኮንኩን፣ ትፈልጥዎ ኢኹም። ግና ኣነ ክብሎ ዝደሊ፣ እቲ ከምቲ ብእንግሊዝ ዝብሎ፣ እቲ one way ኣይኮነን፣ two way highway፣ my way or the highway ዝበሃል የሎን እዩ። ምክንያቱ ኣብ ኤውሮፓ ክመፅእ ከሎ እቲ ወዲ ተባዕታይ፣ ሓቂ ክንዛረብ እንተኮይና፣ እቲ ባህልና ድሑር ባህሊ ስለ ዝኾነ፣ ባህሊ ንሱ ከምቲ ትፈልጥዎ፣ ከምቲ ንፈልጦ ንሕና፣ ሰበይቲ ሰሪሓ ትመፅእ ኣብ ወፃኢ ማለት እዩ፣ ኤውሮፓ ዘለና ፈርስት ወርልድ፣ ንሱ ሰሪሑ መፅኡ፣ ንሳ ሰሪሓ፣ ንሱ ኮፍ ኢሉ ቲቪ እንዳተፈረጀ፣ ንዕቲ ምሳሕ ግበርለይ ገለመለ ስለ ዝበሃል፣ እቲ ባህሉ ከይገደፎ ድማ እቲ ካልእ ችግራት ስለ ዝመፅእ እዩ። ኣብቲ ቀደም ኣብ ዓድና ከም ዝበልኩሞ፣ ኣብ ስዑድያ ኮይኑ፣ ኣብ ሱዳን ኮይኑ፣ ኣብ ዓድና ድሑር ሕብረተሰባት ስለ ዝኾነ፣ እቲ ነገራት ሰብኣይ ድላይ ክገብር ስለ ዝኽእል፣ ሕግታት እቲ ንደቂ ኣንስትዮ ግሪን ላይት ስለ ዘይህባ፣ ሕራይ ኢላ እሺ ኢላ ትግዛእ። ምክንያቱ ተፋቲሓ ኣብ ዓዲ ከማን እቶም ስድራ ኣብ ተመሊሳ ምስ ደቃ ገለ ችግራት ስለ ዘሎ እያ። ኣብ ኤውሮፓ ግና ሰብኣይ ከማን ኣበይ ከም ዘሎ፣ ከምቲ ኣሚኑ ሓወይ ዝበሎ፣ ወይ ሕጎም ግበረሎም፣ ዓዶም ግደፈሎም፣ ንሱ ዘይምፍላጥና እዩ። ንሕና ከምቲ ኣዴታትና ዓባየን ኣደየን ነበረት ከምኡ ክንገብር ንደሊ። ንደቂ ኣንስትዮ ድማ ራይተን ፍሊጠን ሰሪሓ መፅያ፣ ዋላ ሎጂካሊ ግደፎ እቲ ራይታ። እንተረኣኻዮ ንሳ ሰሪሓ መፅያ፣ ንስኻ ኮፍ ኢልካ ኣብ ገዛ ቀቅድሚኣ ፀብሒ እንተገበርካ፣ ምግቢ እንተገበርካ፣ ሻሂ እንተገበርካ እንታይ ኣለዎ? ግና ንዓ ፅበ ስጋ ምዛሕ ትብላ፣ እዚ ዓብዪ ጌጋ እዩ። ዳሕራይ ድማ ኣበይ ከም ዘለኻ ምፍላጥ ፅቡቅ እዩ። ምክንያቱ ንሕና ደቅና ኣብዚ ንዕብዮም ከም ዝኾነ ከምቲ ዘውዳ ሓፍተይ ዝበለቶ ሌላውን ጉሌናን ኣብ ደቅና ምባል የሎን። ኣሎ ይርዳእኒ፣ እቲ ሃይማኖት ኣሎ፣ እቲ ባህሊ ኣሎ፣ ኩሉ ኣሎ እንድዩ። ግና ኣንዳ ኣንፃርካ ኩሉ እንዳረኣኻ ምግባር ፅቡቅ እዩ። ምክንያቱ እቲ ሕብረተሰብ ዝገደፍናዮ ኣብኡ ክንምለስ እንተኮይንና ተሓፂብካ ጭቃ ስለ ዝኾነ ንሕና እቲ ህዝብና ክስልጥንን ክምዕብልን ስለ እንደልዮ ኣብኡ ክበፅሕ ናይ ግድን እቲ ኣብ the first world ድማ ኩሉ ፖዚቲቭ ማለት ኣይኮነን። ሕማቑ ገዲፍካ ካብ ፅቡቁ ምውሳድ ፅቡቅ እንድዩ። ግና ንሕና ኩሉ እቲ ኣብ ዓድና ዘሎ ባህሊ ኣብቲ ደቂ ኣንስትዮ ክመፅእ ከሎ ኣነ ዝበልኩ ክግበሪ ዝበሃል እንተኮይኑ ኣብኡ ኣይዋጣናን ስለ ዝኾነ ንሕና ድማ ክንመሃር ይግባኣና። ካብቲ ዘለናዮ ካብቲ ተመክሮን ካብቲ ተማሂርና ንብል ABCD ኣትሊስት ንርዳእ፣ ቁርብተይ ንርዳእ በቲ ሕብረተሰብ ይኹን ወላ በቲ ተማሂርና ንብሎ ህዝብታት ኣብዚ ወፃኢ ክንርዳእ ኣለና። ኣበይ ከም ዘለና ኣበይ ከም ዝኾነ ደቂ ኣንስትዮ ንኹን ኣብቲ ገዛ ድማ እቲ እንታይ ዝበሃል ኣብ እንግሊዝ ምሳሌ "A child is a mirror of its family" ከም ዝበሃል ቆልዓ ዝዓበኻዮ ካባኻ ሪፍለክት እዩ ዝገብሮ። ቆልዓ ወዲ መን እዩ እዚ ሓደ ሕማቅ ክርኢ ከለዉ ወዲ መን ምዃኑ ይፈልጡ። ፅቡቅ እንተኮይኑ ኦሆ ወዲ መን ድዩ ፅቡቅ ዕብዮሞ ይበሃል። ስለዚ ንሕና ድማ ከም ስድራ ንዓቢ ሪስፖንሲብል ኩለና ኣብቲ ሕብረተሰብ ክንገድፎ ይብልናን። ሕብረተሰብ ፓርት ፓርሰል ናይቲ ሶሳይቲ ስለ ዝኾነ 50 ካባና እዩ 50 ካብቲ ሕብረተሰብ ስለ ዝኾነ እቲ 50 ካባና ፅቡቅ እንተገይርና ንደቅና ወላ ሕማቅ እንትገበሩ ወላ ኣብ ሕማቅ እንትኸዱ ውዒሎም ጠውዮም ጠውዮም 360 ፅቡቅ ዝበርካም ባህሎም ስለ ዝምለሱ ኣብኣ ጥራይ ክብል ደለ። የቐኒየለይ፣ ሽኩራን ኣብዚሕልኩም መስለኒ። ترجم ترجم محمد. تفضل أستاذ ناصر. اختصر، ما مشكلة، حساعدك. تفضل. أنا يعني ما حتكلم كثير. أنا حتكلم عن المرأة الإريترية بصفة خاصة ولا عن المرأة في العالم. يعني نحن نتكلم عن المرأة الإريترية أيام الثورة، المرأة الإريترية كانت متطورة جدا جدا، كانت تناضل مع رفيقها في النضال واستشهدت معه وناضلت وكانت متطورة يعني جدا، ولا في الجبهة ولا في الجبهة الشعبية ولا قوات التحرير الشعبية. ولكن للأسف الشديد بعد التحرير المفروض المرأة تكون متطورة، مش المرأة الوحدة، المجتمع كله يكون متطور. بس زي ما شايفين المجتمع الإريتري ماشي كيف يعني، حتى خليك المرأة الوحدة، نحن كلنا كمجتمع يعني المجتمع النظام نظام فاشل زي ما يقول يعني. عشان كده بعدين نحن، أنا حعقب في كلام قاله أخوي زميلي أمينو وأخت زميلة زودي. المجتمع لما تجي في مجتمع متطور أو اللي يقول على المجتمع الأول، الفيرست وورلد، أنت كمان تعرف جاي فين يعني. You have to do الهومورك، لازم تعرف جاي فين، تعرف بتطورك. أنت عايز تعمل مجتمعنا زي ما تعرف مجتمع ما متحضر جدا. نحن عاوزين نعمل زي ما كنا نعمل أمهاتنا وحبوباتنا. هو أنت تعرف في المجتمع المتطور ده الاثنين بيشتغلوا، الحياة طبعا صعبة. هو قاعد في البيت، هي تجي من الشغل وعايز تعمل له شاي وعايز تعمل له الأكل، ده ما من حقه يعني، المفروض هو كمان يعمل يعني. بعدين ده هو اللي قاعد يحصل يعني، ما من كله من المرأة عشان تتفرتات، أنا هسه لقيت حقي وخلاص أنا حوريك وهطلعك من البيت، ما كده يعني. ممكن يحصل الحاجات دي، بس كمان الراجل كمان لازم يتعلم موجود فين هو، لازم يشوف المجتمع اللي عايش فيه والحقوق الإنسان. ما في إريتريا ولا في العالم الثالث عشان يعمل زي ما كان يعمل أبوه ولا جده يعني. لا، ده هو الكلام. والثاني قلتها، معلش ما حطول كثير. والثاني كمان عبد العزيز صالح. واصل، واصل محمد ناصر، واصل. تفضل. والثاني كمان التربية في البيت ضروري، التربية في البيت ضروري. الولد هو طبعا مثل أهله، هو طبعا الولد لو تربيته كويسة في الدراسة يكون في برا في المجتمع يكون معروف يعني. والثاني كمان منك كمان لو أنت ما ربيته كويس، لو ربيته كويس، مهما يكون المجتمع، طبعا 50% من المجتمع، 50 منك، 50% منك هو. أنت لو ربيته كويس مهما يكون هيعمل ويعيش وكده حيرجع فيها يعني المجتمع اللي عملته. ولو كده، عشان كده يعني لازم نشوف نحن عايشين فين، ونشوف بعدين كمان ما نعمل عنصرية بين الولد والبنت في نعادي، ونشوف يعني لو ربيناهم كويس ما حيطلعوا كده. وده هو قلته، والشكر. ممكن قصرت يكون في ترجمة الواحد. شكرا. جيد، جيد، جيد محمد. شكرا حبيبي. شكرا أستاذ محمد عمر ناصر. نجي للأستاذ زرعو. زرعو عيبو، يعبيو، سوري. እወ፣ ዓፀያ ፀኒሐ። ከመይ ውዒልኩም? እዚ ብቐዳምነት ከመስግኖ ዝደሊ ንሓውና ኣሚኖ፣ ብዓብይኡ ከዓ እቲ ምምሕዳር ሕዋር ከም ልምዱ ኣገደስቲ ሰባት ምስ ኣገደስቲ ርእስቲ ሒዙልና ስለ ዝመፅእ ከመስግኖም እፈቱ። ካብኡ ቀፂለ ንሓትና ወይዘሮ ኣልጋይነሽን ዘውድን ከቢድ፣ ንማሕበራዊ ህይወትና ዝብርብር ከቢድ ኣርእስቲ ሒዝክን ብምቕራብክን ኣዝየ ኣመስግነክን። ኣነ ዝብል ብቐዳምነት ሽግር ጓል ኣንስተይቲ ምፍታሕ ማለት ሽግር ናይታ ስድራ ምፍታሕ ማለት እዩ ኢለ ኣምን። ከምኡ ከዓ ሽግር ናይቲ እታ ስድራ ትነብረሉ ማሕበረሰብ ምፍታሕ እዩ ኢለ ኣምን። ምክንያቱ እቲ ሰብኣይን እታ ሰበይትን እቶም ደቁን ብሓንሳእ ስለ ዝነብሩ ኣካል ናይቲ ማሕበረሰብ ከዓ ስለ ዝኾኑ፣ እቲ ማሕበረሰብ ከዓ ብዓቢኡ ካብ ከምዚ ስለ ዝሳቐ ማለት እዩ። ስለዚ እንታይ ንርኢ? ንምሳሌ ኣነ ሓፂር ሓፂር ቆሪፀ ጥራሕ ክዛረብ ደሊ። ንምሳሌ ብዙሓት ኣንስቶም ከይመሃራን ከይምዕብላን፣ ኣነ ካብ ተመኩሮይ ዝሪኦ እየ። እውን ሽምግልናታት እውን ዝኣተኹሉ ሶሻል ካውንስለር ኣይኮንኩን፣ ግን ካብ ተመክሮይ ስለ ዝመረፁኒ ከዓ እየ ዝኣትዎ። ከይመሃራን ከይምዕብላን ኮነ ኢሎም ዝዕፍንወን፣ ምዝዋር መኪና፣ ሓታ ምዝዋር መኪና ከይለምዳ ዝኸልእወን። እዚ እንታይ ተፀበይቲ ክኾና ማለት እዩ። እንተተማሂረን ኣብ ክንዲ እቲ ረብሓ ናይ ትምህርተን ነቲ በዓል ቤት ዘቃልሎ፣ ነቲ ስድራ ከዓ ዝረብሑ እንታይ ኢሎም ኣንዊሖም ዝሓስቡ፣ እታ ፍርሒ እታ ከዓ እንታይ እያ? ተተማሂራ፣ ፅቡቅ ስራሕ ተሒዛ፣ ርእሳ እንተኽኢላ ልዕለይ ክትከውን እያ፣ ኣይትምእዘዘንን እያ። ብቐጥታ ኢንተርፕረት ክንገብራ እንከለና። ስለዝኾነ እዚ እቲ ዕለታዊ እንሪኦ እዩ። ኣነሲ ከም ዝበልኩኹም ሶሻል ካውንስለር ኣይኮንኩን፣ ግን ስለ ዝመረፁኒ ንልዕሊ ሽዱሽተ ስድራ ቤታት ኣብ ሽግራቶም ኣትየ ክዘራረብ ፈቲነ ማለት እዩ። ንኩሎም ሽግራቶም ተፈቲሑስ ድሓር ብዘይካኻ ካሊእ ሰብ ክኣቱ ንደሊ ኢና። Which is ከምኡ እንተ ኢሎም ኣብ ውሽጦም ክፈትሑ ይደልዩ ኣለዉ ማለት እዩ። ክበታተኑ ይደልዩን ማለት እዩ። ኣብቲ ናይቲ ሃገር ሕጊ ክካሰሱ ኣይደለዩን ማለት እዩ። ስለዚ ኦኬ፣ ግን ኣብ ካሊእ ከይከድኩ ካብቶም ሽዱሽተ እቶም ክልተ፣ እቲ ሓደ በቲ ሰብኣይ ዝተላዕለ፣ እቲ ካሊኣይ ከዓ በታ ሰበይቲ ዝተላዕለ ነይሩ። ወላ ኮፍ ኢልካ ክትዘራረቦም እውን የሸግሩኻ። እዚ እንታይ ክገብር ነይሩኒ? ነንበይኖም ክዘራርቦም ነይሩኒ። መታን ናይ ልቦም ከውፅኡ ማለት እዩ። ስለዚ ኣብቲ ክትብልዎ ዝፀናሕኩም፣ እቲ ዝበዝሕ probably 90% ክብሎ ክእል፣ ካብ ደቂ ተባዕትዮ ዝመፀ እኳ እንተኾነ፣ ደቂ ኣንስትዮ ከዓ ኣለዋ ሽግራት ዝፈጥራ። ግን ፍሉይ እዩ እዚ ኣብ ምዕብልና ክረአ ዝግብኦ ናቱ ኩነታት ኣሎ ማለት እዩ። ስለዝኾነ ኣዝዩ ሰፊሕ ምምሃርን ምምህሃርን ክካየደሉ ዝግባእ፣ ምስ ባህልና፣ ምስ ልምድና፣ ምስ ሃይማኖታትና ዝተተሓዘ ነገር እዩ። ደፊሩ ከይትብሉኒ እምበር ኣነ መፅሓፍ ምንባብ እፈቱ እየ። ሓደ ካብኡ ከዓ መፅሓፍ ቅዱስ የንብብ። ኣብቲ ኦሪት ንጓል ኣንስተይቲ ክብድል እንከሎ እንታይ ይብል? እንተ ደኣ ምስ ሰብኣይ ተረኺባ፣ ጓል ትኹን ዋላ ሰይቲ ሰብኣይ ትኹን፣ ሕብረተሰብ ጋህሲ ኩዒቱ ናብኡ ይድርብያ፣ ብምሉእ እቲ ሕብረተሰብ ከዓ ብዳርባ እምኒ ይቐትላ። እቲ ሰብኣይ ከምኡ እንተገይሩ ኸ መቕፃዕቲ ዝብል ኣይረኣኹም። ኢንፋክት ንሳ ከምኡ ምስ ሞተት ድሕሪኡ እቲ ሰብኣይ ምእንቲ ከይረክስ ጓል ክምርዖ ኣለዎ፣ ድንግል ክምርዖ ኣለዎ። ስለዚ ናይ ብሓቂ ከዛርብ ዝግብኦ ስለ ዝኾነ እዩ እቲ ምስ እምነታትና፣ ምስ ልምድታትና፣ ምስ ባህልታት ንባዕሉ ካበይ ዲራይቭድ ኮይኑ ከነልዮ ዝግባኣና እዩ። ስለዚ ሰፊሕ ኣርእስቲ እዩ። በዚ ኾነ በቲ ግን ጓል ኣንስተይቲ እንዳተወፅዐት እያ መፅያ። ሕጂ እውን ትውፅዕ ኣላ። ብቐሊሉ እውን ዘልግስ ኣይኮነን። ንሱ ከዓ ንቕሓት ናይ ወዲ ተባዕታይ፣ ትምህርቲ ናይ ወዲ ተባዕታይ፣ ንረብሕኡ ከምቲ ልጋይነሽ ኣቐዲማ ዝበለቶ ንረብሕኡ ምዃኑ ከለሊ ምኽኣል እዩ። እንታይ ንኣሚን ሓወይ ክምልሰሉ ዝደሊ እንታይ እያ፣ እቲ ኣብ መወዳእታ እቲ ሰብኣይ ኣብ ስዑዲ እናነበረ ንደቁ ከዓ ኣብ ኤውሮጳ፣ ሰበይቱን ደቁን ከዓ ክመሃሩሉ ኣብ ኤውሮጳ ሰዲድወን ይነብራ ኣለዋ። ሕጂ ምስ መፀ እቲ ዘጋጠመ ክደግሞ ይኮንኩን፣ ኣጋጢምዎ ብጓሉ ማለት እዩ። ኣብዚ ኣብ ሰሜን ኣሜሪካ እውን ብዙሕ ክሳዕ ምስቅታል ዝበፅሐ ነገራት ኣሎ። ሕጂ እንታይ መን እዩ እቲ ተጋግዩ እንተልና እቲ ኣቦ እዩ። ስለምንታይ እቲ ኣቦ ተጋግዩ? ምክንያቱ መፅዩ ኣበይ ትዓብላ ከለሊ ግዜ ይወሰደን። መን ይዕብዋ ነታ ቆልዓ? ንሱ ይኮነን ኣዕብዋ፣ እቲ ኣቦ ይኮነን ኣዕብዋ። ክንደይ ሰዓታት ምስ ስድራኣ ትውዕል? 8 ሰዓት ኣብ ቤት ትምህርቲ ኣላ። ካብኡ ኸ ምስ መሓዙታ ሓደ ነገር ክትብል፣ ድሕሪኡ ኸ ቴክስት ክትገብር፣ እዚ ክትብል፣ እዚ ክትብል፣ ምንታይ ቴክስት ትገብራ? እዚ ኩሉ እቲ ህይወቶን ናቶም እዩ። ድሕሪኡ ኸ ፒጃማ ፓርቲ ናብ መሓዛኣ ክትከይድ ትደሊ ወይ እዚ ክትገብር ትደሊ፣ ኣብኡ ኸ እንታይ ይርከብ? እቲ ንሕና ዘይንፈትዎ መዓት ድራግስ፣ መዓት ኣልኮሆል፣ መዓት እንታይ ዶ ኣሎ። ሕጂ ካብዚ ዓዘቕቲ እዚ ከጓንፋ ከም ዝኽእል ተረዲኡ ንቕድም ክቐርባ ምተገብኦ፣ ክቐርባ ምተገብኦ። ስለምንታይ ከምኡ ትመርፂ ኣለኺ? ንምንታይ ከምዚ ትኾኒ? እንታይ እዩ ኢሉ እናሰምዐ ክሰምዓ ክኽእል ኣሎ። እዝኒ ጥራሕ ኮይኑ ክሰምዓ፣ ክከታተላ፣ ዘዕበያ እንታይ እዩ፣ እቲ ሕማቕ እንታይ እዩ፣ እቲ ፅቡቕ ከ እንታይ እዩ ኣለልዩ ኣብ ውሳኔ ክበፅሕ ምተገብአ ዝብል፣ ከምቲ ዝበልክዎ ሰፊሕ እዩ። ስለ ዝኾነ ብዙሕ ክንዛረብ ንኽእል። ኣነ ግን ርእይቶታተይ እዚአን እየን እሞ ነዘን ወይዘራዘር ክሓተን ዝደሊ፣ ናይዚ ክፍታሕ ክኸውን ዝኽእል ኤሪትሪያን ካውንስለርስ ኣብ ሃገሩ ክቐምሉ ዝኽእሉ ካብ ደቂ ኣንስትዮ፣ ካብ ደቂ ተባዕትዮ። ምክንያቱ እዞም ዝብለኩም ዘለኹ ናብ ካሊእ ኣይከዱን። ንምሳሌ እዞም ኣማእክለና ሓግዘና ዝበሉኒ ሓዎም መሪፆም ማለት እዩ። ካብ ሓዎም፣ ካብ ኣሕዋቶም ሓደ። ስለ ዝኾነ ለባም ናይ ግድን ኣይኮነን ሶሻል ካውንስለር ክኸውን፣ እንተተኻኢሉ ዝተምሃሩ። ምክንያቱ ፅቡቕ ሰርሕ ኣለኹ ኢልካ ከተጋንኖ ትኽእል ኢኻ፣ ሕማቕ ትሰርሕ ትኽእል ኢኻ፣ ክትበታትኖም ትኽእል ኢኻ። ስለዝኾነ እንታይ እየ ዝብል፣ ከካብ ለባሙ፣ ከካብ ምኩሩ፣ ከካብ ምሁሩ እናናደኸን ደቂ ኣንስትዮ ካውንስለርስ ምስኡ ደቂ ተባዕትዮ ተሓባቢሮም ካውንስለርስ ኮይኖም ክሰርሕሉ ዝኽእሉ፣ ክሕግዝዎ ነዚ ሕብረተሰብና፣ ብፍላይ እዚ ሓድሽ ወለዶ መፂኡ ዘሎ ብመዓት ሽግራት ስለ ዝመፅእ ዘሎ ትፈልጡ ኣለኹም እንታይ የጓንፍ ኣሎ ብኤውሮጳ ኣብ ኣሜሪካ። ስለዝኾነ ሲ እንታይ መደባት ክትገብራ ምኽኣልክን ኢለ ጥራሕ ይሓተክን ዝኽእል። የቐንየለይ። شكرا. حاول الأخ عبد العزيز ما رجع شكله ولا رجع؟ عبد العزيز صالح. يس. المهم بشكل مختصر، لأنه بصراحة الأخ زرقو برضو آراء جيدة لكن شبه محاضرة كانت. بشكل مختصر، أولا يعني يشكر المنصة لأنه دائما تجيب لنا مواضيع جيدة حقيقة وأشخاص قد المواضيع، ويشكر الأخوات زودي والقانش. فالمهم اللي فهمته بشكل عام إنه مسألة معالجة هالمشاكل الاجتماعية والعنف المنزلي وإلى ذلك ممكن نحن نقدر نحلها في بيوتنا، يعني المسائل دي. إذا مثلا المرأة تعلمت، يعني حل مشاكل كثيرة جدا، أولا في أسرتها، في مجتمعها الصغير، وبعدين للبلد بشكل عام. يعني فما نرفض تعليم المرأة، لأنه كلما اتعلمت الأم والمرأة حيجي حلول كثيرة جدا. يعني لأنه يذكر هو كثير يعني من الأمثلة، الرجل يفتكر إذا تعلمت المرأة إنه حتكون أحسن منه، إنه ما حتسمع كلامه، إنه حتستغل هي في أمور كثيرة جدا. ففي أزواج حتى يمنعوا زوجاتهم يتعلموا قيادة السيارة، يعني ما ياخذوا رخصة قيادة السيارة خوفا من إنه حتركب في راسه وإلى ذلك. فالقصص هذه بالعكس إنه بتسوء الحالة ولا بتحلها يعني. فيذكر الأخ زرقو إنه شارك في حلحلة قضايا ستة أسر. هو دخل مش لأنه مستشار أو كونسلر، لكن اختاروه يعني يمكن بخبرته، وحقيقة إنه استطاع إنه يحل مشاكل هذه الأسر. وفي النهاية يقول إنه نحن ما نتوقع إنه أبنائنا حيطلعوا مثل اللي نحن كنا فيه في بلداننا اللي جينا منها. مثلا يذكر قصة الآباء اللي يرسلوا أسرهم مثلا للغرب ويتخلفوا من الأسر ويجوا بعدين بعد سنين، والأولاد والبنات والأبناء يكونوا كبروا بدون وجود الأب. فعندما يأتي لأوروبا إنه ما في شيء مشترك بينه وبين أطفاله، إنه البنت ولا الولد إنه اتربى تحت أمه وتحت المجتمع اللي هو عايش فيه. مثلا الطفل هو 8 ساعات في المدرسة، بعد عنده أمور كثيرة جدا، وما ننسى اليوم السوشيال ميديا. فشنو هي، كم هو الوقت أصلا اللي حيقضيه مع أسرته؟ ففجأة الأب يجي من برا وعاوز يكون أب، إنه ثقافته هو وثقافة أبنائه اختلفت تماما، يعني هم عايشين في عالمين مختلفين يعني، وبالتالي تحصل المشاكل الكثيرة دي. فحتى الأب ما يعني ينتظر حتى يعني مثلا يتفهم ويفهم الوضع اللي عايشين فيه أبنائه وأسرته يعني، فيطلب منهم حاجات هم أصلا يعني لا تربوا عليها ولا بيعرفوها يعني، وبالتالي المشاكل يعني تنتج من خلال القصص اللي ذكرناها هذه، عدم تفاهم وعدم تفهم الوضع اللي انت عايش فيه يعني. وبالتالي سؤاله للأخوات هو إنه هل عندكم أي برنامج مثلا لعمل معالجين أسريين أو مستشارين أسريين في كل البلدان اللي عايشين فيها، يعني، فلنقل اللاجئين الإريتريين، إنه قد يكونوا من الناس اللي درسوا مثلًا السوشيال ساينس، وقد يكون من الناس اللي عندهم خبرة. فهل عندكم يعني مثلًا برامج زي ده إنه عاوزين تعملوه؟ أعتقد بشكل مختصر، إذا قصرت الأخ أمينو موجود يعني. شكرًا لك أستاذ ناصر. نعم، هو ذكر بالنسبة للمداخلة اللي أنا كنت سويتها، بالنسبة للأب قال طبعًا لما جاء وفجأة شاف بنته زي ما ذكرت أمين، لما تكون جابت بوي فريند حقها وعلى طول يتنرفز ويحصل مشاكل. من ضمن الأشياء اللي كان المفروض يسويه طالما هي في بيئة غير البيئة اللي تربت فيه، وفي أمور كثيرة طبعًا يأثر عليها، 8 ساعات في المدرسة ومع أصحابها، إذا حيكون في أي احتفالات ولا أي مناسبات وحتروح هناك، قد يكون في بعض خمور ولا مخدرات وأمور تانية. فالمفروض يعني الأب اللي المفروض يسويه، مفروض يجلس مع بنته ويتفاهم معها، يحاول يدرس وضعها، إيش الإشكاليات اللي عندها، ليش هي تلجأ للأمور هذا، وحتى يوضح لها ويعلمها إيش هو الصح. وهذا طالما ما سوى الشغلات هذه، ممكن المسألة تتحول إلى مشاكل كبير، الأشياء اللي ذكرها. فلذلك الرجال برضو لازم يكون منتبه، والأمور هذه مهمة جدًا، قاعد يقول. شكرًا أستاذ زرقو. ኦኬ፣ ኣነ እታ ሕቶ ሒዝክንኣ እንተ ደኣ ኣለኽን ናይ ዘርኡ ካልኣይ ዕድል ክህብ፣ ነታ ግዜ እውን ክንከስብ ከክልተ ጌርና ክነቕርበልክን። ሕራይ። ኦኬ፣ ኡስታዝ ሓሰን ኣሕመድ፣ ትፈደል። مساء الخير، الصوت واضح يا جماعة؟ واضح إن شاء الله. واضح إن شاء الله. واضح كويس، beautiful. أولًا شكرًا لغرفة الحوار وعي مشترك عشان تتيح فرص زي هذه وعشان نتعرف على أفكار الآخرين، يعني جميل جدًا. وشكرًا للأخوات زودي وقال الاسم يا شيخ، أنا نسيت. القانش. والأخت القانش. عمومًا، أنا تابعته والحديث يعني جميل جدًا والنقاش جميل، بس أنا حاسس إنه في عملية التعميم، ونحن إشكاليتنا كإريتريين كأنه طالعين من حفرة مقمدين، أول ما نفتح عيننا ننبهر بأمور ونكون مقلدين ومنفذين مشاريع يعني مش مشاريعنا. التعميم، هل القضية قضية المرأة العالمية هي قضية واحدة؟ هل القضايا في إريتريا كلها، هل المرأة كلها في إريتريا تعاني من نفس المشاكل؟ هل القيم والعادات والتقاليد وحتى المبادئ الدينية نفسها؟ لا، بالعكس. فأنا أدي مثال، مثلًا في إريتريا في قبائل وقوميات إذا رفعت إيدك في مرأة بيعتبروك ما راجل أبدًا، تعتبر أنت مش راجل. ناس إذا يهودي سيتي رفعلت، أوكي؟ لا، عيب، عيب كبير. في مجتمعات بيدوا البوكس والراس والتيستا وكل شيء، ومقبول عندهم، معروف يعني. فهنا الإشكالية عملية التعميم غلط خالص. وأنا أعتقد الإنسان اللي بيحضر زي دي المفروض يكون عمل دراسة وركز على حل قضية واحدة، لأنه عملية التعميم، مثلًا الأخ اتكلم، أعتقد اتكلم عن موضوع قراءته للكتاب المقدس، وبيقول إنه لو المرأة زنت المفروض تقتل وإلى آخره، والراجل ما عنده عقوبة. طيب، نحن المفروض لما عايزين نعالج أي قضية، المفروض أولًا نفهم القضية وبعدين نشوف المعطيات هي إيش، the given. المعطيات في عادات وتقاليد وقيم دينية، هل هي اللي قاعد تسبب أي إشكالية؟ لشكل إشكالية واحدة بس وفي منطقة واحدة بس ولمجموعة واحدة بس، مش تعميم. فمثلًا في الإسلام بيقول: "العلم فريضة على كل مسلم ومسلمة". يعني مش خيار، فريضة إنه المرأة تتعلم، ده فريضة. بعدين المسألة الثانية، الرسول يقول: "خيركم خيركم لأهله". يعني أحسن ناس عندكم هم أحسن الناس لأزواجهم وبناتهم إلى آخره. مش كده وبس، حتى لما نيجي للبنات يقول: "إذا عندك بنتين وثلاثة، يعني، وإذا ربيتهم أحسن تربية". ففي هنا عملية تحفيزات، أحسن تربية، أنت مرضي عنك، ربنا يرضى عنك، تدخل الجنة وكده يعني. فعملية إنه نحن نمشي نعمم قضية عالمية ونحاول البدلة العالمية نلبسها نحن بصرف النظر هي مقاسنا وغير مقاسنا، أنا أعتقد ده خلل دائما قاعدين نعاني منه. بعدين مسألة المقارنة، نقارن ما بين ما وصل إليه الغرب وما نحن عليه. يا جماعة، الغرب في ورطة. الغرب بعد ما الثورة الصناعية دخل في ورطة. زمان القيم والأخلاق والعادات والتقاليد كانت قيمة والأسر كانت متماسكة. اليوم ما في أسرة. ما يهم أنت أبوك مين، أهم شيء إنك أمك مين. عشان الثورة الصناعية فرتكوا الأسر. ده برنامج عشان كل واحد ينطلق، واحد يشتغل في الشرق، واحد في الغرب، وما عنده علاقة وإلى آخره. نحن ده اللي قاعدين نطمح، أنه الأسر المتفككة والمشاكل الأسرية، الأب يقتل زوجته والابن يقتل أبوه عشان يورث لأنه عنده مشاريع عايز ينفذها وتأخر أبوه يموت. فأنا أعتقد في البداية نحاول نحلل المسألة وما نتكلم مثلا أمور عالمية، زي ما مثلا المرأة في 23، موضوع المرأة في 23 مارس، في 25 مارس، هل ينطبق ما ينطبق علينا ما ينطبق على المرأة العالمية؟ فهنا في إشكالية. وبعدين النهاية هي النتيجة اللي عايزين نوصل لها. نحن شايفين نتيجة خطرة جدا، وزي ما كان يذكر الأخ أمينو، مش ضروري إنه أنت تجي متأخر من أولادك، ترسلهم لأوروبا وبعدين أنت تجي. أنت أول ما تجي، وحتى لو جيت مع أولادك، الأمور تخرب بسرعة، لأنه أسر مفككة، والأنظمة ما عايزة أسر مفككة. يعني ما عايزة أسر متماسكة، عايزين أسر متفككة. فأنا أقول نركز في قضايانا الداخلية، والواحد إذا ما عاش في إريتريا ويعرف القبائل والقوميات والعادات والتقاليد والأشياء الطيبة والأشياء الغير طيبة، ما يقدر يتكلم عن الموضوع. الشيء الأخير اللي أحب أقوله، مسألة أيضا المقارنة ما بين وضع الرجل والمرأة في إريتريا، ده المفروض ما نتكلم فيه لسبب واحد: نحن ما عشنا حياة طبيعية في إريتريا أبدا. نحن كلنا كنا في استعمار، والاستعمار انتهى في فترة الاستعمار. يمكن حوالي 5% كانوا موظفين في الحكومة الإثيوبية، البقية كلهم مزارعين وإلى آخره. أوكي؟ فما في مقارنات عملية إنه ده كان يدفعوا له زيادة عشان هو راجل، ودي ما يدفعوا لها عشان هي امرأة. ولما أجى النظام، جاء نظام متغطرس طارد لشعبه، فبرضو أرضية المقارنة اختفت، ما في. فنحن المفروض في الوقت الحالي إنه نرجع إلى الأشياء اللي كانت تخلينا نتماسك كأسر ونحترم بعض كأسر وعايشين بسلام كأسر، والأبناء يعيشوا مع أبوهم وأمهم كأسرة واحدة، وبعدين نحاول نطورها إذا محتاجة تطوير. أما عملية تقليد الأعمى عشان تمشي لأسر مفككة وأسر فيها مشاكل، ده في حد ذاته يعني أنا شايفه خطر. وشكرا. طيب أستاذ حسن، يا ريت لو تترجم أنت بإمكانك. حسن أحمد. أنت ترجم وأنا لو نقص حنبهك على حاجات. طيب، أنا مسكت بعض النقاط. طيب، تفضل. ብመጀመርያ في إيكو من عندك أستاذ حسن. طيب، أنا ኦኬ። ኣብ መጀመርያ እቲ ምስጋና ነዚ ገዛ እዚ ኩሉ ግዜ ሓድሽ ኣስተምህሮን ሓደሽቲ ኣጋይሽን ጌርኩም ትገብርዎ ዘለኹም ብጣዕሚ ዝነኣድ ይብል። ቀፂሉ እውን ንክቡራት ኣጋይሽና ሎሚ ምሸት ሒዘንኦ ዝመፃ ብጣዕሚ ኣገዳሲ ኣስተምህሮ እዩ። ንዐአን እውን ልዑል ምስጋና የቕርብ። ሓንቲ ኣነ ካብተን ኣገደስቲ ክትንክፈን ዝደለኹ ነገራት ኣላ እንተ ደኣ ኮይና ብኣልማማ ምዝራብ እዩ። ብኣልማማ ጌርካ ንኩሉ ብሓደ ዓይነት ጌርካ ክትገልፆ እዚ ሓደ ካብቲ ጌጋ ኮይኑ ዝረኣየኒ ንዓይ እዩ። ምክንያቱ ሲ ኣብ ዓለም ንባዕሉስ ኣብ ዝተፈላለየ ሃገራት ወይ ከዓ ኣብቲ ምዕቡልን ኣብቲ ድሑርን ሃገራት ገለ ኢልና ክንርኢ እንተ ደኣ ኮይንና ኣብ ኩሉ ሓደ ዓይነት ወፅዓ ወይ ሓደ ዓይነት ኩነታት ኣይኮንናን ክንረክብ። ንባዕሉ ኣብ ኤርትራ ንመለስ። ኦኬ፣ ኣቐድም ኣቢሉ ቅድመይ ዝነበረ ካብቲ ዝዘከሮ ምናልባት ኣብ መፅሓፍ ቅዱስ ኣሎ ኢሉ ዝገለፆ እዚ ንተወሰነ ኣካል ሕብረተሰብና ኣብኡ ክርከብ እንከሎ፣ ብካልእ ሸነኽ ግን ወላ ኣብቲ ናይ ባህሊ ይኹን ኣብቲ ናይ ልምዲ ኣብቲ ናይ ሃይማኖታት እውን እንተ ደኣ ርኢና ኩሉ እውን ሓደ ኣይኮነን። ስለዚ ብኣልማማ እውን ዝግለፅ ኣይኮነን። ኣነ ገለ ካብተን ኣብ ዓድና ዘለዋ ቀባኢል ካብኣተን ክዝክር እንተ ደኣ ኮይነ ዝኾነ ይኹን ሰብኣይ ኣብ ልዕሊ ጓል ኣንስተይቲ ኢዱ ወስ ዘብል ሰብኣይ ኣይኮነን ዝብል ጨሪስካ ንኣብ ጓል ኣንስተይቲ ናይ ምህራም ይኹን ወይ ወስ ምባል ዝኹንን ቀቢላታት እውን ኣለና። ብጣዕሚ ክንኮርዓሉን ክንሕበነሉን ንኽእል። እዚታት እውን ኣብ ግምት ዘእተወ ኮይኑ ብኣልማማ ምዝራብ ኩሉ ግዜ ብጣዕሚ ሓደገኛ እዩ። ብዛዕባ እታ ጓል ኣንስተይቲ ንኸይትመሃር ትወዲ ተባዕታይ ክመሃር ዝብል ኣነ ብወገን ኣብቲ እስልምና ንዓና ዝብለና ነገር እንተ ደኣ ኣሎ ትምህርቲ ግዴታዊ እዩ ንደቂ ተባዕትዮ ይኹን ንደቂ ኣንስትዮ ብጣዕሚ ኣገዳስን ግዴታውን እዩ። ፈልዩ ከማን ወዲ ተባዕታይ ክመሃር ኣለዎ ጓል ኣንስተይቲ ግን ኖ ዝብል ዓይነት እውን የለን። ብኣንጻሩ ከማን ብምርጫኻ ዘይኮነስኒ ብግዴታ እቲ ሰብ ክመሃርን ክፈልጥን ክነቅሕን ከም ዘለዎ ዝሕብር ኣገባባት እዩ ዘሎ። ወንባዕሉ ካልእ እውን እንተ ደኣ ክዝክር ኮይነ ይብል እቲ ናይ ብሓቂ በዓል ውዕለት ተባሂሉ ክፅዋዕ ዝኽእል እቲ ኣብ ስድራ ቤቱ ኣብ ገዝኡ ውዕለት ዝፍፅም እቲ ዝለዓለ ውዕለት ክገብር ይኽእል እዩ ተባሂሉ ዝምስከረሉ ንሱ እዩ። ምክንያቱ ንስድራኡ ብግቡእ ገይሩ ክኣሊ ንሰበይቱ ዘኽብርን ሓዳሩ ብግቡእ ገይሩ ዝከናኸን እንተ ደኣ ኮይኑ እዚ ሓደ ካብቲ ናይ ብሓቂ በዓል ውዕለት ወይ ከዓኒ ቁም ነገር ዘለዎ ሰብ። أخ أمينو، بس هذا حديث هو الرسول صلى الله عليه وسلم يقول: "خيركم خيركم لأهله". أحسن واحد منكم هو أحسن واحد اللي يكون لزوجته ولأولاده. እወ፣ እቲ ዝበለፀ ካባኹም ወይ እቲ ዝሓሸ ዝበለፀ ሰብ ተባሂሉ ክግለፅ ዝኽእል እዚ ከዓኒ ረሱል ወይ ከዓ ሰይድና መሓመድ ዝበሎ እዩ። ንሱ ከዓኒ እቲ ናይ ብሓቂ ንሰበይቱ ይኹን ንደቁ ብግቡእ ገይሩ ፅቡቅ ገይሩ ዝሕዝን ዝከናኸንን ንሱ እዩ እቲ ዝበለፀ እዩ ኢሉ እውን ዝገለፀልና ነገራት ኣሎ። ኣብቲ ናይ ኣውሮጳ እንተ ደኣ ክንመፅእ ኮይንና ብዙሕ ነገራት እዩ ዘሎ። ንባዕሉ ሓንቲ ስድራ ቤት ጥርንፍቲ ኮይና ተኣሳሲራ ንክትነብር ዘይደሊ ዓይነት ዕላማታት ዘለዎ ነገራት እውን ኣለዎ። እታ ስድራ ዝተኣሳሰረ ጥርንፍቲ ብሓደ ትነብረሉ መንገዲ ብዝተፈላለየ ዓይነት ምክንያታት ፋሕ ክብለሉ ዝኽእል መንገድታት እውን ዝረኣየሉ ሃገራትን ወይ ሕግታትን እውን ብዙሕ እዩ ዘሎ ይብል። ኣብ መጨረሻ ንሕና እንታይ ኢና ክንብል ንኽእል? ኣብ ውሽጣዊ ኩነታትና ንመርኮስ። እቲ ውሽጣዊ ኩነታት ናትና እንታይ እዩ ዝመስል? ንሕና ኣብ ካልእ ሃገራትን ኣብ ካልእ ምዕቡል ድዩ ወይ ዘይምዕቡል ኣብቲ ንነብረሉ ነገራት ክዝከር ዘለዎ ብዙሕ ክህሉ ክእል፣ ግን ኣብ ሃገርና ክህሉ ኣይክእልን። ስለዚ እቲ ንምርኮሰሉ ኩሉ ግዜ ኣብቲ ናይ ሃገርና ክኸውን ኣለዎ። ናይ ሃገርና ጉዳይ ከዓኒ ኤርትራዊ ክሳብ ሕጂ እቲ ንቡር ህይወት ክነብር ኣይከኣለን። እቲ ነዊሕ ናይ መግዛእቲ ዓመታት ዝነበረን ውፅኢቱን ቀፂሉ እውን ዘጓነፈ ነገር ኣሎ እንተ ደኣ ኮይኑ ከዓኒ እዚ ኣብ ሃገርና ዘሎ ስርዓት ኢሉ ካብ ዝመፅእ ከማን ንቡር ዝኾነ ህይወት ክነብር ስለ ዘይከኣሎ ንሱ ደስዓቦ ብዙሕ ዓይነት ወፅዓን ጌጋታትን እውን ኣሎ ይብል። هذا اللي مسكته أنا يا أستاذ حسن، لو عندك شيء أنا أيوة، عملية مقارنة الراجل وضعه كويس في عملية التوظيف والمعاش وإلى آخره في إريتريا، وده ما قضية، لأنه زي ما قلت أنت الوضع أصلا ما عشنا وضع طبيعي في فترة الاستعمار، لأنه نسبة 5% يمكن ما كانوا موظفين، وبعد الاستعمار الوضع صار أسوأ، فبذلك ما حصل فرصة. نسبة 95% من الإريتريين كانوا ما بين مزارعين وتجار يعتمدوا على نفسهم. فبذلك ما في عملية مقارنة إنه كان فلان، الرجل كان يميز عن المرأة والمرأة كانت مضطهدة وإلى آخره. فبذلك حتى نجد الوضع الطبيعي، يعني عملية مقارنة الرجل والمرأة أعتقد ما لها مكان في هذا الوقت ذاك الصيام. ያ እዋን ተመሊስና ክንሪኦ እንተኮይንና እቲ ባህርያዊ ህይወት ኣይነበርናን ዘብለኒ ዘሎ ተመሊስና ብፍላይ ንደቂ ኣንስትዮ ዘይኮነስኒ ንባዕሉ እቲ ናይ ትምህርቲ ናይ ስራሕ ፅቡቅ ስራሕ ፅቡቅ ደመዝ ዘሎ ዕድል ንክረክብ እቲ ኤርትራዊ ዝነበሮ ናይ 5% ኣይከውንን እዩ። ምስቲ ዘጓንፈና ዝነበረ ኣብቲ መግዛእቲ ዳርጋ እቲ 95% ዕድል ዘይረክበሉ እዋን እዩ ነይሩ። እዚ ከዓ ከም ውፅኢት ናይቲ ዘሕለፍናዮ ስቅያትን እቲ ውፅኢት ናይቲ መግዛእትን ወላ እውን ስዒቡ እዚ ስርዓት ዘምፅኦ ፀገማት ሓደ ካብኡ እዩ። Thank you. ኦኬ፣ ናባኽን ክምለስ። I think መን ዘውዲ ትጅምሪ ወይ ኣልጋነሽ? ኣራይሽ ኣነ ኣልጋነሽ ይሓን ጀምረ፣ ዓንተ ኣነ ጀሚረ ምስለኒ። ኦኬ፣ ደሓነ ዘውዲ። ቀዳመይቲ በታ ናይ ሕቶ እዚ ንማሕበራዊ ህይወትና ክፈትሑ ዝኽእሉ ኣማኸርቲ ወይ ኣማኸርቲ ደቂ ኣንስትዮ ክህልዋ ኣሎን። ሓደ ካብቲ ፃውዒትና ናይ ሎሚ ምሸት ንሱ እዩ። ዝተፈላለየ ክኢላታት ብል ነይረ ዓንተቦይ፣ ክኢላታት ብሕጊ ይኹን ናይ ሶሻል ወርከር ይኹን ወይ ድማ ናይ ካልእ ዝተፈላለየ ዋላ ናይ ስነ ኣእምሮ ይኹኑ ዝተፈላለዩ ክኢላታት ደቂ ኣንስትዮ ሓደ ኔትወርክ ሰሪሕካሲ ከመይ ጌርካ ነዚ ሽግርና ንሕና ነፅንዖን ነቕርበሉን ክግበር ኣለዎ። እዚ ማለት ግን ኩላህና ኣብኦም ክንጠርዕ ማለት ኣይኮነን። እቲ ኣናሊዝ እንተ ደኣ ሂቦምና፣ እቲ ሽግር እንተ ደኣ ኣፅኒዖም፣ እዝን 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 እዚ እዩ ናህና ሕብረተሰብ ሽግርና ተባሂሉ እንተ ደኣ ተፀኒዑ፣ ኣብ ዘለናዮ ከዓኒ ዓበይቲ ኣማኸርቲ ለባማት፣ ለባማት ኩሉ ግዜ ካብ ትምህርቲ ማለት እኮ እቲ ልቡና ማለት እዩ። መዓሰይ ሓደ ፊዚክስ ዝተማህረ ሽግረይ ክፈትሓለይ ኢለ ክፅበ ኮይነ፣ እሱ ፕሮፌሰር ስለ ዝኾነ ምናልባት በታ ናቱ ትምህርቲ ክሰርሕ ይኽእል እዩ፣ ብኣኣ ፅቡቅ ገይሩ ክሰርሕ ይኽእል እዩ። ኣብ ማሕበራዊ ጉዳያት ግን ኣፍልጦ ዘይብሉ ክኸውን ይኽእል እዩ። ስለዚ ሲ እቲ ኣገዳሲ እቲ ኔትወርክ ክምስረት ኣለዎ። በዚ ጌርና ከዓኒ ነቲ ሽግራትና ቅድም ንርእዮ ኣለና፣ ነለልዮ ኣለና፣ ክንመዝኖ ኣለና፣ ዳሕጋ ክነቕርበሉ ኣለና ማለት እዩ። ድሕሪኡ ከምኡ እናበለ ክኸይድ ይኽእል። ንኩሉ ግን ንዛረበሉ ከማን ኣለና። እንተ ደኣ ኣፍና ተሓቲሙሉ እዩ፣ ዝኾነ ሰብ ክሰርሓሉ ኣይጅምርን እዩ ማለት እዩ። እንተ ደኣ ተዛሪብናሉ ግን ኩላህና እንተ ደኣ በብ ዘለና ዓቕምታት ተዛሪብና ንሽግርና ንክንፈትሕ፣ እተን ከምኡ ዝኣመሰላ ማሕበራት ድየን ዋላ ግሩፕታት ድየን ዋላ ዝተፈላለያ ጉጅለታት ክሰርሓ ይኽእላ እየን፣ ኣበርክቶአን ከዓ ክህባ ይኽእላ እየን። ነዚ ከዓ ንፅውዕ ኣለና ማለት እዩ። ስለምንታይ ጥዑይ ሕብረተሰብ ጥራሕ እዩ ጥዑይ ህይወት ክነብር ዝኽእል። ጥዑይ ሕብረተሰብ ጥራሕ እዩ ጥዑይ ምጣኔ ሃብቲ ከምፅእ ዝኽእል፣ ጥዑይ ምሕደራ ከምፅእ ዝኽእል ይብል ነይረ ኣነ ማለት እዩ። እዚ ዋላ ናብቲ ምሕደራና ክንከይድ ኮይንና ኣብ ሕማቕ ሕብረተሰብ እዩ ሕማቕ ምሕደራ ዝመፅእ፣ ዓቕሚ ዘይብሉ ሕብረተሰብ። ዓቕሚ ዘለዎ ግን ኖእ ክብል ይኽእል እዩ፣ ፈሻል ክብል ይኽእል እዩ፣ ብሓደ ክብደል ከሎ ኖእ ክብል ይኽእል ማለት እዩ። ነዚ ክንብል እንተ ደኣ ኮይንና እቲ ማሕበራዊ ጉዳያትና ቀዲምና ክንሪኦ ኣለና፣ ክንመምዮ ኣለና፣ ክንመዝኖ ኣለና፣ ንዕኡ ከዓ ክንሰርሓሉ ኣለና ማለት እዩ። ዘይንቁሕ ሕብረተሰብ እንተ ደኣ ሃሊካ ዝኾነ መፂኡ ክገዝኣካ፣ ዝኾነ መፂኡ ክዕምፀካ ይኽእል። ሓንቲ እዚኣ እያ ማለት እዩ። ኣብዚ ናይ ዝሓውና ዝበሎ፣ ኣብ ባህልና ብዙሕ ፅቡቕ ነገራት ኣሎ። እዛ ቀዳመይቲ ተርጉማ ቅድም፣ معلش أستاذ ناصر، والله عذبناك يعني. عبد العزيز ኣይምልሰልናን ኣሎ። أستاذ عبد العزيز. يلا، مشكلة معلش. ድሕሪ መሊሱ ዳሕራይ ይተሓጋገዘና። المهم، السؤال الأول بترد عليه الأخت القانش، مسألة التعاون بمستشارين في كل المجالات، يعني قد يكونوا معالجين أسريين وقد يكونوا مستشارين أسريين من يعني الرجال ونساء، بنات وأولاد. أنا مسموع الآن؟ مسموع الآن؟ ዓብዱልዓዚዝ፣ ኣይዋ፣ በስ ብዙሕ ሸውሸራ መጽእ እዩ ካባካ። ኸላስ፣ እወ፣ ኸላስ፣ ሕጂ ዓጽየ ኣሎ። ሕጂ ግን ተኸታተል ብላይ። ተኸታተል እሞ ድሕሪ እዚኣ ናተይ ዳሕራይ ቀጽል እስኻ። ኦኬ፣ ቴንክ ዩ። ሕራይ። فالأخت القانش، المهم أعيد فقط إنه مسألة وجود استشاريين ومستشارين قديرين إنه يدرسوا واقع المجتمع ومشاكل الاجتماعية ويجوا بحلول كثير جيدة، يعني نساء ولا رجال، وده اللي نطمح له، كل في مكانه، مثلا في الأماكن اللي موجودين فيها يعني. فإذا عندنا هذا، ده الشيء الكويس، وبالطريقة دي نحن نقدر نساعد أسرنا، نساعد مجتمعنا، إذا تعاوننا بهيك طريقة. أنا بشكل مختصر ده اللي فهمته. إذا في شيء أمين ممكن تقدر تزيد فيها. لا، لا، ممتاز. النقاط المهمة ذكرتها. عبد العزيز، بالله تابع دحين عشان أنت اللي حتترجم إن شاء الله. ሕጂ ኣብዚ حاضر، حاضر. ኦኬ፣ ቀጽሊ ኣልጋነሽ። ኣብዚ ካልኣይ ዝመጸ ኣብ ባህልና ብዙሕ ጽቡቕ ነገራት ነይሩና፣ ኣለና እንኮላይ፣ ነይሩና ጥራሕ ዘይኮነስ ኣለና። ነቲ ጽቡቕ ነገራት ከነማዕብሎ፣ ነቲ ሕማቕ ነገራት፣ ነቲ ኣረጊት ነገራት ከዓኒ ከነልግሶ ማለት እዩ። እዚ ከዓኒ ጓል ኣንስተይቲ ዝብድል ባህሊ የብልናን እንተ ደኣ ክንብል ኮይና፣ ንባህልና ብግቡእ ኣይንፈልጦን ማለት ኣይኮነን። ዓብደልዓዚዝ ገና ኣብ ውሽጢ ገዛ ዘረባ ኣሎ። ሶሪ። ክንገብሮ ኢና ድሓን ጽንሑ። ኦኬ። ኣብ ባህልና ብዙሕ ነገራት ጽቡቕ ኣሎ፣ ነማዕብሎ ዘለና፣ ብዙሕ ነገራት ከዓኒ ባዕሉ ዝተረፈ፣ ባዕሉ ግዜ መጺኡ ዘትረፎ ኣሎ፣ ዝተርፍ እውን ድሕሪ ሕጂ እውን ኣሎ ማለት እዩ። እቲ ናይ ቀደም ክንነብር ኢና ኢልና ክንሓስብ ኣይንኽእልን ኢና። ስለምንታይ? ዋላ ስድራና እውን ኣብቲ ናይ ቀደም ኣይነበሩን እዩ። ካልእ እዮም፣ ካልእ ናቶም ባህሊ። ነፍሲ ወከፍ ወለዶ ናቱ ሓድሽ ባህልታት ዘተኣታትዎ ኣሎ፣ ነቲ ካልእ ባህልታት ከዓ ዘማዕብሎ ኣሎ፣ ገለ ባህልታት ከዓ ዝገድፎ ኣሎ። እዚ ናይቲ ወለዶታት ምምፃእ እዩ። እዚ ንሕና ንቕይሮ ወይ ኣብኡ ኢና ንደሊ ጥራሕ ኢልና ንምለሰሉ ጉዳይ ኣይኮነን። እቲ ጉዳይ ናይ ደቂ ኣንስትዮ እንተኮይኑ ግን ኣልማማ ጥራሕ ኣይኮነን። ሓደ እቲ ሽግር እዚ ኣልማማ ንሓደ ሸነኽ ገበነኛ ክትሪኦ፣ ንሓደ ሸነኽ ከዓ ከም ውጹዕ ክትሪኦ ኣይኮነን። እንተ ደኣ እቲ ኣብ ዓለምና ሙሉእ ዘሎ ሽግር እዩ። ዓድና ዘሎ ሽግር ኣብ ዓለምና ሽግር ኣሎ። ንሕና ሰብ ኢና፣ ካብ ሰባት ኣይንፍለይን ኢና። ኣብ ዓድና ከምዚ የለን ክንብል ኣይንኽእልን ኢና። ምናልባት ኣብ ዓድና ይበሃል እዩ፣ ጓል ኣንስተይቲ ትውቃዕን እያ። እዚ ይበሃል እዩ። እቶም ዓበይቲ ጓል ኣንስተይቲ ዶ ትውቃዕ ይበሃል እዩ። ኣብ ሙሉእ ሕብረተሰብ ናይ ኤርትራ ዳርጋ እዚ ይበሃል እዩ። ግን ጓል ኣንስተይቲ ትውቃዕ ኣብ ዓድና እያ ማለት እዩ። ኣነ ግን ንሕና ግን ሎሚ ኣብቲ ናይ ዓድና ጥራሕ ኣይኮና ንዛረብ። ነረኻኽበሉ ይንኽእል ኢና እቲ ናይ ዓድና። ንግደፎ እሞኒ፣ እቲ ስርዓት ዝገብሮ ዘሎ፣ ገለ ዝገብሮ ዘሎ ንግደፎ፣ ስለ ዘይነረኻኽበሉ። ኣብዚ እንዲና ህይወት ነጥፍእ ዘለና። ኣብዚ እኮ እዩ ህይወት ዝጠፍእ ዘሎ። ኣብዚ እኮ እዩ ዝውቃዕ ዘሎ። ኣብዚ እኮ እዩ ናብራ ዛሕዛሕ ዝብል ዘሎ። ስለምንታይ ዘይንዛረበሉ? እንተ ደኣ ሕማምና ነሰትሮ ኮይንና፣ ፍታሕ ከማን ኣይንረኽበሉ ኢና። ሓባእ ቁስሉስ ሓባእ ፈውሱ ዝበሃል ማለት እዩ። ንሕና ልክዕ ከም ሕብረተሰብ ናይ ዓለም ህዝቢ ኢና። ኣብ ዝተፈላለየ ከዓ ዛሕ ኢልና ኣለና። ሳላ ዕድልና ንሕና ከማን ይኸፍእ። ካብ ዓድና ወፂናስ ኣብ ስደት ተቓሊዕና ዘለና፣ ዝኾነ ዓመፃትን በደላትን ተቓሊዕና ዘለና ሕብረተሰብ ኢና። ወድና ጓልና ማለት እዩ። ብፍላይ ከዓ ደቂ ኣንስትዮና ብምሉእ መስርሕ ናይ ዓመፅ ዝሓለፍና ኢና። ካብ ገዝአን ኣትሒዘን ስጋብ እዚ ኩሉ ናይ ኢትዮጵያ ዶ፣ ናይ ሊብያ ዶ፣ ናይ ሰሃራ ዶ፣ ናይ ጣልያን ዶ፣ ስጋብ እዚ ዝበፅሓ ብዓመፃትን እናሓለፋ ዝመፃ ደቂ ተባዕትዮን ደቂ ኣንስትዮን ኣለዉ። ባህና ብሽግር ኢና ሓሊፍና ብስደት። ስለዚ ንዓመፅ ድልዋት ዝኾንና ሕብረተሰብ ኢና። ንሕና ኢና ክንዛረብ ዘለና ማለት እዩ። ንሕና ኢና ዝያዳ ጠንቂቕና ንጉዳይና ክንሪኦ ዘለና። እዚ ጉዳይ ናይ ካልኦት ጥራሕ እዩ ኢልና ክንገድፎ ዘይብልና ማለት እዩ። ንዓና ዘየድልየና ሕግታት እንተ ደኣ ኣሎ ኮይኑ፣ ዓድና ምስ ከድና ንርከብ። ዓዲ ሕጊ ምስ ገበርና ዓድና፣ እዚ ሕጊ እዚ ኣየድልየናን እዩ ኢልና ኣብ ናህና ሕገ መንግስቲ ኣብኡ ነርክበሉ ማለት እዩ። ሕጂ ግን ብሕጊ ናይ ካልኦት ኢና ንነብር ዘለና። ሰዲድና ኣብ ሕጊ ናይ ካልኦት ተመርኩስና ኢና ንነብር ዘለና። ኣብቲ ሕጊ ናይ ካልኦት ከዓኒ ብዙሕ ኣሎ። ንሕና እቲና ጸሊእና ክንጥቀመሉ ዘለና። ኣብ በደል ተራእዩ፣ ዓመፅ ተራእዩ፣ ነቲ ዓመፅ ብሕጋዊ መንገዲ ከማን ክረአ ኣለዎ ማለት እዩ። ሰብ ቀቲልካ ስቕ ኢልካ ኣይክየድን እዩ። ጋር ከፊልካ ጥራሕ ስቕ ኢልካ ኣይክየድን እዩ። ዓድና እውን ጋር ትኸፍል ኢኻ፣ ትእሰር ኢኻ፣ ፍርዲ ትበፅሕ ኢኻ ማለት እዩ። ኣብ ዓድና ምቕታል ኣይነበረን እንተ ደኣ ክንብል ኮይና፣ ሓቂ እዩ፣ ዝወሓደ ነይሩ ካብዚ። እዚ ግን ሕጂ እቲ ስትረስ ዘምፅኦ ክኸውን ይኽእል እዩ። እቲ ኣብ ርእሴና ዝወረደ ግፍዕታትን ኣብ መንገዲ ዘጋጥመና ሽግራትን እቲ ናይ ባህሊ ምግርጫውን ናይ ክልተ ባህሊ ምግርጫውን ናይ ባዕልና ናይ ባህሊ ምግርጫውን ሓደ እቲ ናይ ኤውሮጳ ናይ ናህና ባህልን ምግርጫው፣ ካልኣይ ንሕና ኣብቲ ክሰግር ዝደልየን ክሰግር ዘይደልየን ኣብኡ ዘለና ግርጭትን ዘምፅኦ ነገራት እዩ። እዚ ሕጂ ዝበርትዕ እዩ። ነዚ ኢና ክነለልዮ ዘለና። ንሕና ሽግርና ባህላዊ ግርጭት ኣለና። ስለምንታይ እቲ ናይ ስደት ናይ ዓድና ከመይ ጌርና ከነወሃህዶ ከም ዘለና ንዘራረበሉ ኣለና። ናቶም እዩ ናህና እዩ ኢልና ክንገድፎ እንተ ደኣ ኮይና ግን ንባዕልና ንነብስና ኢና ዝያዳ ንብድላ ዘለና ማለት እዩ። ንነብስና ባዕልና ንብድላ ኣለና፣ ክንርእዮ ንደሊ ኣለና። ንዓለምና ቁልሕ ኢልና ንርኣያ፣ ንሽግርና ቁልሕ ኢልና ንርኣዮ፣ ፍታሕ ከዓ ነቕርበሉ። እንተዘይኮይኑ ንሕና ከምኡ ይንገብር ኢና እንተ ደኣ ክንብል ጀሚርና፣ ዋ፣ ዓድና ደይኮነትን ዘጓልካስ ብልዓያ ዝብል እንታይ ኮይና ኢና? ኣብ እስላምና ኮን ኣብ ክርስትያንና ኣሎ እዚ። ሓደ እዩ እቲ ሃይማኖት፣ ሓደ እዩ እቲ ኣገባብ ማለት እየ። ዝገበረት እያ ዝብኢ ትብላዕ፣ ዝኾነ ሃባ ማለት እዩ። ስለዚ ሲ ኣብ ስቱር ጥራሕ ክንነብር ኣይንድለ። እቲ ሽግርና ንግለጾ፣ ንቅድሚት ገጽና ንኺድ። እቲ ግዜ እውን ንዕኡ እዩ ዝሓተና ዘሎ፣ ንዕኡ እዩ ዝግድደና ዘሎ። እቲ ግርጭት ዝመጽእ ዘሎ ከማን ኣብ ከምዚ እዩ። ኣብዚ ተኣሲርካ ምንባርን ማሕለኻታት ምንባርን ኣብ ማሕለኻ ፈቲሑ ክኸይድ ዝደልን እዩ። ኣብዚ እዩ እቲ ግርጭት ዘሎ። እቲ ካብ ፈቲሑ ስቕ ኢሉ ዝዕንድር ዝኸይድ፣ እቲ ሓደ ከዓ ተኣሲሩ ዝነብር፣ ንሕና ተተሓሒዝና ክንከይድ ንፈትን። ተሓሒብና ብሓባር ንኸደሉ መንገድታት ንርአ። እቲ ካልእ ሕግታት ኣብ ዓድና ምስ ከድና ንሪኦ፣ መን እንታይ ይስዕር ሽዑ ይረአ ማለት እዩ። ሓደ ምናልባት ኖ ጓል ኣንስተይቲ ኣብ ገዝኣ ትውዓል ክብል ይኽእል፣ እቲ ሓደ ከዓ ኖ ትስራሕ ክብል ይኽእል። ኣብ ምርጫ ክኣቱ እዩ ማለት እዩ። ኣብ ድምፂ ክኣቱ ማለት እዩ። ስለዚ ሲ ብዛዕባ ዓድና ኣይኮንና እንደሞ ንዛረብ ዘለና፣ ብዛዕባ እዚ ኢና ንዛረብ ዘለና። ኣልማማ ከም ዘይምዃኑ ከዓ ኣልማማ ኢልካ ዝኽየድ ምፅላም ንገለ ደይኮነ ሲ እቲ ሽግር ሓቂ እዩ። ሓቀኛ ሽግር ኣብ ዓለም ዘሎ እዩ። ኣብ ዓለምና ብምሉኡ ዘሎ እዩ። ኣብ ባህልና ከዓ ንሕና ህዝቢ ስለ ዝኾንና ኣለና። ብትምክሕቲ እንተ ደኣ ኢልና ከማና ከም ኤርትራውያን የለን ክንብል እንተ ደኣ ጀሚርና ባዕልና እታ ትምክሕቲ ኣብ ኣእምሮና ደላ ከማና ከም ኤርትራውያን ትብል ናይ ዓመፅ እያ ማለት እዩ። እዚኣ ክንርዳእ ኣለና። ደኣ ንሕና ኤርትራውያን ዝበለፅና ኢና ከማና የለን ክንብል ጀሚርና ባዕልና ናይ ዓመፅ ኣእምሮ ኣለና ማለት እዩ። ናይ ዓመፅ ኣእምሮ ዘለዎ ከዓ ናይ ዓመፅ ተግባር ክገብር ጥራሕ ግዜ ቦታ እዩ ዝሓትት ማለት እዩ። የቐንየለይ ወዲ ኣለኹ ዘውዲ መልእሉ። Thank you, ኡስታዝ ዓብዱልዓዚዝ። عبد العزيز، افتح المايك إذا موجود. ما ኣነ ይሪኦ ኣለኹም ግን። ወሪዱ ኣሎ፣ ኡስታዝ ናስር ወሪዱ ኣሎ። ንዕኡ ክከታተል። ወይ ባዕልኻ ግበራ እምበር የለን። ዓብደልዓዚዝ ኣሎ ግን ዓብደልዓዚዝ ኣሎ እዩ። ንርኢ ኣለና። أستاذ ناصر. ወፂኡ ኣሎ። لا، بصراحة ما تابعت كل شو اسمه. تابعت، بس تابعت، معلش. كنت طلعت، ما تابعت القصة. إذا عبد العزيز موجود، ممكن يبدأ الأخ أمين وأنا بعدين أساعد فيهم. ክንውድእ ቀሪብና ኢና ቅሬታ። ኖ ኖ ኣለኹ ስለ ዝበለ ኣነ እውን ካልእ ስራሕ እናተኸታተልኩ እየ ክሰምዕ ፀኒሐ። ብዙሕ ኣይሓዝኩዎን እቲ ዘረባ። ብሓፈሽኡ ግን بزيادة هي ركزت في النقطة بالعربي، العربي، العربي. المهمة. في النقطة بالذات، يعني، احنا ما قاعد نجمع الكل. يعني، احنا دائم لما نتكلم عن كل المصايب هذه أو الإشكاليات هذه، هي موجودة، هي حقيقة، إذا كانت في الغرب ولا عندنا وكل شيء. من ضمن الأشياء اللي احنا مفروض نتجنبها، ودائم إذا حنقول احنا الناس مختلفين واحنا ما عندنا واحنا واحنا واحنا، وهذه كمان يعتبر عدم الوعي، وهذه لها تأثيرات كثيرة. وما قاعد نقارن مثلا، ولا درسنا الموضوع داخل إريتريا، مين كان وكيف ولا شيء. في أشياء احنا تجمعنا، يعني، مش مشكلة بنتك أعطيها للذئب أو حاجة زي كذا، كلنا كنا نستخدم الأسلوب هذا، يعني البنت ما كان عندها رأي أو مثلا يعطى لها فرصة أنها تختار شريكها ولا شيء. يعني حتى كمثل كنا نقوله: "أعطيها للذئب"، يعني مش مشكلة يعني. فهذا هو الإشكاليات اللي قاعد نتكلم فيها. ولا بد يعني هي ما مسألة مثلا نحن قاعد نسوي إلمام بالجميع، لكن فعلا المشكلة هذه في كل مكان وكلنا قاعد نعاني فيها، ونشوف احنا كيف ممكن نعالجها. يعني ما تكون مسألة احنا لا ما عندنا هذا، لا، طالما هذه موجودة إذا كان هنا ولا هناك، وهي صارت يعني عالمية والناس قاعد تشتغل فيها وقاعد يشوفوا لها حلول وكل شيء، وحتى نتخلص احنا كمجتمع أو حتى في العالم عشان تنتهي هذه كل المآسي ضد المرأة، ولازم نتكاتف ونعمل فيها. هذا اللي قدرت أجمعه من عندها. إذا في شيء تفضل أستاذ ناصر. لا، أنا لا أعتقد ترجمت. أنا اللي لحقت الجزء ده هو حتى يعني، لأنه ما كنت من البداية. ሶሪ፣ ኣይተዳለናን። ዓብዱልዓዚዝ ኣሎ ኢልና፣ ምናልባት ኣጉዲልና ከይንኸውን፣ ዓረብ ከኣ ትሰምዒ ኢኺ። ገለ ኣገዳሲ ኣጉዲልኩም ደሓነይ፣ ደሓነይ፣ ጽቡቕ መሊስካ ኣለኻ። እቲ ኣገዳሲ ነጥቢ ሂብካ ስለ ዘለኻ ሲ፣ it's okay። ንቐጽል ናብ Thank you. Okay. ዘውዲ እንተልዩኪ መመላእታ ቅሩብ። እወ፣ ንሕና ልክዕ ከማን እቲ ልሙድ 3 ሰዓት ኢና ዕድል ንህቦም። ብዙሕ ከነድክሞም ስለ ዘይንደሊ ኣጋይሽና፣ እታ ራብዐይቲ ሰዓት ኩሉ ግዜ ከም መቑሽሽ ንወስዳ እያ። ከይሓተትናክን ኢና ከማን ቀጺልናያ። ሶሪ፣ ምስቲ ኣገዳስነት ናይቲ ርእስትን እቲ ዝነበረ ምትእትታው ብጣዕሚ ጽቡቕ ስለ ዝነበረ፣ ሕጂ ሰለስተ ሰባት እዮም ተሪፎም ዘለዉ። ዳርጋ ንሰለስቲኦም ዕድል፣ ሓሰን ኣሕመድ ኦልሬዲ ተዛሪቡ ነይሩ እዩ፣ ግን ብሕጽር ዝበለ ንሰለስቲኦም እውን ዕድል ክንህብ ኢና። ዘውዲ፣ ዝኾነ ክትብልዮ ክትምልእዮ ትደሊ እንተሎ ንዓኺ ዕድል ክህብ። معلش أستاذ ناصر، بس تحملنا. لا، ولا يهمك، ولا يهمك يا عم. شكرا. ኣነ እዚ ኣብ መጨረሻ ክንገብሮ፣ መዕፀዊ ክንገብረሉ ነቶም ሰለስተ ክስታይ ምስማዕ ሓይሽ በሃሊት እየ ኣነ። Very good. ኣዲለ መጨረሻ ከሕልፈ እየ። Thank you. ጽቡቕ። ያ፣ ያ፣ ኣብቲ መደምደምታ ጌርክን ሽዕኡ ገለ ካብቲ ትጠቐስዎ ንኩሉ ጌርክን ትገብራ። ኦኬ፣ ተስፋይ ተኽለ፣ ኡስታዝ ተስፋይ። ኦኬ፣ ኣለኹ ዶ? ወ፣ ወ፣ ትስማዕ ኣላ። ግርም፣ ከመይ ኣለኹም? ደሓን ዘለኹም? ሓያል ገይረ እየ፣ ቅልቅል እብል እየ፣ ግን ኣይተዛረብኩን። ጥዕና ደሓን ዲኹም ኩልኹም? ሰላም ማሕባር። እቲ መደብ ብጣዕሚ ጽቡቕ ነይሩ። ካብ መጀመርያ ተኸታቲለ ማለት እዩ። እቲ ዘቕረብኦ ከዓ ብጣዕሚ፣ ብጣዕሚ ሰፊሕ ዓሚቕ እዩ። ኣብ ኤርትራውያን ከዓ ሓድሽ ክትብል ኣይትኽእልን ኢኻ። ሕጂ ኣብቲ መሰል ናይ ጓል ኣንስተይቲ ዘተኮረ እዩ እቲ ዝያዳ። እቲ ዝያዳ ቅድመይ ሓሰን ኣሕመድ ብዙሕ እዩ ክብሎ ዘለኹ ወሲድለይ ብጽፉፍ ከማን እንኳዕ ቅድመይ ተዛረበ ይብል ማለት እዩ። እቲ ባህሊ፣ ባህላዊ ኣብ ኤርትራ ንሕና ከም ኤርትራውያን ከም ሕብረተሰብ ተበቲናን ተዘሪእና ስለ ዘለና፣ እሱ ከነማልኦ ኣይከኣልናን ማለት እዩ። ጸገም ባህላዊ ተባሂሉ ጸቕጢ ናይ ጓል ኣንስተይቲ ከም ሓቂ ንሓቂ እንድሕር ኮይኑ፣ እቲ ሃይማኖታዊ ጸቕጢ እንድሕር ኮይኑ ዝበሃል፣ እቶም መራሕቲ በቲ ንዕኦም ዝደልዮም ናይ ጸቕጢ ደኣ እምበር፣ እቲ ቁርኣን ይኹን መጽሓፍ ቅዱስ ዝብሎ ኣይኮነን። ግን እቲ ጸቓጢ ነገር ወሲዶም ነቲ ጸቓጢ ነገር ስለ ዝጥቀምሉ፣ ከምኡ ከዓ ኣብቲ ናይ ቃልሲ ሕጂ ብረታዊ ቃልሲ እንተኮይኑ እውን ጀብሃ ይኹን ሻዕብያ ደቂ ኣንስትዮ ማዕረ ወዲ ተባዕታይ ይቃለሳ፣ ተቓሊሰን ዘቃለሳ ክንሰን ናይ ብሓቂ መሰላተን ተሓሊለን እንተኮይኑ ግን ሓሶት ኣይተሓለወለንን። ምክንያቱ ዝተሓተ ሓላፍነት መራሒት ጋንታ ድያ፣ መራሒት መስርዕ ድያ፣ ኣብቲ ወተሃደራዊ ሓይሊ ማለት እዩ። ኣብ ናይ ካልእ እንተኮይኑ እውን ከምቲ ዝግበአን ቦታ ኣይተዋህበንን። ስብከት ናይ ደቂ ኣንስትዮ፣ ስብከት ናይ ዝወሃብ ግን፣ ስልጣንን ምዕባለን ግን ብዙሕ ይዝረብ ማለት እዩ። ግን ብዙሕ ሰሪሐን ከም ደረጃ ዝነበረ ማለት እዩ። እዚ ጉድለታት ኩሉ ሳዕ ይዝረበሉ እዩ። ዘረባ ጥራሕ ግን ኣብ ግብሪ ስለ ዘይውዕል እዩ ማለት እዩ። እቲ ጸገም ሕብረተሰብ ነቲ ባህሊ ክዕቅቦ፣ መሰል ጓል ኣንስተይቲ ከኽብርን ክዕቅብን እንድሕር ኮይኑ፣ ኣላይን መራሕን ከዓ ዓቢ ግደ ዘለዎ እዩ። ኣብዚ ምዕራባዊ ሃገር ዘለናዮ ዕድል ዝረኸበ ክፀቅጥ ዘይደሊ የለን። ኣብ ጀርመን ኣለኹ፣ ከም ጀርመናውያን ድሕር ኮይኖም ደቂ ተባዕትዮ ብላዕሊ ክኾኑ ዘይደልዩ ብዙሓት እዮም። ሕጊ ግን እቲ መሰል ናይ ምፍላጥ ግን ስለ ዘሎ ግን ከም ድላይካ ከማን ኣይሰደካን። ስለዚስ እዚ እቲ ናይ ሕጋዊ ኣካይዳታት፣ ንሕና ከዓ በቲ ሕጋዊ ኣካይዳታት መራሕቲ ኩሉ ማለት እዩ፣ መራሕቲ ሃይማኖት ይኹኑ፣ ዓበይቲ ዓዲ ይኹኑ፣ ኣብ ዓዲ ዘለና ናይ ደገ ኢና ንዛረብ ዘለና፣ ከም ናይ ፖለቲካውያን መራሕቲ እውን እንድሕር ኮይኖም ከም መጋበርያ መሳርሒ እምበር እቲ ስልጣንን እቲ ማዕርነትን ናይ ምሃብ የለን። እሱ ስለ ዘየለ ከዓ እቲ ብዙሕ ዝዛረብ ሓፈሻዊ ሕጂ ንሕና ምስ ዓለም ክንመስልን ንዓለም ክንከይድን እንተኮይንና መጀመርያ ልዕሊ ኩሉ ሃገር ከም ኤርትራ ሃገር ኣላትና፣ ሕግን ስርዓትን ዘላ። ህግደፍን ጉጅለ ህግደፍ ዝበሃል ከም ሃገር ከም ናይ መንግስቲ ዘሎን ከም ምምሕዳር ዘሎ ጌርና ቆፂርና ክንዛረብ ንረሳዓዮ። ምክንያቱ እዚ ኣይኮነን ጓል ኣንስተይቲ ሲ ሕብረተሰብ ብምሉኡ ኤርትራ ብምሉኡ ኣብ ምፅናት ዝኸይድ ዘሎ። ንሕና ዲክታተር ንብሎ፣ ዲክታተር ግን ኣይኮነን። እቲ ዝኸፍአ ኣብዚ እዋናት ካብ ዝሓመቐ ናብ ዝኸፍአ፣ ካብ ዝፀልመተ ናብ ዝሓሰመ ዝኸይድ ስለ ዘሎ እዚ ብዛዕባኡ ክንዛረብ ኢልና። ምክንያቱ ከምዚ ወሲዱ ከምዚ ገብር ከምዚ ገብር እሱ ዕላምኡ ምዃኑ ርዱእ ሒዝና፣ ንሕና ግን ከም ህዝቢ ከም ሕብረተሰብ እንታይ ክንገብር እንታይ ክንብል ኣለና ንዝብል ሕቶ ግን ሓደ ከም ፀገም ዘለና ኣነ ዝረኣየኒ ኣብዚ ናይ ደገ ሓደ ሓያል ዝኾነ ኮሚቴ ማሕበረሰብ። ተስፋይ ተፍቂድካለይ፣ እዚ ኩሉ ግዜ ብብዝሒ ንዛረበሉ ጉዳይ፣ ብፍላይ ናይ ሎሚ ኣርእስትና ግን ነተን ደቂ ኣንስትዮ ዝምልከት ብዛዕባ ወፅዓ ናተን ኣብኡ ስለ ዝኾነ ደሓን ንሱ ይፅናሓልና። ሰሚናራትና እውን ብዙሕ እዩ ብዛዕባ እቲ ኣብ ሃገርና ዘሎ ስርዓትን ከመይ ክንገጥሞ ኣለና። ስለዚ ኣብዚ ጉዳይ ኣርእስቲ ናይ ሎሚ ኣብኡ ተዛረብ ተስፋይ። ኦኬ፣ ካብ ወፂአ ኣለኹ ማለት እዩ። ያ ያ። ኦኬ፣ በል ሓራይ እሞ ኣሚኖ። በል ደሓን ፅቡቅ። ኣነ ኣብኡ ኣለኹ ኢለ እቲ ሕብረተሰብ ግን እቲ ሕብረተሰብ ብዝኾነ ደሓን ክውድእ እቲ ኢለ ዘለኹ ኣነ ካብ ወፂአ ኣይብልን። ብዝኾነ ግን ሰማዒ ስኻ እቲ ትወፅእ ኣለካ እንድሕር ኢልካ ኣመሓዳሪ ስኻ ስለ ዝኾንካ ንዑ እቲ ሕብረተሰብ ግን ናይ ብሓቂ ግን ተዛረብቲ ዘይኮነስ ተግበርቲ ንኹን። ከም ሕቶ ግን ነዘን ኣሕዋተይ ክብለን ዝደሊ ናይ ብሓቂ መቃልስትኽን ዘለናስ ብዘረባ ጥራሕ ድዩ ኣብ ግብሪ ኸ ስጋዕ ክንደይ ንርኢ ዘለክን ርእይቶ ክትባሉ እዚኣ ከም ሕቶ ከቕርባ ደሊ። የቐንየለይ። ደሓን ዶ። Thank you ተስፋይ። ያ፣ تفضل أستاذ ناصر. يس، الأخ تسفاي أولا يشكر الشبكة ويشكر الأخوات. موضوع كثير جيد اللي اتكلموا عنه. فكما تكلم الأخ حسن قبلي، يعني ذكر حاجات كثيرة جدا ما عاوز أكررها. فعادات وتقاليد من ضمن الإشكاليات، يعني كثير من المرات نستخدم الدين كمطية، ولكن يعني نحن نأخذ فقط ما يناسبنا من الدين ونخلي الأمور الأخرى. وحتى في بلداننا المشكلة هي مشكلة الحكام، يعني، وحتى ما نستطيع نقول في حكام في بلدنا. ففي النهاية يقول إنه لو عندنا يعني مثلا تجمعات مجتمعية قوية حتى في البلدان اللي عايشين فيها، أمورنا شوية ممكن كان حتتسهل. لأنه قصة مشكلة المرأة ومشاكل المرأة يعني ما مختصرة على مجتمع معين ولا على بلد معين. مثلا حتى في ألمانيا اللي أنا عايش فيه، إذا الرجال لقوا الفرصة عاوزين ياخذوا الفرصة الأكبر ويضغطوا على النساء، لكن القوانين اللي موجودة ممكن ما تخليهم يعملوا، ما تساعدهم في ذلك. بالتالي السؤال، معلش أنا نسيته شوية أمينة، إيش كان السؤال حقه؟ بالذات هو يعني يتكلم يعني احنا እስኪ ኣለኻ ዲኻ ተስፋይ? እታ ሕቶ ጥራይ ኣሚኖ፣ ሕራይ፣ ደሓን፣ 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 ኣሚኖ፣ ኣይትሕረቕ፣ ኣይትሕረቕ። እዋ፣ እንታይ ሕርቃን የብለይ። ሓሪቕካ፣ ኖ፣ ኖ፣ ሓሪቕካ፣ ደሓን፣ ከምኡ እንዲ ፀገም። ደሓን፣ ሓወይ፣ እቲ ዝበልካዮ ፅቡቅ ጌርካ ገልፅካዮ ኣለኻ፣ ደሓን። እታ ሕቶ ጥራይ በስ ድገማ። እታ ሕቶ ሲ ድገማ፣ ክትርጉማ ኢና ኢልናካ። ድሕር እኮ የብልና። ኣብ ተግባር ከመይ ይኸውን እዩ ዝበለ። ኣንታ፣ በቃ፣ ኣነ ታለ ነዚ ኣሕዋት ሒዝናያ ኣለና እታ ሕቶ ደሓነይ፣ ብትግርኛ ስለ ዝነበረት። እዎ በቃ ድሓን ትሕቶታይ ካብ ተቃለስቲ ኢና እንዳኾንና ብዛዕባ ንዛረብ ሲ ስጋዕ ክንደይ ግብራውያን ኢና ኣብዚ ዘለክን ገምጋምን ርእይቶን? ይቐኒለይ እሱ ትሕቶ። ሕራይ እሺ። ክትከውን ከዓ ክቡር ሓው። ያ ተማም ተማም። ሽክረን። ኣሚኖ ክትእረም ዘለዋ ሓንቲ ነጥቢ ክዛረብ ዶ? ያ ያ ያ ተፈضل ተፈضل። ቅድም ሓደ ሓውና ክዛረብ ከሎ ኣብ ባይብል እዩ ኢሉ፣ ግን ብሉይ ኪዳን እዩ ኢሉ። ብሉይ ኪዳን እዚ ባይብል እዚ ኣይኮነን ማለት እዩ። ኣብ ክሳብ 300 ድሕሪ ልደተ ክርስቶስ ዝነበረ እዩ። ድሕሪኡ ተቐይሩ ካልእ እዩ። ስለዚ ኣብ ብሉይ ኪዳን እዩ ነይሩ እቲ ናይ ደቂ ኣንስትዮ ምቕታል ወይ ምጭፍጫፍ ዝብል። Thank you, thank you ኡስታዝ ተኽለ መለኪ። ንዎ ምእራም ብጣዕሚ ኣገዳሲ እዩ። ካብ መፅሓፍ ቅዱስ ትብል ካልእ ፀገም ክተምፅእ ስለ ትኽእል እቲ ልክዕ ኣበያ ተባሂላ እዩ ዝገልፅ ዘሎ። Thank you ኡስታዝ ተኽለ። تفضل أستاذ ناصر السؤال. الأخ المناضل تخلى ملكين، فقط تصحيح مسألة إنه النساء مثلا إذا زنت ترجم، الرجم مش في العهد الجديد، إنما هو في العهد القديم، ብሉይ ኪዳን العهد القديم، يعني في الكتاب المقدس لدى اليهود. ከምኡ ኢሉ ንሱ እውን ብሉይ ኪዳን እዩ ኢሉ። ብሉይ ኪዳን ኢሉ፣ ግን ኣብ ሓድሽ ኪዳን ድዩ ወላ ብሉይ ኪዳን? ኣብ ብሉይ ኪዳን እዩ ኢሉ ማለት ኣነ ንዕኡ ይኮንኩን ዝእርም ዘለኹ፣ ንሱ ዝበሎ ከምዚ እዩ ልክዕ ዝበሎ ልክዕ ኢሉ። ኦኬ ኦኬ። ንሱ እቲ ካልእ ሰብ ግን ከምዚ ባይብል ከይመስሎ ኢለ። ሓሰን ግን ሓሰን ኣሕመድ ግን ኣሪምዋ ኢኻ ንዓ እኮ። اوكي، السؤال حقه ما جا، ما ترجمته أستاذ. فأنت، فالسؤال أعتقد كان كأخوات من المناضلات والمقاتلات في شنو هو وجهة نظركم، مش كده أمينة؟ إيه، بالنسبة طبعا احنا كزملاء وقاعد نعمل مع بعض، وانتم ايش تقييمكم بالنسبة لزملائكم الرجالة اللي موجودين في النضال معكم؟ هذا هي السؤال، تقييمكم. ኦኬ፣ ቀፂለ ኣነ ክህብ እየ ዕድል እሞኒ ኣብ መጨረሻ ነቲ ፖይንትታት ዝሓዝክንኦ ወመደምደሚ ከዓኒ መግለፂ ክትህባ ዕድል ክንህብ። ሓው ፍስሃየ ሓጎስ፣ تفضل። ኣንታ መዓረይቲ ኢደይ ኣይረኣየካን ድዩ? ወሪድኪ ነርኪ ዲኺ ተመሊስና? ድሕሪ ፍስሃየ ኢኺ ነርኪ። ወዳላ ድሓነ ግን ቅድመይ ነይራ ክትህባ ትኽእል። ሶሪ፣ ወደ ሓራይ ጓል ኣንስተይቲ ስለዝኾነት እውን ያ ደሓን ድሕሪያ። ውሑዳት ኢናሲ ክንወሃብ ነይሩና። ኦኬ፣ ኣነ እኳ ሓቂ ሓይሽ ብዙሕ እየ ተማሂረ ሎሚ ምሸት። ንዓይ ድዩ ሕጂ ትዕድል? ዋዋ ቀፅሊ። እወ፣ ሓደ ነዚ ብፃይ ሕጂ ጠጠው ደበልካዮ ናይ ብሓቂ ኣብ ቦታ ኣይነበረትን ንናተይ ኣረኣእያ። ምክንያቱ ኣተሓሒዙ እዩ ዝዛረብ ፀኒሑ፣ ጠቃሚ ነገርካ እዩ ነይሩ ማለት እዩ። ስለዚ ነቲ ስርዓት እንድሕር ዘይተንኪፍና፣ ሕጂ መጀመርታ እሞ ኣብታ ታሽመይ ክኣቱን ዛቱ ኣነ ብዙሕ ነገር ኣይነበረንን። ብዙሕ እዩ መምህር ሓሰን ተዛሪቡ፣ ካልኦት ከማን ሓያል ምሸት እዩ። ግን ኣነ ከመስግን እየ ጥራሕ ደልየ ነይረ። ኮሪዐ በዘን ብፆት ብጣዕሚ ካብ ዝሓለፈ ዓመት ዝሓየለ ነይሩ። ኩሉ ከዓ ሓቅታት ኣለዎ። ሓቁ እዩ ኡስታዝ ሓሰን ብዛዕባ ባህልታትና ክዛረብ እንድሕር ኮይኑ በፂሕናዮ ዘለና። ሕጂ ግን ኣብቲ ናይ ተስፋይ ክምለስ እየ። እዚ ኩሉ ሽግር ንሪኦ ዘለና፣ እዚ ኩሉ ቅትለት ንሪኦ ዘለና፣ እዚ ኩሉ ዘይምውህሃድ፣ ቋንቋ ዘይብሉ መንእሰይ ዝመፃና ዘሎ እቲ ስርዓት ብናቱ ሞዴል ገይሩ ዘዕበዮ እዩ። ስለዚ ኣብ ቦትኡ እዩ ነይሩ ናይ ተስፋይ ሓወይ ዘረባ እየ ክብል ድደሊ። ብዙሕ እዩ ተባሂሉ፣ እቲ ብዙሕ ዝተባሃለ ከዓ ተማሂርናሉ። ሓሰን ፅቡቅ ኣሎ። ኩሉ እውን ማለት ምስቲ ግዜ እንዳተፈላለየ ይኸይድ። ብዛዕባ ሃይማኖታት ክንዛረብ እንድሕር ኮይንና ግን ቁሩብትለይ ከሸግረና ይኽእል እዩ፣ ወላ ከም ኤግዛምፕል እንድሕር ኣምፂናዮ። ኣነ ግን ሓንቲ ኤግዛምፕል ከምፅእ እንድሕር ኮይነ፣ እስላም ቁረሽ ወይ ዓረብ ጓል እንድሕር ተወሊዳ እንዳረኣየት እንዳሰምዐት ይቐብርዋ ነይሮም። ስጋ ድሕሪ እስላም ምስ መፀ ግን ረሱል ዓለይሂ ሰላቱ ሰላም ነዚ ጉዳይ እዚ ጠጠው ኣቢልዎ። ክሳብ ኣብ ቁርኣን መፂኣ እዚኣ ኢዘል መውዑደቱ ሱኢለት፣ ክትሕተቱ ኢኹም ብዛዕባ እዚኣ ጓል እዚኣ፣ እሳ ክትሕተት እያ፣ በየናይ ሓጢኣት ተቐቲላ፣ እስኻ ኣታ ቀታሊ እውን ክትሕተት ኢኻ ይብል ማለት እዩ። ድሕር ብዙሕ እዩ ኣብ ኣብነታት ናይ ሃይማኖታት እንዳወሰድና እንድሕር ክንከይድ ኮይንና፣ ከምቲ ዝበሎ ድማ ብጣዕሚ ሃብታም ባህሊ ነይሩና። ዋላ እኳ ይረአይ እምበር ገለ ቁሩብትለይ፣ ብፍላይ መታሕት፣ ባፅዕ፣ ገለ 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 እዚኣቶም ጓል ኣንስተይቲ ምትንካፍ ብጣዕሚ ሕማቕ ነገር እዩ ነይሩ። ብዙሕ ፅቡቕ ባህሊ ነይሩና። ዋላቶም ኣብ ከበሳ ድዓበና እውን ወለድና ተኸባቢሮም የንብሩና ነይሮም። እኽለን ተጠሒኑ ይኣቱ ይወፅእ ማለት ፅቡቕ ፅቡቕ ባህሊ ሲ ፀኒሑና እዩ። ግን እዚ ስርዓት እዚ መፂኡ ከማን ንኩሉ ነገር ኣባላሽዩልና። ስለዚ ዝተበከለ ሕብረተሰብ ኣለና እንድሕር ክንብል ኮይንና ንደፍር። ምናልባሽ ንሕና እዞም ደቅና ኣብዚ ዘዕበና ከማን ንሓይሽ ንኸውን። ኣብ መንጎ ባህሎምን ኣብ መንጎ ገለን እንዳገበርና ደዕበና። እቲ መሰረታዊ ነገር ድማ እቲ ስድራ ቤት እዩ ዘዕቢ። እቲ ስድራ ቤት እዩ ከዓ በዚ ዘሎ ኩነታት ተፈናጢሑ። ስዑድያ፣ ኣነ ኣብ ስዑድያ ብዙሓት ስድራ ቤታት ኣለዉ ዝፈልጦም፣ ብዙሓት ኣሕዋት ኣለዉ ዝፈልጦም። ኣንስቶም ድሕሪ እዚ ኩነታት ምስ መፀ፣ ካብ ስራሕ ጠጠው ምስ በሉ፣ ዕድመ ምስ መፀ፣ ገለ ምስ መፀ፣ እሳተን ከይደን ስለ ሰሪሐን ዝኣትዋ ነዚኦም ኣሰብኡት እዚኦም ብዓይኒ መርፍእ ሕለፉ ድብላ ኣንስቲ እውን ኣለዋና። እንድሕር ክንሪኦ ኮይንና ግን ኣየና እዩ እቲ ማጆሪቲ እንዳረኣና ኢና ክንከይድ ዘለና። ከምቲ ሓወይ ሕሴን ዝበሎ ድማ ንሕናስ ብኩሉ ነገር እንዳተፈተና ዕድል ዘይረኸበ ሕብረተሰብ ኢና ክብል እደሊ። ክቡራት የሕዋት፣ ሎሚ ምሸት ብጣዕሚ ፅፉፍን ደቂቕን ኣገዳስን ኣርእስቲ ወሲደን ቻሌንጅ ገይረን እየን ከማን ንኩሉ ክዛረባሉ በቂዐን እየን። ብጣዕሚ ሕጉስቲ ኣነ በዚ ናተን ምሸት። ኣብ ስራሕ ከመይ ነውዕሎ ግን ናይ ወድና ናይ ጓልና ማለት እንታይ ክትገብራ ኢኽን እንታይ ከተምፅኣ ኢኽን ዝብል ሕቶታት ክወርድ ፀኒሑ። እዚ ከዓ ናይ ኩልና ናይ ነብሲ ወከፍና ታሽሙ እዩ ማለት እዩ፣ ሓላፍነት እዩ። እዚ ቪድዮና ናይ ሎሚ ምሸት ከማን ስድራ ክሰምዖ ከም ዘለዎ ተመሊኡ ስለ ዝወርድ እዚ ስድራ ብምሉኡ ክሰምዖ ከም ዘለዎ፣ ኣበየናይ ኣብቲ መንእሰይና ክበፅሕ ከም ዘለዎ፣ ኣብ ኮሚኒቲ ዘለና ኣብኡ ሼር ንገብሮ፣ ኣብ ገዛውትና ምስ ስድራና ኮይና ንሰምዖ። ስለዚ ብኸመይ ክበፅሕ እዩ ዝብል ብከምዚ ጌርና ንሕና እውን ወሪዱ እንዲ ዘሎ ፅቡቕ ምሸት እንዲና ምሲና ብከምዚ ኣገባብ ከዓ ከነሕልፎ ንፈቱ። የቐኒየልና። ዕዉት ምሸት ኣምሲና ኣምሲኽን ብፆት የቐኒየልና። ወዲአ ኣለኹ። ገዛ ሕዋር ከማን ንዓኹም ዝወዳደር የለን። ግን ኣነ እዚኣ ንእሽትለይ ነገር ከይኣረምክዋ ክሓልፍ ኣይደለኹን። የቐኒየለይ። ሰላም። شكرا. الأخت جوهرة أولا بتقول بتشكر الأخوات وتقول أنا فخورة بكم جدا، وطبعا كان حضرت السنة اللي فاتت برضو في نفس الموضوع، وموضوع السنة دي لقيته أفضل من السنة اللي فاتت، يعني شرحوه بشكل أجود. لكن عندها برضو بعض الملاحظة إنه الكلام اللي قاله الأخ تسفاي تخلة بتقول كان أصلا مرتبط بالموضوع وما كان خارج عن الموضوع، لأنه بيتحدث عن أيضا وضع الأسرة والمرأة في بلدنا. فالمهم بشكل عام الأخت جوهرة إنه أيضا بتشكر الأخ حسن والمواضيع اللي تحدث عنها. يعني أدياننا يعني دائما ترشدنا إلى أشياء جيدة وقيمة، وتذكر مثلا الإسلام كان ضد وأد البنات، لأن قبل الإسلام كان البنات المولودة الأولى توأد أو تقتل زي ما يقال، ولكن بعد الإسلام الأمور هذا يعني بقى حرام، وحتى يحاسب الشخص الأب إذا عمل كده، ويوم القيامة حتى البنت اللي وأدوها تسأل يعني ليش، وهكذا يعني. وحتى موضوع الأسر في السعودية بتقول إنه قصة ما نعمم، لكن أكيد يعني بسبب الأوضاع الاقتصادية اللي موجودة في السعودية أيضا الرجال فقدوا شغلهم، فالنساء هم اللي يشتغلوا، فأكيد من بعد النساء في يعني التعدي على الرجال أيضا يعني، أو التقليل من مكانتهم. لكن بشكل عام اللي مسكته أنا على الأقل إنه تشكر جدا لهذه المحاضرة القيمة، ويا ريت ننشر المحاضرة هذه لكل مجتمعنا حتى يستمعوا على ذلك، لأنه مسؤولية الجميع هي. ده اللي فهمته. أمينو، إذا في شيء ممكن تزيد فيه. شكرا أستاذنا أبو محمد. أستاذ فساي حاجوس، تفضل. أمين، هرجع بعد شوي إن شاء الله. ኦኬ፣ የቐንየለይ፣ የቐንየለይ። ያ፣ ብዙሕ ነገር ተባሂሉ፣ ብዙሕ ነገር ተማሂርና ካብቲ ክቐርብ ዘምሰየ፣ ወላ ካብዘን ብጾት ወይ ኣሓትና። ብአን ክጅምር፣ ምስጋና ክጅምር፣ ኣልጋነሽን ዘውድን ዝሃብክንኦ ኣስተምህሮ ዝምስገን እዩ። ድሓር እቲ ዕማም ንቕሓት ንምፍጣር እዩ። ኣብ ሕብረተሰብ ንቕሓት ፈጢርካ ነቲ ዘሎ ጸገም ንምእላይ እዩ። እዚ ኣዌርነስ ዝብልዎ ኣብ ምዕራባውያን፣ ኣብ ኣሜሪካ ድዩ ኤሮጳ፣ ንሓደ ሽግር መጀመርያ ብኣዌርነስ እዮም ዝፈትሕዎ። ወፈራ የካይድሉ። ንኣብነት ኣነ ዝርከብኩሉ ኣብዚ ኣሜሪካ እየ ዝነብር። ሽጋራ ፈቐዱ እስተ ነይሩ። ኣብ ቅድሚ ቆልዑ ይተርፍ፣ ኣብ ገዛ ይተርፍ፣ ኣብ ገለ ይተርፍ፣ ኣብ ፓብሊክ፣ ኣብ ኩሉ። ድሕሪ ሕጂ ኣብዚ ቦታ እዚ፣ ኣብዚ ክልኩል ኢሎም ከልኪሎም፣ ኣዌርነስ ፈጢሮሞ፣ ካምፔይን፣ ጽዑቕ ወፈራ እዮም ዝገብሩ። ግን ብኸምኡ ጥራይ ድያ ትሕሎ? እዚ ናይ ሽጋራ ኣልዒለ ኣለኹ። ናይ ብዝተፈላለየ ጸገማት፣ ፓብሊክ ዝኾነ ጸገም፣ ናይ ሶሳይቲ፣ ናይ ሕብረተሰብ ጸገም ብንቕሓት ክፈትሕዎ ክብል ከለኹ ግን ንዕኡ ዝሕሉ ሕጊ ኣሎ። ነዚ ዝጠሓሰ መቕጻዕቲ ኣለዎ፣ ክሕተት እዩ። እዚኣ ስለ ዘላ እቲ ሕጊ ይኸብር። ሕጂ ናበይ ንምምጻእ እየ ደልየ? ናብዚ ናይ ሕጂ ኣርእስቲ እዘን ኣሕዋትና ዘቕረብኦ፣ እቲ ወጽዓ ናይ ደቂ ኣንስትዮ ዓለም ለኻዊ ምዃኑ ንፈልጦ ኢና። ግን እቲ ደረጃታት ምስቲ ስርዓታት ይፈላለ ማለት እዩ። ኣብ ምዕቡላት ሃገራት፣ ዲሞክራሲያዊ ስርዓታት ዘለወን፣ ብቴክኖሎጂ ዝኾነ ማእቶት ዘለወን፣ እዚአን ኣብዚ ሕጊ ኣሎ፣ ብዲሞክራሲ ዝቖመ፣ ንቕሓት ከ ኣሎ። ምሁራት እዮም። ኣብ ስሉስ ዓለም ከም ሕጂ ናብ ሃገርና እንድሕር ከይድና ትምህርቲ የለን፣ ኣዝዩ ትሑት እዩ። እቲ ደረጃ ማእቶት ይኹን ቁጠባዊ ስራሓት፣ ማእቶት እውን ትሑት እዩ። እቲ ጸገም ምስ ቁጠባ ዝተኣሳሰር ድማ እዩ ማለት እዩ። ሕጂ እቲ ምርጫ፣ ወዲ ክውለድ፣ ወዲ ክረኽቡ ይደልዩ ሰብኣዮም ሰበይቶም። ስለምንታይ? ሓሪሱ ከብልዖም፣ ክከላኸለሎም፣ በትሪ ሒዙ፣ ሴፍ ሒዙ፣ ስታይ ዝገብር ወዲ ስለ ዝኾነ ወዲ ይምረጽ ማለት እዩ። በብባህሉ ኣብ ኩሉ እዚ ስታይ እዚ ዝጸንሐ እዩ። ግን ምዕብልና እንድሕር ኣልዩ፣ ሕጊ እንድሕር ኣልዩ፣ እዚ ኩሉ ነገር ክውገድ ይኽእል ማለት እዩ። መሰልን ክብርን ናይ ጓል ኣንስተይቲ እውን ክሕሎን ክምስረትን ይኽእል ማለት እዩ፣ ክዕንብብን ይኽእል። ስለዚ እቲ ጸገም ምስ ቁጠባ ዝተኣሳሰር ምዃኑ፣ ምስ ልዕልና ሕጊ ዘለዎ፣ እቲ ሕጊ ዘለዎ ስርዓታት ምዃኑ እየ ከም ባይታ፣ ከም ድሕረ ባይታ ኣቐሚጠ እየ። እንታይ ክብለክ ንደሊ ከም ሕቶ፣ እዚ ንፅል ኣቢልካ መሰል ደቂ ኣንስትዮ፣ ድሕነት ደቂ ኣንስትዮ ከተኽብር ንበይኑ ኣይከኣልን እዩ። ብሓፈሽኡ ነቲ ዘሎ ስርዓት፣ ንሱ ከዓ ብሓባር ደቂ ተባዕትዮ ይኹኑ ደቂ ኣንስትዮ ይኹኑ ናይ ሓባር ረብሓ ስለ ዘለዎም ሓቢሮም ክቃለስዎን ንከምዚ ዝኣመሰለ ናይ ምልኪ ከልግስዎን መሰል ዝሕሉ ስርዓታት ክተኽሉን እዩ ዘለዎን። ስለዚ ተሳትፎ ደቂ ኣንስትዮ ኣብዚ ክህሉ ብወገንክን እንታይ ትብላ ወይ እንታይ ትጉስጉሳ፣ እንታይ ተስተምህራ ክብል እደሊ። ኣብ ዲያስፖራ ኢና ዘለና። ኣብ ዲያስፖራ ዘለና እውን ነዚ ዘሎ ጉዳያት ብሓባር እንድሕር ደው ኢልናሉ፣ ፅልዋና ናብ ውሽጢ ሃገር፣ ተፅዕኖና ኣብ ልዕሊ እቲ ዘሎ ወፃዒ ስርዓታት እውን ዓቢ ስለ ዝኾነ ኣብዚ ክህልወክን ዝኽእል ርእይቶ እያ እዛ ሕቶ ዘቕርባ ዘለኹ። ካብኡ ሓሊፉ ዘቕረብክንኦ ኣስተምህሮ ምስጋናይ ደጊመ የቕርብ። ወዲአ። شكرا أستاذ ناصر. المهم الأخ فصاحي يشكر المنصة ويشكر الأخوات للموضوع المهم جدا اللي قدموه. في النهاية يقول المشكلة هذه مشكلة اجتماعية هي، وتتعلق بوعي المجتمع. المشاكل دي نابعة من مدى وعي مجتمعنا. فأنت ممكن تضع قوانين، لكن إذا ما في وعي للقوانين هذا ما حتقدر تترجم في الأرض يعني. يذكر مثلا في بعض البلدان الغربية أو في أمريكا قصة منع التدخين في الأماكن العامة، إنه شافوا ضررها، لكن قبله عملوا توعية للمجتمع. يعني قبل ما أنت تقر ذاته وتجيب قوانين، لازم يكون عندك توعية للمجتمع حتى يتقبل القوانين اللي تصدرها أنت. فبعد التوعية الكثيرة إنه منع مثلا التدخين في أماكن عامة، في مواصلات أو في المطاعم وإلى ذلك. فالموضوع هذا أكيد يعني المجتمع حيتقبله بعد ما يكون وعى لمساوئه ومصالحه إيش هو، فيترجم. أكيد ما معناته إنه يترجم كل واحد يترجمه، قد يكون بعض الناس ممكن برضو يخرق القوانين، لكن إذا أنت أساسا يعني عملت أرضية لأشياء عاوز تصدرها، أكيد في النهاية تترجم يعني. مسألتنا نحن مثلا في العالم الثالث أو حتى في إريتريا، إذا أخذنا قصة المرأة والرجل والبنت والولد، ليش الأسر تختار في بلداننا مثلا الولد؟ هي المسألة تتعلق مش بوعي فقط، إنه هي مسألة اقتصادية في الدرجة الأولى، لأنه الولد مثلا يمشي يزرع، ياخذ له فاس حقه، والمهم يعني فحيشارك في دخل الأسرة الاقتصادي، لأنه هو اللي حيشتغل، لأنه البنت أصلا ما عندها فرصة حتى تشتغل، على الأقل إذا أخذناه في مجتمعاتنا الزراعية خارج المدن الكبيرة، الوضع قد يكون مختلف في المدن الكبيرة. فبالتالي نحن عندما يعني مثلا نوعي الناس، أيضا لازم نعرف وضعهم شنو هو، يعني معيشتهم كيف هي، وإيش اللي ممكن يحتاجوا له في النهاية. لكن قصة التوعية هذه مهمة جدا لحلحلة كثير من الحاجات. ده بشكل مختصر اللي فهمته. السؤال أعتقد نسيته، إذا أمينو موجود ممكن يزيد. ወይ ከዓ እታ ሕቶ ممكن ትደግማ ሓውና ፍስሃየ፣ እታ ሕቶ ኣይሓዝኩዋን። ሓን ሒዝና ኣለና ንሕና። ሒዝና ኣለና። እንታይ ርእይቶ? ኖ፣ ክደግማ ክእል እዩ። ክደግማ ክእል እዩ። እዋ ሒዝክና ትኾና ይኹን። ኖ፣ እታ ሕቶ ቀላል እያ። ማለት እቲ ሕቶ ናይ ደቂ ኣንስትዮ ጉዳይ ጥራይ ዘይኮነ ናይ ሓባር እዩ፣ ናይ ህዝቢ እዩ ማለት እዩ። ምክንያቱ ብክልቲኡ ፆታታት ዝቆመ ሕብረተሰብ እዩ። ስለዚ ክፈትሖ እንድሕር ኮይኑ ለውጢ ከምፅእ ኣለዎ፣ ክቃለስ ኣለዎ። ነዚ ቃልስን ንደልዮ ለውጥን ድማ ነዚ ክረጋገፅ ዝድለ ዝሃቦ ኣስተምህሮ፣ ነቲ ፀገማት ዝኣሊ ኣስተምህሮ፣ እዚ ለውጢ እዚ ብናይ ሓባር ቃልሲ ስለ ዝኾነ ደቂ ኣንስትዮ ኣብዚ ጉዳይ እዚ ክሳተፋ ወይ ክጉስጉሳ ብወገንክን እንታይ ርእይቶ ኣለክን እያ? ኣቐዲመ ንእሽተይ ዝረሳዕክዋ እንታይ ነይራ? ብኣወንታዊ መኣዝን ክጅምር እንድሕር ኮይኑ፣ on the positive side፣ ንሕና ንደቂ ኣንስትዮ ሃገርና ወይ ንደቂ ኣንስትዮና፣ ነዴታትና፣ ንኣሕዋትና፣ ንደቅና ደቂ ኣንስትዮ ንፈቱ ነኽብር ኢና። ካብኡ ወፃኢ as a system, as a society ዘሎ ፀገም፣ እዚ ከመይ ንፈትሖ እዩ እቲ ምስታ ቀዲመ ዝበልክዎ። ግን እቲ ፖዚቲቭ ሸነኽ ብፍላይ ኣብ ኤርትራ እዚ ፍቕሪ እዚ ምህላው ክዝንጋዕ የብሉን። እቲ ካልእ ግን ምስ ቁጠባን ደረጃ ምዕብልናን ስርዓተ ሕግን ዝተኣሳስር ፀገም ምዃኑ። የቐንየለይ። شكرا. شكرا أخ أستاذ. المهم قال حأجي للسؤال، لكن الشيء اللي كان نساه ممكن يزيد عليه هو الشيء الإيجابي في مثلا في بلدنا كإريتريا، إنه عندنا يعني احترام كبير جدا بالنسبة للأم وللمرأة وللأخت. بعدين عندنا مشاكل أخرى طبعا، لكن الاحترام هذا من الإيجابيات الكبيرة، هو اللي ممكن يساعدنا في حلحلة المشاكل. وسؤاله كان يعني طبعا القصة هي، المشكلة هي مشكلة مجتمعية وليس مشكلة أحادية ما تتعلق بجنس معين، يعني جنس النساء أو جنس الرجال، فشيء مشترك هو. فأنتم من جانبكم كنساء في كيفية مساعدة حتى الرجال في قصة حلحلة المسائل هذا، شو هو دوركم؟ أنتم تشوفوا شنو هو الدور اللي ممكن تلعبوه كنساء؟ أعتقد إذا فهمت صح. شكرا لك. طيب، حسمية سريع بالله، حسمية دقيقتين لو سمحت. أستاذة حسمية. أنا ما كنت فاكرك حتديني فرصة، لكن طالما اديتني فرصة شكرا. عموما أنا أرجع لنفس الموضوع. إذا الواحد ما قادر يحل أشكال، أنا مسموع؟ مسموع، مسموع، تفضل واصل. براك إن شاء الله. واحد إذا ما قادر يحلحل قضاياه الداخلية، من المستحيل إنه يقدر يحلحل قضايا عالمية. بعدين مسألة إنه ما في فوارق وكلنا مشاكلنا واحدة، دي أعتقد أنا خطيرة جدا. مشاكلنا مش واحدة، يعني حتى في منطقة واحدة كل مجموعة عندها مشاكل تختلف عن المجموعة الثانية في منطقة واحدة. كويس؟ عليه المسألة تحتاج إلى بحث علمي، حتى إنك أنت تتوسل وتقدر تضع إيدك في المشاكل. مثلا المرأة الكاثوليكية مثلا لو اتطلقت ما تقدر تتزوج. هل هذه مشكلة؟ مشكلة بالنسبة لها ولا بالنسبة لك؟ هل يعني المرأة الأرثوذكسية بتصادفها نفس الشيء لو اتطلقت، أو المرأة المسلمة لو اتطلقت يصادفها نفس الشيء؟ فالمسائل، المشاكل كلها مختلفة والمفاهيم مختلفة، وعليه أنا أعتقد يجب تنمية ما عندنا والتركيز على ما عندنا وحلحلة مشاكل ما عندنا. والنقطة الأخيرة اللي طرحها الأخ والسؤال الأخير هو إنه مشكلتنا في إريتريا هي مشكلة حاليا، مشكلة وجود وعدم، وإيه هو دور المرأة إن تحط إيدها مع الرجل حتى يعني نتخلص من المصيبة الموجودة في إريتريا حتى نقدر ننزل لشؤوننا الداخلية. وشكرا. شكرا حسمية. لا ترجم كلام حسمية. حسمية ترجم. እወ፣ ኣነ ክብሎ ዝፈተንኩ መጀመርያ ናይ ናትካ ሽግር ከይፈታሕካ ሽግር ናይ ዓለም ክፈትሕ እየ ምባል ንባዕሉ በይኑ ፍልይ ዝበለ ሽግር እዩ ወዘይከውን ነገር። ኦኬ፣ ዳሕራይ ከዓ ሽግርና ሓደ እዩ፣ ኩላትና ሓደ እዩ ዝበልክዮ፣ ኖ፣ ንሱ ቁኑዕ ኣይኮነን፣ ክትሓስብሉ ኣለኪ። ምክንያቱ ዋላ ኣብ ሓንቲ ቦታ፣ ፎር ኤግዛምፕል ዋላ ሰንሒት ንውሰድ። ኣብ ሰንሒት እቲ ሽግራት ንደቂ ተባዕታይ ዋላ ደቂ ኣንስትዮ ዝጓነፍ ሓደ ኣይኮነን። ስለዚ ጀነራላይዝ ኢል ጌርካ ክትርእዮ ኣብ መፍትሒ ወይ ኣብ ሶሉሽን ኣየብፅሕን እዩ። ኦኬ፣ ሓንቲ ኤግዛምፕል ሂበ፣ ንሳ ከዓ እታ ካቶሊካዊት ሓፍትና እንድሕር ኣብቲ መርዓ ክትቅፅል ዘይደለየት እንድሕር ተፈቲሓ ክትምርዖ ትኽእል ድያ? ዋላ እቲ ሰብኣይ እንድሕር ፈቲሕዋ ክምርዖ ክእል ድዩ? እዚ ሽግር ከዓ ምስ ሽግር ናይ እስላመይቲ እንድሕር ተፈቲሓ ወይ ናይ ኦርቶዶክስ ወይ ናይ ፔንቴኮስት ወይ ናይ ጀሆቫ ሓደ ድዩ? ስለዚ ሽግር በብዓይነቱ ሽግራት ስለ ዘለና ፎከስ ተገበርና መፍትሒ ከነምፅእ ንኽእል ኢና። ኣብ መጨረሻ ዝበልኳ እቲ ሓውና ዝበላ እታ ሕቶ ዝሓተታ፣ ንሕና እቲ ሽግርና ኣብዚ ግዜ ዘሎ ናይ ምህላው ሽግር ስለ ዝኾነ እቲ ነቲ ስርዓት ምልጋስ ሰብኣይን ሰበይትን ንእሽተን ኣረጊትን ከይበልካ ብሓንሳብ ኮይንና ክንኣልዮ ነዚ ስርዓት፣ እቲ ግደ ንስኽን ክትፃወትኦ ትኽእላ እንታይ እዩ? በይንኻ ፍልይ ኢልካ ንናይ ደቂ ኣንስትዮ፣ እቲ መንእሰይ ናይ መንእስያት፣ እቲ ዓበይቲ ናይ ዓበይቲ ኢልና በበይና እንገብሮ ነገር ስለ ዘየሎ ብሓንሳብ እንድሕር ሰሪሕና ነዚ ክንኣልዮ ንኽእል። እቲ ኤፈርት ናትክን እንታይ እዩ ዝበላ እዚኣ ከዓ I think it is very important. እንታይ ሽሙ ክገብረላ ደሊ። ሽክረን ሓሰሚያ። ሕጂ ናይ መጠረሻ ብርሃነ ረዳ ክንወስድ ኢና። መጠረሻ። እንታይ ክንገብረሉ ንኽእል? ክንሕፅራ ዶ ቁሩብ ዳሂብና መስለኒ። እቲ ሕቶ ደጋገም ኣሎ። ሕቶታት ደጋገም ዘሎ። ኣነ ርእይቶ እየ ዝህብ፣ ስለዚ ናተይ ኣብ ፀብፃብ ኣይተእትዋ ኢኻ። ኦኬ፣ ብርሃነ ረዳ፣ ናይ መጠረሻ ብርሃነ ረዳ ዕድል። خلينا نرجع المسؤولات اللي كان قبل، ኣቐዲሙ ዝነበረ ሕቶታት ይመልሳ ግደፈን። ኦኬ፣ ክንምልስ ኢና። ደሓን ዘውዲ ኺዲ፣ ቀፅሊ፣ ንመልስ ነተን ዝሓለፋ ሕቶታት። ተመሳሰለ። ዘውዲ፣ ኣድሚን፣ ሓፃር ሓበሬታ ክብል እየ። ሓበሬታ ዓንተ ኣልጋነሽ፣ ኣብ ጀርመን እቲ መንእሰይ ወዲ 27 ዓመት፣ እተን ክልተ ኣዋልድ፣ ሓንቲ ቀቲልዋ፣ እታ ሓንቲ ዘቑሰላ፣ ምስኡ ተታሒዞም ዝነበሩ፣ እቲ ሓደ ከዓ ነብሲ ቅትለት ገይሩ ከም ዘሎ ሰብ ክሕብር፣ እዚኣ ክሕብር እየ ደልየ። ምክንያቱ እቲ ተኣሲሩ ኣሎ፣ እቲ ሓደ ከዓ ብድሕሪኡ ሓደ መዓልቲ ተኣሲሩ ሓዲሩ ገዛ ምስ ተመልሰ ነብሲ ቅትለት ገይሩ ኣሎ። ምስዚ ኣተሓሒዝኪ ኣልጋነሽ ዝያዳ ኣብኡ ተዋብ ስለ ዘለኺ ተብህዮ ደልየ። የቐንየለይ። ሽክረን ተስፋይ። ኦኬ፣ ክቡራት ኣሕዋት፣ ሎማዓንቲ ዘምፃእና ቀዳማይ እቲ ኦኬዥን ማለት እዩ፣ ወይ እቲ ዘምፃእና ዛዕባ 25 ኖቬምበር እቲ ቪዮለንስ ኤገንስት ውመን እዩ ነይሩ። ናይ ዓድና ሽግር ረሲዕና ኣይኮናን ንዛረብ ዘለና፣ ወይ ኣብታ ኣብ ዓድና ወላ ሓንቲ ነዚ ዝምልከት ክስታያት ስለ ዘይብልና፣ ንሕና ክንገብሮ ዝግብኣና ኣብ ከባቢና፣ ኣብቲ እንነብረሉ ዘለና ሃገር፣ ሓደ ሓውና ዓንተበይ ነጊሩ ነይሩ፣ ኣወርነስ ማለት ኣስተምህሮ ምሃብ ወይ ተቐሪብካ ምፅናሕ። ሓደ ሽግር ክመፅእ ይረኣየና ኣሎ፣ ሽግር ኣሎ። ብኸመይ እቲ ሕብረተሰብና ተቢልሉ ክፀንሕ፣ ነቂሕሉ ክፀንሕ ወይ ተቐሪብሉ ክፀንሕ መፍትሕታት፣ ንሕና መፍትሕታት ክንረክብ ኢና ኣብዚ መፂና ዘለና። ቀዳምነት ኣብቲ ጉዳይ ደቂ ኣንስትዮ ወይ ሃገር ሙሉእ እንዳተጨብጨበ ጉዳይ ደቂ ኣንስትዮ ገልምታት ዝብል ቁርብ ተኣሽሙ ከይዱ ርእዮ። እዚ ቁኑዕ ኣይኮነን። 8 ማርች ኣለና ጉዳይ ደቂ ኣንስትዮ ንዛረበሉ። እዚ ግን እቲ ዓመፅ ይኹን እቲ ማለት ኣብ ደቂ ኣንስትዮ እውን ዓመፅ ኣይፍፅማን እየን ማለት ኣይስምዕን እዩ። ኣብዚ ንዛረብ ዘለና በቲ ማጆሪቲ ወይ በቲ ብዝሒ ሰባት ኣብቲ ኣብቲ ዓመፅ ዝርከባ ደቂ ኣንስትዮ እየን ዘለዋ። ካልኣይ ነገር ካብቲ መጀመርያ ናትና እዚኣ ጥርናፈ፣ ኣብቲ ኣነን ኣልጋነሽን ንነጥፈሉ ዘለና ጥርናፈ ደሃይ ትበሃል። ካብ ጀርመን፣ ካብ ስዊዘርላንድ፣ ካብ ኖርወይ፣ ከምኡውን ሓንቲ ክልተ ውሕዳት ካብ ስዊድን ኣለዋና። እዚኣ ጥርናፈ እዚኣ ኣብ ሰሙን ሓንሳእ ድዩ ክልተ ግዜ ኣብ ወርሒ እንዳተኣከበት ብዛዕባ ጉዳይ ደቂ ኣንስትዮ ትዝቲ፣ ዝተፈላለየ ጥርናፈታት እውን ትኣቱ። ኣብ ኢንተርናሽናል ግሩፕ ናይ ደቂ ኣንስትዮ ኣለና። እንታይ ይግበር ኣሎ ብኢንተርናሽናል ደረጃ ንሪኦ ኣለና። ሕብረተሰብና ድሕሪት ስለ ዘሎ ንሕና ንነብሮ ዘለና ሃኒ ኣብዚ ምዕራባዊ ሃገራት እንታይ ይካየድ ኣሎ ወይ እንታይ ዓይነት ሕግታት ይወፅእ ኣሎ ፈሊጥና ፅባሕ ንግሆ ሕብረተሰብና ኣብ ሓደጋ ንኸይኣቱ፣ እንታይ እንድሕር ደኣኒ ሓደ ነገር ክልኩል ኮይኑ ወይ እንድሕር ተወጊዱ ብሕጊ እንድሕር ሓሊፉ እቲ ሕብረተሰብና እንድሕር ደኣኒ ነዚ ኣፍልጦ ዘይብሉ ኣብ ሓደጋ ኣትሎ ማለት እዩ። እዚ ቀዳምነት ምስቲ ንነብረሉ ዘለና ሃገር ባህርን ልምድን ፈሊጥካ ምኻድ እዩ ዝብል። ሕጂ እቲኣ ናይ ሎማዓንቲ ኣምፂኣትና ዘላ 25 ኖቬምበር ስለ ዝኾነት ከምኡ ኢና ኢልናዮም ነርና። ምናልባት ኣያ ተስፋይ ክስታይ ገይራትካ ካይትኸውን፣ ካብ ሳብጀክት ወፃኢ ዝበለካ ካብኡ ተመርኪሱ ካይከውን። ኣነ ሕጂ ክስታይ ናቱ ክስታይ ኣይፈልጥን እንዴ፣ ግን እታ ሎማዓንቲ ዘምፅኣትናስ ብዝያዳ ናብኡ ከነተኩር እዩ። 4 ሰዓት ተዛሪብና ከማነይ ገና ሕቶታት ኣለና፣ ክስታያት ኣለና፣ ዝውዳእ ኣይኮነን። ንካልእ እዋን እውን ኣሰጋጊርና ደቂ ኣንስትዮ ኣብዚ ቃልሲ እንታይ እጃም ኣለወን፣ ግን ከም ኖርማል ከም ሓወይ ማዕረ ሓወይ ሰላማዊ ሰልፊ ወፅእ ኣለኹ፣ ይቃወም ኣለኹ ነቲ ስርዓት ሲ። ጓል ኣንስተይቲ ስለምንታይ እዩ ናይ ግድን ክስታይ ክትገብር ዘለዋ? እቲ ናታ ሽግር ገዲፋ ኣብቲ ክስታይ ክትመፅእ ዘለዋ? ፖለቲካ ጥራሕ ክትዛረብ ወይ ንኢሳያስ ወይ ነቲ ስርዓት ጥራሕ ክስታይ ከተብሎ? ኣብ ገዛ እንድሕር ተበዲላ ከመይ ገይራ እያ ክትቃወም? ሽግር ኣብ ገዛኻ እንድሕር ኣለካ ናይ ማሕበራዊ ጉዳያት ኣይዓጅበካን እዩ። ኣብ ገዛኻ ንክትቃለስ እውን ወይ ደገ ወፂእካ ክትቃወም እታ ሰበይትኻ ኣብ ጎንኻ ምስ ትህሉ እዩ፣ ወይ ሓዳርካ ድልዱል ምስ ዝኸውን ኣብ ደገ ዘሎ ሽግርካ ክትገጥሞ ትኽእል ኢልና ኣለና። ናይ መጀመርያ እታ ንእሽትለይ ኒክሌር ማለት እታ ንእሽትለይ ዓለም ገዛኻ እያ ወይ ፋሚሊኻ እያ። ድሓር እቲ ኮሚኒቲ፣ ድሓር እቲ ሃገር እዩ። ከምኡ እንዳበለ እዩ ዝዓቢ። ሕጂ ኣብቲ ናይ ስሒትናዮ ኣይኮናን እቲ ሃገርና ዘሎ ወይ እቲ ዘጓነፈና ሽግራትና ኩላትና ንፈልጦ ኢና። ብዛዕባ ሽግር ኣይኮናን ንዛረብ መፂና ሎሚ፣ ብዛዕባ ከመይ ጌርና ንፈትሖ ወይ ከመይ ጌርና ነቲ ህዝብና እቲ ፍቁድን እቲ ክልኩልን ኣብ ግምት እትዩ ክኸይድ ምስቲ ኣብቲ ዝነብረሉ ዘሎ ሃገር ጎንፂ ቅድሚ ምብፃሕካ ኣብ ኣፈታትሕኡን ክንዛረብ። ዓንተወይ ፅቡቅ ዝዛረቡ ነይሮም። እቲ ኮሚኒቲ ተጠርኒፉ ሽማግለታት ይኹን ወይ ክፍትሓሉ ዝኽእል ሶሉሽን ይረኸብ ወይ እንተዝርከብ ኢሎም ነይሮም። ብጣዕሚ ፅቡቅ እዩ። ንሕና ከዓኒ ንኸምኡ ኢና ኣብዚ መፂና ዘለና ዲስከስ ክንገብር። ንምንታይ ነዊሕ እቲ ናይ ሕብረተሰብና እቲ ሽግራት ብዙሕ እዩ፣ ግን ሓንቲ ክንገብራ ዘይብልና ምስ ሃይማኖታት ምትሕሓዝ፣ ዓድናን ዝዓድን ምውድዳር፣ እዚ ኣቋራጭ እዩ ዝብሎ ኣነ። ምንታይ እናተይ እንድሕር ደኣ ርእይቶ እንድሕር ደኣ ክዛረብ ኮይነ ኣብዚ ሃይማኖታት ክንጠቅስ ኣይግባኣናን እዩ። ሃይማኖት ኣብ ልዕሊ ጓል ኣንስተይቲ ብዙሕ ገበናት እዩ ገይሩ። ክርስትያን፣ ኣስላም፣ ወላ እቲ ቡዲስቱ ወላ ካልእ ክሳይ ኣብ ልዕሊ ጓል ደቂ ኣንስትዮ እንድሕር ደኣኒ ንድሕሪት ተመሊስና ቅድሚ 25 ዓመት 30 ዓመት ዝግበር ነበረ ሃይማኖት ዘይብሎም ሃገራት ወይ ካልእ ሃይማኖቶም ዘይንፈልጦ ንሕና ኣብ ዓድና ዘየለ ኣብ ቻይና ካብ ክልተ ቆልዓ ንላዕሊ ክልኩል ነይሩ። እንድሕር ካልኣይ ቆልዓ ወይ እቲ ቆልዓ እንድሕር ደኣ ጓል ኮይና ይቐትልዋ ነይሮም ወይ ይድርብይዋ ነይሮም ምእንታን ቻንስ ክረኽቡ ካልኣይ እቲ ቆልዓ ክረኽቡ። ሕጂ ብኣዋልድ ውሒደንኦም ካብ በዓል ታይላንድ የምፅኡ ኣለዉ። ኣብ ክሳይ ኣብ ህንዲ ቅድሚ 25 ዓመት ድዩ 30 ዓመት እቲ ዴት ኤግዛክት ይፈልጦን እየ ክሪኦ እየ ተመሊሰ። ኣብኡ እቲ ናይ ኢኮግራፊ ሲስተም ነቲ ቆልዓ ንጥዕንኡ ክትሪኦሉ መመርመሪ ትገብሮ ንሶም ነቲ ሴክስ ናይቲ ቆልዓ ንክፈልጡ እዮም። ጓል ተኮይና እቲ ጥንሲ ንፀል ነይሩ። ንምንታይ ኣወዳት እዮም ዝደልዩ ነይሮም። ኣወዳት ከዓኒ ብዙሕ ቫልዩ ስለ ዝነበሮም ወዲ ትምነ ንክሕግዘካ፣ ጓል ከም ጓል ዝሰርሕ ዘሎ እዩ ኣብ ዓድና እንድሕር ብስራሕ እንድሕር ኮይኑ። እዚ ኣብ ልዕሊ ደቂ ኣንስትዮ ዝነበረና ኣረኣእያ ዘሎ ኣረኣእያን ክምርመር ክሳይ ኣይኮና ንፅበ ዘለና። መሰል ኣለዋ፣ ሰብ እያ፣ ከም ሰብ ክሳይ ንግበር። ተዘየሎ ሃይማኖት ክሳያት ገለመለ ዘይምልዓል እቲ ዝሓሸ እዩ። ኣብዚ ከምዚ ዓይነት ተኣሽሙ ኣብ ዘይደለካዮ መንገዲ እዩ ዝወስደካ። ኣነ ቁርዓንን እዚ መፅሓፍ ቅዱስን ከተወዳድሩ ኣብዚ ናይ ብሓቂ ሸም ረኽቦ። እዚ ናተይ ርእይቶ እዩ። ንምንታይ ኣነ ሃይማኖታት ብሰብኡት ዝተሰርሐ ኢለ ስለ ዝኣምን ማለት እዩ። እቲ ኩሉ እምነታት ንጓል ኣንስተይቲ ከም ኣምፒር ወይ ዘይፅርይቲ ወይ ዘይንፅህቲ ገይሩ ዝሪኣ እዩ። ወላ እቲ ኣሁዳዊ ሃይማኖት ማለት እዩ፣ ከም ክርስትያን ሁን ኣስላም ሁን ወላ ኣይሁድ፣ እታ ጓል ኣንስተይቲ ኩሉ ሻዕ ድሕሪት እያ፣ እቲ ሰብኣይ እዩ ክሳይ ዘለዎ። እዚ ናይ ብሓቂ ክንዛረበሉ ኣይግብኣናን እዩ። በቲ ዘሎ ናይ እንነብረሉ ዘለና ሃገራት ኢና ንዛረብ ዘለና። ንዓና ከዓኒ በዚ ሕጊ ናይዚ ዓድታት ኢና ነብል። ሕግታት ናይዚ ዓዲ ከዓኒ መዓልታዊ ንቃለሰሉ ኣለና። ነቲ ዘሕለፍዎ ሕግታት ንኸኽብሩ። እዚ ናይ ደቂ ኣንስትዮ ማሕበራት ከዓኒ ኣብ እዋኑ ክንዛረበሉ ኢና። ወይ እንታይ ትገብራ ወይ እንታይ ተፈቲኑ እዩ። ማሕበር ደቂ ኣንስትዮ 40 ዓመት 50 ዓመት እዩ ገይሩ ካብ ግዜ ቃልሲ ጀሚሩ ዝተበለ፣ ግን ንረብሓ ጓል ኣንስተይቲ ኢሉ ዝተመስረተ ጥርናፈታት ስለ ዘይነበረ ኩለን እተን ውድባት እዛ ብዓቕማ ከማን እዛ ደንበ ተቃውሞ ክጥቀሙለን ርኢናዮም ኢና። ኣብኡ እውን ሕጂ ሎማዓንቲ ዴታይልስ ኣይንኣቱን፣ ንምንታይ ናብ ካልእ ገፁ ከውፍረና ስለ ዝኾነ። ኣነ እዚኣ እንዳበልኩ የቐንየለይ። ኣጠቓልል ኣቢለ ጉሒፈልኩም ዘለኹ። መብዛሕትና እውን ትኽስ ኢልና ኣለና። ቴንክ ዩ። والله موضوع طويل جدا، فما أعرف إذا مسكته. أخ أمينو إذا موجود ساعدنا إن شاء الله. فالأخت زودة بتقول الموضوع اليوم اللي جابنا هو موضوع يوم 25 نوفمبر، اللي هو يعني محاربة العنف ضد المرأة، وهذا ما معناته إن إحنا تناسينا وضع بلدنا أو المشاكل اللي موجودة في بلدنا، لكن تركيزنا هو لأنه معاناة موجودة، يعني كثير من النساء قاعد يعانوا، والبلدان اللي عايشين فيها فيها قوانين، كل يوم تصدر قوانين جديدة. فحتى لو ما نحن ما عرفنا وما تعرفنا على القوانين اللي قاعد تصدر الموجودة، بالعكس حنتضرر أكثر. فعشان كده كان تركيزنا في شرح الموضوع هذا والمادة هذه. فنحن أيضا قاعد نشارك باللي نستطيعه في موضوع سياسة بلدنا ومشاكل بلدنا، نطلع المظاهرات ونقول لا للظلم وإلى ذلك. لكن أرجع وأقول، إذا ما في سلام في البيت، إذا ما في استقرار في البيت، حتى اللي عاوز يسيس، اللي عاوز يحارب مثلا النظام هذا، حيعمل كيف؟ يعني أنت إذا أصلا ما أوجدت السلام في بيتك، ما تقدر توجد السلام في بلدك. يعني فالأسرة الصغيرة هي النواة لحتى إنه تستطيع أنت تتوجه عشان تعمل أمور أخرى. وأيضا قصة أنا أرفض يعني إدخال أو إقحام الدين في المسائل اللي قاعد نتكلم فيها. كل الأديان ومقارنة الأديان، فهذا ما أقبله تماما. لأنه لو رجعنا يعني في كثير من العادات وتقاليد وبلدان إنه المرأة دائما مظلومة. مثلا أخذت الصين كمثال، إنه عاوزين يقللوا من نسبة المجتمع، فدائما كان المولود، يعني تحديد النسل في الصين كان يحددوه فقط باثنين. فالأسرة يعني إذا جات بنت مثلا كان يضطروا إنه يقتلوها حتى يجي ولد، لأنه الولد منتج بوجهة نظرهم إنه ينفعهم أكثر. وأيضا نفس الشيء في الهند، يعني قبل 20-30 سنة حصلت قصة الكشف مثلا على المرأة الحامل في بطنها، إذا شافوا الجنين إنه هي بنت يحاولوا يتخلصوا منها لأنه يعتبروها عبء على الأسرة وإلى ذلك. بالتالي ما نتحدث عن الأديان، لأنه كثير من المرات الأديان أيضا ظلمت المرأة المظلومة في كل الأديان، يعني ما عاوزة تخص دين معين. وبالتالي نحن يعني كيف نتكاتف ونعمل مع بعض من أجل إنهاء الظلم والمشاكل اللي موجودة ضد المرأة. هذا اللي فهمته. إذا نقصت ممكن الأخ حسنية موجود وأمينة تزيدوا فيه يعني. لا، تقريبا النقط المهمة ذكرتها أنت، وبالذات هي يعني المسألة أن المقارنة في الدين أو الكلام في الدين، الأمور هذه ما كان له داعي، قالت. وأنا يعني الكلام هذا ممكن أوافق معها، بس في نفس الوقت زي ما قالت إنه المقارنة غير مجدية هنا، ومفروض برضو إنها ما تتكلم عن الأديان هذه إنها كلها كده أو إنها تظلم، لأنه هذا حيفتح لنا باب آخر، يعني إنه الناس حتقول لا، الدين حقنا ما بيظلم المرأة والشغلات زي كده. فلذلك ما كان في داعي برضو، طالما الكلام اللي قالته في المقارنة وفي الدين يقول كده والدين يقول كده، هذه ما كان لها داعي فعلا، في مكانه كلامها. حتى بس أترجم الكلمة هذه ብትግርኛ لها. ሓብቲ ዘውዲ፣ ናይ ብሓቂ ብፍላይ እቲ ኣብ ሃይማኖት፣ እቲ ሃይማኖትና ከምዚ እዩ ዶ ወይ እዚ ሃይማኖት ከምዚ እዩ ዝብል ገለ ኢልካ ዝዝረብ ዝነበረ፣ እቲ ዝሃብክዮ መግለፂ ናይ ብሓቂ ቅቡል ረኽቦ ኣነ ብወገነይ። ግን ኣብቲ መጨረሻ ናትኪ ተረድኦ ዘሎ ብዛዕባ እቲ ሃይማኖታት፣ ኩሉ ሃይማኖታት ኣብ ልዕሊ ጓል ኣንስተይቲ ወፅዓ ዝፍፅም እዩ ከምዚ ኢልኪ ዝገለፅክዮ፣ እዚ እውን ኣብታ ዝነቐፍክያ ናብኡ ገፁ ዝወስደና እዩ። ምክንያቱ ካልእ ኣፍ ደገ ናይ ዘረባ እውን ክኸፍት ይኽእል እዩ። ኣብ ሃይማኖትና ጓል ኣንስተይቲ ትውፃዕን እያ፣ ኣብ ሃይማኖትና ከምዚ እዩ ኣብ ዝብል ከእትወና ስለ ዝኽእል፣ በታ መጀመርያ ዝገለፅክያ ቅብልቲ ኮይና፣ ዝኾነ ይኹን ኣብቲ ውድድር ናይቲ ሃይማኖት ይኹን ናይ ሃይማኖትና ሃይማኖትና ዝበሃለሉ ተሪፉ፣ ብሓፈሽኡ ኣብ ልዕሊ ጓል ኣንስተይቲ ዝወርድ ወፅዓ ኣብኡ ኮይኑ ከምሲ እቲ መጨረሻ ዘረባና እውን እዚኣ ንእግሪ መንገደይ ከማልኣ ደሊ። Thank you። ተቕሪበን እስኪ ዕድል ክበኪ ኣልጋነሽ ወላ ንብርሃን? ንእሽተይ። ተፈደል። ኦኬ፣ መጀመርታ መእተዊ ክገብር ከለኹ ሲ፣ ዘቤታዊ ዓመፅ ሲ ዓሌት የብሉ፣ ሃይማኖት የብሉ፣ ዶብ የብሉ፣ ቦታ የብሉ። ኣብ ዝተፈላለየ ቦታ ዝሓየለ ነቲ ዝሓመቐ ብድል በዳሊ ኣእምሮ ስለ ዝወነነ ክብድል ትስእ እዩ ኢለ ነይረ ማለት እዩ። ስለዚ ሲ ኣብ ከምዚ ከምዚ እዩ፣ ጓልዚ ሃይማኖት እዚ ስለ ዝኾነት ክትብድል ስቕ ኢልና ንሪኣ ኢና፣ ጓልዚ ሃይማኖት እዚ ስለ ዝኾነት ከዓ ክትብድል ክንቃወመላ ኣለና ኣይክንብል ኢና። ኩሉ በዳሊ በዳሊ እዩ፣ ኩሉ ኣሎ። ሰባት ስለ ዝኾንና ከም ሰብ ንውሰዳ፣ ጓል ኣንስተይቲ ከዓ ከም ሰብ ንውሰዳ። ንሕና ሰባት ኢና፣ ኣብ ኣእምሮና ዝተፈላለየ ፖዚቲቭ ኣለና፣ ኔጋቲቭ ኣተሓሳስባ ኣለና። እቶም ገለ ሰባት ብኣጋጣሚ እቲ ኔጋቲቭ ዝሓስብ ውሑድ እዩ ኣብ ዓለምና፣ ግን ዓቢ በደል ዓቢ ጉድኣት የምፅእ ስለ ዝኾነ ጥራሕ እዩ። ስለዚ እቲ ዓቢ ጉድኣት ዘምፅኦ ከዓኒ ህይወት ሰብ ስለ ዘጥፍእ እዩ። ነዚ ኢና ዓገብ ንብሎ ዘለና ማለት እዩ። ሓደ እዚ እዩ። ስለዚ ዝኾነ ዘቤታዊ ዓመፅ ቦታን ዓሌትን ሃይማኖትን ኣይሓትትን እዩ። ነቲ ዝገበረ ኣካል ዓገብ ክብሎ ናህና ሓላፍነት እዩ። እዚኣ ትወድ ኣርባዕተ ነጥቢ ይብላኒ። ካልኣይ፣ ብዛዕባ ናይ ሃገርና እንተ ደኣ ኮይኑ፣ ኣብቲ ናይ ሃገርና ኣነ ኣብታ ዝበልካ ምሳኻ ኣለኹ። ሎሚ ንዛረበሉ ዘለና ብዛዕባ እዚ ዘቤታዊ ዓመፅ እዩ። እዚ ዘቤታዊ ዓመፅ ምንቕቓሕ እንገብረሉ ዘለና ሓደ ካብቲ ቴማ ማሕበራዊ ጉዳያትና እዩ። ብዙሕ ነገራት ኣሎ ማሕበራዊ ጉዳያትና ክንዘራረበሉ ዘለና። ጥራሕ ንሓደ ሰብ ኣይኮናን ንሕና ኣብ ኤርትራ ወይ ንሓደ ስርዓት ጥራሕ ሓደ ጉጅለ ኣይኮናን ክንዘራረብ። ብዙሕ ነገራት መነቓቕሒ ክንምሃር ይግብኣና። ግዚኡ እናምፃና። ስለምንታይ ፅባሕ ንግሆ ሓንቲ ድልውቲ ዝኾነት ምዕቡል ዝኾነ ሕብረተሰብ ትቕድም ሃገር ክንገብር ስለ ንደሊ ጥራሕ። እዚ እዩ ዘዛርበና ዘሎ። ሎሚ እንዛረበሉ ዘለና ብዛዕባ ዘቤታዊ ዓመፅ እምበር ብዛዕባ ናብቲ ተቃውሞ ከመይ ኢለን መፃ፣ ከመይ ኢልካ ነቲ ስርዓት ከልገስካ ብዛዕባ እዚ ኣይትዛረባ እንተ ደኣ ኮይኑ ኣፍክን ሕዛ። እዚኣ ንባዕላ ዓመፅ እያ። እዚኣ ንባዕላ ዓመፅ እያ። ኣፍክን ሕዛ እንተ ደኣ ኢልኩምና ባዕላ እዚኣ መሳልል ካብታ መጀመርታ ሰብ ወዲ ተባዕታይን ጓል ኣንስተይቲ ክብላ ከሎ በሊ ኣፍኪ ሕዚ እንታይ ኣፍሊጡኪ ክብላ እዩ ዝጅምር። ኣብዚኣ እያ ትጅምር ማለት እዩ። እዚ ንባዕላ ዓመፅ እያ። እቲ መስርሕ ናይቲ ቃልሲ ከይድ እዩ። ኣብኡ ከከም ዓቕሙ ሰብ ይሳተፍ እዩ። ኣብዘ ዘለኹሞ ቦታታት ከዓኒ ምሳኻትኩም ኣለዋ እየን ደቂ ኣንስትዮ፣ ንዓታተን ኣኽብርወን፣ ከም ዘለዋ እመኑለን፣ ኣኽብርወን፣ ስርሕወን፣ ንክሰርሓ ዕድል ሃብወን፣ ቦታ ናይ ስራሕ ሃብወን። ንዕኡ እቲ ምስ ሰርሓ በቲ ዓቕምታተን ምስ ሰርሓ ነተን ካልኦት ከማን ኣርኣያ ክኾነንን ባዕላተን ክስሕበን እየን ማለት እዩ። እቲ እቲ ሓደ ዝብሎ። ካልእ እንታይ ይብል ብዛዕባ እዚ ጠፊኣ ሕጂ። ብዛዕባ እዚ ኣብ ብዛዕባኽን ኣይትዛረባ ኣይትበሉና። ብዛዕባና ክንዛረብ ኢና፣ ብዛዕባ ካልኦት ክንዛረብ ኢና፣ ብዛዕባ ካልኦት ክንዛረብ ኢና። በጃኹም ኣይትዛረብ ኣይትብሉና። እዛ እኳ ናይ ምልኪ ግን ኣብቲ ሓሳብ ኣቲና ክንዛረብ። ሎሚ ብዛዕባ ዘቤታዊ ዓመፅ ንዛረብ ዲና? ኣብኡ ንዛረብ። ፅባሕ ንግሆ ብዛዕባ ትምህርቲ ኣብ ኤርትራ ከመይ ክኸውን ኣለዎ ንዛረብ፣ ኣብኡ ንዛረብ ኢና። ብዛዕባ እዚ ስርዓት እዚ ምስ ተቐየረ እንታይ ዓይነት ሕግታት መፂኡ ንዝብል፣ መንእሰይ ድዩ፣ ንደቂ ኣንስትዮ ድዩ፣ ንዓበይቲ ድዩ፣ ንተምሃሮ ድዩ፣ ንሰራሕተኛ ድዩ፣ እንታይ መፂኡ ዝብል ኣምፂና ክንዛረብ ኢና። ስለምንታይ? ክነብር ስለ ንደሊ፣ ቅፅልቲ ህዝቢ ስለ ንደሊ ዘለና ክዛረበሉ ኣለና። ካብ ሓደ ነገር ጥራሕ ኢና ንኸይድ እንተ ኢልና ንባዕልና እቲ ቴንሽን ናህና ከማን ሕማቕ እዩ ዝኸውን ዘሎ፣ ከማናን ፀጋምናን ኣይንሰምዕን። እዚ ምስ ሙሉእ ክብረት ሎሚ ናይ ዘቤታዊ ዓመፅ ብዕለት 25 ሕዳር ጌርና ንዛረቦ ዘለና ኣብዚ 16 መዓልቲ ናይ ሰብኣዊ መሰል ምንቕቓሕ ዝግበረሉ ናይ ክልተ ሰሙን ግዜ እዩ ነይሩ። ዕለት 9 ናይ ፅባሕ ናይ ሰብኣዊ መንሽን ናይ ሁማን ራይት እያ ኢልና። ስለዚ ብዛዕባኡ ኢና ንዛረብ ዘለና። ብዛዕባኡ እንተ ደኣ ተዛሪብና ከዓኒ እቲ ዘጋጥመና ዘሎ ፅባሕ ምናልባት ብዛዕባ እሱራትን ብዛዕባ በደል ኣብ ርእሲኦም ዝተፈጥረን ክንዘራረብ ንኽእል። መን ተፈጢሩ፣ መን ፈጢርዎ ንዝብል ክንዘራረብ ንኽእል። ሎሚ ከዓ ናይ ደቂ ኣንስትዮ ተዘራሪብና ኣለና። ቀኒልና ነቲ ሙሉእ ክብረትኩም፣ ነቲ ቦታ ብስርዓት ምሃብ ከዓ የቐኒየለ ይብል ኣነ ደጊመ። ንምንታይ እቲ ቃልሲ ነዊሕ እዩ፣ ሰፊሕ እዩ፣ ክንከዶ ኢና። ቀሊል ኣይኮነን ኣብ ቅድሜና ዘሎ። Thank you። የቐኒልና ኣልጋነሽ ከምኡውን ዘውዲ። تفضل أستاذ حسن. ناخد زودي كلام المهم يعني في النهاية هو بتقول اليوم الموضوع هو العنف ضد المرأة، زي ما ذكرنا من البداية إنه العنف ضد المرأة أو العنف المنزلي لا له لون ولا له دين ولا له مكان، يعني بيحصل في أي أسرة، في أي مكان، في أي بلد. فما نقدر نخصص ونقول فقط في هذا المكان، يعني لأنه عام هو. قد يجي آراء إيجابية، آراء سلبية بما يتعلق بكثير من الأمور يعني. لكن يعني أتمنى أن لا تقولوا لنا يعني أسكتي ما تتكلمي عن مشاكلك، لأنه هذا يعتبر أيضا من ضمن العنف ضد المرأة. فاليوم إنه اتكلمنا عن العنف المنزلي أو ضد المرأة ما معناته إنه ما حنتكلم في مواضيع أخرى، لكن اليوم الشيء اللي جابنا ده هو. بكرة قد نتحدث في موضوع آخر، يعني عن السجناء أو عن الوضع في إريتريا بعد التغيير إيش حيكون وإلى ذلك. فما دام اليوم تخصص للموضوع ده، وفعلا يوم 25 نوفمبر هو عن الموضوع ده، فخلونا نتكلم عن الموضوع ده لأنه موضوع حيوي وموجود وقاعد يحصل، وماشي قاعد نجيبه من رأسنا. فقصة يعني تسكيتنا ما أعتقد هو الحل، إنما العمل الجماعي، لأنه مشكلة مجتمعية اجتماعية هي، فالعمل مع بعض في حلها أعتقد هو الأفضل. وأشكر المنصة، إذا في شيء أمين تقدر تزيد فيه. لا، شكرا. تقريبا ترجمته، بس እንታይ ክብለክን ዝደሊ፣ ዓንተቦይ ዝሓተታ ተስፋይ መዝጊብክን ነይርክን ኣይተመለሰትለይን እውን እብል ኣሎ። እስኪ ትዝክራ ትኾንክን። ከመይ ትሪኦ? ምስቲ ቃልሲ እኮ እዩ፣ ምስቲ ቃልሲ እዩ ዝረአ ዘሎ። ኖ፣ ኣብቲ ቃልሲ እኮ ኩሉ ኣለና ከም ህዝብና። ቃልሲ እኮ ናይ ኩሉ ህዝቢ እዩ። ናይቲ ናይ ምቕያር ዊንታ ዘለዎ፣ ድልየት ዘለዎ ናቱ እዩ። ናቱ ኮይኑ ኩሉ ሰብ ከዓኒ ከከም ዓቕሙን ከከም ክእለቱን ይሳተፎ ማለት እዩ። ንስኻ ኣነ ማዕረ ክስቶ ክኸውን ኣለኒ ወይ ልዕሊ ክስቶ ክኸውን ኣለኒ ኣይብልን እየ። ኣነ በታ ዝኽእለ ዓቕመይን ክእለተይን እሳተፍ ኣብቲ ቃልሲ። ካልኦት እውን ልክዕ ከምኡ ዝኾነ ካባና ማለት እዩ። እዚ ሕጂ ኣብ ሎሚ ምሸት ንሕና ክስቶ ከም ዝኸውን ኣለዎ ወይ እዘን ደቂ ኣንስትዮ ከም ዝኾና ኣለወን ኢልና ንዛረበሉ የለን። ግን ኣብ ገገዛኻ እዩ ምንቕቃሕ ዝመፅእ። እንተ ደኣ ክሕወስ ኣብቲ ቃልሲ ደሊኹም ኣተባብዕወን። እተን ምሳኹም ዘለዋ ኣብ ሰልፍኹም ኣብ ኣብቲ ገዛኹም ዘለዋ ኣተባብዕወን ንኽቃለሳ፣ ዕድል ሃብወን ንኽቃለሳ። ነንበይንኹም በባዕልኹም ጎይኹም ትኸዱ ኮይንኩም ግን ደድሕሪኹም ክመፃ ኣይክእላን እየን። ስለምንታይ ብድሕሪት ዘሎ ከዓ ንዐአን ክስሕበን ይኽእል እዩ። ኣብኣ ከለኹ እየ ዝብላ ዘለኹ እዚኣ ሕጂ። ስለዚ ዕድል ናይ ምሃብ ኣኽእሎ ክህልወና ኣለዎ ወይ ድማ ኣእምሮ ክህልወና ኣለዎ። እንተ ደኣ ካልእ ክቃለስ ደሊና ኣንስትዮ ጥራሕ ኣይኮናን፣ ብዙሕ እዩ ክስዕበና ዘለዎ ኣብዚ ቃልሲ እዚ፣ ብዙሕ እዩ ተገፊዑ ኢሉ ዝርእየና ዘሎ። ስለዚ ንብዙሕ ገፊዑ ዘሎ ንክስዕብ ዕድል ክወሃብ ኣለዎ። እዚኣ እየ ዝብል። الأخ تخل السؤال كان عن ما هو دوركم انتم في النضال المشترك أو في العمل المشترك للي قاعد يجري في بلدنا، فبتقول إنه كلنا لازم نشترك، فالمشاركة هي عامة يعني، وليس خاصة بفلان ولا بعلان ولا برجل ولا بمرأة. فبقدر ما نستطيع نحن حنشارك في كل شيء. فانتوا كرجال ايضا ادوا الفرصة للنساء اللي معاكم في بيوتكم يعني، فما تمشوا لوحدكم مثلا في الاشياء اللي تحصل، انما باشتراك النساء اللي عندكم ايضا. فلانه المسألة مسألة مشتركة هي، وليس مسألة احادية انه جنس معين يعمله ولا جنس معين ما يعمله. فبشكل عام ده هو، امينة تقدر تزيد فيها. لا، تمام. ብዝያዳ ድማ እንታይ እዩ ልክዕ እዚ ሕጂ ክትብልዮ ዝፀናሕኪ ሓፍትና ኣልጋነሽ፣ እተን ናይ ደቂ ኣንስትዮ ይሳተፍ ኣለዋ፣ እወ ልክዕ ይሳተፍ ኣለዋ። ኣብቲ ቁፅሪ ፍልልይ ክህሉ ክእል፣ ዝለዓለ ቁፅሪ ዝተሓተ ተባሂሉ ደኣ እምበር ኩለን ይሳተፍ ኣለዋ። ብዓቢኡ እውን እቲ ዓብዪ ፀገምና ኮይኑ ዘሎ እቲ መንእሰይ እቲ ዝኸበደ ኣደራዕ ኣብ ልዕሊኡ ዝወርድ ዘሎ ከይቃለስ ኣሎ ዶ እንተ ደኣ ኢልና ዳርጋ ብኹር እዩ ዘሎ። እዚ ኩሉ እዚ ከምቲ ኣቐድማ ኣቢላ ክትገልፆ ዝፀንሐት ኩላትና ክንሰርሓሉ፣ ክነነቓቕሓሉን ከነለዓዕለሉን ዘለና ጉዳይ ምዃኑ ከስምረሉ ደስ ይብለኒ። ቴንክ ዩ ኣልጋነሽ። ዳርጋ ንሕና ኣብ ምውዳእ ገፅና ኢና፣ ግን ክልተ እዳው ኣሎ ጥራይ። ኣሚኖ፣ ንእሽትለይ ጌጋ ተረድኦ ስለ ዘሎ ኣነ ነዚ ጌጋ ተረድኦ ሒዘንኦ ክኸዳ እዚአን ብፆት ኣይደልን እየ። ንሓንቲ ክልተ ቃል ዝተዘርበ ከም ናይ ሃይማኖት ብሬዲጋ ጌርካ ምግላፁ፣ ኣነስ እቲ ዝሓለፈ ባህልን ታእሽማታትን ከማንሲ ከምዚ ሕጂ ኣይኮነን ንምባል ኣምፅኤዮ። እቲ ኣፍክን ዕፀዋ ንዕአን ንምባል ኣይኮነን። እቲ ጠንቂ ከዓ ማለት ብዙሕ መንእሰይ እውን ካብ ዓዲ ዝመፅእ ፀገማት ሒዙ ይመፅእ ኣሎ ንምባል እየ እምበር ኣነ ንዕአን ኣፍክን ዕፀዋ ንምባል ኣይኮንኩን። ብኣንፃሩ ከማን ፅቡቕ ኮሪዕናሉ ዝሓሸ እዩ እየ ኢለ። ስለዚ ነዚኣ ወሲድካ ዳሕራይ ግዜ ክትሽረፍ ስለ ዘይግብኣ ኣነ ናይ ሎሚ ናይ ሃይማኖት ምንቕቓሕ ኢለ ኣይወፃእኩ፣ ኣይተዛረብኩን። ዋላ ንናተይ ሃይማኖት ዝበለፀ እዩ ክብል ኢለ ከማን ኣየምፃእኩን። ስለዚ ጌጋ ሓበሬታ ሒዙ ወይ ጌጋ ተረድኦ ሒዙ እዚ ገዛ ኣብ ውሽጢ ዘሎ ይኹን ኣብ ደገ ብከምዚ ክርድኣና ኣይደልን እየ። የቐንየለይ። ብሓፈሽኡ ብኣኺ ብጆሃራ ዘይኮነስ ብብዙሓት ተጠቒሱ እቲ ናይ ሃይማኖት ጉዳይ ኣብ መፅሓፍ ቅዱስ ከምዚ እዩ ዝብል ወይ ከምዚ እዩ ኣብ እስልምና ዝብል እዝን እዝን ዝበሃል ዝነበረ ሲ እቲ ወፅዓ ርኡይ ዝኾነ ወፅዓ ኣብተን ደቂ ኣንስትዮ። ኣነ ኣብዚኣ እንታይ ክብል እደሊ፣ እቲ ሃይማኖት ወፅዕ ዘይብል እንከሎ ከማነይ ይውፅዕ እቲ ሰብ። ስለዚ እቲ ሃይማኖት ኣይኮነን እቲ ጠንቂ ዝኸውን ዘሎ። እቲ ሰብ ብግቡእ ገይሩ ነቲ ሃይማኖቱ ዘይክተሎን ዘይሰርሓሉ እንተኮይኑ ከማነይ ክፍፅሞ እዩ እቲ ወፅዓ ማለት እዩ። ስለዚ ብዝያዳ ካብቲ ንሳት ብፍላይ ዘውዲ ዝበለቶ እቲ ጉዳይ ናይ ምውድዳር ናይ ሃይማኖት ከይመስል ኣስማት ብዙሕ ተዘኪሩ፣ እቲ ሃይማኖታት እውን ዝከር ነይሩ። ኣብ ከምኡ ምእታውሲ ኣየድልየናን ነይሩ እዩ ዝበለቶ። ኣነ እውን ዝደገፍክዎ ብኡ ምክንያት እየ። ምክንያቱ ንሕና እቲ ወፅዓ ዘሎ ሃይማኖቱ ተኸቲሉ ድዩ ወይ ሃይማኖቱ ብግቡእ ገይሩ ስለ ዘይሰርሓሉ ዝፈፀሞ ወፅዓታት፣ እቲ ድሑር ዝኾነ ኣብቲ ሕብረተሰብ ዝፀንሐ ዘይምዕቡል ኣካይዳን ገለን ዘምፅኦ ወፅዓታት ይኹን ኩሉ እዚ ርኡይ ህሉው ነገር ኮይኑ፣ ብኸመይ ንከላኸሎን ብኸመይ ሕብረተሰብና ነንቅሕ፣ ብኸመይ ጌርና ከዓኒ እቲ ኣብቲ ፕረዘንቴሽን ዘቕረብኦ ብጣዕሚ ምዕሩግ ዝኾነ ከመይ ጌርካ ልዙብ ዝኾነ ህይወት ክትነብረሉ ትኽእል ኣብኡ እተመርኮሰ እዩ ነይሩ። ስለዚ ብፍላይ ናባኺ ወይ ናብ እከለ ዘተኮረ ዘይኮነ ሓፈሻዊ መግለፂ ምንባሩ ነዚኣ ክሕብር ደሊ። تفضل أستاذ ناصر عشان نعطي فرصة لأستاذ برهانة ونختم الجلسة إن شاء الله. يا ريت لو تترجم اللي قلته أنت أمين. لأنك تتحدث باللغتين، هذه صعبة جدا. فأنا طبعا يعني بالنسبة لأخت جوهرة الكلام اللي قالته ما مقصودة هي هنا في الجلسة، يعني كثير اللي ذكروا مسألة الدين أو في الدين الفلاني أو الدين الفلاني. فلما تكلمت الأخت زودي ما كانت تقصد لشخصية معينة أو محددة، وحتى أنا كمان أيدت كلامها، لأنه ما هو مسألة مقارنة أو في أي دين هو ما في ظلم أو أي دين اللي بيظلم. فلذلك هذا عشان يوصلنا للمتاهات أو أشياء اللي احنا ما نرغب فيها. فلذلك هي قالت الكلام وما حد قال، يعني بالنسبة كنا نقوم بالتحدث في الأمور هذه ما معناها برضو إن احنا نطلب منهم يسكتوا. فيمكن المسألة السكوت اللي جابتها الأخت ألقانيش ما كانت برضو في مسألة الناس اللي تكلموا في الدين ولا شيء، لا بالعكس، مثلا إنه مسألة النظام اللي في بلدنا وكيف احنا نمحيه من الوجود وكيف نعالج الإشكاليات هذه. فاليوم كان مخصص قالوا بموضوع المشاكل والمآسي حق المرأة وكيف نعالجها وكيف نوعي المجتمع حقنا. فهذا كان الكلام اللي حصل، يعني ما في أي إشكالية حصلت إن شاء الله. ኦኬ፣ ኡስታዝ ብርሃነ ረዳ፣ ደሓን ዕድል ክበክን ክትሰምዖ እሞኒ ብድሕሪኡ ክንዓጹ ንሕና። تفضل ኡስታዝ ብርሃነ። የቐንየለይ። ከመይ ኣምሲኹም? መርሓባ። ብጽሞና እንደ ክሰምዕ ኣምስየ ነይረ። ቅድሚ ኩሉ ግን ሓደ ክቡር ሰብ ኣለኒ። እዚኣ ኡስታዝ ፍስሃየ ድብሎ ሰላም ክብል ይደሊ። أهلا وسهلا። ካልኣይ ኣይሰምዓንን የለን መስለኒ። ካልኣይ ከዓ ሰላም ብርሃነ፣ ሰላም ብርሃነ ረዳ፣ የቐንየለይ። ካልኣይ ከዓ ንካፎ፣ ኣነ ዓረብ ብዙሕ ከየጽናዕኩ ከለኹ እሱ ግን ኣስተርጓማይ ትግርኛ ኮይኑ ቀሪቡ ስለ ዝሰማዕኩዎሲ ዋው፣ እንኳዕ ሓጎሰካ ዝበጻሕካ ኢለ። ምኽንያቱ ቀደም ክነዕልል ከለና ብዛዕባ ደቂ ኣንስትዮ ደቂ ሰበይቲ እዩ ዝብል ነይሩ፣ ሎሚ ግን ደቂ ኣንስትዮ ኢሉ ተዛሪቡ። ዋው ኢለ ኣነ ገሪማትኒ። እዚኣ 10 ዓመት ወሲዳትለይ እዚኣ። ቀዲምካኒ ንዓይ፣ በቃ ኣነ ዓረብ ኣይከኣልኩን፣ ንስኻ ግን ትግርኛ ጽቡቕ ጌርካ ክኢልካ። ዋላ እቲ ዓረበይ ከመሓይሽ ኣይከኣልኩን ኣነ። ኦኬ፣ ኣብ ቁም ነገረይ ክኣቱ፣ እቲ መብዛሕትኡ ዘረባ እተን ደቂ ኣንስትዮ ባዕላተን ስለ ዝመለስኦ፣ መጀመርያ ንዓታተን ሓገዝ ኢለ እየ ሓሲበ ነይረ። ግን ባዕለን መሊስ ገይረንኦ። ማለት፣ እቲ ናይ 25 ኖቨምበር ዝዛረብኦ ዘለዋ ብዛዕባ ደቂ ኣንስትዮ፣ ኩለን ደቂ ኣንስትዮ ተወፂዐን እየን ድብላ። ስለዚ ንሳተን ከማን ከም ተወፂዐን ከም ዘለዋ ደቂ ኣንስትዮ ክገልፃ ኢለን እየን መፂአን። ብዛዕባ እታ ናይ 25 ኖቨምበር ጉዳይ እዩ ነይሩ እምበር ካልእ ኣይነበረን። ብዝተረፈ ዘውዲ ይኹን ዋላ ኣልጋነሽ ክልቲአን ኣብ ብዙሕ ናይ ኤርትራዊ ቃልሲ ንጥፈታት ከም ዝሳተፋ ኣብዚ ከረጋግፀልኩም እዩ ዘድሊ። ብዙሕ ዘዛርብ የብሉን ማለት እዩ። ነቲ ካልእ ምስ ናይ ህግደፍ ዝከኣል ግን ነቐፌታ ከ ኣለኒ ናታተን ንክልቲአን። እንታይ ክብላ ፀኒሐን ሲ፣ ኣንስትኹም ኣምፅወን ክብላ ፀኒሐናና ነይረን። እዚኣ ሰሚዕኩማ ኢኹም ኩልኹም። እዋ ተን ኣንስቲ ከ ባዕለን ደይመፃ እንታይ ኮይነን? ንሕና ዲና ክንጎተን? ንሕና ክንጎተን ማለት ሲ እቶም ሰብኡት ሲ ነተን ኣንስቲ ሲ ንስኺ ከይትኸዲ ናብ ህዝቢ ከም ዝብልወን ዘለዋ ጌርክን ትዛረባ ኣለኻ። ኖ ኖ ኖ ኣይትበሊ። ካልእ እያ እዚኣ፣ ካልእ እያ እዚኣ። ኣልጋነሽ ከምኡ ይትበሊ። እዚኣ ሓንቲ ዓባይ ጌጋ እያ። መብዛሕትኡ ግዜ ዝሰምዖ ዘረባኻ እዩ። ኣብዚ ለንቀነ ኣብ ኣኼባ ኣብዚ ታእሽሙ ኣብ ዘለኹ ዲስትሪክት ሓደ ምጥርናፍ ናይ ኤርትራውያን ጌርና ነርና። ኣብኣ ከለኻ ከርመካ ብርሃነ፣ 50 ካብ 100። በጃኻ ኣብኣ ከለኻ ከርመካ። ኣነቓቕሑ፣ ኣነቓቕሑ። ባዕል እንደ ነቓቕሓና ካብ ንሕና ነነቓቕሓ ንሰን እንደ ነቓቕሓና። ተነቓቕሓካ ትኽእል እያ። መንጎኛ ከኣትወኩም ኣነ። ብርሃነ ዝብላ ዘሎ ኖ ብርሃነ ክህበካ እየ፣ ክትቅፅል ኢኻ ኣብዛ ጉዳይ እዚኣ። ግን ልክዕ እቲ ወፅዓ ኣብ ልዕሊ ደቂ ኣንስትዮ ተባሂሉ እውን ክግለፅ ዘምሰየ ንዕኡ ተንፀባርቕ ዘረባ እዩ ዝዛረብ ዘሎ ማለት እዩ። ብዙሓት ደቂ ኣንስትዮ ኣለዋ፣ ንሳተን ኣብቲ ፖለቲካዊ ይኹን ኣብ ኩሉ ክነጥፋ ከለዋ በዓል ሓዳራ ወይ ሰብኣያ ኣይነጥፍን። ንኣብነት ሕጂ ንኩሉ ብሓባር ክበሃል ዘለዎ ነፍሲ ወከፍና ደሓን ዝኾነ ተረድኦን ንቕሓትን ዘለዎ ነቲ ካልኣዩ ወይ ናቱ መፃምድቲ ግቡእ ገይሩ ከነቓቕሕን ከላዕልን ግደ ክንፃወት ኣለና ብዝብል ብከምዚ ተተኣረመት ዝሓሸት እያ ይብል ኣነ ብወገነይ። Thank you። ቀፅል ብርሃነ። ኣይቆሪፅኩምን እንዲኹም እታ ዘረባይ ክዛረባ ዳሓሰብኩ ሲ ፋሕ ኣቢልኩምለይ ክልቴኹም ተሻሪኽኩም። ኣነ እኮ ሓጊዘካ እየ እሞ። ዝኾነ ኮይኑ መብዛሕትኡ ግዜ ምስ ሃይማኖት ምስ ገለ ምስ ገለ ነተኣሳስሮ ስለ ዝኾንና እቲ ነገር ሕልኽልኽልኽልኽ ዝበለ ኮይኑ ይረአ። ሽዑ ንዓና ከማን ነንሕድሕድና ከረዳድኣና ኣይክእልን። ሓንቲ ነገር ዝፈልጣ ኣነ እንታይ እያ? ንኣብነት ብዛዕባ ኤርትራ ንዛረብ ነርና። ኢንፋክት ካኮ እዩ ዝዛረብ ነይሩ ማለት ሲ ዋላ ቀቢላ ካብ ቀቢላ ንቀቢላ ከማን ይፈላለ እዩ እቲ ሕግታት ናይ ኣተሓሕዛ ደቂ ኣንስትዮ ይኹን ደቂ ሰባት ብሓፂሩ ከምኡ ኢሉ ይገልፅ ነይሩ። He's right፣ ፅቡቅ እዩ ዘሎ። እቲ ሽግር እንታይ እዩ? እቲ ጉዳይ ናትና እቲ ሕግታት ንኣብነት እዚ ሕጊ እንዳባ ኢልና ንፅውዖ ንሕና ኩሉ ግዜ ብደቂ ተባዕትዮ ዝተመሰረተ ከም ምዃኑ መጠን ንደቂ ኣንስትዮ ዳርጋ ከም ዝወፅዐን ጌርካ ኢኻ ትሪኦ። ኖ ኖ ከምኡ ኣይኮነን። ግን እቲ ሕጊ እንዳባ ንገዛእ ነብሱ ቀደም ብ1943 ምስ ጠጠው ምስ በለ ምስ ተሸኽለ ክሳዕ ሎሚ ሓንቲ ነገር ክንገብር ኣይከኣልና ኣለና ከም ኤርትራውያን። ኣብ ኩሉ እቲ ሕግታት ናይ እንዳባታትና። ስለዚ እቲ ሽግርና ብዛዕባ ናይ ኤርትራ ክንዛረብ ኣይንኽእልን ኢና መብዛሕትኡ ግዜ። እቲ ክንገብሮ ዘለና ነቲ ዘሎ ስልጣን ኣትጊስካ ሽዑ እቲ ሕጊ ናይ ዓድና ከመይ ከነመሓይሾ ንኽእል ከምቲ ልጋነሽ ዝበለቶ ማለት እዩ ወይ ዘውዲ ዝበለቶ ድዩ ኣብ ክልቲኡ ክመዓረ ይኽእል ክመሓየሽ ይኽእል እዩ። ኣብኡ ክንኣቱ ንኽእል ኢና። ሽዑ ብዝተረፈ እዛ ናይ 25 ኖቨምበር ከም ደቂ ኣንስትዮ ሶሊዳሪቲ ናይ ኩለን ደቂ ኣንስትዮታት እየን ዝዛረባ ነይረን። ናይ ደቂ ተባዕትዮ ተለና ከዓ ሓቢርና እንተገበርና ዝሓሸ ነይሩ። ምክንያቱ ንሕና እውን ንውፅዓ ምኳንና ናይ ሶሊዳሪቲ መዓልቲ ክንገብር ክንክእል ኣለና። በዚኣ ክውድኣልኩም ይደሊ ማለት እዩ። የቐንየልና ኣልጋነሽ ወዘውዲ። Thank you, thank you. የቐንየልና ከማን ካልኦት። تفضل أستاذ ناصر، إذا بس ترجم. إن شاء الله تزيد فيها الأخ برهانة يشكر الأخوات زودي والقانش، ويؤكد على أنه الموضوع اليوم موضوع 25 نوفمبر هو العنف ضد المرأة، وده اللي اتكلموا فيه وكان موضوعنا هذا. وأيضا مسألة مثلا إذا أخذنا في قوانين كثيرة طبعا يعني تشكل إشكالية للنساء، لكن حتى يعني القانون الأبوي أو العرفي في بلدنا يقول هو ما بيظلم المرأة، لكن عملية الوضع الموجود هو المشكلة. وثانيا يعني يمكن كان الأخ أمين شوية تدخل في موضوع إنه كان عنده صوت لوم للأخوات، إنه بيقول إنه ليش ما تجيبوا نساءكم، ليش النساء، وعوا نساءكم وإلى ذلك. فيقولون المفروض بنفسهم يجي يعني، وحتى التوعية يكون من قبلهم، يعني نحن ما نقدر نجرهم ونجيبهم. لكن رجع ويقول إنه يشكر الأخوات، وموضوعنا هو موضوع 25 نوفمبر. هذا بشكل عام اللي فهمته أمينة، ممكن تزيد فيها يعني. يا طبعا احنا طالما حاسين بكل مشاكل المرأة واحنا ماشيين في نفس النمط، فلذلك يقول وأتمنى أن يكون في يوم محدد للرجالة حتى يثبتوا وقوفهم مع المرأة، ونحدد يوم ونتكلم فيه يعني قد إيش نحن واقفين ضد الظلم على المرأة. وهذه النقطة اللي ما ذكرتها بس. فتقريبا ወዲእና ኣለና። ገለ ክትብልኦ ትደልያ ተደየለ እቲ ናይ ሎም ምሸት ንነዊሕ ሰዓት ኢና እውን ሒዝናክን። تقريبا I think ክንደይ ኮይኑ ኣሎ? 5 ሰዓት ገጽና ከድና። እያ። ናይ ብሓቂ ብልቢ ነመስግነክን። ሒዝክንኦ ዝቐረብክን ብፕረዘንቴሽን ጌርክን ይኹን ወይ ዝሃብክንኦ ትንተና ቀሊል ኣይነበረን። ብጣዕሚ ኣገዳስን መሃርን እዩ ነይሩ። ብተወሳኺ እውን ኣብዚ ገዛ እዚ ከም ልሙድ እቲኦም ምትእትታው ዝገበሩ እውን ነቲ ትሕዝቶኽን ዝያዳ ክህብትምዎን ዝያዳ ከዕምቕዎን ምኽኣሎም ናይ ብሓቂ ብቐዳምነት ንዓኽን ንክልቴኽን ክቡራት ተጋደልቲ ኣጋይሽና ኣልጋነሽ ከምኡ እውን ዘውዲ ልባዊ ምስጋና ነቕርበልክን፣ ወከምኡ እውን ንኩልኩም ነቶም ኣብ ዘምሰኹም ይኹን ኣብቲ ናይ ፌስቡክ ትከታተሉና ዘምሰኹም ብጣዕሚ ነመስግነኩም። ናይ ሎሚ ምሸት ትሕዝቶና ጥራይ ኤርትራዊ ፖለቲካዊ ከምቲ ልሙድ ዘይኮነ ሕብረተሰብኣዊ ጉዳይ ኣብ ውሽጢ ገዛና ኣገዳሲ ዝኾነ ኣርእስቲ ስለ ዝነበረ ኣብ ምዝርግሑ ይኹን ኣብ ኩሉ ናብ ምብፃሕ ከዓኒ ነፍሲ ወከፍ ናቱ ተራ ክፃወት እናተላበና ናይ ሎሚ ምሸት ሰሚናርና በዚ ንዓቱ ማለት እዩ። Thank you very much. የቐንየልና። ኣሁን ከዓ ዲምና የቐንየልና ንብለኩም። ዲምና የቐንየልና ይብሉ። أستاذ ناصر، كلمة أخيرة أستاذ ناصر. ኦኬ፣ ኦኬ። የቐንየልና። تفضلي. ዓፅያ ኣላ፣ እስከ ክፈት እያ። ክፈት ኣልጋነሽ ዘውዲ። ኣቤት። ኦኬ፣ ኣልጋነሽ ጀሚራ ኣላ ክትዛረብ። تفضلي. ኣነ ከዓ የቐንየልና ነቲ ቅን ኢልካ ምስማዕ፣ ነቲ ሓሳባት ምክፋል፣ ነቲ ሓሳባት ምስፋሕ፣ ኣብ ላዕሊ ኣብቲ ሓባራዊ ንቕሓት ዝብል ገዛ ንባዕሉ እሱ እዩ። ሓባራዊ ንቕሓት ከዓ ንሓደ ሸነኽ ጥራሕ ኣይኮነን፣ ብዙሕ ዝረኣየ እዩ፣ ሰፊሕ እዩ። ህይወት ናይ ደቂ ሰባት ሰፊሕ ዝምዘን እዩ፣ ብሰፊሕ ዝረኣዩ። እሞ እዚ ንትገብርዎ ዘለኹም የቐንየልና። ግን ሓደ ግዜ ኣብ ዓመት ኮናሲ ብዙሕ ግዜ ከማን ተመላሊስና ዝተፈላለየ ርእስትታት ከነምፅእ ደስ ይብለና። ዝተፈላለየ ርእስታት ከም ሓደ ስድራ ቤት፣ ከም ሓደ መኣዲ ናይ ዘተ ኮይና ምሳኻትኩም ክንረዳእ፣ ጉድለታትና ከነማዕብሎ፣ ንድኽመታትና ከነማዕብሎ፣ ንጉድለታትና ከዓኒ ደው ክንብሎ ክንፈርጎ ይደሊ ይምነ ማለት እዩ። እዚ ዝተፈላለየ መዓልቲ ኣሎ። ዝተፈላለየ መዓልትታት መፂና ከዓኒ ምሳኻትኩም ኣብዚ ዘተ ብዛዕባ ናይ ደቂ ኣንስትዮ ክንገብር ደስ ይብለና። ናይ ደቂ ኣንስትዮ ክንገብር ከለና ከዓ ናይ ፍርቂ ሕብረተሰብ ማለት እዩ። ንሕና ከዓ ንሳተፎ። ከመይ እየን ክኾና ዘለወን? ደቂ ኣንስትዮ ኤርትራስ እንታይ እንተኾና እየን ኤርትራ ደቂ ኣንስትዮኣ ምዕቡል ደረጃ ኣለዋ ኢልና ንኣምን? ከዓ ኩላህና ንረዳኣሉ መንገዲ ከዓ ትምነ ከም ዝኣመሰለ መደባት የቐንየልና። ከዓ ነቲ ኩሉ ፃዕርኹም ክልተ ቋንቋ ክትትርጉሙ ዓቢ ድኻም እዩ። ምስ ሙሉእ ክብረት የቐንየልና እዩ። Thank you, thank you. ዘውዲ? ኩሉ ተባሂሉ እዩ። ኣነ የቐንየልና ጥራሕ ክብል፣ ክልቲአን ክስታይ ጌርካ ተሓሒዝካ ንኩሎም ነቶም ተዓዘብትኹም፣ ንኩላትኩም ክትተርጉሙ ዘምሰኹም የቐንየልና። Thank you. የቐንየልና። تفضل أستاذ ناصر، ترجم كلام الأخير حق القانش، وفي نفس الوقت برضو كلمة لك يعني بالتقرينيا والعربي كلها. لا، شكرا، شكرا. الأخت، الاثنين الأخوات زودي والقانش بيشكروا المنصة لإتاحتهم فرصة للتحدث في هذا الموضوع، وأيضا ما يكون أنه وجودا فقط مرة في السنة والتحدث عن موضوع واحد، إنما يتمنوا أنه يتواجدوا دائما وفي أكثر من مرة حتى يتحدثوا عن مواضيع متعددة، ويشكروا كل الحضور وكل الإسهامات اللي كانت موجودة. هذا بشكل مختصر اللي فهمته. ኣነ እውን ብወገነይ ናይ ብሓቂ ሎሚ ኣብ ምትርጓም እቲኹምኒ ሓንቲ ክዛረብ ከማን ዕድል ኣይረኸብኩን። ግን እዚ ጉዳይ እዚ I am a social counselor። ኣብ ዳርጋ 19 ዓመት ዝሰራሕኩ፣ እዚ ኩሉ ትብሎ ዝፀናሕክን ብዓይኒ ኣብ ስራሐይ ዝርእዮ ጉዳያት እዩ። ስለዚ it is universal። ንሓደ ሕብረተሰብ ዝርኢ ወይ ንንፁር ሕብረተሰብ ዝርኢ ኣይኮነን፣ ኣብ ኩሉ እዩ ዘሎ። ንኣሕዋተይ ኣሰብኡት ኣብዚ ክብሎም ዝደሊ ብዙሓት ስድራታትና ኤርትራውያን ወይ ኣብ ጎረባብትና ዘለዉ ሃገራት እውን ኣንስቲ ዓቢ ወፅዓ ይበፅሐን እዩ። ካብቲ ዝመፀና as example ዳርጋ ካብ 95 ወይ 99 ንላዕሊ ጎንፂ ካብ ወዲ ተባዕታይ ኣንፃር ጓል ኣንስተይቲ ኣብ ሶሻል ሰርቪስስ ዝመፅእ ኣብቲ ንሰርሓሉ ንዑ ንኽንዕሪ ንፅዕር ዘለና። እሱ ጥራይ ከይኮነ ሕጂ ከም ኤግዛምፕል ጥራይ ክወስድ ኣብ ሽዌደን እየ ዝቕመጥ፣ ካብ ስቶክሆልም እየ ሕጂ ዝዛረብ ዘለኹ። ሓድሽ ሕጊ ወፂኡ ኣሎ ኣብ ሽዌደን ካብ መጀመርያ ዓመት። ንሱ ከዓ ጎንፂ፣ ዘቤታዊ ጎንፂ ዝርኢ ወይ ዝጥምት ቆልዓ ጓል ትኹን ወላ ንእሽተይ ወላ ወዲ እሱ ልክዕ ከምቲ ኣብ ኣዲኡ ዝበፅሐ ጎንፂ ከም ዝበፅሖ እዩ ዝቁፀር፣ ከም ዝተሃረመ። እቲ ዝኸፍአ ጎንፂ ከዓ ኣእምራዊ ጎንፂ እዩ። እቲ ብዙሕ ንስኹም ዝገለፅክሞ ጎንፅታት ተመሊሰ ሕጂ ክዛረበሉ ኣይደልን እየ፣ ግን እቲ ንስኽን ዝበልክንኦ ዝያዳ ኣብኡ ከማን ከስምረሉ ስለ ዝደለኹ ካብቲ ንሕና ንሓስቦን ንፅበዮን ንላዕሊ ሽግራት ከም ዘሎ ጥራይ ክትፈልጡ እየ ዝደሊ። ምክንያቱ መዓልታዊ ስራሐይ ስለ ዝኾነ። ስለዚ እዘን ኣሕዋት ዝበልኦ ብውሑድ እዩ፣ እዚ ብውሑድ እዩ። وشكرا. يعني المهم يعني في النهاية عاوز أشكر الأخوات زودي والقانش. فاليوم أنا كمترجم ما حصلت الفرصة حتى أتحدث عن الموضوع هذا، ولكن أنا أشتغل في مجال الخدمات الاجتماعية أو باحث اجتماعي، والمسائل دي بشوفها بشكل يومي في عملي. وللأسف الشديد أقول للأخوة الرجال إنه العنف ضد المرأة يعني أكثر من 90 أو قريب ل 98، 99% هو من قبل الرجل ضد المرأة. اللي يجي للخدمات الاجتماعية، وبعدين كرجال نشتكي لإيش؟ ممكن أكيد في السوشيال ميديا تكون شفتوا في السويد إنه يؤخذوا الأطفال وإلى ذلك. ما حخش المواضيع ده، ولكن السبب الرئيسي هو كثير من العنف المنزلي، العنف في البيت. وذكرت إنه في يعني قانون جديد صدر في السويد من بداية السنة، اللي هو الطفل أو الأطفال اللي يشاهدون العنف المنزلي يعتبروا كأنه هم أيضا اتعنفوا أو وقع عليهم العنف. فالقوانين في السويد حسه قاعد تتشدد، واللي نحن بنشوفه المجتمع الآخر اللي ما يشوفه هو كثير. فالأخوات اللي ذكروه هو قليل جدا من المشاكل اللي بتعاني منه المرأة بشكل عام. وما تستغربوا إنه حتى النساء الإريتريات وغير الإريتريات من البلدان المجاورة، على الأقل اللي بنشوفه. وشكرا للاستماع، وأكون أكيد قصرت في كثير من الترجمة، لكن حاولت أعمل اللي أستطيع عليه، وشكرا. شكرا لك. بالعكس، أنت ما قصرت، يعني اليوم كنت في قمة الترجمة وكل الأداء المطلوبة منك، ونشكرك جزيل الشكر أستاذ ناصر إبراهيم، يعطيك العافية. أستاذ أبو ناصر، تفضل. أشكر الأستاذ القانيش والأستاذ زودي، وأشكر أستاذنا برضو أستاذ ناصر أبو محمد، وأشكر الجميع اللي تعاونوا في إثراء النقاش للموضوع إن شاء الله. شكرا لكم. شكرا أبو ناصر. أبو ناصر እውን ምስጋና ንኩሎም ኣብዚ ዝተሳተፍኩም፣ ብዝያዳ ከዓኒ ነተን ክልተ ኣጋይሽና፣ ከምኡ እውን ንሓውና ናስር እብራሂም ኣብቲ ምትርጓም ዝተፃወቶ ግደ ቀሊል ኣይነበረን። ብልቢ ንኩልኩም ነመስግነኩም ይብል። ዶክተር ነቢል ኢብራሂም። ከመይ ኣምሲኹም? ብጣዕሚ ኢንተረስት ዝኾነ ሳብጀክት ስለ ዝነበረ፣ እተን ደቂ ኣንስትዮ መጀመርያ ንክልቲኤን ኣዝየ ከመስግነን እፈቱ። ከምቲ ልሙድ እውን ነቶም ኩሎም ፓርቲሲፔት ክገብሩ ዘምሰዩ፣ ሙሉእ ምሸት ን5 ሰዓት ሒዝናኩም፣ ግን እቲ ሳብጀክት ክጥዕም ከሎ ከዓ እናበዝሐ ስለ ዝኸይድ ሰዓት፣ ብኡ ክርዳእኩም ተስፋ ገብር። ኣብ ዝመፅእ ሰሙን ስጋብ ዘራኽበና ምስ ካልእ ኣርእስቲ፣ ደሓን ምሸት፣ ብሩኽ ምሸት። Thank you ዶክተር ነቢል። ኩላህና ብልቢ ነመስግነኩም። ቀፂልና ክትህልዋ እውን ደስ ዝብለና ኣነ፣ ብፃይ ተኽለ መለኪን ከምኡውን ፍስሃየ ሓጎስ ልኡል፣ በስ ሕፅር ሕፅር ብዝበለ ንስኹም እውን ቃልኩም ክትቡና። تفضل። ኣሚኖ ቅድም ጠጠው ኣብላታ ፌስቡክ፣ I think በዚሓ። ይበላና ኣሎ። ኦኬ።